ሰላም ሰላም ፍትዋት ተኸታተልትና፣ ከመይ ኣለኹም? መደባትና ከመይ ኣሎ? ብእነቕርበልኩም ዘለና ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ካብዚ ብምቕጻል እምበኣር ከምቲ ወትሩ እነቕርበልኩም መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልብ ወለዳዊት ዛንታ ክነቕርበልኩም ኢና። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝቶ እታ ዛንታ ነብለኩም። ካብታ ተወሊዳ ሓመዳ ቁሒማ ዝዓበየትላ ብዙሕ ዘይማዕበለት ካብ ኣስመራ ንሸነኽ ደቡብ ኣስታት 90 ኪሎ ሜትር ርሒቓ ትርከብ ዓረዛ፣ ካብ ዝኣተወቶ መፈንጠራ ንምምላጥ ወለዳን ሰለስተ ንኣሽቱ ኣሕዋታን ጠንጢና ሃጽ ኢላ ብምጥፋእ ኣዝዩ ኣድካሚ ዝኾነ ጉዕዞ የሕሊፋ ኣብ ሕምብርቲ ከተማ ኣስመራ ኣዕረፈት። ካብታ ተሳፊራትላ ዝመጸት ኣውቶቡስ ኣብ ዕዳጋ ሓሙስ ድሕሪ ምውራድ ናብ ተብሎ ጠፊእዋ ኣብ ዝቖመትሉ ኮይና ናብ ኩሉ ኣንፈት እናቋመተት ዓወንወን በለት ሄለን። ሄለን ኣንፈታ ናብ መውጽኢ ማዕጾ ብዘገምታ ኣቕንዐት። እቲ ዝነበረ ጽዑቕ ምንቅስቓስ ተሽከርከርቲ፣ ብሽክለታ፣ ካሮን ናይ ኣጋርን ዓቕላ ኣጽበበላ። ካብ ትፍጠር ከምዚ ዓይነት ብዝሒ ዘለዎ ዝተሓዋወሰ ምንቅስቓስ ኣብ ዝተወሰነ ግዜ ንሱ ኸማን ኣብ ንግደት ናይ ዓዳ እንተዘይኮይኑ ሪኣቶ ትፈልጥ ኣይነበረትን። ኣንታ ናበይ ዘብሎ? ወይ ተካል ዕድል! እናበለት ምስ ነብሳ ኣማረረት። ከም ሰራቒ የማነ ጸጋማ እናቕባሕብሐት ንኣንፋ ዘገም ክትብል ጀመረት። ብድኻምን ጥሜትን ዝተዋልአ ነብሳ ምስቲ ዝገጠማ ጋዕገልጠም ናይ ከተማ ተሓዋዊሱ ኣእምሮኣ ተናወጸ። ተጽልለሉ ይኹን ሰበይ ኢላ ትጽግዓሉ ቤተ ዘመድ ኣብ ኣስመራ ብዘይምንባሩ ድማ ዝያዳ ኣብ ከቢድ ሓሳብ ኣተወት። እንታይ ዓሺርኒ እየ ናብ ዘይፈልጦ ዓዲ ዝተሃንፈፍኩ? እቲ መሕደርስ ኣብ ገለ ተጸጊዐ ምሓደርኩ። እዛ ከርሰይ ዘዐንግለላኸ ኣበይ ክረክብ እየ? ወይ ኣነ ግዲ! ሰልዲ እኮ ዘይብለይ! እናበለት ኣብ ህልም ዝበለ ሓሳብ ሰጢማ የማነይቲ ኢዳ ነታ ተጎልቢባታ ዝነበረት ናብ ኣዴረት ትቐርብ ፍርቂ ነጸላ ሒዛ ማይ ኣፍራስ በጽሐት። እቲ ዝነበረ ዕለታዊ ናብራ ናይታ ንመጀመርያ ግዜ ትረግጻ ዝነበረት ከተማ ኣስመራ ከቢድ ጽዕነት ኮይኑ ስለ ዝተራእያ፣ ገና ኣብ ኩሉ ከይበጽሐት ብስእለ ሓሳብ ውናኣ ክደክም ጀመረ። ኣብ ወጥሪ ተሸሚማ ነቲ ካብን ናብን ዝካየድ ዝነበረ ምንቅስቓሳት ከየስተብሃለት፣ ጽርግያ ክትሰግር ብየማናይ ጎና ዝመጸት መኪና ሓያል ጥሩምባ ነፊሓ ካብ ኣትያቶ ዝነበረት ማዕበል ሓሳብ ናብ ውናኣ ከም ትምለስ ገበረታ። ሓፍቲ ክፍሉኸ? ኢላ ነታ ክላክ ዝገበረትላ መኪና ከይረኣየት ነፊጻ ናብቲ ብቅድሚኣ ዝነበረ ጸግዒ ብሓያል ፍጥነት ተጸግዐት። ኣካላታ በቲ ዝሰምዓቶ ሓያል ድምጺ ብስንባደን ፈጥፈጠ። ህርመት ልባ ካብ ንቡር ህርመት ዕጽፍታት ወሲኻ ኣብ ኣፍ ልባ ክድጉድጓ ተፈለጣ። ነዚኣ ክረክብ ዶ ናብዚኣ መጽየ? ጓልዛ ተካሊ መንቂሳትኒ ነይራ? እናበለት ኣብታ ዝቖመትላ ጸግዒ ኣብ ትሕቲ ህዝባዊ ቴሌፎን ኩርሚ ኢላ ኮፍ በለት። እቲ ብድርኡ ኣብ መንደፈራ ዝቐመሰቶ እኹል ሰብ ዘየዐንግል መግብን ማይን እንተዘይኮይኑ ካልእ ዝኾነ ዝልከፍ ኣይረኸበትን። እኹል ዕረፍቲ እውን ከይወሰደት ነቶም ጽግምቲ ምዃና ሓቢራ ከሕድርዋ ዝለመነቶም ቤት ኣመስጊና ኣንጊሃ በተን ተሪፈንኣ ዝነበራ ቁሩብ ገንዘብ ናብታ ብወረ እንተዘይኮይኑ ሪኣታ ዘይትፈልጥ ከተማ ኣስመራ ገስገሰት። ሄለን እንታይ ክትገብር ትኽእል? ኣበይ ክትኣቱ? መወዳእታ ኣበይ ንምዕራፍ እዩ? ዝብሉ ኣእላፍ ዘይተመለሱ ሕቶታት ኣብ ውሽጣ ጼራ ነበረት። ኣብታ ዝተኾርሜታ መሬት ነዊሕ ሰዓታት ኮፍ ስለ ዝበለት መላእ ኣካላታ ደንዘዘ። ኣካላ ዝኸዘኖ ጸዓት ወዲኡ ጽምእን ጥሜትን ተደሚርዎ ፎኪስ ቀጥቀጥ የርኢ ነበረ። ንኹሉ እቲ ኣብ ከባቢኣ ዝነበረ ሕብራዊ ምንቅስቓስ ብድኹም ሕልና ብደቂቕ ትዕዘቦ ነበረት። እቲ ነናዋኒኑ ንምዕማም ሃፈጽፈጽ ዝብል ዝነበረ ህዝቢ ግን ከስተብህለላ ስትረፍ ኣብ ከባቢኡ ሓገዝ እትደሊ ዝተጸገመት ፍጥርቲ ከም ዘላ እውን ዝርዳእ ኣይነበረን። ኣንታ ኣምላኽ፣ እዛ ጸገመይ ርኢኻ ባዕልኻ ሓልወኒ። ንዓኻ ኣሚነ እምበር ካልእ ኣሚነ ካብ ቤተይ ኣይወጻኹን። ከርሰይ ዘዐንግለሉ፣ ዘጽልለሉ ባዕልኻ ምርሓኒ። እናበለት ብኾፍ ዝረብረበ ሕቖኣን ካልእ ሰውነታን ከተዕርፍ ኣብታ ዝነበረታ ንጎኒ ተጋደመት። ነታ ፈርሲ ዳንጋኣ እትበጽሕ ቀሚሻ ንታሕቲ ብምስሓብ ክልተ የእጋራ ዓጺፋ ርእሳ ንቕድሚት ደፊኣ ክትረጋጋእ ፈተነት። እንተኾነ ግን ዝበልዕዎ ዝሰኣኑ ሓሰኻ ከርሳ ጎርዳዕዳዕ እናበሉ ሓያል ድምጺ ብምፍጣር ነታ ዝረኸበታ ዕረፍቲ ተጫረትዋ። ነቲ ካብ መዓሙቕ ከብዳ ዝፍኖ ዝነበረ ሓያል ድምጺ ከተዕግዝ የእጋራ ካብታ ዓጺፋቶ ዝነበረት ወሲኻ ናብ ኣፍ ልባ ክሳብ ጽቡቕ ገይሮም ዝጽግዑ ሰብሰበቶም። ጸጋመይቲ ኢዳ ብምስዳድ እውን ንኸብዳ ብምጽቃጥ ቁሩብ ዕረፍቲ ክትረክብ እኳ እንተፈተነት፣ ጸጸኒሑ ድምጺ ዝውስኽ ዝነበረ ጎራዕራዕ ናይ ከብዳ ክሃድኣላ ኣይከኣለን። እቲ ዝነበራ ጥሜትን ጽምኢ ማይን ጎረራ ኣድረቖ። ከናፍራ ደሪቑ፣ ዓመታት ዝተዓጽወ ክመስል ሕብሩ ቀይሩ ፈሲሙ ነበረ። ቀይሕ መልክዓ ጸለሎ ተቐብአ። ሰዓት ሰዓት እናወለደ፣ እቲ ዝነበረ ብርሃን ብጸልማት እናተተክአ ኸደ። ኣብ ርእሲ እቲ ዝነበራ ኩሉ ጸገማት ድማ፣ ናይ ለይቲ ተፈጥሮ ፎኪስ ንፋስ ዝሓዘለ ቁሪ ብምስዳድ ክገርፋ ጀመረ። እቲ ብቐትሪ ብብዝሒ ሰብን ካልእ ጋዕገልጠምን ዓሚሩ ዝወዓለ ድምጽን ምንቅስቓስን፣ ካብታ ክጽልምት ዝጀመረላ ግዜ በብቑሩብ እናጎደለ ስለ ዝኸደ፣ እቲ ብዝተፈላለዩ ድምጽታት ተረቢሹ ዝወዓለ ጎደና ሰላም ዘለዎ ጸጥታ ክረክብ ከኣለ። ሄለን እውን ኣብታ ዝነበረታ ድሕሪ ክንደይ ቅልስ ቀም ኣበለት፣ ምስናይ ኩሉ ሽግራታ። ሄለን ሰንበት ብምንባሩ ቤተ ክርስቲያን ተሳሊማ፣ ብኡ ኣቢላ ናብ መዕረይ ዕንጸይቲ ኣበለት። ዝኣኽላ ሓደ ገመል ማለት ጥምሮ ዕንጸይቲ ምስ ኣከበት ናብ ቤታ ተመልሰት። እዞም ናይ ዝግሲ ካን ነዛ ጓሎም ከም ኣቕሓ በቓሓ ክልውጥዋ ኣንታ እንታይ ወሪድዎም? በለት እታ ሓንቲ ነታ ምስኣ ዝነበረት ካልኣይታ። ስቕ ደኣ በላ ሓረጉየ፣ ከመይ ኢሉ ከመጺሎም እዚ ሓሳብ? ሓንቲ ክረምቲ ምጽማም ክስእኑ? ክበልዕ ዝደለየ ገደል ኣፉ ደኣ ኮይንዎም እምበር፣ ዳሕራይ ዝደፍእዎ ምሕፋሱ ከይስእኑ ፍርሐይ። ጎበዝ ከም ዝተሰኣነሲ ነዛ ዕሸል? ምጾታት እዩ። ንኣዳም ገረሞ። ዝበሃሃልኦ ዝነበራ ኣንስቲ ዓዳ ኣብ ከበሮ እዛና በጽሐ። እቲ ሓቂ ድዩ ዋላስ ሓሶት ዘየረጋገጸቶ፣ ክትሳለም እንከላ ዝሰማዓቶ ወረ ቅሳነት ከልኣ። ከም ዝተረበሸት ዘረጋግጽ ሓያል ጸቕጢ እውን ክስምዓ ጀመረ። እዚ ሓቂ እንተኾይኑ፣ ኣቦይ ኣይጠዓዩን ዘለዉ። ከመይ ኢለኸ ክቕበሎ? ያእ፣ ክኸብደኒ እዩ። እናበለት ነቲ ዝራብዕ ዘድክም ነዊሕ ጉዕዞ ከይተረድኣ ዛዚማ ቤታ ድሕሪ ምብጻሕ፣ ዝጸረቶ ዕንጸይቲ ኣብ ገበላ ኣውሪዳ ብሕጓ ንውሽጢ ኣተወት። ወላዲታ ወይዘሮ ምሕረት ጓለን ከም ዝመጸት ንውሻጠ ምስ ኣተዋ ረኣያኣ። ብሌን ዓይነይ ደኣ መኣስ መጺኺ? ከመይ ኣርፊድኩም ምባል ደኣ እንታይ በሊዕዎ? ንዒ በሊ ድራረይ፣ ቁርሲ ቀርብሎም ኣቦኺ ተንሲኦም ኣለዉ። በልኣ። ኣትደ፣ እዚ ዝሰማዕክዎስ ሓቂ ድዩ? ብኽድኑ ነቲ ኣብ ቤተ ክርስቲያን ዝሰማዓቶ ወረ ከብርሃላ ሓተተተን። ኣቦኣ ኣቶ ናየዝጊ ቅድሚ ዝኾነ ነገር ምፍጻሞም ምስ በዓልቲ ቤቶም ናይ ምምኽኻር ልምዲ ከም ዘለዎም ስለ እትፈልጥ፣ እቲ ዝሰማዓቶ እውን ኣዲኣ ከም ዝፈልጦ ሙሉእ እምነት ስለ ዝነበራ እያ፣ ነቲ ዝበለኣ ግዲ ከይገበረት ናብ ዝረበሻ ጉዳይ ቀልጢፋ ዝኣተወት። እንታይ ኢኺ ሰሚዕኺ ድራረይ? እንታይ እዩ ዝበሃል ዘሎ? ወላዲታ እውን ነቲ ፈኸም እናበለ ኣብ መላእ ዓዲ ዝተነዝሐ ወረ ኣብ እዝኒ ጓለን ከም ዝበጽሐ እናጠርጠራ፣ እቲ ክውንነት ንውሽጠን ውሒጠን ከም ዘይፈለጣ ኮይነን ተገምጢለን ወረ ዓዲ እንታይ ከም ዝኾነ ተወከሳ። ኣደ፣ እዚ ሎሚ ዝሰማዕኽዎ ሓቂ እንተኾይኑ ክኸብደኒ እዩ። ኣይቅበሎን እየ። ከቢደኩም ድየ? መኣድኹም ኣጺበልኩም ድየ? እናበለት ፍቕ ኢላ ክትበኪ ጀመረት። ወላዲታ እውን በቲ ከብዲ ዝበልዕ ዘረባ ጓለን ሓዘና። ኣንቲ ቢሌን ዓይነይ፣ ንኹላትና ክጥዕመና እንዳኣሉ፣ ኣጆኺ ኣይትጃጅዊ። ኢለን ተኸቲለንኣ ኣብ ሕቑፈን የእትየን ንሰን እውን ብብኽያት ዓጀባኣ። ነቲ ምብህሃል ናይ ኣደን ጓልን ኣብ ውሽጢ ኮይኖም ዝሰምዑ ዝነበሩ ወላዲኣ ኣቶ ናይዝጊ፣ እቲ ዝወሰድዎ ስጉምቲ ብኹሉ መርሚሮም፣ ነታ ኣብ ኩሉ ሸነኻት ናይ ህይወቶም ቀንዲ ማእገር ዝኾነት ልዕሊ ወዲ እትሕረ ጓሎም ቃንዛ እኳ እንተቐንዝዎም፣ ንጽባቐን ሕልፈትን ጽባሕ ናይታ ሽዱሽተ ትንፋስ ዝነበራ ስድራ ብምዃኑ፣ ኣብ ውሳኔኦም ክጸንዑ ጥራይ ኣመኑ። ትፈትዎ ከይረኸብካ ዝበለጸ ኣይትረክብን ዝብል እምነቶም፣ ነታ ክንዲ ኩሉ ዝኾነት እንኮ ጓሎም ገንሸል ክትከውን ሓረይዋ ኣብ ንኡስ ዕድሚኣ። ኣትን ኣንስቲ፣ እንታይ እዚ ኩሉ ሕቱኽቱኽ ኣብ ውሻጠ ኾንካ? ንዕነ እስከ ቁርሲ ሃባና፣ እዛ ጸሓይ ከይወደቐት እንከላ ኣብዛ ጎደቦ በጺሐ ክምለስ። ምስ በሉ ዝነበረ ብኻተን ገዲፈን ወላዲታ፣ ኪዲ እዛ ጓለይ ብርኽቲ፣ ነቦኺ ቆራርስዮም። ጓል ድማ ትእዛዝ ወለዳ ኣኽቢራ እንተኸደት እንዳኣሉ ግርማ፣ ጽባሕ ንግሆ ከሐጉሰኪ። ኢለንኣ ናብ ውራይ ምጉድጓደን ኣበላ። ሄለን እውን ነቦኣ ቁርሲ ቀራሪባ፣ ኣብ ፊቶም ኣብ ዝነበረ ኮፍ መበሊ ንእዲ ተኾርምያ፣ ርእሳ ደፊኣ፣ ኣጻብዕ ኣእዳዋ ነንሕድሕዱ እናደረዘት ተረይዐት። ብምንታይ ዘረባ ከም ትጅምር እናሓሰበት። ርኢኺ ሄለን ጓለይ፣ ክንዲ ኩሉ ብምዃን ማእገር ኢኺ ኾንክኒ ዘለኺ። ዋላ እኳ እቲ ቀንዲ ሓገዝኪ ሕጂ ዘድልየኒ እንተኾነ፣ ክንዲ ሰብ ስለ ዝኣኸልኪ፣ ጓልኩም ሃቡና ዝብሉ መጺኦምና፣ ብኹሉ ነገራቶም መዚንና ትብጻሕኩም ኢልናዮም ኣለና። ስለዚ እዛ ጓለይ ብርኽቲ፣ ኣበባኽን ፍሬኽን ክርኢ፣ ብኹልንትናኺ ቅርብቲ ኩኒ ኢኺ። ትእዛዞም ከም ትቕበል ምሉእ እምነት የሕዲሮም፣ ነቲ ብወረ ዝሰማዓቶ ዘረባ ተጓበሉላ። መልሳ ንምስማዕ ከኣ፣ ነታ ኣብ ፊቶም ተኾዲማ ዝብልዎ ትሰምዕ ዝነበረት ጎርዞ ጓሎም፣ ዘልዓልዎ ኩላሶ ኣብ ኢዶም ጠልጠል ኣቢሎም፣ ኣትኪሎም ጠመትዋ። ሄለን ዘይከም ዕድሚኣ ፍጥር ካብ እትብል በሊሕ፣ ቀልጢፉ ዝሓስብ ኣእምሮ ዝተዓደለት ስለ ዝነበረት፣ ነቲ ወላዲኣ ዝብልዎ ዝነበሩ ዘረባ፣ ካብቲ ዝብልዎ ወጻኢ ካልእ ዝተሓብአ ነገራት ከም ዘለዎ ስለ ዝሰምዐት፣ ነብሳ መባድልቲ ክትከውን ኣይመረጸትን። ነቶም ሓንቲ መዓልቲ እውን ትኹን ቃሎም የዕቢራትሎም ዘይትፈልጥ ኣቦኣ፣ ኣብ ሽዑ በጺሓ ሓሳቦም ምቕባል ኣበየቶ። ካብ ዝነበረቶ ብድድ ኢላ ድማ፣ ኣቦ፣ ዝኣዘዝካኒ ዝፍጽም፣ ከተግብሮን ሰላም ዝፈጥረለይ፣ ትእዛዝካ ክፍጽም ድልውቲ እየ። እንተኾነ ግን እዚ ትብለኒ ዘለኻ ክቕበል ይኸብደኒ እዩ። በቃ ኣይቅበሎን እየ። ብምባል ነደረት። ካብቲ ወላዲኣ ዝነበርዎ ቤት ንውሻጠ ሓሊፋ ድማ፣ ንእሽተይ መጎልበቢ ነጸላ ኣንጠልጢላ፣ ኣዲኣ ሰልዲ ካብ ተቐምጠሉ ቦታ 100 ናቕፋ ኣልዒላ፣ ኣብዚ ግዜ ክምርዖ ድሌተይ ኣይኮነን። ድሌተይ ዘይትቕበልዎ እንተኾንኩም፣ ዋላ ዝብኢ ይብላዓኒ። ኢላቶም ካብ ቤታ ወጸት። ኣብ ግቡጥሽ ኮይነን ንኹሉ ዝከታተላ ዝነበራ ወላዲታ ወይዘሮ ምሕረት፣ በቲ ጓለን ዝበለቶ ልበን ክሳብ እትመሉቕ ሰንበዳ። ነታ ምስ ንፋስ እትቀዳደም ክትመስል ጸፋዕ ጸፋዕ እናበለት ካብ ቤት ዝወጸት ሄለን ንምርካብ፣ ከም ጽልልቲ ኣሰራ እናሰዓባ፣ "ሄለን ጓለይ፣ ንዒ ፋልክን ጡፍ በልዮ" እናበላ እኳ እንተለመናኣ፣ እታ ዘንቀደት ሄለን ግን፣ "ፍጹም ኣይምለስን እየ" ኢላ እናንጸርጸረት፣ በቲ ከባቢ ዝሓልፋ ዝነበራ ክሳብ ዓንቀረን መስተ ዝመልኣ ደቂ ኣንስትዮ ሰንከልከል ኢለን ከይረኣያኣ ስለ ዝረገጻ፣ "እምቢ፣ እምቢ" ዝብል ዓው ዝበለ ድምጺ እናቃልሐት፣ ካብ ዝነበረቶ ዓሚቕ ድቃስ ብሓይሊ ተበራበረት። እተን ብመስተ ዝተሰነፋ ኣዋልድ ካብ ትሕተአን ዓው ዝበለ ድምጺ ሰሚዐን ብስንባደ ናብ ሸነኽ ጽርግያ እናወረዳ፣ ነቲ ኣብ ኢደን ዝነበረ ኣብ ጎደና ድሕሪ ምሕላፍ ሰዓት ዝሽየጥ ፓኒኖ ብሱል እንቋቑሖ ናብ ሄለን ዝነበረቶ ብስንባደ ደርበየኦ። እታ ብስንባደ ዝተበራበረት ሄለን ነቲ ኣብ ቅድሚኣ ዝተደርበየ ነገር ገለ ዝብላዕ ምዃኑ ስለ ዘረጋገጸት፣ ካብ ዝነበሮ ኣልዒላ እንታይ ምዃኑ ከይፈለጠት፣ ባህተምተም ነቲ ጥርሑ ዝነበረ ከርሳ ከተዕንግል ናብ ኣፋ ኣእተወቶ። በቲ ደሪቑ ዝነበረ ኮራርምታ ክትሳሃሎ ጀመረት። ምራቕ ናይ ኣፋ ተጸንቂቑ ብምንባሩ፣ ነቲ ኣብ ኣፋ ዘእተወቶ ከተኾምስዕ ሓይሊ ሰኣነት። እቲ ደሪቑ ዝነበረ ኣፋ ዝተቐበሎ መግቢ ንምድቓቕ መንጋጋኣ ላዕሊ ታሕቲ ከተብሎ እምብዛ ቀንዘዋ። በታ ሓደ ኢዳ ደጊፋ ድማ ነቲ ኣብ ኣፋ ዝነበረ መግቢ ብሓይሊ ከተኾምስዖ ጀመረት። ናይ ኣፋ ምራቕ ከምቲ ዝድለ እኳ እንተዘይኮነ፣ ሓደ ክልተ እናበለት ከተኮማስዕ ምስ ጀመረት፣ ገለ ነታ ኣብ ውሽጣ ዝነበረት መልሓስ እውን ከተርክስ ዘይክእል ዓቐን ምራቕ ተኣከበላ። ኮይኑ ግን ነቲ ብኣፋ ዝነበረ ኩላሶ ከጥልለላ ኣይከኣለን። ብኽንደይ ሓይሊ ኸኣ በቲ ዘይጠለለ ጎረሮኣ እናተሓርደት ኣፍ ልባ እናሃረመት ኣውረደቶ። እተን ዝደቀሳ ከልቢ መሲልወን ከይነኽሰን ባህሪረን ዝገለላ ኣዋልድ፣ እቲ ዝረገጽኦ ሰብ ምዃኑ እሞ ድማ ከምአን ጓል ኣንስተይቲ ምዃና ኣረጋገጻ። ንሱ ጥራይ እውን ዘይኮነ፣ ነቲ ዝሰንደወኦ ገና ገለ ዘይበልዓሉ ፓኒኖ ብሃተምተም ብድኹም ሕልና ክትምገቦ ምስ ተዓዘባ፣ እታ ሓንቲ እምብዛ ሓዘነት። "ኤህ፣ ምሽኪን" እናበለት ብሕዙን ልባ ቀሪበን ኩነታታ ክፈልጣ ንመሓዛኣ ተወከሰታ። "እዋእ፣ ኣላ ንስኺ ምሽ ንምሸቱ ብጃና ክተደርብኒ ዲኺ ደሊኺ?" በቲ ብመስተ ዝተቖለፈ ልሳና ደርገፍገፍ እናበለት ከም ዘይትቐርባ ሓበረታ። "ኪዲ ዓኽ፣ ነጅስ፣ ጃና እንተትኸውን ደኣ ንምድራብና እንታይ ክንዲ ዝድልይዋ? ሰሪን ዘይምገበረት፣ ወያል።" ንሳ እውን ከም መሓዛኣ ኣእዳዋ እናወናጨፈት ብኾልታፍ መልሓስ መለሰትላ። ናብታ ሜትሮ ዘይትኣክል ካብአን ርሒቓ ዝነበረት ሄለን ቀሪባ፣ "ናይ ሕማም፣ ደሓን ዲኺ በዚ ወቕቲ በላዒኺ ኣብ ዘይተለልይሉ ጎደና ደሪምኪ? ካብ ቤትናምኪ ጥራዝያ ዲኺ ተኣዲኺ?" ኣብ ዝቖመትሉ ከም ሽባኻ የማን ጸጋም እናተነነወት፣ በተን ደምዚዘን ዝነበራ ኣዒንታ ኣፍጢጣ እናጠመተት ሓተተታ። "ኣይ፣ ደኺመ እምበር ኣይሓመምኩን፣ ደሓን እየ። ግዳ ነፍሲ ድሕና፣ ጽግምቲ እየ፣ መሕደሪ ስኢነ፣ ንኹልክን ኣብዛ በረኻ ተደርብየ" በለተን። እቲ ፍርቁ ሰሚዓ ፍርቂ ዘይሰማዓቶ፣ ነታ ተጸሊእኪ ዝበለታ ዝመሰላ ጓል ብድኹም ሕልና ብናይ ለመና ዓይኒ እናጠመተት። "እውይ መዓረይ ደኣ፣ ሓሚምኪ ዘይበልኩኺ? ጀዲድ ኢኺ። ካበይ ኢኺ ጀይብኪ? ፓርኪንግ ከይረበጥኪ ዲኺ ነቒልኪ?" እናበለት ናብ መሓዛኣን ናብ ሄለንን እናጠመተት ብምስሓቕ፣ ኣድራጋ ሕቶታት ዳግማይ ብዘይርድኣ ዝተሓናፈጸ ቋንቋ ሓተተታ። ሄለን ካብታ ዝበለታ መዓረይ፣ ሓሚምኪ፣ ነቒልኪ ዝብላ ቃላት እንተዘይኮይኑ፣ እቲ ዝበዝሐ ክርዳእ ኣይከኣለን። "ኣንታ እንታይ ዓይነት ቋንቋ እያ ትዛረብ ዘላ?" እናበለት ብውሽጣ፣ "ዋላ እንታይ ትብሊ ኣለኺ ይርድኣንን፣ ግን በጃኽን ስለ ጓል ኣንስተይቲ ሓገዝክን የድልየኒ ኣሎ፣ በጃኽን።" ሄለን ነታ ንምሸቱ ዝረኸበታ ዕድል ከይተምልጣ እናተጸበየት፣ ነታ ኣብ ልዕሊኣ ኮይና ትሓታ ዝነበረት ጓል ብተስፋ ክሳዳ ኣንቃዕሪራ እናጠመተት፣ "ኣይጭክናለይን ግዲ ይኾና?" እናበለት ልቢ ዝልባ። እታ ሓታቲት ጓል ነታ ንኹሉ ኩነታት ካብአን ተፈንቲታ ትከታተለን ዝነበረት መሓዛኣ ክሳዳ ጠውያ፣ "ኮብያይ፣ ኣስሊ ጀዲድ እያ። ምሳና እሞ ንጀልባ፣ ሸዋዊርና ንቕጣባ ንርምያ። ከመይ፣ ሓሪፍ ኣይዳ ምሽ?" ነቲ ካብታ ኣብ ማርሻቤዲ ተደርብያ ዝነበረት ምጭውቲ ጎርዞ ክረኽቦ ዝኽእላ ርቡሕ እቶት ብዓይኒ ሕልና እናሰኣለት ኣፋ ማይ መልኣ። መልሲ መሓዛኣ እንከይሰምዐት ድማ ብርካ ዓጺፋ ከይትወድቕ በታ ሓደ ኢዳ ማርሻቤዲ ተደጊፋ ኮፍ ድሕሪ ምባል፣ "ጸገም የብሉን ሽኮሪና። ሕጂ ምሳና ንዕናይ። ካብዛ ዘለኽያ መከላኸሊ ዘይብላ ቦታ እታ ንነብረላ ገዛ ኣይትኸፍኣክን እያ።" ብሕውስዋስ መስተ ገንኢ ዝተቐየረ ኣፋ ናብ ሄለን መወተፊ ገንኢ ሽታ እናፈነወት ምስአን ክትከይድ ፈቓደኛታት ምዃነን ኣረጋገጸትላ። ሄለን እውን ምስቲ ተጻዒንዋ ዝነበረ ተደራራቢ ሽግራት ኣበር ሽታ ኣፋ ዝሻትት ኣፍንጫ ኣይነበራን። ሄለን በቲ ዝሰምዓቶ ተሓጎሰት። "ኡፍ፣ ተመስገን" ድሕሪ ምባል፣ እቲ ተዳኺሙ ሞራሉ ሰፊፉ ዝነበረ ኣካላ ሙሉእ ሓይሊ ኣብ ሓጺር ደቃይቕ ክድልብ ተፈለጣ። ግዜ ከይበልዐት ካብ ዝነበረቶ ብድድ ብምባል ተተሓሒዘን ናብ ቤተን ኣምርሓ። ሄለን ካብ ቤታ በታ ዝወጸታ ስለ ዘይተመልሰት፣ ስድራ ቤታ ኣብ ሻቕሎት ተሸመሙ። ወላዲኣ ኣቶ ናየዝጊ ጉዳዮም ዛዚሞም መሬት ዓይኒ ክሕዝ ምስ ጀመረ ናብ ቤቶም ተመልሱ። ገዝኦም ኣብ ዝኣተውሉ ዘይከም ቀደሙ መልኣኽ ሞት ዘንጸላልዎ ክመስል ዝሕልሕል ኢሉ ነበረ። በዓልቲ እንድኦም ወይዘሮ ምሕረት በታ ብንግህኡ ካብ ቤት ምስ ወጸት ዘይተመልሰት ጓለን ተሻቒለን ከብደን ሓቒፈን ተኾርምየን ክነብዓ ጸንሐኦም። ምምጻእ በዓል ቤተን ዘረጋገጻ በዓልቲ ቤቶም፣ "ጓለይ፣ ጓለይ" እናበላ ዘውጽኦ ዝነበራ ድኹም ብኽያት ድምጸን ኣበሪኸን ከልቅሳ ጀመራ። ብኹነታት በዓልቲ ቤቶም ጋን ዝተሰርሑ ኣቶ ናይዝጊ ብርኮም ዓጺፎም ሓመዶም ከይነገፉ ልቕሶ በዓልቲ ቤቶም ኣሰንቢድዎም ኣብ ዝቖምዎ ተዓኒዶም እንግድዕኦም ማይ ከም ዝፈሰሶ ክዝሕል እናተፈለጦም ንኹላታ ቤት ብዓይኖም ኮለልዋ። ልክዕ ከም ወላዲቶም ሰለስቲኦም ንኣሽቱ ደቆም እውን ኣብ ሓደ ጸግዒ ተኾርምዮም ዓይኒ ዓይነን እናረኣዩ ይንኽነኹ ነበሩ። "ፍትውቲ ጓለይ ኣጥፊእካለይ ግደፍ እናበልኩኻ። ጓለይ ኣምጽኡለይ። ኩሉ ይትረፍ፣ ነየናይ ሕልፈት ኢኻ?" እናበላ ኣምሪረን በኸያ። "እንታይ ወሪድኪ በስመ ኣብ ዘይትብሊ? ዘይግበር ዶ ፈጺምና ኢና? ክላኺቢ፣ እዛ ቤት እናቖዘምኪ ንፋስ ኣይተእትውላ። መሰናድኣ ከይትህሉ ጠየቕክላ ዶ?" በልወን። በቲ ዝተፈጥረ ኣመና እኳ እንተጓሃዩ፣ "ነገር ጓል ከምኡ እዩ። ሕርቃና ምስ ፈኾሰላ ክትምለስ እያ" ኢሎም ኣፍኪሶም ስለ ዝረኣይዎ እምበር፣ ከምኡ ዓይነት በታኽ ስጉምቲ ወሲዳ በታ ዝወጸታ ትስወር ኢሎም ኣይሓሰቡን። ኣብራኾም ወለል በሎም። ንሶም እውን ስክፍትኦም ንውሽጢ ቀቢሮም ንሰበይቶም ገንዑ። "ኣታ ናይዝጊ ንኹለን ሓቲተየን እየ። ርእየያ ወይ ኣብዚ ቦታ ነይራ ዝብለኒ ዋላ ሓደ ኣይረኸብኩን። ዋላ ነቶም ኣርሒቖም ወፊሮም ዝወዓሉ ጓሶት ሓቲተዮም እየ። እወይ ኣነ ጓለይ፣ እንታይ ረኸበለይ? በጃኺ ዘይከውን ነይረ፣ ንዓይ ዘይኮነለይ።" ክበኽያሉ ዝወዓላ ጎረርአን ድምጹ ስለ ዝቐየረ፣ ብላሕታት ቃና ከብዲ ሰማዒ ዝገላብጥ ልቕሶ ኔው ነጀው እናበላ ተተሓሓዝኦ። እቶም ንኹሉ በዓልቲ ቤቶም ዝብልኦ ዝነበራ ዝሰምዑ ኣቶ ናይዝጊ፣ "ዓኽ፣ ወይ ኣነ ቁርሱስ፣ እንታይ ሕማቕ መዓልቲ ውዒለ እንታ?" እናበሉ በቲ ሒዞሞ ዝነበሩ በትሪ መሬት እናተሳህሉ ንምንዳያ ካብ ዓዲ መራድእ ተኣኪቦም በቲ ግብ ኢሉ ዘንቁረካ ዘይትርእየሉ ጸልማት ናብ ኩሉ ኣንፈት ዓዲ ፋሕ በሉ። ነፍሲ ክረድኡ ዝወፈሩ ሽማግለታትን ኣጓብዝን ደቂ ዓዲ ኣበየ ቦታ ናይቲ በረኻ ደልዮም ቀበጽዋ። በብወገኖም ን4 ሰዓታት ኣብ ዘካየድዎ ወፈራ ምድላይ ድኻሞም ከንቱ ኾነ። ሄለን ኣብዚኣ ኣትያ ከይተባህለት ከም ዕንቂ ተሸርበት። ወላዲኣ ኣይ ህይወት ጓሎም ኣይ ሬሳ ጓሎም ሓንቲ ከይሓዙ ብዘይ ፍረ ተመልሱ። "እዛ ሰበይቲ እንታይ ክትብለኒ እያ? ተካለይ ከተጽግበኒ እያ። ሄለን ጓለይ ኣግዲዕክኒ። ብኻ ተሪፍኒ ዝሓሳብ። ብኻ ተሪፍኒ ጓለይ ኣጥፊኤኪ።" ብኻ ዘረባ ድኻ ኮይንዎም ኣብቲ ጸልማት ድምጾም ንውሽጢ ውሒጦም ዝሪኦም ዘይብሎም ዝርንዛሕ እናነብዑ ማእከል ዓዲ በጽሑ። እቶም ወፋሮ ኣብታ ኣብ ሕማቕን ጽቡቕን ወትሩ ተኣኪቦም ጉዳዮም ዝፈትሑላ ማእከል ዓዲ ትርከብ ዓባይ ገረብ ዱማ ድሕሪ ምትእኽኻብ፣ "ዓድና ንሰማማዕ እሞ ሃየ ግዳ ንሰማማዕ" በሉ ብዕድመ ዝደፍኡ ኣቦ ነቲ ዝነበረ ዋዕዋዕ ጸጥ ክብል እናጸውዑ። ልዕሊ 20 ዝኾኑ ስለ ዝነበሩ፣ እቲ ብትሒም-ትሒም ዘዕልልዎ ዝነበሩ ተኣኪቡ ሓደ ማእከላይ ድምጺ ፈጢሩ ነበረ። በቲ ግዜ ወፋሮ ኣብ ደገ፣ ኣንስትን ጎራዙትን ድማ ኣብ እንዳ ኣቶ ናየዝጊ ተኣኻኺቦም ካብኦም ዝድለ ምትሕብባርን ምጽንናዕን የካይዱ ነበሩ። እቶም ድምጺ ከቋርጽ ዝጸውዑ ኣቦ ዝብልዎ ስለ ዝነበሮም፣ ዳግማይ ጎረሮኦም ድሕሪ ምስሓል፣ "ዓድና፣ ዋላ እኳ ሎሚ ዝገበርናዮ ድልያ ኣይስለጠና እምበር፣ ነዛ እኽልቲ መርዓት ጓልና መንጠቢታ ክሳብ እንፈልጥ ንምድላያ ክንሕለል የብልናን። ሎሚ ተዓወትና ጽባሕ ንዕወት። ጥራሕ እታ ኪዳነ ምሕረት ዓድና ባዕላ ትሓልዋ። ሕጂ ደሓን ይሕድረና እሞ፣ ጽባሕ ግን እዞም ኣባጽሕ ጊሓት ተንሲእኩም ክሳብቲ ዘይበጻሕናዮ ንምድላያ ተበገሱ ኢኹም። ሓፍትኹም እንተስ ብህይወታ እንተስ ሬሳኣ ተኸልኪልኩም ዓድኹም ክትኣትዉ ባዕሉ ይሓግዝኩም" ኢሎም ድሕሪ ምዕራፍ ምራቖም ውሕጥ ኣቢሎም ከም እንደገና፣ ናይዝጊ ድማ በዚ ዝሰማዕናዮ እንተኾይኑ፣ እዚ ተፈጢሩ ዘሎ ጉዳይ ኣመና ኢኻ ኣቢስካ። ዓገብ። እዞም መንእሰያት ሕጂ ኺዱ የዕርፉ። ንሕና ንናይዝጊ ክነሰንዮ ኢና። ኢሎም ዘረብኦም ብምድምዳም፣ እቶም ዓበይቲ ዓዲ ንኣቶ ናይዝጊ ኣሰንዮም ናብ ቤት ኣምርሑ። ምስ ኣንስትን ጎራዙን ዓዲ ጽቡቕ ወረ ክሰምዓ ከብደን ሓቒፈን ኣብ ገበላ ኮይነን ክጽበያ ዝጸንሓ ወይዘሮ ምሕረት፣ እቶም ንምድላያ ዝወፈሩ ብዘይ ፍረ ከም ዝተመልሱ ስለ ዝተረድኣ፣ ዓዲ ዘናውጽ ጠላዕ ኣውያት ደርጒሐን ልበን ኣጥፊኤን ኣብ ባይታ ተሰጥሓ። ኣቶ ናይዝጊ እውን ነቲ ሓያል ስምዒቶም ምቁጽጻሩ ስኢኖም፣ ኤይ ኤይ እናበሉ ኣልቀሱ። እቲ ኩነታት ክብደቱ ዝተረድኡ ዓዲ በብወገኖም ንስድራ ቤት እንዳ ኣቶ ናይዝጊ ኣብ ምጽንናዕ ተጸምዱ። ኩላታ ዓዲ ድማ ሰላም ከየበለት መሬት ምእንቲ ርእሳ ክትብል ወገግ በለት። እቶም ሕድሪ ዝተቐበሉ ኣጓብዝ ስርሖም ኣወንዚፎም፣ ነታ ብድርኡ ደልዮም ዝቐበጽዋ ሄለን ንምድላይ ተወዳዲቦም፣ ናብ ሰለስተ ወገን ናይቲ ዓዲ ፋሕ ኢሎም፣ ገና ጸሓይ ከይበረቐት ወፈሩ። ኣብ ጣሻ፣ ጎላጉል፣ እምባን ኩርባን፣ ከምኡ እውን ኣብተን ኣብ መላእ እቲ ዓዲ ዝርከባ ወሓይዝን ቀላያትን ደለይዋ። ውጽኢት ናይታ መዓልቲ እውን ከምታ ዝሓለፈት ለይቲ ኮይኑ፣ መሬት ከይበረቐ ዝወፈሩ፣ መሬት ዓይኒ ምስ ሓዘ ብዘይ ፍረ ተመልሱ። ኩሉ ዝወዓልዎን ዝበጽሕዎን ሓቢሮም ከኣ፣ ድኻሞም ከራግፉ ነናብ ቤቶም ተዓዝሩ። መዓልቲ ብመዓልቲ፣ ወርሒ ብወርሒ እናበለ ግዜ እናተሃንፈፈ ኸደ። ሄለን ሽታ ማይ ኮነት። ስድራ ቤታ ኣብ መወዳእታ ደልዮም ምስ ተሓለሉ፣ ሬሳ ኣብ ዘይብሉ ወግዓዊ ሓዘን ተፈጸመ። ስድራ እንዳ ኣቶ ናይዝጊ ጓሂኦም ጼሮም ውራይ ናብርኦም ተተሓሓዝዎ። ኣዲኣ ወይዘሮ ምሕረት ሓዘነን ኣብ ገጸን ተራእየ። እቲ ምልዖ ዝመስል ናብራ ገጠር ዘፋሕሸዎ ገጸን ማዳ ተለጠፈ። የዒንተን ቆርቂሩ መዕቆር ማይ መሰለ። ኣቶ ናይዝጊ እውን ናብ ኣፎም ዝቐረብዎ እንጌራ ብምድፍኡ ኣይጓሃዩን። ዘይረሃጽሉ ክበልዑ በኹሪ ጓሎም ኣብዚ ኣፍያ ዘይብላ ምሽራባ ግን መዓንጣ ከብዶም ተቐርጹ። ወርሒ ሰነ ብምንባሩ መዓልትን ለይትን ማዕረ ግዜ ተቐቢሉ ነዊሕ ነበረ። ከተማ ኣስመራ ልሙድ መዓልታዊ ምንቅስቓሳት ናይቲ መዓልቲ ንምእንጋድ በተን ሰብ ብድቅሱ ሰዓት 4 ወጋሕታ ተንሲኤን ግርማን ጽሬትን ከተማ ኣስመራ ዝሕልዋ ኣዴታት ሰራሕተኛታት መዛገጃ ቤት፣ ኣዛን መሳጊድን ደወል ቤተ ክርስቲያንን መጋረጃኣ ከፈተት። ነበርቲ ከተማ ኣስመራ እውን መዓልታዊ ንጥፈታቶም ንምስልሳል ካበየ ቦትኡ ብምንቅስቓስ ከዐምርዋ ግዜ ወሰዱን። እታ ካብ ዓዳ ብገዛእ ፍቓዳ ዝጠፍአት ሄለን ምስተን ኣብ ጎደና ረኺበን ዘዕቆባ ኣዋልድ ጽቡቕ ተወሃሂዳ ድሮ ሓደ ወርሒ ዛዚማ ነበረት። እተን ምስአን ክትቅመጥ ዘፍቀዳላ ደቂ ኣንስትዮ ኣብ ገዛ ብርሃኑ ኣብ ሓንቲ 4 ብ3 ሜትሮ ስፍሓት ዘለዋ ብጭቃ ዝተሰርሐት ቤት ተኻርየን ዝነብራ ነበራ። ኤደንን ሳምራዊትን ዓዲ 20 ሰጊረን ናብ ዓዲ 30 ዝተጸግዓ ጎራዙ እየን። እታ ዝነብራላ ቤት ሓንቲ ዓራት፣ ንእሽተይ ከረዴንሳ መደበር፣ ንኣሽቱ ኮራሱን ንመዓልታዊ ናብራ ዘገልግል ድስቲ ኩስኩስቲ ክነብራ እንከሎ፣ ኣብ መንደቕ ናይቲ ገዛ ድማ ስእልታትን ናይ ዝተፈላለዩ ኣብ ዝተፈላለዩ ፊልምታት ህንዲ ፍትዋት ተዋሳእቲ ምስሎም ተሰቒሉ ክትርኢ እንከለኻ፣ ኣብ ሓንቲ ናይ ስእሊ ኤግዚቢሽን ገዛ ዘለኻ እዩ ዝመስለካ። ክልቲኤን መሓዙት በቲ መዓልታዊ ዝረኽብኦ ስራሕ ምንዝርና መዓልታዊ ህይወተን ክመርሓ ካብ ዝጅምራ ሓምሻይ ዓመተን ጸንቂቐን ነበራ። ክብረን ሸይጠን ብዝረኽብኦ ገንዘብ ነታ መዓልታዊ ዝመርሓኣ ህይወተንን ወልፍታተንን ንምዕጋስ እንተዘይኮይኑ፣ ብዕላማ ዝብጻሕ ንጹር ራእይ ኣይነበረንን። በቃ፣ ነታ መዓልቲ ብኸመይ ተኸይፍና ንሓልፋ ዝብል ኣምር እንተዘይኮይኑ፣ ነቲ ጽባሕ ዝበጽሕኦ ንጽባሕ ዝሓስብ ኣእምሮ ኣይነበረንን። ሄለን ባህርያታን ባህርያት ናይተን ምስአን ዝቐመጣ መሓዙትን ዘይራኸብ ክልተ ጫፍ ናይ ሓንቲ ፈትሊ እኳ እንተነበረ፣ ካብ ዝነበረቶ መዋጥር ንምንጋፍ በቲ ሓደ፣ ግዜ ንምዕዳግ ድማ በቲ ካልእ፣ ምስ ባህርያተን ተሰማሚዕካ ምንባር ዘይትደልዮ ምርጫ ነበረ። ልዕሊ ኩሉ ዘሰክፋ ዝነበረ ግን፣ ንዕአን ክትመስል ነቲ ወግሐ ጸብሐ ሰሰኺረን ምስ መጻ፣ "እዚ ግድን ክትፍትንዮ ኣለኪ። ከመይ ድዩ መጸለል? ካብ ዝኣተኻዮ ጭንቀት ኣናጊፉ፣ ኣብ ናይ ሓንጎል ሓጎስን ባህታን ዘሳፍፍ ፍሉይ ህያብ ናይ ሓራይፍ እዩ" እናበላ ካብ ሒዘንኦ ዝመጻ መስተ ከስትየኣን ሽጋራ ከስሕባኣን ህርዲ ክብላ፣ ንሳ ድማ፣ "ኣይፋሉን፣ እቲ መስተ ከተጭንዋኒ የዕገርግረኒ። እቲ ሽጋራ እውን እናዓበሰኒ እናጸላእኽዎስ ደድሕረኽን ድማ ክስዕብ? እዝስ ኣይዘረባን። ካልእ ክንደኣ ምኸራ" እናበለት ክትሃድም ምስ ተረባረባ እየን። እተን መጀመርያ ክረኽባኣን ከለዋ ክረብሓላ ምዃነን ኣሚነን ምስአን ክትቅመጥ ባይታ ዘጣጥሓላ ኤደንን ሳምራዊትን፣ ነቲ ንሄለን የዕሚጽካ ድዩ ዋላስ ኣፍቲኻ ዝርከብ ረብሓ ብዙሕ እዋን ኣብ ምስልሳል እየን ተጸሚደን ነይረን። ሄለን በቲ ንሰን ሸማጢጠን ዘምጽኦኦ ረሳሕ ገንዘብ ኣስቤዛ ጌርካ ሰራሪሕካ ኣብ ምቕራብ፣ ዝተፈላለየ ኣጓብዝ ሒዘን ክመጻ እንከለዋ ቡን ኣብ ምፍላሕን መዓልቲ ብዘይ ዕረፍቲ ምስ ተጸንቀቐት፣ ንሰን ስራሕ ኢለን ከም ሰይጣውንቲ ለይቲ ንምንዝርና ክወጻ እንከለዋ ዝህልዋ ዕረፍቲ እንተዘይኮይኑ፣ ካብታ ናብ ቤተን ዝኣተወትላ መዓልቲ እኹል ዕረፍቲ ረኺባ ኣይትፈልጥን። ኩሉ ነገራት ልዕሊ ዓቕማ እኳ እንተኾና፣ ደሓን ሓንቲ መዓልቲ ትመጽእ ትኸውን፣ ሩፍ ኢለ ዝቐስነላ እናበለት ዝወረዳ ብተመስገን ተቐቢላ፣ ናብራ ምስ ኣመንዝራታት ብዕቱብ ተተሓሓዘቶ። ካብ ዕለታት ሓንቲ መዓልቲ፣ ክልቲኤን መሓዙት ነቲ ብድርኡ ዝተዘራረባሉ ክረብሓሉ ዝኽእላ መንገዲ ንሄለን ኮፍ ኣቢለን ከዘራርብኣን ክሓባብልኣን ጀመራ። ኣብታ ከቢበን ቁርሰን ዝበልዓላ ዝነበራ ንግሆ ድማ፣ ኤደን ነታ ብጥቓኣ ኮፍ ኢላ ዝነበረት ሳምራዊት እግራ ሰዲዳ ሓደ እግራ ረገጸታ። ሳምራዊት ካብቲ ድንን ኢላቶ ዝነበረት ከይቀንዐት ናብ መሓዛኣ ጠመተት። ኤደን እውን ብርእሳን ዓይናን ናብ ሳምራዊት ምልክት ብምግባር ገለ ነገር ክትብላ ከም ዘለዋ ብዘይ ሓንሳብ ኣረድአታ። ርእሳ ነቕኒቓ ድሕሪ ምስምማዕ፣ "እዛ ቁርሲ ደኣ ከመይ ጌርኪ ኢኺ ሰሪሕክያ ሎሚ? ማራ ኬፍ ዘለዋ እምበር ኮይና ሄሊ ሽኮር?" መእተዊ ዘረባ ስለ ዝደለየቶ እምበር፣ ካብቲ ካልእ እዋን ዝተፍለየ ቁርሲ ስለ ዝተሰርሐ ኣይኮነን። "ብሓቂ የቐንየለይ ሳምሪ። ብነብስኺ ደኣ ኣመስግኒ ኢልኪ እምበር፣ እንታይ ፍልይቲ ቁርሲ ኮይና?" በለታ። ዘዝተሰርሐ በሊዕካ ሰቲኻ ምኻድ ወይ ድማ ምድቃስ እንተዘይኮይኑ፣ ሓንቲ መዓልቲ እውን እንተኾነት ኣመስጊነንኣ ስለ ዘይፈልጣ ተገሪማ ትጥምታ ነበረት። "ኖ፣ ማራ ሓሪፍ ቁርሲ። ግን ክሓተኪ እንዶ፣ እንታይ ትሓስቢ ኣለኺ? ማለት ምሳና ካብ ትቕመጢ ሓደ ዓመት ጌርኪ ኣለኺ። ኣጀልኪ፣ ሜክኣፕኪ፣ ኩሉ ነገርኪ እናገበርና ናብ ጓል ኣስመራ ኣጽሪናኪ ኣለና። ስለዚ ከምዚ ኸማና ዳምዳም ኢልኪ ዘለኪ መልክዕ ኣብ ሽቑል ኣውሪድኪ፣ ንርእስኺ ነጂሕኪ፣ ንዓና ኸማን መንጃሕክና። ከመይ ይመስለኪ? ኩሉ እቲ ኣሎ ዝበሃል ቃጥያታት ንሕኬኪ። ሓሪፈይ ድማ ከም" ዘረባኣ ኣንጠልጢላ ስምዒታት ሄለን ከተንብብ ኣዕረፈት። ጽቡቕ ጌራ ትሰምዓ ከም ዘላ ድሕሪ ምርግጋጽ፣ "ኣብዛ መጀመርታ ትሪፕኪ ቤላ ፋካ ትቃጠብሉ መንገዲ ንምጥጣሕ ናባና ጥራይ ግደፍዮ። ኣብቲ ዝተረፈ ጉዕዞ ከም ሽጣራኺ ንጥፈትክና በሪኽካ ቃጢብኪ ተግፍሒ" ኢላ ኣዕረፈት። ሄለን ዋላ ኣብ መንጎ ዘረባ ኣትያ ዝኾነ ሓሳብ ስለ ዘይሃበት፣ ንኹሉ ውድእ ውድእ ኣበለቶ። ሄለን እቲ ትበልዖ ዝነበረት መኣዲ ስሚ ኮይኑ ተሰምዓ። ውሽጣ ዝኣጎደ ሓዊ ንሳ እምበር እተን ምስኣ ዝነበራ ኣይልብለብኦን ነበራ። ልዕሊ ዓቐን ኮይኑ ክፍንጀር ዝቐረበ ሕርቃና ውሒጣ ግድን ክትምልሰላ ስለ ዘለዋ ኣፋ ከፈተት። ምስአን ዓመት ኣብ ዝተቐመጠትሉ ነቲ ናይ ሓራይፍ ዝብልኦ ዝተሓናፈጸ ቋንቋ ክትዛረበሉ ኣይተኽኣል እምበር፣ ተረዲእካ ኣብ ምምላስ ጽቡቕ ሰጒማ ነበረት። "ኣነስ ከምዚ ናትክን ኣብ ምንዝርና ክኣቱ" እምብዛ ሓዘነት። ሳምራዊት፣ "እዚ ትብልኒ ዘለኺ ስራሕ፣ ስራሕ ዘይኮነ ሓጢኣት እዩ። ካብኡ ሃዲመ እንተበልኩስ፣ ናብ ዘይተመረቐ ውጉዝ ሓጢኣት ኣትየ ነብሰይ ክኽእል ክትዕድምኒ? ከመይ ኢሉ ነብስኺ ገይርልኪ? ዘዘምጻእክንኦ ተኸዲነ፣ በሊዐን ሰትየን እንተኸድኩ፣ በዚ ተግባራት ዕግብቲ ኮይኑ ድዩ ዝስምዓኪ? በንጻሩ፣ ከማይ ደቂ ኣንስትዮ ብምዃንክን እምብዛ ይሓዝንን፣ ጸገም ከይጎንፈክን ከብደይ ሓቒፈ ዝሓልፎ ዘለኹ ኣነ እምበር ንስኽን ይርድኣክን የለን። ዘረባኣ ከይደምደመት ሳምራዊት ኣብ መንጎ ኸሊፋ፣ "እስከ፣ እስከ ሽኮሪና፣ ትዋዘይ ዲኺ ዘለኺ ዋላስ ትዋራዘይ? እውይ ዘይሰምዖ ዘይብለይ። ኣፈይሴ ኣድያትኒ ጋሕባ? መሓዛይ፣ እዝነይ ድዩ ዋላስ እዛ ዓሸራ ናይ ልበይ እያ ትዛረብ ዘላ?" ብዘይተጸበየቶ መልሲ ርእሳ ክትነጺ ቁሩብ ተረፋ። "ሓቅኺ፣ እንታይ ከፊእኪ ኢኺ እሞ ጽቡቕ ክትዛረቢ? ዘዕበኻያ ከልቢ ይንከስካ ትብል ዓባየይ። ኣቲ፣ ቁሩብ ከይትስከፊ እንዲኺ። ብረሃጽ ኣስላፍና ዝመጸ እናመኽመኽክስ፣ ሓጢኣት ኢልኪ ግን ኣይገደፍክዮን። እውይ መሓዛይ፣ ኣብ ገዛና ብንግሆኡ ጓሓፍ ተደፊእና።" ወሰኸትላ እታ ትም ኢላ ትሰምዕ ዝነበረት ኤደን። ዘይሓሰበቶ ከተረድአን ዘውጽኣቶ ቃል ብጸርፊ ዝተርጎምኦ ደቂ ገዛኣ ንዓኣ እውን ሰኸኽ ከም ትብል ገበራ። ነቲ ነገር ከተዕሪ ድማ፣ "ኣቲ ሳምረይ፣ ኤደይ፣ ኣነ ከምዚ ትብልኦ ዘለኽን ሓሲበ ኣይኮንኩን። እዚ ትብላኒ ዘለኽን ድማ ጽቡቕ ገይረ ዝፈልጦ እየ። ግን ኣበሃህላይ ካብ ናብዚ ትብላኒ ዘለኽን ህይወት ኣትየ ዕድለይ ዝስበር፣ ከም ንእሽተይ ሓፍትኽን ዋላ እንዳ ሰብ ሰሪሐ ዝኣትወሉ መንገዲ ፍጠራለይ። ተሓጋጊዝና ድማ ብሓጎስ ንነብር" እናበለት ኣብ በራርያ ናብ ክልቲኤን እናጠመተት ንብዓታ ከዓወት። ዝኣኽለን ጥሒነን ዝበልኦ እኮ ከምዚ ናትኪ ምስ ተረኽበ እዩ። ድርባይ ኣምሰሉ። ካብ ማርሻ ቤዲ ናብ ገዛ። ካብ ተማሊእኽያ ዝመጻኺ ፊጥ መበል ዘይትኣክል ቀምሽ፣ ሓሊምኪ ዘይትፈልጢ ክዳውንቲ እንዲና ኣሰጋጊርናኪ። ይገርም እዩ። ኣብዚ ገዛ ሓንቲ እኮ ያላን ብሓላል ዝመጸት። ኩሉ ገንዘብ ሓጢኣት እዩ። ተመሃራይ ንመምህሩ ጌርክዮ ሕጊ ኻራተ ናብ ኣመንዝራ። ሳምራዊት ትብሎ ጠፍኣ። ኣስናና እናሓርቀመት ሓንሓነት። ነቲ ብኢዳ ሒዛቶ ዝነበረት ባኒ ናብቲ ኣብ ቅድሚኣ ዝነበረ ቢያቲ ሰንድያ፣ ባሊና ኣዒንታ ካብ ሰፈረን ነጢረን ክወጻ ክሳብ ዝደልያ ኣፍጢጣ ንገለ ካልኢታት ድሕሪ ምጥማት፣ "እዛ ነፍስኺ ክሳብ ክንደይ ኢኺ ትሓስብያ? ንሕናኸ ዕድልናን ዕጫናን ስለ ዝኾነ ዲና ነዚ ህይወት ኣቲናዮ? ኣቲ ክንደይ ክትደፍሪ ኢኺ?" ርእሳ እናነቕነቐት፣ "ሓጢኣት ብሓጢኣቱ ኣብ ግብ ዝበለ ሓጢኣት ክሸመኪ እየ። መዓልትኺ ጥራይ ተጸበዪ" በለት ብልባ። መላእ ኣካላ ግን ፈጥፈጥ ይብል ነበረ። "ሳምረይ፣ ክንድዚ ዘሕርቕ ዘይብልኪ? ጽቡቕ ዝገበረ ጽቡቕ እንተዝፍደ፣ ብዕራይ ዱቃ ምሰተየ ዲኹም ትብሉ እዞም ምስ ጥሪት ዝዓበኹም?" ኢላ ነቲ ምስላ ኣቦዋት ገምጢላ መሸምጠቲ ተጠቐመትሉ። ንሳ እውን ከም መሓዛኣ ኣይኹን እምበር ነድሪ ብዘለዎ ቃና፣ "ኣልዕልዮ፣ ኣልዕልዮ እዚ። ጽቡቕ በሊዕና፣ ጽቡቕ ድማ ሰሚዕና ሄለን። ተመስገን። ኣብ ቤትና ግርማ ኣስተምሃሪት ኮፍ ኣቢልና። እዚ ብቅድመኺ ዘሎ ብሓጢኣት ዝመጸ መግቢ ምዃኑ፣ ብሓጢኣት ዝመጸ ምምጋብ ድማ ንገዛእ ርእሱ ሓጢኣት ምዃኑ ምዝካር ከድልየኪ እዩ ሽኮሪና" ኢላ ነታ ረሲና ዝነበረት መሓዛ ኣምሪሓ፣ "ንኺድ" ብምባል ነቲ ዝሓደራሉ መስተ መሐደሲ ንኽሽርባ ኣብ እግሪ ጨርሒ ናብ እትርከብ ባር መተዓብይቲ ኣምርሓ። ኤደንን ሳምራዊትን ተተሓሒዘን ምስ ወጻ፣ ሄለን ኣብታ ዝገደፍኣ ኮይና ምስ ዕድላ እናማረረት ተነኽነኸት። ምዃን ሓቀን እየን። የዒንቱ ዓዊሩ ምርኣይ ዝሰኣነ ኩሉ ከምኡ ይመስሎ ድዩ ዝተባህለ? ኣብ ዓንኪለን ኣትየ ንዐአን ዘይምሳለይ ከቖጥዐን። ደሓር ከኣ ክሳብ መኣስ እየ ንሰን ሒዘናለይ ዘዝመጸ ክበልዕ ክሰቲ? እዋይ እዚ ዘይምፍላጥ ክሓስም። እዛ ድንኳን በጺሐ ዝመጻ እንተዘይኮይኑ ደገ ወጺኤ ዘሎ ከይርኢ ቀይደናኒ። ንድሙ ወይ ንኸልቢ ኣሲርካ ተንብሮ እምበር ንሰብ? እናበለት ከይተፈለጣ ነቲ ንማሎት እምበር ዘረባ ምስ ጀመራ ዘቋርጽኦ ኣልዕልዮ ዝበልኣ መኣዲ ጸግጸግ ክትብል በእዳዋ ሃሪማ ናብ መሬት ምስ ተዓልወ ሸዋሕዋሕ ዝብል ድምጺ ምስ ኣስምዐ ከም ዘይተላዕለ ኣስተብሂላ ነቲ መኣዲ ወጋጊና ንሳ እውን ከምቲ መኣዲ ተሳጊረን ዝወጻ ምስ ጥሙይ ከብዳ ኣብታ ኣንጺፋ ትድቅሰላ ጸግዒ ተኾርምያ ካብታ ኣትያቶ ዝነበረት መፈንጠርያ ንምውጻእ ኣብ ዓሚቕ ሓሳብ ኣተወት። ኤደንን ሳምራዊትን ሕርቃነን ጼረን ዝኣተዋኣ ባር መተዓቢቲ ንኹሉ ነገር ኣህሲሱ ኣብቲ ኩሉ ግዜ ዘንሳፍፋሉ ናይ ኬፋት ዓለም ዝጽንብር ሽሻይን በዓል ሽሻይን ቀሪባ ጸንሓተን። ምስ ከምአን ደቂ መዛሙርተን ተጸንቢረን ነቲ ብንግህኡ ተቐሪቡ ዝነበረ በብዓይነቱ ዊስኪ፣ ቮድካ፣ ሬድ ሌበል፣ ቢራን ካልእን ገለ ዝተወደአ፣ ገለ እውን ንማለቱ እንተዘይኮይኑ ዘይተጣዕመሉ መስተ፣ ሰለስተ ሴዳ ኣላጊቦም ክሰትዩ ምስ ዝጸንሕዎም ወዶም ጓሎም ተጸንቢረን ዘይከፍላሉ ናይ ባዕጣ ሻርብ ተተሓሓዝኦም። ነቲ ኩሉ ኣብቲ መኣዲ ወሪዱ ዝነበረ ዝኸፍሎ ብሳጉኡ እንተዘይኮይኑ ብሽሙ ዘይፍለጥ ወዲ ብርሃ ዝብልዎ ሃብታም ዓሚል ኣመንዝራታት ከም ንጉስ ኣብ ማእከሎም ኣኸቢቦሞ ወኻዕኻዕ ይብሉ ነበሩ። ሳምራዊት ካብቲ ተቐሪቡ ዝነበረ ናይ ዕብዳን ሽሻይ ቁሩብ ምስ ጠዓመት፣ ኣብ ኣእምሮኣ ነቲ እትደልዮ ዕላማ ከህርማ ዝኽእል ሓሳብ ንመሓዛኣ ንምክፋል ክትስዕባ ነገረታ። ያይ ጀምዓ፣ ጋሻ ውሕጅ ኣፋኒና ክንመጽእ ፍቓድ ንሓትት፣ እናበለት መንኩብ ናይቲ ኣብ ጥቓ ዝነበረ ጎቦዝ ተደጊፋ ተንስአት። እዚ ዓይነት ባህርያት ዳርጋ ኣብ ኩሎም ብመስተ ዝተሰነፉ ዝረአ እዩ። እቶም ጀምዓ እውን ክልቲኤን መሓዙት ኣብቲ ነጻ ዝጸንሐን ዓይኒ ምድሪ ተመራሪሐን ድሕሪ ምእታው፣ እታ ተሃዊኻ ዝጸንሐት ኤደን መላጉም ስረኣ እናፈትሐት፣ "ደሓን ዲኺ መኸየፍየይ? ገለ ዘርባሓና ከይሓሰብኪ ኣብ መንጎ ኬፋት ከም ዘይትትንስኢ ቤላ ገይረ እንድየ ዝግጥመኪ?" ሰንከልከል እናበለት ዳርጋ ኣብ ኣፋ ክትኣቱ ቁሩብ እናተረፋ ተወቲፋ ሓተተት በቲ ብመስተ ዝተለጎመ ልሳና። ስጋደይ፣ እዛ ሓሳብ እንተሰሚራትልና ከይተሰከፍና ክንሸራርብ ኣጀልና ክንሸማምት ኢና። ሳምራዊት ነቲ ብመስተ ደሪቑ ዝነበረ ከናፍራ ብመልሓሳ ጠሊ እናፈጠረት ድኹም ፍሽኽታ ድሕሪ ምርኣይ ቀጺላ፣ "ሰሚዕኪ ኣዱ፣ ነታ ኣብ ገዛና ዘላ በጊዕ ዘርብሕ ደፊዑ ዝበልዓ ዝብኢ መን ምዃኑ ትፈልጢ?" ኢላ ዘረባኣ ከይዛዘመት ዝሓሰበቶ ዝተረድኣ ኤደን፣ "ወዲ ብርሃ" ብምባል ነቲ ብልባ ዝነበረ ቶግ ኣበለትላ። ተተሓሒዘን እናሰሓቓ ተሓቋቖፋ። ሓሳበን ብኸመይ የተግብራን ነቲ ሕማቕ ኣበሰን ክፍጽማ ዕላማ ዝተሓርየ ወዲ ብርሃን ኣብታ ግዜ ዕድል ኣብ ዝረኽባሉ ክሕክይኦ ተረዳድኣ። ሃንደበት ብዝተኸስተለን ዕድል ከኣ ተሓጎሳ። ናብቲ ንግዚኡ ዝተፈለዮ መኣዲ ኬፋት ተመሊሰን መሬት ክሳብ ዝልሕሳ ዝኾና እናሓዋወሳ ዘይከፍላሉ መስተ ክሕንፍፎኦ ወዓላ። ዘዕግብ ሓሳብን ዘርብሕ ሰብን ስለ ዝረኸባ፣ ነታ ብኽብረት ተዛሪበን ዝተሓሰመተን ሄለን ዝኣሰራላ ገመድ ክሳብ ዝፈትሖኦ ከይትነፍጸን በቲ ንግሆ ዝነበረ መንፈስ ከይቀርባኣን ከም ቀደመን ኮይነን እቲ ዘልመድኣን ዘይተጸበየቶን ህያባት ክቕርባላ ከም ዘለወን እውን ተሰማምዓ። ነታ ብኹነታተን ተጨኒቓ ምስ ተመልሳ ይሰጓኑ ዶ ዋላስ ኣብቲ ናታተን ክኣቱ ከገድዳን እየን እናበለት ኣብ ሽቑረራ ዝጸንሐተን ሄለን ከም ዘይተጸበየቶ ገጸን ፈቲሐን ብፍሱህ መንፈስ፣ "ያ ሄሉ፣ ዝኾነ ሕማቕ ኣይትረብጥልና። ከም ንእሽተይ ሓፍትና ኣክንዲ ንርእየኪ ምሽ በዲልናኪ። ሶሪ። ኦኬ?" እናበላ በብሪጋ ሓቒፈን ሰዓምኣ። እቲ ዝነበረን ናይ ክልተ መዓልቲ ስኽራን ከቢድ ድኻም ስለ ዘስዓበለን፣ ኣብታ ተሓቋቒፈን ዝድቅሳላ ዓራት እግርን ርእስን ኮይነን በጥበላ። ይቕሬታ ዝተባህለት ሄለን ካብቲ ተጻዒንዋ ዝወዓለ ፍኹስ ስለ ዝበላ፣ ኣብ መጥርሑ ዝወዓለ ከብዳ ገበረት። ንሳ እውን ክሳብ ተንሲኤን እዚ ግበርልና ዝብላኣ ገዛ ዓጽያ ጎቦ ኾነት። ወዲ ብርሃ ንኽትሪኦ ዘብህግ መልክዕ ዝውንን በዓል ግርማ እዩ። ምንጪ ሃብቱ ዘይፍለጥ በዓል ህጡር ማሕፉዳ ኮይኑ፣ ኣብቲ ኣብ ዝኣተዎ ዝወረደ ከፊሉሎም ዝኸይድ ዝፈልጥዎ ይኹን ዘይፈልጥዎ ደቂ ባሻውል ብሓፈሻ፣ ኣብተን ዝደልዮ ገንዘብ እናኸፈለ ከም ዝደልዮ ዓይነት ጾታዊ ስምዒቱ ዘርውየለን ፋይቶት ከኣ ብፍላይ ዝለዓለ ቦታ ዘለዎ ኣብ ማእከላይ ዕድመ ዝርከብ መንእሰይ እዩ። ንወዲ ብርሃ ንጹር ኣድራሽኡ ዝፈልጥ ሓደ እኳ የለን። ካብ ምሒር ምስ ሰኸረ ዘውጽኦም ሓደ ሓደ ሓቅታት እንተዘይኮይኑ፣ ብዛዕባ ነብሱ ዘዕልሎ ኣዝዩ ውሑድ እዩ። በዓል ሓዳርን ኣቦ ክልተ ደቅን ኮይኑ፣ ሰበይቱ ኣብ ዓራት ምስ ተጋደመት፣ ክሳብ ስምዒቱ ፈጺሙ ኣብ ልዕሊኣ ዝወርድ ከም ዝተሰጥሐ መሸላ ምስ ተዘርግሐት እያ። ኣገባብ ጾታዊ ዕግበት ከኣ ንዓኣ ዝርድኣ ብዘይምንባሩ፣ እቲ ካብ በዓልቲ ቤቱ ዝደልዮ ምልኣት ዕግበት ብምስኣኑ፣ ካብ ካልእ ንምርካብ ኣብ ኣባሻውል ናብ ዝርከባ ኣመንዝራታት ክመላለስ ጀመረ። እቲ ካብ ሰበይቱ ዝሰኣኖ ጾታዊ ዕግበት ካብ ካልእ ንምርካብ ዝጀመሮ ዝሙት ካብ ተራ ዕግበት ናብ ዕሉል ወልፊ ዳርጋ ብዘይ ኣመንዝራ ዝሓድረላ ለይቲ ኣይነበረትን። እቲ ዝረኽቦ ገንዘብ ናብ ፋይቶት ምብታን ስርሑ ኾነ። ነታ ምስ በዓል ሳምራዊት እናሰተየ እንከሎ ዘዕልልኦ ሓዳሽ ጓል ዝኸፈለ ከፊሉ ዶብ ክብረታ ክፍሕር ድቃስ ዘይብሉ ይቐንዩ። ነቲ ዝበልኦ ንምርግጋጽ ድማ ሓደ ሰንበት የሐጉሰኒ ዝበሎ ስጋን ኣረቅን ተኸልኪሉ ናብ ቤተን ኣምርሐ። እተን መሓዙት ክመጽእ ምዃኑ ሓቢርወን ስለ ዝነበረ ንሄለን ዝመጽእ ክቡር ጋሻ ከም ዘለወን ተጸባቢቓ ክትጸንሐን ሓቢረን፣ ንሰን እውን ናውቲ ቡን ቀራሪበን ዘጋጠመን ዝተፈላለየ ዕላል እናምጽኣ ከዛንየኣን ንሓሳበን ዘጎናድብ ሓሳብ ኣምጺኣ ኬፋተንን ቅጣበአንን ከይተፍሽሎ ኣብ ተጠንቀቕ ነበራ። ወዲ ብርሃ ትሕዝትኡ ተኾልኪሉ ናይ ሕማመይ ኣለኹ እንዶ እናበለ ናብቲ ተራሕዩ ብመጋረጃ ተጋሪዱ ዝነበረ ቤት ኣተወ። እተን ንምምጽኡ ክጽበያ ዝጸንሓ ናይ ዕብዳን መሓዙቱ ዳርጋ ብሓደ ናብ ምውጫት ዝቐርብ ድምጺ ዘዘሊለን ብተራ ሰዓምኦ። ነቲ ሒዝዎ ዝነበረ ትሕዝቶ ንሄለን ኣረኪበን ናብቲ ዘዳለዋሉ ናይ ክብሪ ኮፍ መበሊ ኣመልኪተን፣ "በዚኣ ንበሩ ጎይታይ" ኢለን ብኽብሪ ኮፍ ኣበልኦ። ንሱ ዘይኮነ ጅቡኡ እዩ ኣብታ ሰዓት እቲኣ ዘገድሰን ነይሩ። ትሕዝቶ ጅቡኡ ንምጉሕጓሕ ድማ እቲ ዘርእይኦ ዝነበራ ተዋስኦ ግድን ክትግበር ዝነበሮ እዩ። ሄለን ኩሉ ኩነታተን ስለ ዝገረማ ሰላም ንኽትብሎ ምስ ተንስአት ኣብ ዝቖመቶ ኮይና ሓንሳብ ብዓይና ሓንሳብ ከናፍራ እናጎማጸጸት ክትዕዘበን ደረቐት። በዓል ህጡር ማሕፉዳ ኣብ ዝተቐረበሉ ብኽብሪ ኣንቢረን ብሓንሳብ ናብ ሄለን ግምጥል በላ። "ሄለን፣ እንታይ ደኣ ተዓኒድኪ? ከሽከሽ እባ ኣብልያ እዛ ቡን። ኣያና ድማ ክትጭኖ እንከላ እንድያ ባህ እትብሎም፣ ጽቡቕ ጌርኪ ቅለውያ" እናበለት ናብ ወዲ ብርሃን እናጠመተት ኤደን ፍሽኽ ፍሽኽ በለት። ሳምራዊት ብወገና ኣብ ጎኑ ኮፍ ብምባል ሓደ እግራ መሳቒላ ብየማናይ ኢዳ ርእሱ እናደረዘት፣ "ሃኒ፣ በል ጃኬትካ ኣውጽኣዮ ፍኹስ ክብለካ። እንታይ ደኣ ሓፊርካያ ዲኻ ነዛ ምልኦ ሓፍትና?" እናኸመስመሰት ጃኬቱ ከውጽእን ብኻልእ ኣንፈት ድማ እታ ዝበልናካ እዚኣ እያ፣ ጽቡቕ ጌርካ ተዓዘባ ብዘስምዕ ቀብዘርዘር በለት። ሄለን ዝተዳለወላ መፈንጠራ ስለ ዘይትፈልጥ ንዝኾነ ግዲ ከይገበረት ክቡር ጋሽአን ንምሕጓስ ናብ ምፍላሕ ቡን ኣድሃበት። ኤደን ድማ ነቲ ተማሊእዎ ዝመጸ ንጣር ስብሒ እውን ዘይነበሮ ጮማ ኣብ ባዴላ ጌራ ናይ ስሉጣት ግምስል ግምስል ኣበለቶ ብጥዑም ጨና ነቲ ቤት ክሳብ ዝብክሎ። ቡን ፈሊሓ ኣወል ምስ ተሰትየት ብሓባር ናብ መኣዲ ቀሪቦም ነቲ ዝነበረ ሽሻይ ብሓባር ተቋደስዎ። ብድሕሪ እዚ ኣረቂ ተቐዲሑ ልክዕ ከም ማይ ክስተ ጀመረ። እታ ዝነበረት ምስ ተወደአት እውን ጠራሙዝ ቢራ እናጓረቱ ምስታዮም ቀጸሉ። ኣብ መንጎ ወዲ ብርሃ ንሳምራዊት ካብ ዝነበረቶ ጎቲቱ ናብ ደገ ኣውጽኣ። በታ ዝቐረባሉ ዘይተተንከፈት ኣብ ንኡስ ዕድመ ትርከብ ሄለን ከም ዝዓገበ ንምግላጽ ብመስተ ዝተሰነፈ ኮልታፍ መልሓሱ፣ "ናይ ሕማመይ ማራ ኬፍ ዘለዋ ቆልዓ እያ። ነዚኣ ጥራይ ሰላዓለይ እምበር ካብዛ መዓልቲ እውን ክትሓልፍ ኣይደልን።" ሰንከልከል እናበለ ብኢዳ ሒዙ ዕግበቱ ገለጸላ። "ንስኻ ጥራይ እንቋዕ ዓገብካ እምበር ናይ ፋካ ደኣ እንታይ ጸገም ኣለዎ? ደሽሚላ እንተ ረሚኻልና ተማም ጌርካ ከም ትኽየፈላ ንምግባር እቲ መደብ ናባና ትገድፎ" በለቶ። ንሳ እውን በቲ ክሰትይዎ ዝወዓሉ ዝተሓዋወሰ መስተ ተሓዊሳ ሰንከልከል እናበለት፣ "በቃ ተማም ጌርክን ጥራይ በቦትኡ ትሕዞ እምበር ናይ ፋካ ደኣ እንታይ ጸገም ኣለዎ?" ብምባል ኣብ ሓሳባ ስለ ዝተሰማምዐ፣ እዚ ሕዝዮ ዕርቡን ዘይኮነ ብዘቕረብኩኖ ናይ ዕግበተይ ህያብ ኢሉ ቁጽሪ ዘይፈለጦ ገንዘብ ናብታ ዓትዒቱ ሒዝዋ ዝነበረ ኢዳ ኣረከባ። ኤደን ንበይና ኣውጺኡ ምዝራቡ ስለ ዘይተዋሕጠላ ዝሓልፋ ምብህሃል ከይህሉ ድሕሪ ምውጽኦም "ክሸይኒ ሄለይ" ብምባል ተጸናትያ ትሰምዖም ነበረት። ኣብ ጉዳይ ቢዝነስ ምትእምማን የለን ዝብል ኣበሃህላ ናይተን ከምአን ኣብ ምንዝርና ዓለም ዝተዋፈረ ሓሳብ ነበረ። ንመሓዛኣ እውን ከም ዘይተሓብአላ እናፈለጠት ምእማን ብምስኣና ግን ዝተበሃሃልዎ ጽቡቕ ጌራ ሰምዓቶም። እቲ ክንደይ ምዃኑ ዘይፈለጠቶ ኣብ ኢዳ ዘዕሞኻ ገንዘብ ምዃኑ ምስ ረኣየት ድማ፣ "ተማም ዝዓርከይ፣ ሕጂ ናይ ሓረየፍ ጌርካ" ኢላ ክልተ ኢዳ ዓሚኻ ደስታ እናገለጸት በታ ዝመጸታ ናብ ቤት ኣተወት። ሳምራዊት ነቲ ዘረከባ ገንዘብ ኣብ ረጃ ብምውታፍ ብዘይ ስክፍታ ኣብ ከንፈሩ ለጊባ ንቁሩብ ደቓይቕ ኣብቲ ብጸልማት ተሸፊኑ ዝነበረ ጎደና ሰዓመቶ። ወዲ ብርሃ ናይ ነገር ወዲ ኸይተርፍ ስምዒቱ ስለ ዝተለዓሎ የእዳው ሰዲዱ ስሪኣ ብሓይሊ ኣብ ምፍታሕ ምስ ሰገረ፣ ሳምራዊት ብሓይሊ እናተቓለሰት ነቲ ሃነፍነፍ ዝብል ዝነበረ ወዲ ብርሃ፣ "ዋ፣ ወዲ ብርሃ፣ ሰብ ይመጽእ ኣሎ፣ እዚ ድማ ድሓር ምዛዘምና ይኾነልና" ብምባል ኣዘሓሒላ ናብ ገዛ ከም ዝኣትዉ ገበረት። ቀትሪ ዝተተሓሓዝዎ መስተ ብጥሜትን ስኽራንን ኣሰንፎም። ኣሲርዋ ዝነበረ ሰዓት ብኽንደይ ሓይሊ ተሓጊዙ 9:30 ምስ ኣንበበ፣ "ሓቀይ ባየ ክጅዋዓኒ። መን ኢኺ ንዒ ሽኮሪና?" ንሄለን ናብ ጥቑ ጸውዓ። ዓባይ ዓባይቶን ማእከሊቶን ኢዱ ኣገላቢጡ ጣዕጣዕ እናበለ። እታ ኩሉ ወጋጊና ኣብ ሓደ ጸግዒ ኮፍ ኢላ ንኬፋት ናይ መስተ ትዕዘብ ዝነበረት ሄለን፣ ነብሳ ግፍፍ እናበላ በቲ ሓደ ከይቅየማ ስለ ዝፈርሐት ከኣ እናተሰከፈት ቀረበቶ። "ሰሚዕኪ ሽኮሪና፣ ማራ ጠሚና።" ዘረብኡ ሕቕታ እናሓወሰ የውፅኦ ነበረ። "በጃኺ፣ እንክሞ ዝሓዝዮ፣ ካብቲ ቤት መግቢ ኸድኪ ገለ ዝብላዕ ኣምጽልና" ብምባል 500 ዝኸውን ገንዘብ ኣረከባ። ሄለን ገንዘብ ሒዛ ካብታ ብመስተ ዋዒ ፈጢራ ዝነበረት ቤት ምስ ወጸት፣ ካብ ገሃነም ከም ዝወጸት ጽሩይ ኣየር ኣስተንፊሳ፣ "ኡፍ፣ ተመስገን" በለት። ርእሳ ግን ቃንዛ ፈጢሩላ ነበረ። ኣብታ ኣብ ማይ ኣባሻውል እትርከብ ቤት መግቢ ኣትያ፣ ቀይሕን ጻዕዳን ጥብሲ ኣዚዛ ቴክ ኣወይ ብምግባር ተመለሰት። ካብቲ ዝሃባ ተረፍ ገንዘብ ስለ ዝነበረ፣ "እዚአን ድማ ማልስካ" ኢላ ዝሰደደታ ኢዳ መልሲ ኸይረኸበት ንቁሩብ ደቓይቕ ተንጠልጠለት። "ማልስካ?" መልሓሱ ብመስተ ንዝደረቐ ኣውፂኡ ንታሕተዋይ ከንፈሩ እናተርከሰ ብዝተሸምረረ የዒንቱ እናጠመተ፣ "ደሓን ሄሉ፣ ንማስቲካ ኸይኾነኪ" ብምባል ናብ ክልቲአን መሓዙት እናጠመተ፣ "ሓቀይ እንዴ?" መንኩቡ ሰፍ እናበለ ሰሓቐ። እተን ክሳብ ዕላምአን ዝሃርማ ንጉሰን ምዃኑ ንነብሰን ዘእመና መሓዙት ድማ፣ "ኬፍ፣ ከመይ ዲኻ ሓሪፈይ? ዘይገጠመትካ ዘላ ገንዘብ እናረገጽካ ከም ትኸይድ፣ ገንዘብ ተነጺፍካ ከም ትድሩም" እናበላ ብኾልታፍ ልሳን ዘረብኡ ንምርጓድ ንሰን እውን ተተሓሒዘን ሰሓቓ። ሄለን ድማ እተን ማልስ ናብ ጅባኣ ኸቲታ ድራር ናብ ምቕራብ ኣተወት። ጸሓይ መስከረም ብንግህኡ ዘቃጽል ሙቐት ተሓንጊጣ ወጸት። እተን ብድርኡ ጠራሙዝ መስተ ክሕንፍፋ ውዒለን ዘምሰያ ሳምራዊትን ኤደንን ድቃሰን ከይጸገባ ጸሓይ ንግሆ ጸላዕላዕ ስለ ዘበለተን ተበራብራ። ሄለን ከኣ ጸሓይ ከይበረቐት ተንሲኣ ነቲ ብመስተ ዘየቕርብ ሓራስ ኣድጊ ዝሓደረትሉ ዝመስል ዝነበረ ገዛ ንሰን ብድቁሰን ወጋጊና ነቲ ጨንኡ ዘይከደሉ ገዛ ዕድ ወሊዓ ካብቲ ዝነበሮ ሕማቕ ሽታ ከም ዝነጽህ ገበረቶ። ብብዕጉግ መንፈስ ተንሲአን ጉዳይ ምሕጻብ ገጸን ከይገበራ፣ "ሄለን፣ ኣቲ ንዓኽ እንዴ?" ሳምራዊት ነታ ገዛ ክትውልውል ዝጸንሐት ማይ ክትደፍእ ዝወጸት ሄለን ብዓውታ ጸዋዓታ ካብ ዓራታ ከይወረደት። እታ ስማ ክትጽዋዕ ዝሰምዐት ሄለን፣ "ኣቤት ሳምራዊት፣ መጻኹ" እናበለት ነቲ ረሳሕ ማይ ዝኸዓወትሉ ሰንኬሎ ኣብ ኣፍ ደገ ቀሚጣ ናብ ውሽጢ ቤት ኣተወት። "ኣቲ በኢኽ ጸኒሕካ ዓንገረር ተብልኒ?" ስኽራና ስለ ዘይወጸላ ጸርጸር በለት። "ማይ እንድያ ክኽዕው ጸኒሐ ዘይሰማዕኩኺ? ብዙሕ ጸዊዕኪ፣ ይቕሬታ" በለት ጌጋ ዘይብላ ክንሳ ከም ጌገኛ ርእሳ እናደፈት። "እንታይ እሞ ክንብለኪ ኢና? እዝኒ ዝተዓደላ ጸማም እንዲኺ ኾንኪ? ሕጂ ጥራይ ከይደንጎኺ ማይ ቀርብልና ነብስና ክንሕጸብ።" ከዳሚት ከም ዝቖጸረታ ግጭግጭ በለት። "ሕራይ።" ሄለን ናይ ውሽጣ ኣብ ውሽጣ ጼራ ዝተባህለቶ ንምፍጻም ተበገሰት። ሳንኬሎ ማይ መሊኣ ኣብ ሽቓቕ ኣእትያ ዝተባህለቶ ከም ዝፈጸመት ነጊራ ኣብ ኣፍ ደገ ገዛ ኩርምይ ኢላ ኮፍ በለት። ካብ መዓት ሃዲማ መዓት ምቕባላ እንታይ ሓጢኣት ነይርኒ እንተ ኪዳነ ምህረት ኣደይ? እናበለት ምስ ነብሳ እናተዛረበት ብሓሳብ ተዓዝረት። ካብቲ ዝነበረቶ ዘይሓሰበቶ ዘጋጠማ መከራ ክትወጽእ እናተመነየት። ሳምራዊትን ኤደንን ተበራርየን ነብሰን ድሕሪ ምንጻህ፣ ነዛ ከብደን ዝኾነ ከይዓንገላ ተተሓሒዘን ካብታ ተኻርየን ብሓባር ዝነብራላ ኣብ ማእከል ገዛ ብርሃኑ ትርከብ ቤተን ናብቲ ቀንዲ ማእከል ስራሐን ዝኾነ ኣባሻውል ተበገሳ። ኣባሻውል ወጊሓ ክሳብ ትዓርብ ሕብረ ብዙሕ ምንቅስቓስ ዝረኣየሉ ኣዝዩ ዕሙር ቦታ እዩ። እተን ኣብቲ ቦታ ተደኲነን ዝርከባ ስዋ ዝሸጣ ገዛውቲ ምሉእ መዓልቲ ክሳብ ሰዓት 9 ኣብ ዝተፈላለዩ ክሊ ዕድመ ዝርከቡ ዓማዊለን ከእንግዳ ኣምስየን፣ ድሕሪ ናይ ቁሩብ ሰዓታት ዕረፍቲ ድማ ኣብ ዝተፈላለየ ኣብያተ መስተ ክሰትዩ ንዝሓደሩ ፈከት ንኽሰርሓ መሬት ከይወግሐ እየን ባበን ኣርሕየን ዓማዊለን ዝቕበላ። እተን ገዛ ከፊተን ዝሰርሓ እውን እንተኾና እኹል ዕረፍቲ ዝወስዳ ኣይኮናን። ኩነታት ዝሰርሐኦ ዝፈላለ እኳ እንተኾነ፣ ስራሐን ልክዕ ምስተን ፈከት ክሸጣ ዝኸፍታ እንዳ ስዋ እዩ ዝጅምር። ገለገሊአን ኩንትራት ገዛ ተኻርየን ሙሉእ መዓልትን ለይትን ክሰርሓ እንከለዋ፣ ገለገሊአን ከኣ ብሰዓታት እናተበራረያ ዝተፈላለዩ ስምዒቶም ንምርዋይ ዝመጽእወን ማዕጾአን ርሑው እዩ። ኣብዚ ነብሰን እናሸጣ ዝነብራሉ ስራሕ ዳርጋ ምስ ሓደጋ ተሳንየን እየን ዝነብራ። ገለገሊአን ብዝሰኸሩ፣ ገሊአን ድማ ባዕለን ብዘምጽኦ ሰበብ ኣብ ኣካላተን ብዝወርድ ሓደጋ ዳርጋ መብዛሕትኤን ብግዜ ለይቲ እንተዘይኮይኑ ኣብ ቀትሪ ዘዕግብ መልክዕ ዘለወን ክትረክብ ዝከኣል ኣይኮነን። መብዛሕትኤን ዝተዳዕመሰ ኣፍንጫ፣ ዝተሰብረ ስንን ኢድን ካልእን ዘለወን እየን። ኤደንን ሳምራዊትን ዕለታዊ ህይወተን ንምምራሕ ናብተን ብሰዓታት ተኻርየን ዓማዊለን ዘእንግዳሉ ቤተን ንምኽፋት እየን ድማ ብንግህኡ ካብ ቤተን ዝወጻ። ድሕሪ ምኻደን ሄለን ዝተረፈ ወጋጊና ኣመት ከብዳን ንምግባር ካብተን ወዲ ብርሃ ንማስቲካ ይኾና ኢሉ ዘይተቐበላ ማልስ ኣስቤዛ ብምግባር ሰይጣን ዘይብሉ ኣመት ከብዳ ገበረት። ወዲ ብርሃ ካብ ቤት በዓል ሳምራዊት ምስ ወጸ፣ ወልፊ ሕሱም ኮይንዎ ሰንደልደል እናበለ ናብ ማእከል ከተማ ኣምርሐ። ካብተን ኣብ ጎደና ናይ ከባቢ ባር ሓሬና ዝርከባ ዝተፈላለያ ፋይቶት ምስ ሓንቲ ተሰማሚዑ ድማ ኣብ ሆቴል ሽገይ ሓደረ። ኣብቲ ሆቴል ዝሰርሓ ናይ ጽሬት ሰራሕተኛ ኳሕኲሐን እንተዘይተንስኦም በታ ዝነበርዋ ምወዓሉ። እታ ምስ ወዲ ብርሃ ዝሓደረት ኣመንዝራ እውን ከምኡ ብስኽራን ተዋሊኣ፣ ምስኡ ድማ ምስ ወዲ ብርሃ ክትከራፈስ ሓዲራ ኣመና ስለ ዝደኸመት ከቢድ ድቃስ ጸቒጥዋ ነበረ። ኳሕኳሕ ሰሚዑ ቀዲምዋ ብድድ በለ። ሰዓቱ እንተተዓዘበ ን11 ርብዒ ጎደል ከም ዝኾነ ምስ ረኣየ፣ ናብ ባኞ ብምእታው ነብሱ ተሓጻጺቡ፣ ካብቲ ኣብ መሬት ብዘይ ኣገባብ ፋሕፋሕ ኢሉ ዝነበረ ክዳውንቲ ናይ ክልቲኦም ናቱ ኣልዒሉ ብምልባስ፣ ነታ ክሳብ ሽዑ እናሓርነኸት ኣብ ዓሚቕ ድቃስ ዝነበረት ምስኡ ዝሓደረት ጓል ኣተንሲኡ፣ ሕሳቡ ደርቢላ ካብታ ሆቴል ብምውጻእ ናብ ቤቱ ኣምርሐ። ቤቱ ምስ ኣተወ ብቐዳምነት ካብ ፍሪጅ ዝሑል ጽማቕ ኣውጺኡ ብጠጠው ጠምጠም በሎ። እቲ ረሳሲኑ ዝነበረ ነብሱ ክፈኽሶ ተፈለጦ። ነታ ብገንዘብ ክብረታ ክረክብ ዝተወዓዓለላ ሄለን ኣብ ኣእምሮኡ እናተመላለሰ፣ እቲ ምልዖ ሰብነታ ክበልዖ እንከሎ ብቐትሩ ስለ ዝሓለሞ፣ ኣፉ ማይ መሊኡ ምራቑ ኣብ ከንፈሩ ብምዕቋሩ፣ ብኢዱ ከንፈሩ ድሕሪ ምድራዝ ምራቑ ውሕጥ ኣበለ። ቅድሚ እቲ ዝተወዓዓሎ ግን ንሄለን በዓል ገንዘብ ምዃኑ ከእምና ስለ ዝደለየ፣ ፍሉይ ህያብ ከበርክተላ ከም ዘለዎ ኣብታ ኮፍ ኢልዋ ዝነበረ ሳሎን ኮይኑ ኣሰላሰለ። ርእሱ ቃንዛ ይገብረሉ ስለ ዝነበረ እውን ንዕኡ ንምዕጋስ ፈውሲ ቃንዛ ፓናዶል ወሲዱ ንቑሩብ ደቓይቕ ኣብታ ዝነበራ ጎቦ ኾነ። ቃንዛ ርእሱ ዝግ ምስ በለሉ፣ "ግዜ ክበልዕ የብለይን፣ ክኸይፋስ ኣለኒ" እናበለ ብሃታ ሃታ ካብ ቤቱ ወጺኡ፣ ኮሮላ ቴታ ዝዓይነታ መኪና ብልዑል ፍጥነት እናሓንበበ ኣብ ሓንቲ ዝተፈላለየ ህያባት ዝሽየጠላ ድኳን በጺሑ መኪንኡ ዓሺጉ ኣተወ። ሓንቲ ወርቃዊት ናይ ኢድ ሰዓት ገዚኡ ወጸ። ናብ ካልእ እንዳ ስራሓት ወርቅን ብሩርን ኣትዩ ድማ ተምሕረላ ኢሉ ዝገመታ ብራሽሌት ወርቂ ገዚኡ ናብ ገዛ ብርሃኑ ምርሐ። ነታ ዝዓደጋ ህያብ ንሄለን ከበርክተላ። ከም ትምኒቱ ሄለን ንበይና ኣብ ገዛ ስለ ዝጸንሓቶ ኣመና ተሓጎሰ። "ሰላም ሄሉ፣ ከመይ ኣርፊድኪ?" ብምባል ከኣ መልሳ ከይተጸበየ ሓሊፉ ብምእታው ኣብ ሳሎን ተቐመጠ። እቲ ገዛ ብዙሕ እዋን ይመላለሶ ስለ ዝነበረ ዝኾነ ናይ ጋሻ ኣቀባብላ ኣይተጸበየን። ንሄለን ግን እተን ዘዕቆባኣ ኣብ ዘይብሉ እዋን ምምጽኡ ስክፍታ ፈጠረላ። እቲ ዝሓሰቦ ከተግብር ድቃስ ዘይነበሮ ወዲ ብርሃ ኣብ ገጽ ሄለን ዝነበረ ስምዒታት ከየንበበ እቲ ንሱ ዘገድሶ ጥራይ ይሓስብ ብምንባሩ ፍሽኽሽኽ እናበለ ካብ ሄለን ክረኽቦ ዝኽእል ነብሳ እናሓሰበ፣ "እዚ ህያብ ምስ ሃብክዋ ክንደይ ክትሕጎስ እያ? ኤእ፣ እዚ ኸኣ እኮ ብኾፍካ ዝርከብ ኣይኮነን። ከመይ ደኣ ዘይትሕጎስ?" እናበለ ብውሽጡ ማይ ዘምዕቕ ቅርጺ ሰውነታ ብህርፍርፎት ኣብ ምቁማት ተጸምደ። እታ ዘይተጸበየቶ ጋሻ ዝመጸ ሄለን ክሳብ ኣትዩ ተረጋጊኡ ኮፍ ዝብል ጋን እኳ እንተኾና፣ ክትምልሰሉ ስለ ዝነበራ ግን ስንባደኣ ንውሽጣ ውሒጣ፣ "ኣምላኽ ይመስገን" ብምባል ንቡር ሰላምታ ድሕሪ ምሃብ ተቐላጢፋ፣ "በዓል ኤደን እኮ የለዋን፣ ስራሕ ከይደን እየን" ኣረጋገጸትሉ። ምኽንያቱ ሰብ ገዛ ዘይብሉ ምምጽኡ ሕርብት በላ። ብሓደ ጸግዒ ኣብ ዝነበረት ወንበር ኮፍ ኢላ ከምአን መሲላቶ ነብሳ ከይሓታ ብዓይኒ ፍርሒ ትጥምቶ ነበረት። ዘይተጸበየቶ ምጽንሓ ገሚቱ ነቲ ብልዕሊኣ ዝሓሰቦ ነብሳ ናይ ምርካብ ዕላማ ገና ከይጀመረ ዘበላሹ ነገር ከይፍጽም እናተጠንቀቐ ከረጋግኣ ፈተነ። "እወ ጽቡቕ ኣለኺ። በዚ ሰዓት ስራሕ ከም ዝኸዳ ይፈልጥ እየ። የግዳስ ሄሊ ሽኮር ኣይትሰንብዲ። ዘለኪ ጽባቐ ብፍሽኽታ ዝደምቕ እምበር ብስንባደ ክድወን ፈጣሪ ዘይፈቱ?" ኢሉ ድሕሪ ምስሓቕ ነቲ ብኢዱ ዝነበረ ዝተዓሸገ ህያብ እናራማሰሰ ቀጺሉ፣ "ትማሊ ጽቡቕ ጌርኪ ስለ ዝተኣንገድክና እሞ ድማ ምሳና ስለ ዘይተኸየፍኪ ሓቂ ይሓይሽ ኬፍ ኣይሃበንን" ክምብል በለ እምበር ኣይተኻዕቦን። ስለዚ ኸኣ እየ ገለ ክገብረላ ኣለኒ ኢለ ዝሓሰብኩ። ንእግረ መንገደይ እዛ ንዓኺ ዘይትበቅዕ ንእሽቶ ህያብ ተማሊኤልኪ። ተስፋ ይገብር ክትፈትውያ ብምባል ካብ ዝነበሮ ተንሲኡ ኣረከባ። ኩሉ ነገራት ጋን ዝኾና ሄለን፣ "እ? ናይ ምንታይ ህያብ? ዘይግቡእ እየ ዝገበርኩ" ኢላ እኳ እንተኣበየቶ፣ "ግድን ክትቅበልኒ ኣለኪ" ኢሉ ስለ ዘገደዳ ግና የእዳዋ እናንቀጥቀጠ ተቐበለቶ። "በል የቐንየለይ" ንጽቡቕ ተግባሩ መለሰትሉ። ነተን ዝሃባ ገጸ በረኸት ከፊታ ምስ ረኣየተን ከይተፈለጣ ኣፋ ጋህ ስጋብ ዝብል ኣተኲራ ጠመተተን። ተቐላጢፋ ኸኣ ኣብታ ክዳውንታ ተቐምጠላ ሳንጣ ኣቐሚጣ ደፊራ ክትጥምቶ ስለ ዘይከኣለት መሬት እናጠመተት ከምዛ ኣብ ማይ ዝኣተወት ኣንጭዋ ጥርቅም በለት። እቲ ዝሓሰቦ ዝሰለጦ ወዲ ብርሃ፣ "ጓል ጊፍትኻ እንተተቐቢላ ነብሳ ክትህበካ ውሑድ መዓልቲ ጥራይ ዝተርፈካ" ዝብል ኣተሓሳስብኡ ወትሩ ስለ ዝጥቀመሉ ሓሳቡ ድማ ይሳኻዓሉ ነበረ። ንሄለን ብዓይኑ ጽባቐኣ ይድህስሳ ነበረ። ኣብ መንጎ ናብተን ብዘይ ረጅቤቶ ተወጢረን ዝነበራ ኣጥባታ በጺሑ ንእለት ደረቐ። ጉኑፍ ስምዒቱ ተላዒሉ ጉበትኣ ዝብል ሓሳብ እኳ እንተመጾ፣ ኣብ ኣፉ ኣኪብዎ ዝነበረ ምራቕ ጎርዳዕ ኣቢሉ ንስምዒቱ ክቃለስ ሃንደበት ካብ ኮፍ ኢልዎ ዝነበረ ተንሲኡ፣ "እሞ ሄሉ፣ ጊፍተይ ስለ ዝተቐበልክኒ ኣመና እየ ዘመስግነኪ። ክንዲ ብዙሕ ረኣየን። ካልእ ከኣ ከም ዝመጻኹን ከም ዝገፍተትኩኽን ኣይትሓክየን። ሰላም መዓልቲ" ብምባል ኣብ ግንባራ ስዒምዋ ብተብተብ ወጺኡ ንእለት ተሰወረ። ሄለን እቲ ዝኾነ ወዲ ተባዕታይ ተንኪፍዎ ዘይፈልጥ ኣካላ ኢድ ወዲ ብርሃ ምስ ዓለባ ኤሌክትሪክ ከም ዝሓዛ ኣካላታ ቀዝሒ ተኻዕዎ። ነቲ ዝሰዓማ ግንባራ እናደረዘት፣ "ኡፍ ተመስገን፣ ጉሒላ ከምዚኤ እንዶ መሲለዮ? ኪድ ተመርቀፍ ወዲ ተካሊት" እናበለት ከምዛ ካልኣይ ግዜ ተመሊሱ ዝመጽእ ነቲ ቤት ጽቡቕ ጌራ ብውሽጢ ዓጸወቶ እንቃዕ እናስተንፈሰት። ድሕሪ ወዲ ብርሃ ኸኣ ነተን ዘዘበርከታላ ህያባት ካብ ዘቐመጠተን ኣውጺኣ ኣብ ኣካላ ብምእሳር ናብ ፊት መስትያት ቀሪባ ጽባቐኣ ተዓዘበት። ኣቤት ማርያም ኣደይ! በለት መላእ ኣካላታ እናዳህሰሰት ካብ ፊት መስትያት ከይተኣለየት ደረቐት። እታ መዓልቲ ስራሕ ዝሕልሕል ኢልወን ስለ ዝነበረ፣ ኤደንን ሳምራዊትን ካልኦት ክልተ ከምአንን ኮይነን ብሓባር ወኻዕኻዕ እናበላ ቡን ይሰትያ ነበራ። ከመይ ዓይነት ወያል መዓልቲ እያ በጃኽን? ብጀካ ክልተ ሰባት እኮ ኣይዓጸኹን። ሳምራዊት ነተን ምስኣ ዝነበራ ኣብ በራርያ እናጠመተት፣ እቲ ምዝሓል ስራሕ ኣብ በይና ድዩ ዋላስ ናብ ኩላተን እዩ ንምፍላጥ ዕላል ከፈተት። መሓዛይ ከኣ፣ መዓልቲ ኣሎ እኮ፣ እዞም ሰብ ከብቲ ድማ ዘይሓለቡ ከይኮኑ። ናይ ንግሆ ዝበዝሑ ዓማዊለን ካብ ከባቢታት ከተማ ኣስመራ ጸባ ሓሊቦም ንግሆ ዝወፍሩ ስለ ዝኾኑ፣ ኣብታ መዓልቲ ግን ከም ብዝሖም ኣይነበሩን። እቲ ምኽንያት ንሱ ከይከውን፣ ሓንቲ ካብተን ምስአን ዝነበረት ትምኒት ስማ ቀያሕ ዶጭዳጭ መንእሰይ፣ ካብቲ ኣብ ማእከለን ዝነበረ ጣውላ ሮዝማን ሽጋራ ኣልዒላ ከተትክኽ ኣብ ኣፋ ቀርቀረት። ነታ ብዑድን ትኪ ፈሓምን ተጎቢኣ ዝነበረት ቤት ከኣ ተወሳኺ ትኪ ሽጋራ ብምውሳኽ በከለታ። ነቲ ኣብ መንጎ ዘቋረጸቶ ዘረባ ንምቕጻል ከኣ፣ ኣደይ ትሙት፣ ንዓይ ግን ከምዛ መዓልቲ ኣይነጅሓትንን። ብንግሆ እየ ኣዲኡ ዝረገመቶ በዓል ጸባ ዓጽየ። ሽጋራ ክትስሕብ ዳግማይ ዘረባኣ ኣቋረጸት። ካብ ኣፋ ብናን ትኪ ሽጋራ እናውጸአት፣ ነታ ሽጋራ ኣብ መሬት ዝዓቖረቶ ሓሙኸሽቲ እናነገፈት ከኣ፣ ምስ እንቃዕ ናይ ስታላ ሽትኡን ረሃጹን ኣብ ልዕለይ ደይቡ ክጋልብ ከመይ ዕግርግር ኣምጺኡለይ። እናበለት ነቲ ብንግህኡ ዝመወሳ ክሳብ ሽዑ ኣብ ኣፍንጫኣ ዝነበረ ረሳሕ ሽትኡ ስግድግድ ስለ ዝበላ፣ ናብ ቅድሚኣ ጡፍ ብምባል፣ ወዲ በዳን፣ እኽብካብ ርስሓቱ ደርቢለይ። ኣነ ድማ መሓዛይ ትግጥምያ እንዲኺ ተኣመለይ፣ ኣብ ዘይወጾ መዓሙቕ ስምዒት የእቲኻ መቐስ ምእዳይ ሓመድ ገይረዮ። ፍርቂ መንገዲ ምስ በጽሐ ማእሙና እንድዩ ጥርሑ ዝተረፈ ጅብኡ ምስ ረኣየ ክምለስ። ፍሽኽ ድሕሪ ምባል፣ እውይ ስጋደይ፣ ንሱን ፋንድያ ጨንኡን ኣድጊ ከማን ቅርብ ኣይምበለቶን። ግን እንጀራ ሕሱም ብምባል ዘረባኣ ኣንጠልጢላ፣ እዚ ይመስል ናይ ሎሚ ውዕለይ ብዘስምዕ ቆላሕታ ናብታ ሕቶ ዘቕረበት ስምረት ጠመተኣ የዕረፈት። እተን ንዘጋጠማ ጽን ኢለን ዝከታተላ ዝነበራ ደቂ መዛሙርታ፣ ብተርእዮ ዝነበረት ኩሉ መሳጢ ምንቅስቓሳት ተመሲጠን ትዋሕ በላ። እታ ቡን ሒዛ ተስትየን ዝነበረት ኤደን ትቕብል ኣቢላ፣ እሞ መሓዛይ፣ ብንግህኡ ሽቓ ክጸርግ እየ ውዒለ ዘይትብልኒ። ዘረባኣ ከይደምደመት፣ ካብተን ምስአን ዝነበረት እታ ራብዐይቲ ፌበን ስማ ጸላም ቁማት መንእሰይ ስዕብ ኢላ፣ ብእውነት መሓዛይ፣ እዚ ምንዝርና ገዲፍኪ፣ ገለ ተዋስኦ መሳልታት ትፍትኒ፣ ኬፍ ዘለዎ ኣክተር ምኾንኪ። ኢላ ዳግማይ ተተሓሒዘን ሰሓቓ። ከምዚ እናበላ ኣብ ጥዑም ወግዒ እንከለዋ፣ ምሒር ዝሰተየ ሰኽራም ደርገፍገፍ እናበለ፣ ዳርጋ ብጉንቡሕ ጉንቡሕ መሬት እናለሓሰ ናብ ዝነበረኦ ገዛ ድርግም በለ። ንስክላ ኸኣ ካብታ ኣብ ኣፍ ደገ ዝነበረት ፋርኔሎ ካብ ምንዳድ ድሒኑ፣ ገለ ኣብ ቅድሚት ዝነበረ ናውቲ ቀላሊዑ ናብተን ኣመንዝራታት ንቕድሚት ተሰጥሐ። እቲ ዝበዝሐ ኣብ ኣባሻውል ኣመንዝራታት ዝሰርሓሉ ገዛ፣ ካብ ምሒር ምጽባቡ ዝተላዕለ ትንፋስ ሓድሕድካ እናተወሃሃብካ ኢኻ እትዕልል። በቲ ዝተፈጥረ ዝሰንበዳ ጉጅለ ፋይቶት ብሓደ ድምጺ ክሳብ ብጎደና ዝሓልፍ ሰብ ስንባደ ዝፈጥረሉ ኣውያት ነታ ቤት በጽበጻ። ነቲ ናብአን ዝኣተወ ብንግህኡ ውንኡ ዘጥፈአ ፍሉጥ ሰኽራም ድማ ካብ ነብሰን ኣልዒለን ብሓደ ኢድ ነቲ ብመስተ ዝለመሰ ኣካላቱ ትኽ ከብላ ተቓለሳ። ኣንታ እንታይ ጌርናካ ብንግሆ እትው ኢልና? ነጅስ። እዋይ ጓሓፍ ተደፊእና? በብኣፈን ተጻረፋ። ደቂቕ ኣብ ዘይመልእ ግዜ ድማ ድምጺ ኣውያት ዝሰምዑ ጎረባብትን ሓለፍቲ መገድን፣ ደሓን ዲኽን? ኣቲ እንታይ እዩ ተረኺቡ? ረድኤት ንምሃብ ከም ዕስለ ንህቢ እክብ በሉ። ኣብ ኣባሻውል ሓንቲ ኣውያት ዕስለ ሰባት ክትኣኻኽብ ንቡር እዩ። እቲ ምንታይ፣ ብኹሉ እቲ ኣኻኺብዎ ዝርከብ ግዕዘይ ነገራት ብሰላም ትሓልፍ መዓልቲ ዳርጋ የላን። እቲ ሰኽራም ብደገፍ ናይ በዓል ሳምራዊት ቀኒዑ ደው በለ። ነቲ ተኣኪቡ ዝነበረ ሰብ ንኹሉ እናጠመተ፣ ብመስተ ምቕናዕ ዝኣበየቶ ክሳዱ ብኽንደይ ቃልሲ ሓፍ እናበለ፣ እዋይ ሽቑለይ ፋሕፋሕ ኣቢለያ እናበለ ነተን ምስካመን ዝኸበዶ የእዳዉ ሓፍ ኣቢሉ ኣፍ ልቡ እናሃረመ ካዕካዕ ኢሉ ሰሓቐ። ደሓን ኢና፣ እዚ ደኣ ሰንቢድና እምበር ብምባል ነቲ ክረድእ ዝተኣከበ ህዝቢ ደሓን ምዃነን ሓቢረን ኣፋነወኦ። ኩሉ እቲ ሰንቢዱ ዝተኣከበ ህዝቢ ኸኣ፣ ኣፉ ዘዝሃቦ እናተዛረበ በብወገኑ ፋሕ በለ። ሽዑ ሳምራዊት፣ "ንዓስከ በጃኻ ውጻልና፣ ቡን እንዳሴርካልና" እናበለት ብኻሌትኡ ስሒባ ካብቲ ገዛ ኣባረረቶ። ተሓኒቑ ዝወጸ ስኽራም ከኣ ነታ ወትሩ ዝደጋግማ መን ከም ዝገጠማ ዘይትፍለጥ ደርፊ፣ "ወኽመ መለይ ናይ ሻርብ ወላዲተይ ክብሉ ሰሚዐ መኸየፊት መንእሰይ፣ ስዋይ ሒዘ ቁሊሕ እንተበልኩ ጎነይ እዚ ሓሪፍ መሓቡጨይ" ብምባል እናደረፈ ንኣንፉ ተዓሰረ። መዓልቲ ብመዓልቲ እናተተኻኽአ ሰሙን ተቖጽረ። ኤደንን ሳምራዊትን ከኣ ነቲ ዝረብሕኦ ረብሓ ዝረኽባሉ መንገዲ ከጣጥሓ ብሓሳብ ሰለም ከየበላ ቀንያ። ደሓር ግን ተሰማሚዐን ኣብ ሓደ ነጥቢ ስለ ዝበጽሓ፣ እቲ ዝነበረን ሓሳብ ንወዲ ብርሃ ኣካፊለን ናብ ውጥን ክሰግራ መዓልቲ ቆጸራ። ነታ ትጥዕም መዓልቲ ሄለን ብዘይትጥርጥረሉ ኣገባብ ከተግብርኦ ስለ ዝነበረን፣ ንዝሓሰብኦ ምድላዋት ንምሽፋን ዘኽእል መጠን ገንዘብ ካብ ወዲ ብርሃ ወሲደን ነበራ። ቀዳም ድሕሪ ቀትሪ ኸኣ ዕማመን ንምጅማር ንሄለን ዝገዛዝኣ ኣቑሑ ከም ዘሎ ሓቢረን ምስአን ሒዘንኣ ንሹቕ ከዳ። ማእከል ሹቕ ኣብ ዝርከብ ዝተፈላለዩ ሞዴል ክዳውንትን ጫማን ኣብ ዝርከበሉ ድኳናት በጺሐን ናብ ሓንቲ ኣዘውቲረን ዝገዝኣላ ድኳን ኣትየን ንሰለስቲኤን መሪጸን ክዳንን ጫማን ገዛዚኤን ናብ ዕዳጋ ደርሁ ብምምራሕ ደርሆ ከምኡ እውን ንዓኣ መስርሒ ዝኸውን ኣስቤዛ ገዛዚኤን ናብ ገዝአን ኣምርሓ። ሄለን ዘጋጥም ዝነበረ ኩነታት ሕርብት በላ። ከይትሓተን እውን ተሰኪፋ ዘዝበልኣ ከተተግብር ጥራይ ሞኽታኣ በልዐት። ነቲ ንጽባሒቱ ዝረኽበኦ ርብሕ ዝበለ ገንዘብ እናተተስፈዋ ናብ ናይ ወትሩ ስራሐን እታ መዓልቲ ኣይወፈራን። ኣብ ምጽርራይ ገዝአን ተጸሚደን ወዓላ። ኣጋ ግዜ ዝተቐረበት ቡን ሰዓት 10 ምሸት ተፈጸመት። ድራር ቀሪበን እናተመገባ እንከለዋ ድማ እየን ሄለን እታ ጋን ሰሪሕዋ ዝነበረ ኩነታት ናይታ መዓልቲ ዝተፈትሓላ። ንጽባሒቱ ሰንበት ማርያም ብምንባሩ ከምኡ እውን ዕለተ ልደት ናይ ኤደን ከም ዝኾነን ማርያም መዓልቲ ድማ ካብ ሓደጋ መኪና ዝወጸትሉ እውን ስለ ዝነበረ ዓመት መጸ ከም ዘብዕልኦ ንሄለን ኣረዳኣኣ ዝኾነ ዘጠርጥር ነገር ከይክሰት እናተጠንቀቓ። ነቲ ዘብዕልኦ ዘለዋ ሓጎስ ምስአን ሓቢራ ተኻፋሊት ምዃና እውን ሕጉሳት ምዃነን ገለጻላ። ከይሰተያ ስለ ዝሓደራ ምስ ሙሉእ ሓይለን ኣንጊሄን ብምብርባር ነቲ ኣብ ከቢድ ድቃስ ዝነበረት ሄለን ቀስቂሰን ብምብርባር ተተሓሒዘን እንዳ ማርያም ቤተ ክርስቲያን ተሳሊመን ተመለሳ። ነቲ ኣብታ መዓልቲ ከተግብርኦ ዝተሓስበ ስውር ሽርሒ ዘለዎ መደብ ከኣ ብድርኡ ገዝአን ስለ ዘጸራረያ ነታ ዝተረፈተን ምኽሻን ደርሆ ኢደ ኢድካ ኢለን ኣንጊሄን ብምክሽሻን ናብ ምኩሕሓል ነፍሰን ኣተዋ። ሄለን ዝተባህለቶ ካብ ምፍጻም ድሕር ኣይበለትን። ነፍሳ ተሓጻጺባ ነቲ ዝተገዝኣላ ቅርጺ ሰውነታ ብኸፊል ዘርኢ ክዳውንቲ ምስ ለበሰት ተኾልዐት። ዝገበረቶ ልዕሊ ብርኪ ዝበጽሕ ክሳብ ፍርቂ ሰለፋ ዝተቐደ ስኬርት ክዳን ምስ ነፍሳ ጠቢቑ ቀጠው ኣቢሉ ብምሓዝ ነቲ ማንም ሰብ ኣስተብሂሉሉ ዘይፈልጥ ፍሉይ መሸከል ኣካላ ኣጉሊሑ ውፅኦ። ኣብ ቅድመተን መሓዙት ከኣ ማርያም ክትመስል ብሕፍረት ቆይማ ዝብላኣ ንምስማዕ ተዓነደት። ንሰን እውን ቀያይረንን ተኸሓሒለንን እኳ እንተነበራ ምስታ ኣብ ቅድሚአን ዝነበረት ሄለን ክወዳደራ እንከለዋ ናይ ብርሃንን ጸልማትን ፍልልይ ነበረን። "እውይ ስጋደይ፣ ሄሎ ኣመና ጸቢቕኪ!" ኤደን ብጽባቐ ሄለን ተደኒቓ ክልተ ኣእዳዋ ዓቢሳ ተዓኒዳ ክትጥምታ ድሕሪ ምጽናሕ ናብኣ ብምቕራብ ነቲ ዝተረኣያ ዝተጠፍጠፈ ዝመስል ዝነበረ ናይ ሜክኣፕ ጌጋ ኣመሓይሻ ሕቑፍ ኣቢላ ሰዓመታ። ነቲ መጀመርታ እውን ክረኽባኣ እንከለዋ ዝነበራ ተስፋ 100 ሚእታዊት ቁኑዕ ምንባሩ ኣብ ምዝካር በጽሐት። ንእለት ድማ ነቲ ቅድሚ ኣብ ምንዝርና ዓለም ዝነበረ ጽባቐ ኣዘኪራ ብናይ ሄለን ቁንጅና ቀንአት። እታ መዓልቲ መሰረት ጽባቐኣ ዝፈርሰሉ ዕለት ብምንባሩ፣ ኣመና እኳ ከም ጓል ነቲ ዝፍጸም ተግባር ዘይትቕበሎ እንተኾነት፣ ጉዳይ ህይወት ብምንባሩ ግን ክፋእ ተግባራ ንውሽጣ ውሒጣ ቀመጽመጽ በለት። ሳምራዊት እውን ትቕብል ኣቢላ፣ "ሓሪፈይ፣ ማራ እምበር ናብ ቀጣዊ ለውጢ ደበኺልኪ፣ ማራ ተኸይፍኪ። ክንድዚ ጽባቐ ሓቢእካ ምኻድ ኣደይ ማርያም ከይትቕየመልኪ ናይ ሕማም። ድሕሪ ሕጂ ኣይትኸዋውልዮ። ንግስቲ እኮ ኢኺ መሲልኪ ህለይ።" በታ ልዑል ፍናን ኣስኒቓ ናብ ናይ ሰይጣን ሰረገላ ንምቕያር ዝነበራ ህንጡይነት ብዘርኢ መልክዕ፣ ብውሽጣ ድማ ወዲ ብርሃ ንዝረኸቦ ድንግል ነፍሲ ሄለን እናሰኣለት ናብ ሃው ዝበለ ናይ ሓሳብ ማዕበል ሰጠመት። ሳምራዊት ካብቲ ኣትያቶ ዝነበረት ማዕበል ሓሳብ ተመሊሳ፣ ነተን ብሓውሲ ሕቶኽቶኽ ዘዕልላ ዝነበራ ኤደንን ሄለንን፣ "በላ ክንወዳደስ እዚ ግዜ ከይተጠቐምናሉ ክዕዘር ስለ ዝኾነ፣ ዝዕደሙ ስለ ዘይብልና፣ በስመ ኣብ ኢልና ብሰላም ነዛ ክብርቲ መዓልቲ ባዕልና ንጀምራ" እናበለት ከም መደበን መሰረት ናብቲ ተቐራሪቡ ዝነበረ ናውቲ ቡን ሓሊፋ ተቐመጠት። ኤደንን ሳምራዊትን ከኣ ብፊታ ኮፍ ብምባል ኣሰነይኣ። ቡን ተቖልያ ኣወል ምስ ተሰተየት ኣብ መትከብደን ብምግባር ናብ መኣዲ ቀረባ። እታ ብውሕሉል ኣገባብ ዝተኸሸነት ደርሆ ድማ ጽቡቕ ገይረን ክሳብ ዝጸግባ ብዘይተረፍ ተሰሃልኣ። ዝተቐረበ መኣዲ ኣልዒለን ከኣ ናብ ዝቕጽል መደበን ንምስጋር፣ ኤደን ነታ ተቐሚጣ ዝነበረት ዘይተተንከፈት ጥርሙዝ ኣረቂ ኣውሪዳ ንሰለስቲኤን ኣብ ፍንጃል ቀድሐት። ክልቲኤን ነናተን ኣልዒለን ችርስ ተባሃሂለን ካብ ዝተቐድሐ ፊት ከብላ እንከለዋ፣ ሄለን ግን ነታ ንዓኣ ኢላ ዝተቐድሐት ፍንጃል ዓይና ክወጻ ክሳብ ዝደለያ ኣፍጢጣ እናጠመተት፣ ነተን ነናተን ኣብ ኢደን ሒዘን ዝጥምታኣ ዝነበራ መሓዙት፣ "ደሓን፣ ኣነስ ትትረፈኒ፣ ቡን ጥራይ ክሰቲ እየ" በለተን። ከምኡ ከም እትብል ርግጸኛታት ስለ ዝነበራ ኣይደሃልኣን፣ ንሰን እውን ኣይኮረያን። ዕላማ ዘለዎ ሰብ ክሳብ መወዳእታ ሕንጻጽ ክርህጽ ኣለዎ ዝብል እምነት ዝነበራ ኤደን ቀስ ኢላ፣ "ኣቲ ሄለነይ፣ ኩሉ ነገር ይርድኣኒ እዩ። ግን ዘይሎሚ በይንና ግዜ ረኺብና ተኣኻኺብና ንኽብረይ ክትብሊ ኸማን ብዘይ ልመና ሓባ ምጨረምኪ። ካብኡ ዋላ ትኸልዮ። ፕሊስ ናይ ሕማመይ፣ እዛ ሓባ ጥራይ ጭረምያ" ብምባል የእሚና እታ ተቐዲሓ ዝነበረት ከም እትሰትያ ገበረት። ሄለን ነታ ዝተቐበለታ ኣረቂ ዝሓዘት ፍንጃል ነፍሰ ስጋኣ እናተቐንጠጣ ንጣብ ዝኸውን ጥዒማ ጸወግወግ እናበለት ኣብ ቅድሚኣ ናብ ዝነበረ ጣውላ ኣንበረታ። ምረት ኣረቂ እናስተማቐረት ከኣ ናብ ክልቲኤን ጠመተት። "ክንደይ ከይመርር እዩ? ከመይ ኢለን እየን ብዘይ ጸገም ዝሰትይኦ ነዚ? ከመይ ኢለ ደኣለይ ዝውድኦ?" እናበለት ብውሽጣ እታ ፈተነ ክትሓልፈላ ተመነየት። ኤደንን ሳምራዊትን ኩነታታ ብጎባ ዓይነን እናተዓዘባ፣ ከምዛ ዘይተገደሳላ ሽዑ ዝመሃዞ ዕላል ኣምጺኤን፣ በቲ ቀልብኻ ዝሰልብ ሰነፋት ጥራይ ዝዓግበሉ እከይ ኣካይዳ ኣቓልባኣ ንምስሓብ ዝከኣለን ኣብ ምጽዓር ተጸምዳ። ነቲ ኣቐዲመን ዝቐድሕኦ ወዲኤን እውን ዳግማይ ቀድሓ። ሄለን ግን ነታ ንፈውሲ ማሕላ ከንፈራ ጥራይ ዘቕረበትላ ኣረቂ ዝተደባለቐ ስምዒት፣ "ካልኣይ ክደግማ ኣነ ከይውዳእኩዎ፣ ሎምስ ዝገበርኩ ገይረ ክውዳእ ኣለኒ። እንተ ተቐይመናለይ ከኣ ዝገደደ ከይመጽእ፣ ዋላ ዓይነይ ዓሚተ ገለ ነገር ክገብር ኣለኒ" እናበለት ኣብ ሓደ እኹል መደምደምታ በጺሓ ከይቅየማላ ብምሕሳብ፣ ነታ ናታ ኣልዒላ ዓይና ዓሚታ ዕግርግር እናበላ ከምዛ ምኩርቲ ሰታይት ሻት ኣበለታ። ምረት ናይቲ ዝሰተየቶ ኣረቂ ልክዕ ከምቲ ተሕልፎ ዝነበረት ናብራ ኮይኑ ተሰምዓ። ኣካላታ እውን ዘይፈልጦ ነገር ስለ ዝረኸበ ንእለት ንላዕሊ ኣበላ። እቲ ዕግርግር ዝበላ ግዜ ስለ ዘይሃባ ድማ ካብ ዝነበረቶ ከይተንስአት እተን ቅድሚ ቁሩብ ደቓይቕ ዝበልዓተን ብኸፊል ኣውጽኣተን እናተሰሓገት። የዒንታ ንብዓት ተሓጽበ። መዓንጣኣ ስለ ዝተሳሕገ ቃንዛ ገበረላ። ብኽልተ የእዳዋ ኸኣ ኣፍ ልባ ደጊፋ ነተን ኣብ ልዕሊኣ ኮይነን፣ "ኣጆኺ፣ ክገድፈኪ እየ ሄሉ። መጀመርታኺ ስለ ዝኾነ እዩ እምበር፣ ደሓርሲ ከም ምስታት ኣይትርእይን ኢኺ" በብኣፈን ዝብላኣ ዝነበራ መሓዙት፣ ዕሕሕ ኢላ ጎረሮኣ እናጸረገት ካብ ተደፊኣቶ ዝነበረት ብድድ እናበለት ኣከታቲላ ጠመተተን። ሽዑ እተን ምኩራት ደቂ ገዛኣ ነቲ ዘጋጠመን እናሰሓቓ ርእሳን የእጋራን ማይ ብምድፋእ ከም ትሃድእ ገበርኣ። ካብ ኣፋ ዝወጽእ ዝነበረ መጠቅጠቅ ዝብል ትፋእ ድማ ብጉንቦ ኢዳ ደረዘቶ። ካብቲ ዝቐረባላ ማይ ቁሩብ ሰትያ ድማ ልባ ኣረጋግአት። እቲ ዝድለ ዝነበረ ኣልኮል ምስ ደማ ተሓዊሱ ስለ ዝነበረ፣ ኣካላታ ካብ ንቡር ንላዕሊ ረሲኑ ሙቐት ገበረላ። ብዘይትፈልጦ ስምዒት ተገዚኣ ኸኣ ሸውሃታ ተኸፊቱ ስተይ ስተይ ይብላ ነበረ። ብድሕሪኡ ኣሰረን ብምስዓብ ነቲ ሓንሳብ ምረትን ተምላስን ዘምጽኣላ ኣረቂ ማይ እናጠዓማ ክሰትዮ ጀመረት። ዝሓሰብኦ ሰሚሩለን ሄለን ባዕላ ነታ ናታ ፍንጃል ኣልዒላ፣ "ኤዱ ሓሪፈይ፣ ቅድሕለይ። ዋላ ይከሰብ ንኽብርቲ መዓልትኺ ብእትሕጐስሉ መንገዲ ኸነሕልፋ ኢና። ኮይስ ዶ?" እናበለት ናብ ቅድሚኣ ኣቕረበትላ ክትቀድሓላ። መሓዙት ከኣ ተጠማሚተን የዒንተን ተጸቓቐጣ። ኤደን ድማ፣ "ሄለን፣ ማራ ኸይፍክኒ። ስለቲ ክብረትኪ ድማ ክብረት ይሃበለይ። ስተይ ጥራይ። ሎሚ ተማም ጌርና ክንከያየፍ ኢና።" እናበለት ካብቲ መጀመርታ ዝቐድሓትላ ኣዛይዳ ኣቢላ ደገመታ። ምስ ናታ ችርስ ኣቢላ ኸኣ ደምዓ ናይ ጀምዓ ብምባል ሻት ከም ትሃርም ገበረታ። ካልኣይ ዝተቐድሐ ሻት ዝሃረመት ሄለን ኩሉ ነገራት ኣብ ሓጺር ግዜ ክቀያየር ተፈለጣ። ኣካላታ ኣብ ርእሲ እቲ ዝጅምር ዝነበረ ረስኒ፣ ረስኒ ወሲኹ ፍሕፉሕ በላ። ኣብ ቅድሚኣ ዝነበሩ ነገራት ደብዚዞም ንጽርነቶም ኣጥፊኦም ክረኣይዋ ጀመሩ። ንሱ ጥራይ ዘይኮነ፣ ኣብ ቅድሚኣ ዝነበራ ደቂ ገዛኣ ኾነ ካልእ ነገራት ቁጽርታት ወሲኹ ብዕጽፊ ይረኣያ ነበረ። መልሓሳ ብመስተ ደንዚዛ እውን ክትዛረብ እንተበለት እናተዓጽፈት ኣሸገረታ። ኣብ ከምዚ ኩነታት እንከለዋ፣ እቲ ብገንዘብ ክብሪ ጓል ኣንስተይቲ ዝሽምት ወዲ ብርሃ ደበኽ በለን። ብደጊኡ እኳ ዝኣኽሎ ሰትዩ መጺኡ እንተነበረ፣ በዓል ሳምራዊት እውን ኣብ ቡን ከቢበን ብመስተ ተዓጂበን፣ ሄለን እውን ምስአን ሓቢራ ክትሰቲ ምስ ተዓዘበ፣ ኣብ ገጹ ቅድሚ ሕጂ ኣርእይዎ ዘይፈልጥ ሓጎስ የንጸባርቕ ነበረ። ብድሕሪ እዚ ንሱ እውን ኣብ መኣደን ብምሕዋስ ሓደ ክልተ ድሕሪ ምባል፣ ብናይ ሄለን ምስታይ ተተባቢዑ፣ ነቲ ካብኣ ክረኽቦ ዝኽእል ክብረ ንጽህና እናሓሰበ ኣብ መንጎ ብድድ ብምባል፣ "ሓንሳብ ይሕዋት፣ ነዚ ዕሙር ሙድ ካብዚ ብዝሓሸ ጽሩይ እንተዓጀብናዮ እንታይ ይመስለክን? ሎሚ ገለ ቁሩብ ስለ ዝተቐጠብኩ ብጣዕሚ እየ ተኸይፈ ዘለኹ። እሞ ድማ ዘይተጸበኽዎ ሙድ ስለ ዝጸንሓኒ፣ ንኽብርኽን ጥርሙዝ ዊስኪ ይውረዶ?" ከም ዘይግበዛ እንዳፈለጠ ንስለ ሕቶ ተወከሰ። "ንሕምቶ ዶ ሕቶ ወዲ ብርሃ ዓይነይ? ይውረድ እምበር።" ዳርጋ ብሓደ ድምጺ ከም ዝተሰማምዓ ሓበርኦ። ኣብቲ ከባቢ ካብ ዝነበረ ባር ድማ ተላኢኹ ምስ በረዱ ኣብ ሓጺር ደቓይቕ ደበኽ በለ። እቲ ዝነበረ ሙድ ናይ ሻርብን ሸረብትን እናዓመረ፣ ጸልማት ንብርሃን ተኪኡ ተፈጥሮኣዊ ትዕድልቲ ክህብ ካብ ዝጅምር 2 ሰዓታት ሓሊፉ ነበረ። እታ ኣብ መንጎ ምኩራት ሰተይቲ ሓዳሽ ዝነበረት ሄለን፣ ካብቲ ዝመጸ ዊስኪ እውን ተኻፋሊት ስለ ዝነበረት፣ ዳርጋ ካብታ ዝጀመራላ ክሳብ ሽዑ ሰለስተ ግዜ ንዓቐብ ኣቢልዋ ነበረ። ኣካላ ሓንሳእ ብኹሉ ስለ ዝደንዘዘ፣ ከተመዛዝን ኮነ እንታይ ትገብር ከም ዘላ እውን ትፈልጥ ኣይነበረትን። ኣብ ዝነበረቶ ኮይና ርእሳ ስለ ዝኸበደታ፣ ሓንሳብ ንቕድሚኣ፣ ሓንሳብ ንድሕሪት ፍግም እናበለት፣ ከምኡ እውን ዘይስማዕ ድምጺ ውሽጣ ተህተፍትፍ ነበረት። ኩሉ ዝተሓስበ መመስመሩ ሓልዩ ብጽቡቕ ዝኸደለን መሓዙት፣ ነቲ እታ ሽዓ ምሸት ዝረኽብኦ ሓፊስ ግንዖ ገና ኣብ ኢደን ከይበጽሐ፣ ኣብ ዘዝደለየኦ መዓላ ብሓሳበን ከም ዝውዕል ገበራ። "እውይ መሓዛይ፣ እታ ብቐዳማይ ዘሸየፍኩኽ ናይ ላዕሊ ምስታ ስረ ቤላ ስለ ዝኸዳ፣ ኣንጊሄ እየ ዝብለኪ፣ ኣብዛ ኢደይ ከእትዋ እየ።" በለት ሳምራዊት ናብ ጎኒ ኤደን ጽግዕ ኢላ። ነቲ ኣብ ጎና ዝነበረ፣ ኣብ ጎና ኮፍ ኢሉ ንዝሃድና ዝጽበ ዝነበረ ወዲ ብርሃ፣ ብየማናይ ኢዱ ሰለፉ እናደረዘት ተረሳስኖ ነበረት። ኤደን እውን ትቕብል ኣቢላ፣ "መሓዛይ፣ ኣነስ ማዘር ተሸጊረ ኢላ ሰብ ልኢኻትለይ ስለ ዝነበረት፣ ገለ ሽወያ ክርምየላ እየ" በለታ። ክልቲኤን ከምዚ ኢለን ከዕልላ እንከለዋ፣ መልሓስ ናብ ምዕጻፍ ደረጃ በጺሑ፣ ዓቕመን እውን ድኽም ኢሉ ነበረ። ካብ ዘዝነበርኦ እንተቐጺለን ሓሳበን ከየበላሽዋ ብምስጋእ ክንሸይን ኢና ብምባል ብድድ በላ። ብድሕረአን ተሃዊኹ ዝኾነ ከይፍጽም ስለ ዝሰግአት ሳምራዊት ናብ ወዲ ብርሃ ቅርብ ኢላ፣ "ስማዕ ዓይነይ፣ ተኽኢልካ ክሳብ ንመጽእ ቅርብ ኢልካ ብሬን ዎሽ ገለ እምበር ካልእ ከይትፍጽም ክሳዕ ባዕለይ ዝሕብረካ። ኮይስ ዶ ናይ ሕማም?" በለቶ። ኩሉ ዝተረድኦ ደላይ ስጋ ዝኾነ ቃል ከየምለቐ ርእሱ ላዕሊ ታሕቲ ብምንቕናቕ ብሓሳባ ከም ዝተሰማምዐ ምስ ኣረጋገጸላ ክልቲአን መሓዙት ተተሓሒዘን ወጻ። ንሓድሕደን ተደጋጊፈን ደገ ድሕሪ ምውጻእ ክልቲአን ሽንቲ ቤት ኣትየን ከዚነንኦ ዝነበራ መስተ ንምጉሓፍ ኣብ መመንጽር ኮፍ ኢለን ከዓውኦ። እናሸና እንከለዋ ድማ ሳምራዊት ብዝተዓጽፈ ልሳን፣ "ሰሚዕክኒ ሕማመይ፣ ሕጂ እዚ መስተ ክነቋርጾ ኢና። ነዚ ዝብኢ ድማ ነዛ ማሕስእ ክእክላ ሽውያ ግዜ ኣዲና ሕጉግና ተቓጢብና ኩሉ ከም ዘይነበረ ጌርና ሻርብና ንቐጽል። ከመይ እዚ ኣይድያ? ሓሪፍ ዶ?" ነታ ሽንቲ ማያ ወዲኣ እናተቓለሰት ስሪኣ ተዓጥቕ ዝነበረት ኤደን ሓሳብ ኣካፈለታ። "ሓሪፍ ኣይዳ ሳምሪ። እዛ ቆልዓ እውን ከሊሳ ስለ ዘላ ብዘይ ጸገም ከወግዓ ይኽእል እዩ እዛ ሃንጎሪማ። ግን ተቐዳዲምኪ ፋካና ተቐበልዮ። ንድሓር ዝጸንሕ ዕዳ ከይሓስቦ። እንድያሞ ጥራይ።" ንሳ እውን ሙሉእ መዓልቲ ክትሰትዮ ዝወዓለት መስተ ስለ ዘሰነፋ መልሓሳ ከም ናይ መሓዛኣ ኮይኑ ሓሳባታ ብኽንደይ ሓይሊ ጠራኒፋ ኣውፂኣ ካብ ሽንቲ ቤት ወጸት። እቲ ኩሉ ነገራት ተሰሪዕሉ ዝነበረ ወዲ ብርሃ ድሕሪ ንሰን ምውፅአን ግዜ ከይበልዐ ናብታ ብመስተ ተኻኢላ ኣብ ፊቱ ኮይና ሒቕ እናበለት ሙሉእ ነብሳ ኣብ ሳሎና ደጊፋ ዝነበረት ሄለን ቀሪቡ ናብ ማዕጾ እናቋመተ ኩነታታ ንምፍላጥ ኣካላታ ናብ ምድህሳስ ኣተወ። እታ ተሰኒፋ ዝነበረት ሄለን ኣብ ልዕሊኣ እንታይ ይፍጸም ከም ዝነበረ እውን ትፈልጥ ስለ ዘይነበረት ንምትንኻፍ ናይ ወዲ ብርሃ ኬር ኣይገበረትሉን። በዚ ተተባቢዑ ኸዓ ነተን ምልዖ ጥባታ ንገለ ካልኢት ዳህሰሰን። ዝኾነ ናይ ተጻብኦ ግብረ መልሲ ስለ ዘይረኸበ ናብ ቦትኡ ተመሊሱ ድሌቱ ዝፍጽመሉ ትእዛዝ ክጽበ ጀመረ። እተን ተደጋጊፈን ደርገፍገፍ እናበላ ዝኣተዋ መሓዙት ኤደን ዓራት ናብ ምንጽጻፍ ክትጽመድ እንከላ ሳምራዊት ድማ ናብኡ ቀሪባ ኩሉ እቲ ዝደልዮ ገንዘብ ክህበን ሓተተቶ። "ነዚኣ እንደ ክጽበ ጸኒሐ፣ ደንጊኽና ንኸማን" እናበለ ብውሽጡ ወዲ ብርሃ ካብ ጅብኡ ኣውፂኡ ክልተ ጥማር ገንዘብ ነናይ 10,000 ናቕፋ ኣውፂኡ ኣረከበን። ዝተዋህብኦ ገንዘብ ዘስተባህለት ሳምራዊት ዘይተጸበየቶ ስለ ዝነበረ መሓዛኣ ኸይረኣየታ ካብቲ ጥማር ቁጽሩ ዘይፍሉጥ ገንዘብ ሸምጢጣ ኣብ ረጅቤታ ኣወተፈቶ። ከምዛ ዝኾነ ዘይተፈጸመ ድማ፣ "ኤዱ፣ እንተወዲእኪ ያላ ንጠልዓሉ፣ ቀልጢፉ ኸካርጀና" በለታ። ኤደን ድማ፣ "ከሊሴ ንዕናይ፣ ንሱ ክሳብ ድፋዕ ዘፍርስ ንሕና ኣብ ደገ ንፋስና ንውሰድ። ፋካኸ ኣኣዲኩ ዶ?" ተወከሰታ። "ማእሙና ኣዲኑ ኣሎ፣ ንዕናይ ጥራይ ንውፅኣሉ። ወዲ ብርሃ ድማ ከይተሃስያ" ብምባል ኣጠንቂቓቶ ተተሓሒዘን ወፃ። ቀጠልያ መብራህቲ ዝተወላዓሉ ወዲ ብርሃ ጽምኣቱ ንምርዋይ ስለ ዝተሃወኸ ንሄለን ሓፍ ኣቢሉ ናብቲ ተነጺፉሉ ዝነበረ ዓራት ሰንደዋ። ተቐላጢፉ ኩሉ ለቢሳቶ ዝነበረት ክዳውንታ ኣውፂኡ ዓይኒ ይኹን ኢድ ካልእ ወዲ ተባዕታይ ዘይሓለፎ ኣካላት ሄለን ብተመስጦ ንገለ ካልኢታት ተመልከቶ። ስምዒቱ ንእለት ተላዕሎ እሞ ክብረ ንጽህና ሄለን ደፈረ። ተነጺፉ ዝነበረ ቀይሕ ኣንሶላ ድማ ብደም ሄለን ጨቀወ። እታ ሓያል መስተ ዘሰነፋ ሄለን ኣብታ ለይቲ ብናይ ሓንቲ መዓልቲ ጌጋ ስሕተት ን20 ዓመታት ዝዓቀበታ ክብራ ተደፍረት። ወዲ ብርሃ እቲ ዝግበር ምስ ገበረ ተቐላጢፉ ካብ ልዕሊኣ ብምውራድ ክዳውንቲ ለቢሱ እንቃዓና ዝተንፈሰ ናብተን መሓዙት ደው ኢሉ ክመጽእ ሓበረን ረሃጹ እናደረዘ። ነታ ምስ ሙሉእ ክዳውንታ ዝገደፋሉ እሞ ዝደለዮ ንኸፍጽም ዕርቃና ዘውፅኣ ግዳይ ንማለቱ ነታ ደማ ዝተቐበለት ኣንሶላ ፍርቂ ነብሳ ኸዲኑ ኣብ መንጽራ ተቐመጠ። ሎሚ ተኻሒሰ። እዚኣ ትመስል ክሳብ ሕጂ ብድንግልና ክትጸንሕ ኣብዚ እዋን እዚ ተኣምር እዩ። ግን እዚ ሕማቕ ተግባር ኣብ ልዕሊኣ ምፍጻመይ ኣነ ምዃነይ ይነግርኣ ዶ ይኾና? ምዃን በሊዐን እንድየን ከመይ ኢለን ክገብርኦ? እናበለ ኣብ ውሽጢ ሓሳብ ተጸሚዱ እንከሎ፣ መሓዙት ልቡ ክመልቆ ክሳብ ዝደሊ ብዘሰንብድ ኣገባብ ተመራሪሐን ናብ ቤተን ኣተዋ። ኢታ ናይ ሕማመይ፣ ከሊስካ ዲኻ? ኤደን ነቲ ብእንቃርሃጽ ተሓጺቡ ኮፍ ኢሉ ዝጸንሐ ንወዲ ብርሃ፣ ሓንሳብ ድማ ነታ ኣብ ዓራት ኮይና ብዝወረዳ ዓመጽ ምስ ዘሰነፋ መስተን ብዕሙታ ትቋናዞ ዝነበረት ሄለንን እናቋመተት ሓተተቶ። እወ ወዲየ እየ፣ ተማም ከማን ተኸያይፈ። ግን ሓደራ፣ ክገብሮ ዘይነበረኒ እንድዩ። እዚ ምስጢር ድማ ኣብ መንጎና ይትረፍ። እናበለ ኣበራርዩ ናብ ክልቲኤን ጠመተ። ዝፈጸሞ ተግባር ናብ ሕጊ እንተበጺሑ ብኸቢድ ገበን ዘቕጽዕ ምዃኑ ምስ ተፈለጦ፣ ንነብሱ ቅድሚ ገበን ምፍጻሙ ጅግና ዝቖጽራ ዝነበረ፣ ድሕሪ እተን ዝሓለፋ ደቓይቕ ግን ክስዕቦ ዝኽእል ምስ ኣመዛዘነ ከም ዘይረብሕ ቆጸራ። ደሓን ናቱስ ናባና ጥራይ ረምዮ። ከም ዝጥዕም ጌርና ክንሸፋፍኖ ኢና። ግን መከላኸሊኸ ተጠቒምካ ዶ? ሳምራዊት ነቲ ኣብ ግዜ ርክብ ክጥቀመሉ ዝገደፈትሉ ኮንዶም ኣብ ዝገደፈቶ ከይተተንከፈ ምስ ጸንሓ፣ ንእለት ስኽራና በረረላ። ብዘይ መከላኸሊ እንተፈጺምዎ ንዝስዕብ ጥዕናውን ዘይተደለየ ጥንስን እንተተቓሊዓ፣ ክበልዓ ክብላ ዘዳለወኦ ተንኮል መዋእለን ክብልዓ ምዃነን ፈሊጣ ኣብ ጭንቀት ኣተወት። ክምልሰላ ትጽበዮ ስለ ዝነበረት ዓይና ኣፍጢጣ ናብ ገጹ ተወተፈት። ኩሉ ነገራት ዝተሓዋወሶ ወዲ ብርሃ ጥራይ ምስኣ ምርኻብ እምበር ንኽራኸባ እንተይተጠቒሙ ከም ዘይተረድኦ ሓበራ። ጸኒሑ ስለ ዝተረድኦ ግን ብዘይ መከላኸሊ ከም ዝረኸባ ሓቢሩ እውን ካብቲ ዘፍርሖ ኩሉ ነገራት ክርሕቕ ብምድላይ፣ "ገለ ግበራ በጃኽን፣ ጽቡቕ ጌርና ድማ ክንተሓጓጎስ ኢና" ብምባል ወጺኡ ተዓዘረ። ወዲ ብርሃ ካብቲ ገበን ዝፈጸመሉ ቤት ድሕሪ ምውጻእ፣ ናብተን ኣብ ጥርሙዝ ዝሕበአለን ቤት መስተ ኣምርሐ። እታ ምሸት ካብተን ዘሕልፈን ዝበዝሓ ለይትታት እታ ዝኸበደት ኮነቶ። ብሓደ ጸግዒ ናይታ ዝኣተዋ ባር ኮይኑ፣ ነቲ ዝኣዘዞ ዊስኪ ብዘይ በረድ ክሰሃሎ ጀመረ። እቲ ዝፈጸሞ ተግባር እናተመላለሰ ሰላም ከልኦ። ኣብ ከምዚ ኩነታት እንከሎ፣ ካብተን ብርክት ዝበለ ገንዘብ እናኸፈለ ዘሕድረን ፋይቶት መጺኣ፣ "መርሓባ ወዲ ብርሃ ዓይነይ፣ እንታይ ደኣ ሎምስ ነዚ ጽሩይ ብዘይ ዕድመ በይንኻ ትሰሃሎ ኣለኻ?" እናበለት ዝኾነ ፍቓድ ከይተጸበየት ኣብ ጎኑ ኮፍ በለት። ካብቲ ንሱ ኣዚዙ ዝሰትዮ ዝነበረ ኸኣ ብዘይ ፍቓድ ቀዲሓ፣ ንሳ እውን ጨለጠት። ወዲ ብርሃ ኣብ ከቢድ ሓሳብ ስለ ዝነበረ ኬር ኣይገበረላን። "ኡፍ፣ እዚኣ ብሰላም እንተሓሊፋትለይ፣ ኣንታ ፈጣሪ ዝገብረልካ ኣለኒ። ምዃን እንታይ ፈጺመ እየ እሞ ፈጣሪ ምሕረት ክገብረለይ? እንድዒ!" ፈጣሪ ካብ እከይ ተግባሩ ክከላኸለሉ ፍጹም ጽቡቕ ከም ዝገበረ ኣብ ምምህላል ኣተወ። እቲ ዘውጽኦ ዝነበረ ዘረባ ንሱ እኳ ቀስ ኢሉ ዘውጽኦ እንተመሰሎ፣ ምስቲ እዝኒ ዘደንቁር ሙዚቃ ተወሊዕዎ ዝነበረ ባር ግን ከይተረድኦ ዓው ስለ ዝበለ፣ ኣብ እዝኒ እታ ምስኡ ተቐሚጣ ዝነበረት ጎርዞ ሓውለይቶ በጽሐ። ከም ቀደሙ ከም ዘየለ ኣስተብሃለት። በቲ ፈጣሪ ክሕልዎ ዘውጽኦ ዝነበረ ቃላት ተሓጊዛ፣ ጽቡቕ ከም ዘየለ ጽቡቕ ጌራ ኣረጋገጸት። ካብቲ ኮፍ ኢላቶ ዝነበረት ተንሲኣ ኸኣ፣ ካብቲ ተደፊእዎ ዝነበረ ኣቕኒዓ፣ ነታ ወሊዕዋ እምበር ንገዛ ርእሳ እናተኸኸት ዝተወድአት፣ ኣብ ኣጻብዑ ቀርቂርዋ ዝነበረ ሽጋራ ካብ ኢዱ ደርብያ፣ ኣብ ሰለፉ ኮፍ ብምባል፣ በጻብዕታ ንገለ ደቓይቕ ዝኸውን ጸጉሩን ገጹን እናዳህሰሰት፣ ብዘይ ዝኾነ ዘረባ ጠመተቶ። እታ ፋይቶት እቲ ተግባር ስራሓ ስለ ዝነበረ፣ ፍጹም ዘሕፍራ ኣይነበረን። ካብቲ ዝሰትዮ ዝነበረ ዊስኪ ኣልዒላ ብኢዳ ኣስተየቶ። ነቲ ኩነታት መዚና ድማ ጽቡቕ ክኸፍላ እናተመነየት ኣብ እዝኑ ሕሹኽ በለቶ። "ስማዕ ምቁረይ፣ ነዚ ዘይፈለጥኩ ዘጨንቐካ ዘሎ ጉዳይ ፍጹም ከም ዘይትዝክሮ ገይረ ኣብ ሓጎስ ከሕድረካ እየ። ጥራይ ንስኻ ከምቲ ልሙድ ጌርካ ደፍዓኒ" በለቶ። እንታይ ኣጋጢምዎ ዘገድስ ኣይኮነን። ንሳ ጥራይ ተሓጒሱ ሕፍስ ዝበለ ገንዘብ ይሃባ እምበር። ብተደጋጋሚ ምስኡ ሓዲራ ስለ ዝነበረት፣ ከም ድላዩ እናፈጸመት ከተሐጉሶ ከም ዘየጸግማ፣ ኣብ ሕሉፍ ግዜኦም ፍቱን ለይትታት የሕሊፋ እያ። ወዲ ብርሃ ኣብቲ ግዜ ኣይኮነን ጓል፣ ነብሱ እውን ጸሊእዎ እዩ ነይሩ። ነታ ብዘይ ድሌቱ ኣብ ሕቑፉ ኮፍ ኢላ ዝነበረት ፋይቶት ሓይሉ ኣኻኺቡ ካብ ሕቑፉ ከም ትእለ ገበረ። መልሓሱ ብመስተ ተዓጺፋ ስለ ዝነበረት ዝዛረቦ ዝነበረ ኩሉ ብኸቢድ ጻዕሪ እዩ ዘውጽኦ ነይሩ። ሰሚዕኪ፣ ንዝኾነ ድሉው ኣይኮንኩን ዘለኹ። ዘወር እሞ በሊ፣ ካባይ ዝበዝሑ ደቂ ብርሃ ክትረኽቢ ኢኺ። ሕጂ ግን ስቕ ኢልኪ ትሰትዪ እንተኾንኪ ጽቡቕ፣ ተዘይኮይኑ ግን በዚኣ። ብምባል ናብ መውጽኢ ሓበራ። እታ ብሰለፋ እትሓድር ፋይቶት ግን ከምኡ ዓይነት ግፍዒ ቀጻሊ ኣብ ስራሓ ስለ ዘጋጠማ ፍጹም ዝደሃል መንፈስ ኣይነበራን። ብዝያዳ ደኣ ቀመጽመጽ እናበለት ዳግማይ ናብ ሕቑፉ ቀሪባ ብጥዑም ልሳን ኣጻብዓ እውን ሰለለል እናበለት፣ "እውይ ኣታ ዓይነይ፣ ተጸሊእካዮ ደኣ ኩሉ ዘይግደፍ። ኣነስ ንዓሚሉ ዘኸብር ዓሚል ኮንካኒ፣ ካብ ዘሕስበካ ዘሎ እንተገላገልኩኻ ኢለ እየ እምበር፣ ከሕርቐካ ኢለ ኣይኮንኩን።" ጽቡቕ ገይሩ ይሪኣ ስለ ዘይነበረ፣ መልሓሳ ኣውጺኣ ርእሳ እናነቕነቐት በቃጫጭ መለሰትሉ። ብትሕቲ ልሳና ድማ፣ "በጊዕ ለዛይ፣ እሞ ኣይፈለጥካንን፣ ፈጣን ምዃነይ ከሸይፈካ እንዴ?" እናበለት ኣካላቱ ክትድህስስ ጀመረት። ዝነበሮ ገንዘብ ኣረጋጊጻ ኸኣ፣ ንዕኡ ብዘሐጉስ መንገዲ ምስኡ ክትሽርብ ድሕሪ ምምሳይ፣ ኩነታቱ መዚና፣ ከም ዝቐደመ ናብ ሕቑፉ ጽግዕ ብምባል፣ ብዘይ ዝኾነ ሕፍረት ከናፍሩ ረምጠጠት። ነተን ህላውነተን ዘረጋገጸተን ገንዘብ ለኪማቶ ድማ፣ ኣብታ ዝሰተየላ ዝነበረ ጣውላ ምስ ተገምሰሰ ተዓዘረት። ወዲ ብርሃ ካብተን ክትእዘዞ ዘምሰየት ኣሳሳይት ብኽንደይ ሓይሊ ካብቲ ተደፊእሉ ዝነበረ ጣውላ ቀስቂሳ ኣተንስኣቶ። እቲ ብመስተን ብሓሳብን ተሰኒፉ ኣብ ዝሰተየሉ ዝነበረ ጣውላ ዝተገምሰሰ ወዲ ብርሃ፣ "ኣቲ እንታይ ኾንኪ ኢኺ ዘይትምሕርኒ? ትሰትዪ እንተኾንኪ ሰኪትኪ ሸርቢ፣ ጉማማ ዋሒድ" በላ ገጻ ክርኢ እናተቓለሰ። እታ ወይተር ድማ፣ "መዓረይ፣ ክሰርሕ እምበር ከምዚ ንስኻ ትብሎ ዘለኻ ኣይኮንኩን። ግዳ ሰዓት ኣኺሉ ኣሎ፣ ሕሳበይ እሞ ሃበኒ፣ ዝተረፈ ድቃስካ ድማ ገዛኻ ኬድካ ቀጽሎ" በለቶ ቅጭ እናመጻ። ብዙሓት ሰተይቲ ኣፎም ዘዝሃቦም ዘይውርዙያት ቃላት ስለ ዝጥቀሙ፣ ዓጸፌታ ክምልሳሎም ናይ ወትሩ ተርእዮ እዩ ነይሩ። "ኣታ ከመይ ዓይነት ዋጭል እያ እዚኣ? እንታይ ሕሳብ ዶ ገለ ዶ ትብሊ? ቤላ ጌርኪ ሸይፍኒ፣ ወዲ ብርሃ እኮ እየ። ኣይኮነን ነዘን ዘይጠቕማ ዘውረድክወን፣ ባር ዓጽየ ከም ዝሽርብ ክትፈልጢ ኣለኪ።" ብትምክሕቲ ተወጠረ። የእዳዉ ናብ ጅብኡ ብምስዳድ ሕሳብ ንኽኸፍል ሃሰስ በለ። "ኡፍ፣ ክንደይ ከምዚ ኸማኻ ዘይረኣኹ። ቅጭ መምጽኢ። ምሳኻ ዝተረፉ ኣብዚ ገዛ ጠዋሎ ጥራይ እዮም። ሕሳበይ ጥራይ ቀልጥፈኒ። ዘረባኻ ክሰምዕ ኣይኮንኩን ተገቲረ ዘለኹ።" ኩሉ ዘረብኡ ኣናደዳ። "እውይ፣ ኣቲ ሽኮሪና፣ ፋካይ ንስኺ ዲኺ ኣራሲንክኒ? ምለስዮ እስከ፣ ምርሳን ኣይፈቱን እየ። ገንዘበይ።" ገንዘቡ ስለ ዝሰኣኖ ኣጓጠጠላ። ድምጹ ኸኣ ኣብቲ ባር በሪኹ ተሰምዐ። ብኽንደይ ሓይሊ ሰንደልደል እናበለ ተሲኡ፣ ነታ ሕሳባ ክትወስድ ኣብ ቅድሚኡ ተገቲራ ዝነበረት ኣሳሳይት ተማዓታ። "ኣንታ ሓወይ፣ ጥዑይ ዲኻ? ብረሃጸይ ዝነብር ሰራሕተኛ እምበር ፈገር ኣይኮንኩን። ጥራይ ሕጂ ዓፈርፈር ኣይትበል። ትህበኒ እንተኾንካ ጽቡቕ፣ እንተዘይኮይኑ ግን ንኹላትና መመስመርና ዘትሕዝ መንገዲ ኣሎ፣ ክሕብረካ እየ።" ንሳ እውን ተቖጥዐት። "ከመዲያ ዓይነት ብጽብጽ እያ? ገንዘበይ ብዘይካ ካልእ ክወስደለይ ዝኽእል ሰብ የለን። ተገምጢልኪ ድማ ሕሳበይ ዶ ካልእ ዶ ትብሊ? ጓልታ ጉማማ!" እናበለ ነታ ወላ ሓንቲ ክገብር ኣይክእልን ኢላ ኣብ ፊቱ ቆይማ ዝነበረት ኣሳሳይት ብጽፍዒት ተስሃላ። እታ ሃንደበት ሓደጋ ዝወረዳ ኣሳሳይት ብኣውያት ነታ ባር ኣናወጸታ። ዋና ባርን ኣሳሳይትን ንእለት ናብታ ተእዊ ዝነበረት መሳርሕተን ተኣከባ። ዋና ባር ንወዲ ብርሃ ብኽልተ ኣእዳዉ ጠሚሩ ብምሓዝ፣ "ስማዕ ዝሓወይ፣ እንታይ እዩ ጸገምካ? ሰራሕተኛ ብዘይ ኣገባብ ትሃርም?" ኢሉ ጸገም ክፈልጥ እናተወከሰ፣ እተን መሳርሕተን ዝተሃርመተን ኣሳሳይት ግና ክጻወርኦ ስለ ዘይከኣላ፣ በብዝሓዝኦ ክሳብ ዝጸግባ ኣልፋዕኦ። ድሕሪ ክንደይ ግን ብምጉብዕባዕ ናይቲ ዋና ዝሒለን ናብቲ ቀንዲ ነጥቢ ኣተዋ። ዋና ባር ንኹሉ እቲ ዘጋጠመ ኩነታት ተገንዚቡ፣ ነቲ ሕሳበይ ተሰሪቐ ዝበለ ዓሚልን ሰራሕተኛኡን ኣኸቲሉ፣ ናብቲ ኣብ ቀረብኡ ዝነበረ ካልኣይ መደበር ፖሊስ ኣምርሐ። ኩሉ እቲ ዝነበረ ኩነታት ዝተገልጸሉ ኣባል ፖሊስ፣ ንወዲ ብርሃን ነታ ምሳይ ክትሰቲ ምስያ ኣብ ጁባይ ዝነበረ ገንዘብ ሰሪቓትኒ ኢሉ ዝወንጀላ ኣሳሳይትን ሙሉእ ኣድራሽኦም መዝጊቡ ጉዳዮም ምስ ወግሐ ዝምልከቶ ኣካል ከጻርዮ ብምባል ነናብ ዝምልከቶም ካሜራ ኣእተዎም። ዋና ባር ሰራሕተኛኡ ዝኾነ ኣበሳ ከም ዘይብላ፣ ኣብ ስራሕ እምበር ምስኡ ክትሰቲ ከም ዘየምሰየት እኳ ስምዕትኡ እንተቕረበ፣ እቲ ተረኛ ዝነበረ ፖሊስ ግን፣ "እቲ ትብሎ ዘለኻ ጽባሕ መጺኻ ክተመልክትን ንጽህና ሰራሕተኛኻ ክተረጋግጽን ትኽእል ኢኻ። ሕጂ እዚ ሰብ እውን ብስኽራን ተሰኒፉ ስለ ዘሎ፣ ምስ ዝሓለሉ እውን እቲ ዝብሎ ሓቂ ዘይክኸውን ይኽእል እዩ። ስለዚ ንኹሉ ነገራት ኣብ ዝምልከቶ ኣካል ኣቲኻ ክተጻርዮ ትኽእል ኢኻ። ሕጊ ክመልእ ስለ ዘለኒ፣ ሎሚ ክልቲኦም ኣብዚ ክሓድሩ እዮም" ብምባል ከም ዘይከውን ኣረዲኡ ኣፋነዎም። መሬት ምእንቲ ርእሳ ክትብል ወገግ በለት። ኩሉ ነባሪ ኣስመራ ዕለታዊ ናብርኡ ንምምእራር ተውዛሕዛሕ ክብል ጀሚሩ ነበረ። ነቲ ብድርኡ ሰትዩ ሕሳብ ብዘይምኽፋል ኣብ ቤት ማእሰርቲ ዝሓደረ ወዲ ብርሃን፣ እታ ገንዘብ ሰሪቓትኒ ተባሂላ ዝተሃርመት ኣሳሳይትን ኣብ ፊት መርማሪ ገበን ቀረቡ። ኩሉ እቲ ብድርኡ ዝነበረ ሓደ ድሕሪ ሓደ ቃል እምነቶም ኣረከቡ። ወዲ ብርሃ በቲ ዝፈጸሞ ተግባር ተጣዕሰ። ነታ ብዘይፈጸመቶ ተግባር ኣብ ቤት ማእሰርቲ ከም እትሓድር ዝገበራ ኣሳሳይት ድማ ይቕሬታ ሓቲቱ ርእሱ ደፍአ። መርማሪ ፖሊስ ስኽራን ዘበገሶ ዕግርግር ዝሰተዮ ክሳብ ዝኸፍሎን ዋሕስ ክሳብ ዘምጽእን ኣብ ትሕቲ ቀይዲ ክጸንሕ ኣዚዙ፣ ወዲ ብርሃ ናብታ ዝነበራ ካሜራ፣ ነታ ኣሳሳይት ድማ ኣብ ልዕሊኣ ብዝወረደ ማህረምትን ጸለመን ትኸሶ እንተኾይና መሰላ ሕሉው ምዃኑ ኣረዲኡ ናብ ቤታ ኣፋነዋ። እታ ብዝወረዳ ዓመጽ ሰለም ከየበለት ዝሓደረት ሄለን ርፍድፍድ ምስ በለት ተንስአት። እተን እከይ ተግባር ኣብ ልዕሊኣ ክፍጸም ብገንዘብ ዝሸጣ ፋይቶት መሓዙት ብንግህኡ ወፊረን ነበራ። "ኣበይ ከይትበጽሕ እዛ ፋራ? ትፈልጦ ዘይብላ ስቕ ኢላ ክትግዕር ሓዲራ" ኢለን ስለ ዝነዓቓኣ'የን ተኣማሚነን ስራሐን ወፊረን። ሄለን ተቐላጢፋ ብምትንሳእ ገጻ ንማለቱ ማይ ኣፍሰሰትሉ። ብሓቂ እውን ብዙሕ ትፈልጦ ኣይነበራን። እታ ሓንቲ ክትገብራ እትኽእል ዝነበረት ናብቲ ኣብ ገዛውታ ዝነበረ ናይ ወትሩ ዓሚላን ኣማኻሪኣን ዝኾነ በዓል ድኳን ረዘነ ጥራይ እዩ ነይሩ። ዘጋጠማ ጸገም መፍትሒ ንምርካብ ድማ ናብኡ ኸደት። ረዘነ ነቲ ሄለን ዘዕለለቶ ኣሰንባዲ ዛንታ ምስ ሰምዐ ኣመና ጓህየ። እቲ ብልዕሊኣ ዝተፈጸመ ዘይሞራላዊ ተግባር ዓመጽ ናብ ሕጊ ቀሪቡ ፍትሒ ክረክብ ከም ዘለዎ ተገንዘበ። ኣብ መዓሙቕ ሓሳብ ጥሒሉ ድማ ክወስዶ ዘለዎ ስጉምቲ እንታይ ክኸውን ከም ዘለዎ እናሰላሰለ ብሓሳብ ርሒቑ ገሸ። ሄለን እውን ኣብታ ኮፍ ዝበለታ ተኾርምያ ምስ ንብዓት ኣዒንታ ትቃለስ ነበረት። ሃንደበት ግን ብደገ ዝኣተወት ዓሚል ነቲ ኣብ መንጎ ክልቲኦም ሰፊኑ ዝነበረ ጸጥታ ሰበረቶ። "ረዘነ ደኣ ደሓን ዲኻ?" ሕቶ ናብ በዓል ድኳን ሰንድያ ናብታ ኣብ ፊቱ ኮይና ርእሳ ኣድኒና ዝነበረት ጎርዞ ጠመተት። "ደሓን እየ ኣልማዝ ሓፍተይ፣ ናይዛ ቆልዓ ጉዳይ እዩ ኣብ ሓሳብ የእትዩኒ። ወረ እንታይ ዓይነት ጨካን ግዜ ኢና በጺሕና? ጓል ንጓል ትሓልየላ ግዜ ሓሊፉ፣ ጓል ንጓል ትዕምጸላ ግዜ በጺሕና በጃኺ።" እናስተንተነ እቲ ዘሕስቦ ዝነበረ ጉዳይ ነጊሩ፣ ናብ ውራይ ስርሑ ተመሊሱ እንታይ ከም ዝደለየ ተወከሳ። "እንታይ ኢኻ ትብል ዘለኻ ረዘነ? እንታይ ድዩ ረኺብዋ እዛ ቆልዓ? ዘመድካ ድያኸ?" ኣልማዝ እቲ ኩነታት ስለ ዘይተዋሕጠላ ኣጥቢቓ ሓተተቶ። ምኽንያቱ ኣልማዝ ናይቲ ከባቢ ናይ ደቂ ኣንስትዮ ተወካሊት ስለ ዝነበረት፣ ኣብ ልዕሊ ዝኾነት ጓል ዝፍጸም ኣድልዎ ኾነ ካልእ ነገራት ቀዳመይቲ ተጣባቒት እያ። "ኣይትፋለጣን ኢኽን እምበር ኣብዚ ገዛውቲ ምሳና እንድያ ትቕመጥ። ካብ ገዛ ብዙሕ ትወጽእ ኣይኮነትን። ምስዘን ኣብዚ እንዳ ተስፋማርያም ተኻርየን ዝቕመጣ ፋይቶት እያ ትቕመጥ። ሕማቕ ኣጋጣሚ ኮይኑ ግን እንሀለዋልኪ ብኽብራ ተጣሊዐን" ብምባል ዘጋጠማ ጸገም ኣሕጽር ኣቢሉ ገለጸላ። ዳሕራይ ግን ረዘነ ናብ ንቡር ኩነታት ተመሊሱ ስለ ዝነበረ፣ ኣልማዝ ምስ ማሕበር ደቂ ኣንስትዮ ምዃና ዘከሮም። ወይለይ፣ ባዕልኽስ እንሃልክ እንዶ ተጣባቒት መሰል ደቂ ኣንስትዮ። ኣልማዝ ሓፍተይ፣ ነዛ ቆልዓ በጃኽ ንርዳእያ። ሓንቲ ትፈልጥና የለንን ተጻዊተናላ። ብምባል እቲ ጉዳይ ኣርጢቦም ክሕዝዎ ተማሕጸና። ኣልማዝ ነታ ደኒና ኩሉ እቲ ብዛዕባኣ ዝበሃል ዝነበረ ትሰምዕ ንዝነበረት ሄለን ንቁሩብ ደቓይቕ ቀው ኢላ ብምጥማት፣ "እዚ ደኣ እንታይ ለበዋ ደልየሉ? ግን እዛ ቆልዓ ምዘን ዝበልካየን ትቕመጥ እንተኾይና ብድሌታ ዝተፈጸመ ኸይከውን።" ናብታ ደኒና ዝነበረት ሄለን እናጠመተት ሓቅነቱ ከተረጋግጽ ሓተተት። ሄለን ብሕቶ ናይታ ትዛረብ ዝነበረት ኣልማዝ ሰንቢዳ ካብ ዝነበረቶ ብድድ ብምባል ነቲ ገና ዘይነቐጸ ንብዓታን ጸረርታ ናይ ኣፍንጫን ብመንዲላ እናደረዘት፣ "ኣታ ሓፍተይ፣ ብድሌተይ እንተዝኸውን ከምዚ ኢለ ዶ ምስ ንብዓተይ ኣዒንተይ ምተቓለስኩ? ናተን ህይወት እናጽላኣንስ ኣነ ድማ ክኣትዎ? መዕቆቢ ምስ ሰኣንኩ እየን ኣዕቂበናኒ። እቲ ፈለማ ዝነበረ ጽቡቕ ተግባረን ግን ነዚ ሕጂ ብልዕለይ ዝፍጽምኦ ተግባር ይሕስበን ከም ዝነበረ እየ ዝግምት። ስለዚ ዝሓፍተይ በጃኺ ሓግዝኒ ስለ ጓል ኣንስተይቲ" እናበለት ካብቲ ዝነበረቶ ናብ ቅድሚት ባንኮ ብምውጻእ ኣብ ብርካ ተደፊኣ ሓገዛ ሓተተት። ኣልማዝ ብኹሉ ኩነታት ሄለን ደንገጸት። ብርግጽ ድማ ብድሌታ እንተዝፍጸም ከምዚ ኢላ ኣይምነበዐትን በለት ብውሽጣ። እቲ ዘምጽኣ ጉዳይ ወሲዳ ተመሊሳ ክትመጽእ ምዃና ነጊራቶም ናብ ገዛ ኣምርሐት። ንደቃ ቆራሪሳ ትምህርቲ ብምስዳድ ድማ ከም ቃላ ናብ ድኳን ረዘነ ተመሊሳ ንሄለን ሒዛታ ናብ ምምሕዳር እቲ ከባቢ ናብ ዝርከብ ቤት ጽሕፈት ማሕበር ደቂ ኣንስትዮ ወሰደታ። ጉዳያ ንሓላፊት ናይቲ ቤት ጽሕፈት ኣረዲኣ ኸኣ ዘድልያ ደገፍ ብምግባር ናብቲ ነቲ ከባቢ ዝውክል ካልኣይ መደበር ፖሊስ ኣምርሓ። ኣልማዝ ኩሉ እቲ ኣብ ልዕሊ ሄለን ዝተፈጸመ ጎነጻዊ ዓመጽ ኣብ ወረቐት ጽሒፋቶ ስለ ዝነበረት ነቲ ተረኛ ዝነበረ ዳሪስታ ማለት ተሓዚ መዝገብ ሃበቶ። ተሓዚ መዝገብ ናይ ክሲ ወረቐት ተመልኪቱ ህጹጽ ጉዳይ ምዃኑ ብምግንዛብ ብቐጥታ ናብ ቤት ጽሕፈት መርመራ ገበን ኣሰጋገረን። እቲ ኣብ ስራሕ ተጸሚዱ ዝነበረ መርማሪ ገበን ማዕጾ ቤት ጽሕፈቱ ክኩሕኳሕ ሰሚዑ እቶ ብምባል ናብቲ ኣብ ቅድሚኡ ዝነበረ ፋይል ኣቕንዐ። እተን ክኣትዋ ፍቓድ ዝረኸባ ኣልማዝን ሄለንን ተመራሪሐን ኣተዋ። መርማሪ ፖሊስ ካብ ተደፊኡ ዝሪኦ ዝነበረ ፋይል ቀኒዑ ነተን ኣብ ፊቱ ቆይመን ዝነበራ ደቂ ኣንስትዮ ኮፍ ክብላ ናብቲ ኣብ ፊቱ ዝነበረ ወንበር ብኢዱ ምልክት ገበረለን። "የቐኒልና" በለት ኣልማዝ ድሕሪ ኮፍ ምባለን። "ሕራይ እንታይ ክሰምዓክን?" መርማሪ ፖሊስ ንኽልቲኤን ኣበራሪዩ እናጠመተ ሓተተ። ሽዑ ኣልማዝ ነታ ብናይ ሕጊ ክኢላ ዘጸሓፈታን ደገፍ ናይ ማሕበር ደቂ ኣንስትዮ ዘሰነያን ናይ ክሲ ወረቐት ኣብ ኢዱ ኣረከበቶም። ንቁሩብ ግዜ ድማ ነታ ወረቐት ነቢቡ ክሳብ ዝውድእ ኣብ መንጎኦም ጸጥታ ሰፈነ። እቲ መርማሪ ነታ ወረቐት ከንብብ እንከሎ ኣብ ገጹ ናይ ሕርቃንን ጓህን ስምዒታት ይንበብ ነበረ። ከምዚ ዓይነት ጉዳያት ብብዝሒ ዝረኣዩ እኳ እንተኾኑ፣ ናይዛ ኣብ ኢዱ በጺሓ ዝነበረት ናይ ገበን ክሲ ግን ገለ ፍልይ ዘብላ ስነ ሓሳብ ከም ዘለዋ ተረድአ። ብፍላይ ድማ ስም ተኸሳሲ ተባሂሉ ተጻሒፉ ዝነበረ ቅድመ ስም ዝያዳ ኣተኩርኡ ክትስሕብ ግዜ ኣይወሰደትን። "ኩሉ ዘገድስ ሓበሬታ ኣብዚ ሰፊሩ ስለ ዘሎ፣ ተወሳኺ ስለ ዘድልየኒ ግን ሓደ ሓደ ክበርሃለይ ዝደለኽዎ ሕቶታት ክሓተኪ እየ። ንጹር መብርሂ ክትብኒ ኣለኪ ወይዘሪት ሄለን" ብምባል ብቐጥታ ናብ ሄለን ጠመተ። ሞይኡ ምስ ብዙሓት ዓይነት ሰባትን በዓል ጉዳያትን ስለ ዘራኽቦ፣ ካብተን ኣብ ቅድሚኡ ዝነበራ ደቂ ኣንስትዮ ሓንሳብ ብምጥማት በዓልቲ ጉዳይ መን ምዃና ብንጹር ፈሊጡ ነበረ። "ሕራይ፣ ዝደለኻዮ ሕተተኒ፣ ክምልሰልካ እየ።" ንኹሉ ዝሓታ መልሲ ክትበሉ ቅርብቲ ምዃና ኣረጋገጸትሉ። "ጽቡቕ፣ ድሕረ ባይታኺ ከመይ ይመስል ክፈልጥ ምደለኹ።" ሓጻር ሕቶ ሰንድዩ ሙሉእ ኣድህቦኡ ናብ ሄለን ለኣኸ። ሄለን ኩሉ እቲ ንሳ ትፈልጦ ዛንታ ባዕላ ሓንቲ ኸየጉደለት ካብ መጀመርታ ክሳብታ ዓመፅ ኣብ ልዕሊኣ ዝተፈጸመትላ መዓልቲ ተንቲና ኣረድአቶም። "ስድራኺ ኣብዚ ከተማ ምህላውኪ ይፈልጡ ዶ?" "ዋላ ሓደ ዝፈልጥ የለን። ምኽንያቱ ከምዚ ቀዲመ ዝገለጽኩልካ እዩ። ኣብ ንኡስ ዕድመይ እሞ ድማ ብዘይ ድሌተይ ከዋስቡኒ ሓሲቦም ስለ ዘይተቐበልክዎም ኣብዚ ኣለኹ ኢለ ከፍልጦም ኣይደለኹን። ድሌተይ ኣይነበረን በለቶም። ስድራኣ ኣበይ ከም ዝኣተወት እንተፈሊጦም ናብ ዘላቶ መጺኦም ክወስድዋን እቲ ዝደለይዎ ኸኣ ብሓይሊ ዓምጺጾም ክፍጽምዎ ምዃኖምን ስለ ዝፈረሀት እያ ደሃይ ኣጥፊኣ ስቕ ዝመረጸት። እዘን ሕጂ ኸሲስክየን ዘለኺ ምስአን ዘዕቆባኽን እዛ ዓሚጹኒ ትብልዮ ዘለኺ ሰብን ምቅርራቦም ምሳኺ ከመይ ትገልጽዮ? ብፍላይ ናይዚ ዓማጺኺ። ክሓታ እንከሎ ካብ ኣፋ ዝወጹ ዝነበሩ ቃላት ጥራይ ዘይኮነ ስምዒታታ እውን የንብብ ነበረ። ብተወሳኺ ድማ ሓገዝቲ እዮም ዝበሎም ነጥብታት ኣብ ደብተሩ የስፍር ነበረ። ብዙሕ ግዜ ናብዚ ንሰን ዘለዎ ናይ ምንዝርና ስራሕ ክዋፈር እኳ ይደፋፍኣኒ እንተነበራ፣ ኣነ ግን ሓጢኣት ምዃኑ እንተኽኢለን ንሰን እውን ካብኡ ተገላጊለን ክብረን ዘይትንክፍ ስራሕ ክሰርሓ እየ ዝጽዕር ነይረ። እዚ ሕጂ ዓሚጹኒ ዘሎ ሰብ እንተኾነ እውን ምስአን ን6 ዓመታት ክቕመጥ እንከለኹ ርእየ ዝፈልጥ ኣይኮንኩን። ኣብዚ ቀረባ ግዜ ግና ተደጋጋሚ ናብ ገዛና ክመጽእ ጀሚሩ። ኣጠማምትኡ ደስ ስለ ዘይበለኒ ኩሉ ግዜ ዝፈርሕ ነይረ። ደፊረ ዝተሰማዓኒ ከይነግር ድማ ዘረባኣ ኣንጠልጢላ ዓይኒ እቲ መርማሪ እናጠመተት ኣዕረፈት። ስለምንታይ? ብምንታይ ኢኺ ትፈርሒ ነይርኪ? የፈራርሓኪ ነይሩ ወይስ ነብስኺ ይሓተኪ ነይሩ? ተወከሳ። ምፍርራሕስ ኣየፈራርሐንን። ግን ንሰን ናብ ናይ ምንዝርና ስራሐን ምስ ወፈራ ብድሕረአን ተደጋጋሚ ይመጽእ ነይሩ። ኣነ ግን እቲ ምምጽኡ ደስ ስለ ዘይበለኒ ንሰን ኣብ ዘለዋሉ ክመጽእ ነጊረ እየ ካብ ኣፍ ደገ ዝመልሶ ነይረ። ናይ ውሽጣ ኣብ ውሽጣ ጼራ ኣሕጸረትሉ። እዚ ኣብ ልዕሊኺ ዝተፈጸመ ገበን ናይ ሰለስቲኦም ምስምማዕ ነይርዎ ኢልኪ ዶ ትሓስቢ? ምስቲ ኩሉ ግዜ ናብቲ ናተን ስራሕ ክኣቱ ዝደፋፍኣኒ ዝነበራ፣ ምስቲ ንሱ ብዙሕ ገንዘብ ዝህበንን ዝነበረ ገሚተ ክኸውን ይኽእል እዩ ዝብል ግምት ኣለኒ። ሕራይ፣ ሕቶይ ናብ ምውዳእ ገጸ እየ። ሓንቲ ክትበርሃለይ ዝደልያ ግን ኣላ። እቲ ዓመጽ ብኸመይ እዩ ኣብ ልዕሊኺ ተፈጺሙ? ማለት ኣብ ከመይ ኩነታት? ዝያዳ ንምርግጋጽ ሓተታ። ሄለን እዛ ሕቶ ካብቲ ካልእ ሕቶ ዝያዳ ቁስላ ጎድኣታ። ተቐሪቡ ከም ዝጸንሐ ድማ ንብዓታ ንእለት ተፈርሽሐ። ሕነቕነቕ እናበለት ከኣ ሕማቕ ዕድል ናይታ ጸላም ለይቲ ኣይሰትን እየ እናበልኩ እውን ብሓይሊ ኢላ ብምጅማር ክሳብቲ ትዝክሮ ብዝርዝር ኣዕለለቶ። ደሓርከ? ደሓር ደኣ ስኽራነይ ምስ ነፈሰለይ ኩሉ ነገራት ተቐያይሩ ጸኒሕኒ። ኣብ ሳሎን ዝገደፍክዋ ነብሰይ ኣብ ዓራት፣ ክብረይ ድማ ብምባል ድምጻ ኣበሪኻ ተነኽነኸት። በቃ ሕጂ ንብዓት ዘይኮነ ትብዓት እዩ ዘድልየኪ ዘሎ። ኣጆኺ፣ ሕጊ ዓስቢ በደልኪ ክኽሕሰኪ ተስፋ እገብር። ዘረብኡ ከይዛዘመ ማዕጾ ቤት ጽሕፈቱ ሓንሳብ ተዃሕኩሐ። ናይ እተዉ መልሲ ከይተዋህበ ድማ ሓደ ሙሉእ ሰማያዊ ልብሲ ፖሊስ ዝተኸድነ ወተሃደር ኣትዩ ሰላምታ ብምልጋስ፣ ካፕቴን፣ ንፊልሞንን ዳንኤልን ዋሕስ ዘውርድሉ መጺኦም ኣለዉ። ፋይሉ እንተተወዲኡ ምሰደድናዮ። በለ ወተሃደር። ገና ዘይተጻረየ ጉዳይ ክህልዎ ስለ ዝኽእል፣ ንዝያዳ ምጽራይ ኣብዚ ክጸንሕ እዩ። ዋሕስ ኣብ ዘድልዮ ግዜ ክሕበሮም ምዃኑ ረዲእካ ኣፋንዎም። በሎም። መርማሪ ፖሊስ ኩሉ እቲ ክበርሃሉ ዝደልዮ ሓበሬታ ምስ ወሰደ፣ ንሄለን ቅልጡፍ ሕክምናዊ ረድኤት ክትረክብ ስለ ዝነበራ፣ ጉዳያ ብበዓል ሞያ ሕክምና ተረጋጊጹ፣ ካብ ብጾታዊ ርክብ ዝመሓላለፉ ሕማማት ዝከላኸል መድሃኒትን መከላኸሊ ካብ ዘይተደለየ ጥንስን ንኽትወስድ ብምሕባር፣ ውጽኢት መርመራ ኣብ ግዜኡ ከተምጽኣሉ ብምልባው፣ ክልተ ኣባላት ፖሊስ ኣሰንዩ ናብ ሕክምና ኣፋነወን። እቲ መርማሪ ንበዓል ሄለን ኣፋንዩ ብቐጥታ ናብቲ ገንጺሉ ዝሪኦ ዝነበረ ፋይል ተመልሰ። ነታ ናይ ሄለን ወረቐት ኣብ መንጽር እታ ተኸፊታ ዝነበረት ፋይል ናይ ዳንኤል ኣቐሚጡ ከነጻጽራ ጀመረ። ነታ ኣብ ፋይል ዝነበረት ከም ሳጓ ዝተቐመጠት ስምን ነታ ከም ቅኑዕ ስም ዝተጻሕፈትን ኣብ ክልቲኤን ዝነበረት ተመሳሳሊት ስም ብትኹረት ተዓዘባ። ኣብ ክልቲኤን ፋይል ሓደ ዝተሓብአ ምስጢር ከም ዘሎ ኸኣ ተረድአ። ነቲ ዋሕስ ተኺሉ ክወጽእ ተሓሲቡ ዝነበረ ፊልሞን ካብ ካሜርኡ ተጸዊዑ ከም ዝመጽእ ገበረ። ከምኡ እውን ነተን ኣብ ማእከል ኣባሻውል ገዛ ከፊተን ነፍሰን እናሸጣ ዝነበራ ኤደንን ሳምራዊትን ካብ ዘለውኦ ተታሒዘን ናብ ሕጊ ክቐርባ ትእዛዝ ኣመሓላለፈ። እቶም ክልተ ኣባላት ፖሊስ ንሄለንን ኣልማዝን ኣኸቲሎም ናብ ሆስፒታል ኦሮታ ኣምርሑ። ኣብ ክፍሊ ህጹጽ ረድኤት በጺሖም፣ ነቲ ተረኛ ዝነበረ ሓኪም ወረቐት ተቐቢሎም፣ ቅልጡፍ ሕክምናዊ ረድኤት ክገብሩሎም ተወሳኺ ብቓሎም ነገርዎም። እቲ ተረኛ ሓኪም ነታ ተዓሺጋ ዝተዋህበቶ ካብ መደበር ፖሊስ ዝተላእከት ደብዳበ ከፊቱ፣ ትሕዝቶኣ ብምዕዛብ ናብ ክፍሊ ውሽጣዊ ሕማማት OPD ለኣኾም። እቲ ኣብኡ ዝጸንሖም ዶክተር እውን ህጹጽነት እቲ ጉዳይ ተረዲኡ፣ ነታ ግዳይ ዓመጽ ዝኾነት ሄለን ዘድሊ ሕክምናዊ መርመራ ገበረላ። ውጽኢት ድማ ብሓይሊ ከም ዝተዓመጸት ዘረጋግጽ ነበረ። ንሄለን ሞያዊ ምኽሪ ድሕሪ ምሃብ፣ ካብ መልከፍቲ ሕማማትን መከላኸሊ ጥንስን ዝከላኸል መድሃኒት ሃባ። ቀጺሉ፣ ዝርዝራዊ ውጽኢት ኣብ ወረቐት ብምስፋር፣ ናብቲ ዝድለ ኣካል ንኽትበጽሕ ነቶም ኣሰንዮማ ዝመጹ ኣባላት ፖሊስ ኣብ ፖስታ ዓሺጉ ኣረከቦም። ፖሊስ ብዝረኸቦ ኣድራሻ ተሓጊዙ፣ ኤደንን ሳምራዊትን ካብ ዝነብርኦ ቦታ ቀፊዱ ኣምጸአን። እተን ዝኾነ ዘይጠርጠራ መሓዙት፣ ሄለን ኣብ ገዛ ደቂሳ ከም ዝገደፋኣ ዘኪረን እኳ መንፈሰን እንተተረጋግአ፣ ነቲ ብድርኡ ዝፈከረትለን ዘኪረን ግን ንእለት ሸገርገር በላ። ሳምራዊትን ኤደንን ኣብ በበይነን ካሜራ ኣተዋ። ኣብ ዘዝነበርኦ ካሜራ ኮይነን ብሓሳብ ተዋሕጣ። ብዙሕ ሕቶታት ከውርዳን ከደይባን ሰዓታት ሓለፈ። መርማሪ ድሕሪ ብዙሕ ውረድ ደይብ ተረኛ ፖሊስ ብምጽዋዕ ንፊልሞን ተኽላይ ወዲ ብርሃ ካብ ካሜራ 3 ጸውዓለይ ብምባል ወዲ ብርሃ ካብ ካሜርኡ ተጸዊዑ ከም ዝመጽእ ገበሮ። ወዲ ብርሃ ጉዳዩ ወዲኡ ናብ ካሜርኡ ካብ ዝምለስ ሰዓት እውን ኣይመልአን። "እንታይ ይደልየኒ ሕጂኸ?" እናበለ ናብ ክፍሊ መርማሪ ገበን ኣትዩ ተቐመጠ። ካፕቴን መሓሪ ነታ ኣብ ፊቱ ኮፍ ኢሉ ታሕቲ ታሕቲ ዝጥምት ዝነበረ ወዲ ብርሃ ብጸጋማይ ኢዱ መንከሱ ተደጊፉ፣ ኣብ የማነይቲ ኢዱ ፒሮ ቀርቂሩ፣ ነቲ ጣውላ ብትሑት ድምጺ ኳሕኳሕ እናበለ ንቁሩብ ደቓይቕ ተመልከቶ። "ሕራይ ፊልሞን፣ ብዘይካቲ ናብዚ ዘምጻእካ ጉዳይ ካልእ ዝፈጸምካዮ በደል እንታይ ትዝክሮ ኣለካ?" የዒንቱ ካብ ገጹ ከይኣለየ። እቲ ብሃንደበት ሕቶ ፖሊስ ዝሰንበደ ወዲ ብርሃ ካብ ዝነበሮ ከይተፈለጦ ብድድ ክሳብ ዝብል ኮነ። መንፈሱ ተረበሸ። ነቲ እቲ መርማሪ ዝሓተቶ ሕቶ ኣክንዲ ዝምልስ፣ "ናይ ምንታይ በደል? እንታይ ዶ ኣቢሰ?" ብሕቶ መልክዕ ተመሊሱ ሓተቶ። "ተረጋጊእካ መልሰለይ። ክትሓተኒ ኣይኮንኩን ዝሓተካ ዘለኹ። ኣስተውዒልካ ትማሊ ዝፈጸምካዮ ጥራይ ንገረኒ። ባዕለይ ኩሉ እቲ ዝፈጸምካዮ ከይዘርዘርኩልካ። ደሓር ከኣ ነቲ ዝፈጸምካዮ ገበን ዘረጋግጽ መንገዲ ረኺበ ስለ ዘለኹ፣ ኣብ ሸንኮለል ከይኣተኻ ሕቶይ መልስ። ትማሊ እንታይ ዓይነት በደል ኢኻ ፈጺምካ?" ዕትብ ኢሉ ብተሪር ሕቶ ኣዋጠሮ። ወዲ ብርሃ ዝፈጸሞ ተግባር ብቕልጡፍ ምኽሽሑ ኣመና ሰንበደ። እንተኾነ ግን በቲ እቲ መርማሪ ዝብሎ ዘሎ ክኣምን ስለ ዘይደለየ፣ ዝበለ እንተበለ ነቲ ብድርኡ ምሸት ዝፈጸሞ ዘነውር ተግባር ከም ዘይወዓሎ ንኽእምን፣ "ኣነ ፍጹም ብዘይካ እዚ ናብ ዘእተወኒ ዕግርግር ካልእ ዝዝክሮ ይኹን ዝፈልጦ ዋላ ሓደ የብለይን። እመነኒ፣ ዝኾነ ኣይፈጸምኩን።" ዝኾነ ከም ዘይፈጸመ መሰለ። ካፕቴን መሓሪ ብልቡ ሰሓቐ። በቲ ሓደ ወገን ድማ ዓቕሉ ክጽንቅቕ ተፈለጦ። እቲ ዝሓዞ ሞያ ልዑል ዓቕሊ ዝሓትት ምንባሩ ዘኪሩ ግን ነብሱ ትዕግስቲ ክትገብር ገሰጻ። ተወሳኺ ሓበሬታ ክእክብ ስለ ዘለዎ፣ "ጽቡቕ፣ ከም ኣሕዋት ነቲ ተፈጺሙ ዘሎ ጉዳይ ብልዝብ እንተፈታሕናዮ ኢለ እየ ቅድሚ ናብ ካልእ ስጉምቲ ምእታወይ ክሓተካ ጸኒሐ። ንግዚኡ ናብ ካሜራኻ ተመለስ። ክሳብ እዚ ተወሳኺ መጺእካ ዘሎ ጉዳይ ዝጸረ፣ ዕዳኻ ክትከፍል እምበር ዋሕስ ከም ዘይምልከተካ ከፍልጠካ ኣለኒ።" ወዲኡ ናብ ካሜርኡ ክምለስ ፖሊስ ብምጽዋዕ ኣፋነዎ። ወዲ ብርሃ ካብቲ ክፍሊ ድሕሪ ምውጻእ፣ መርማሪ ንኤደንን ሳምራዊትን ሓደ ብሓደ ሓተተን። ንሰን እውን ዝፈልጥኦ ከም ዘይብለን እኳ ከምስላ እንተፈተና፣ ድሕሪ ብዙሕ መስቀላዊ ሕቶታት፣ "እወ፣ እቲ ገበን ውዒልናዮ ኢና። ሕማቕ መዓልቲ ውዒልና። ገንዘብ ኣታሊሉና" ብምባል ናይ ነብሰን ክውድኣ እንከለዋ፣ ናይቲ ተሓቲቱ ዝፈልጦ ከም ዘይብሉ መርማሪ ጥራይ ዝፈልጦ መንነት ወዲ ብርሃ ሓተተን። ክልቲኤን ከኣ በታ ብወዲ ብርሃ እትብል ሳጉኡ እምበር ስሙ ይኹን ኣድራሽኡ ከም ዘይፈልጥኦ ሓበርኦም። ሙሉእ ኣድራሽኡ ዘይትፈልጥኦ ደኣ ከመይ ጌርክን ንሕማቕ ስራሕ ተወዓዒልክን? እሞ ድማ ምሳኽን ንእትነብር ምስኪን ጓል። ተወከሰን። ሳምራዊት ቅልጥፍ ኢላ፣ "ጽቡቕ ኣለኻ። ንሕና እኮ ኣብ ኣባሻውል ገዛ ከፊትና ስለ ንሰርሕ ዓማዊልና ብዙሓት እዮም። ናይ ኩሎም ኣድራሻ ድማ ንፈልጥ ኣይኮናን። ናይ ሓደ ሓደ ብፍሉይ ዘቐርቡና እንተዘይኮይኖም። ወዲ ብርሃ ግን ኣብዚ ቀረባ ግዜ ኢና ተላሊናዮ፣ ኣብ ባር መተዓቢቲ። ሽዑ" ኢላ ዘረባኣ ከይወደአት ጠሚታቶ ርእሳ ደፈት። "ሽዑ ጽቡቕ ገንዘብ ክኸፍለክን ንስኽን ድማ ነዛ ምስኪን ጓል መጻኢ ዕድላ ከተጸልምታላ ክበልዓ ሸይጥክናሉ። ሓቀይ እንዴ?" ናብታ ስቕ ኢላ ዝነበረት ኤደን ጠመተ። ንሳ እውን ኩሉ እቲ ነገራት ብደቂቕ ከም ዝበጽሖ ስለ ዝተረድአት፣ ብተግባራ ሓፊራ ከም መሓዛኣ ደነነት። እቲ ቀዳማይ ምዕራፍ ሕቶ ዝወደአ መርማሪ ገበን ምክልኻል ካፒቴን መሓሪ፣ ነቲ ዝነበረ ኩነታት መዝሚዙ ክጥቀመሉ ስለ ዝነበሮ፣ ነተን ቃል እምነተን ሂበን ጌጋ መዓልቲ ውዒልና ዝበላ መሓዙት ኣብ ደገ ክጸንሓ ሓቢሩ፣ ነቲ ዝኾነ ዝፈጸሞ ከም ዘይብሉ ዝኸሓደ ወዲ ብርሃ ዳግማይ ከም ዝመጽእ ገበሮም። እቲ ንመበል ሳልሳይ ግዜኡ ዝተጸውዐ ወዲ ብርሃ ብዘይ ዝኾነ ዘረባ ናብታ ዝለመዳ ወንበር ሓሊፉ ኮፍ በለ። እቲ መርማሪ ሕጂ እውን ዝኾነ ከይተዛረበ ካብ ኣካላዊ ትርኢቱ ሓበሬታ ንኽወስድ ቀው ኢሉ ጠመቶ። ኣብ ገጽ ወዲ ብርሃ ናይ ፍርሒ ምልክት፣ ኣካላዊ ኣቃውምኡ ኸኣ ርጉእ ከም ዘይነበረ ጽቡቕ ገይሩ ኣስተብሃለ። ብድሕሪ እዚ ካብቲ ዝነበሮ ተንሲኡ ብድሒሩ ብምዃም፣ "እንታይ ገዲስካ ነብስኻ ብሓሶት ተኣሳስር? እቲ ዝኾነ ሓቂ ተዛሪብካ ሕልናኻ ዘይትዕርፍ?" ሓልዮት ዘለዎ ግን ከኣ ፈሊጠካ እየ ብዘስምዕ ሕቶ ዳግማይ ስርሑ ጀመረ። እቲ ብዘይፈልጦ ስምዒት ተቐርቂሩ ዝነበረ ወዲ ብርሃ ሕጂ እውን ነታ ሕቶ ሰሚዕዋ ክንሱ ብዘይ ዝኾነ መልሲ ጥርቅም በለ። መርማሪ ሰሚዕዎ ክንሱ ንኸይምልሰሉ ከም ዝሓንገደ ስለ ዝተረድአ፣ "ብዘይካና ካልእ ሰብ ኣብዚ ክፍሊ የለን። ሕቶይ ድማ ንዓኻ ምዃኑ ጽቡቕ ጌርካ ትፈልጥ ኢኻ መስለኒ።" ዳግም ተወከሶ። ወዲ ብርሃ ግን፣ "እዚ ትብሎ ዘለኻ ብፍጹም ኣይተረድኣንን። ደሓር ከኣ እንታይ በደል ኢኻ ፈጺመ ኢለ ክኣምነልካ ትደሊ ዘለኻ?" እቲ ዝፈጸሞ ነገር ከም ዘይተረድኦ ክበርሃሉ ዘኽእል መልሲ ሃቦ። ካፕቴን መሓሪ ነቲ ፊልሞን ዝሓቶ ዝነበረ ሕቶ ካብ ብዝርዝር ምሕባር፣ ነተን ኣብ ደገ ዝነበራ ተሓባበርቱ ጸዊዑ ናብቲ ዝነበሮ ክፍሊ ክመጻ ኣዘዘ። ኤደንን ሳምራዊትን ተመራሪሐን ናብቲ ቤት ጽሕፈት ብዝኣተዋ፣ በቲ ዝነበረ ኩነታት መሊሰን ተዳህላ። "እዛ ርግምቲ ስቕ በሃሊት ተመሲላ ንኹላትና እያ ስሒባትና" በላ። መርማሪ ናብ ዘመልከተለን ሴድያ ሓሊፈን ብሓባር ኮፍ በላ። እቲ ብምንታይ ተፈሊጠ ኢሉ ክጭነቕ ዝወዓለ ወዲ ብርሃ፣ ኤደንን ሳምራዊትን ኣብ ትሕቲ ቀይዲ ከም ዝወዓላ ምስ ኣረጋገጸ፣ እቲ ክኽሕዶ ዝጸንሐ ከቢድ ገበን ሰላሕ ኢሉ መጺኡ እምባሕ ከም ዝበሎ፣ ካብ ኮፍ ዝበሎ ባህሪሩ ክነፍጽ ቁሩብ ተረፎ። "እምበኣር ዝበላዕክን በሊዕክን ኣትሒዝክና ንደቂ እዛ ርኹሳት" በለ ብውሽጡ። ክሳዱ ኣቕኒኑ ንኽልቲኤን ብጎቦ ዓይኑ ክጥምተን ጀመረ። ንሰን እውን ብጎቦ ዓይነን ይጥምትኦ ነበራ። ብድሕሪ እዚ እቲ መርማሪ ኢሉ ጎረርኡ ብምጽራግ ነቲ ክሳዱ ኣድኒኑ ብዘይ ዘረባ ጥርቅም ኢሉ ዝነበረ ፊልሞንን ነተን ፋይቶትን ኣበራርዩ ጠመቶም። "ነዘን ኣብ ቅድመኻ ዘለዋ ኣዋልድ ትፈልጠን ዶ?" 100 ሚእታዊት እወ ከም ዝብሎ ርግጸኛ ኮይኑ ሕቶ ሰዓበሉ። እቲ እወ እንተኢሉ ክመጾ ዝኽእል መዘዝ ዝተባህለ ፊልሞን ቁልቁል ዝኣፋ፣ "ኖ፣ ኖ፣ ኣይፈልጠኒ፣ ሕጂ እየ ኣብዚ ቦታ ዝርእየን ዘለኹ" በሎ። በታ መጀመርታ ዝደረቓ ክነቅጽ ዝንቡዕ ውሳኔ ወሰደ። "እዋእ፣ ንዓባ፣ እንታይ ኮንካ ዳ ዘይትፈልጠና? ዶስ ገበንካ ክንሕመለልካ ኢኻ ደሊኻ?" በልኦ ብመልሱ ሰንቢደን ብሓደ ድምጺ። ክኽሕደን ፈጺመን ኣይተጸበየኦን። "ደሓን፣ ረሲዐክን ክኸውን ይኽእል እዩ። ንግዚኡ እምበር ጸኒሑ ጽቡቕ ገይሩ ክዝክረክን እዩ" ብምባል ነቲ ኣብ ደገ ዝነበረ ቁልፈኛ ብምጽዋዕ ኣብ እዝኑ ሕሹኽ በሎ። ብድሕሪ እዚ እቲ ቁልፈኛ ነቲ ኮፍ ኢሉ ዝነበረ ፊልሞን ብሓይሊ ጎቲቱ ሒዝዎ ንግዳም ወጸ። ነተን ብሓባር ዝነበራ ኣዋልድ ድማ ኣብ ዘድልየኦ ክጽውዐን ምዃኑ ነጊሩ ናብ ካሜራአን ክኸዳ ኣፋነወን። በቲ ክበልዓ ክብላ ዝተበልዐኦ ቁማር እናተበሳጨዋ ኸኣ ኣብ ከካሜራአን ኣተዋ። ድሕሪ ፍርቂ ሰዓት ፊልሞን በቲ ዝወሰዶ ቁልፈኛ ተሰንዩ ናብታ ካፒተን መሓሪ ዝነበራ ናይ ምርመራ ክፍሊ ተመልሰ። ገና ኣብታ ዝለመዳ ወንበር ኮፍ እንከይበለ ኸኣ ካፕቴን፣ "ሕጂ ኸ ኩሉ ዝፈጸምካዮ በሪሂልካ ዶ?" ሓጺር ሕቶ ወርወረሉ። "እወ።" ኣሉታ እንተመሊሱ ካልእ ክስዕቦ ዝኽእል ስለ ዝተገንዘበ፣ ፊልሞን ብዘይ ዝኾነ መወሰኽታ ነብሱ ከይሃሰየ ሓቂ መለሰ። ድሕሪ እዚ ካፕቴን መሓሪ ናይ ምርመራ ግዜኡ ብዓወት ከም ዝዛዘመ ኣረጋገጸ። ነቲ ገበነኛ ምዃኑ ብቓሉ ዝኣመነ ፊልሞን ተኽላይ ወዲ ብርሃ ኣብታ ቃል እምነቱ ዝጽሕፈላ ዝነበረ ፋይል ዓሸራ ኣፈረሞ። ክሳብ ጉዳዩ ብዝለዓለ ኣካል ቤት ፍርዲ መፈጸምታ ዝረክብ ድማ ናብ ዝነበራ ካሜራ መለሶ። ብድሕሪ እዚ ነቶም ብዙሕ ከየጽዓራ ብሕማቕ በደለን ዝኣመና መሓዙት ጸዊዑ እውን ኣብ ፈፋይለን ኣፈረመን። ወዲ ብርሃን እተን ምስኡ ተሓባቢረን ክብረ ንጽህና ሄለን ዘድፈራ ተሓባበርቱ ኤደንን ሳምራዊትን ገበን ምክልኻል ካልኣይ መደበር ፖሊስ ዝገበረሎም መርመራ መሰረት ምርኩስ ዝገበረ ጸብጻብ ናብ ዋና ኣኽባር ሕጊ ተላእከ። ቤት ጽሕፈት ዋና ኣኽባር ሕጊ ዝተቐበሎ ፋይል ብዕምቆት ድሕሪ ምምማይ፣ ገበነኛታት ፍርዶም ንኽቕበሉ ነቲ ብዕምቆት ዝረኣዮ ፋይል ናብ ላዕለዋይ ቤት ፍርዲ ዞባ ማእከል ኣሰጋገሮ። ቤት ፍርዲ እውን ነቲ ዝቐረበሉ ፋይል ድሕሪ ምርኣይ፣ ገበነኛታት ናብ ፍርዲ ቀሪቦም ውሳነ ንኽወስዱ መዓልትን ዕለትን ከምኡ እውን ጉዳዮም ዝረኣየሉ መጋባእያ ብምፍላይ ናብ ዝመጸቶ መደበር ፖሊስ መለሳ። መዓልትን ከልብን ከይተጸውዑ ይመጹ ከም ዝበሃል፣ እቶም እከይ ተግባር ብምፍጻም ካብ ዓይኒ ሕጊ ተኸዊሎም ዝነበሩ ዝመሰሎምን ግን ከኣ ብቕልጡፍ ኣብ ትሕቲ ቀይዲ ዝኣተዉ ዓመጸኛታት ዓስቢ በደሎም እትኸፍል መዓልቲ ደበኽ በለቶም። ብመሰረት ቆጸሮኦም ድማ ፊልሞን፣ ኤደንን ሳምራዊትን ብናይ ፖሊስ መኪና ተጻዒኖም ኣብ ላዕለዋይ ቤት ፍርዲ ራብዓይ መጋባእያ ተራኸቡ። ሄለን እውን ብመንገዲ እተን ጉዳያ ኣብ ምክትታል ዝነበራ ናይቲ እትነብረሉ ከባቢ ተወከልቲ ደቂ ኣንስትዮ ዓስቢ ኣብ ልዕሊኣ ዝተፈጸመ በደል ፍርዲ ዝወሃበሉ ዕለት ተነጊርዋ ስለ ዝነበረ፣ ከይደንጎየት ኣብ ግቡእ ግዜኣ ኣብ ተመሳሳሊ መጋባእያ ተረኸበት። ንብዓታ፣ ክብራ፣ ኮታ ኩሉ እንትናኣ ዘጥፍኡ ሰባት ዓስቦም ክረኽቡ ምርኣይ መጠን ክንደይ ዘደስት ምዃኑ ድማ ኣብ ገጻ ይንበብ ነበረ። ክሳብ ግዜ ኣኺሉ ደያኑ ናብ ቦታኦም ዝኣትዉ፣ እቲ በብጉዳዮም ብዝመጹ ሰብ ጉዳይ መሊኡ ዝነበረ መጋባእያ ብሕውስዋስ ድምጺ ዓቕሉ ጸቢብዎ ነበረ። መጀመርታ ሙሉእ ዩኒፎርም ፖሊስ ዝተኸድነ ኣብ ማእከላይ ዕድመ ዝርከብ ፖሊስ ምረሻ እናገበረ ናብቲ እኩብ ሰብ ዝነበሮ መጋባእያ ብምእታው ሙሉእ ወተሃደራዊ ሰላምታ ድሕሪ ምልጋስ፣ ኢሉ ጎረርኡ ጸሪጉ እቲ ህዝቢ ከም ዝሰምዕ ገበረ። እቲ ተኣኪቡ ዝነበረ ህዝቢ ሙሉእ ኣድህቦኡ ነቲ ወተሃደር ሃቦ። እቲ ነቲ መጋባእያ ዝርብሽ ዝነበረ ድምጺ ብኡ መጠን እናዘሓለ ኸደ። እቲ ወተሃደር ድምጺ ጸጥ ምስ በለሉ፣ ድምጹ ኣበርኽ ኣቢሉ፣ "ብመጀመርታ ካባኹም ዝድለ ድምጺ ክስማዕ የብሉን። ኣብ ቤት ፍርዲ ምህላውኩም ዘክሩ። ከምኡ እውን ደያኑ ናብ ቦታኦም ክኣትዉ ስለ ዝኾኑ፣ ኩላትኩም ኣብ ዘለኹሞ ብምቋም ክሳብ ቦታኦም ዝሕዙ ኣሰንይዎም" ብምባል ካልኣይ ግዜ ወጺኡ፣ ከምታ መጀመርታ ክኣቱ እንከሎ ዝገበራ ሰልፊ እናገበረ ደያኑ መሪሑ ተመልሰ። ደያኑ በቦታኦም ምስ ሓዙ ሰላምታ ብምልጋስ፣ ህዝቢ ጉዳዩ ንምክትታል ኮፍ ክብል ኣዚዙ፣ ብየማናይ ወገን እሱራት ፍርዶም ንኽሰምዑ ደው ዝብልሉ ናይቲ መጋባእያ ኩርናዕ ብምኻድ ደው በለ። ብዙሕ ዓይነት ገበናት ዝፈጸሙ እሱራት በብሓደ ናብ መድረኽ እናደየቡ ዝግብኦም ውሳኔን ፍርድን እናወሰዱ ኸዱ። ተርታ ናይ በዓል ፊልሞን ተኽላይ፣ ኤደን ሙልጌታን ሳምራዊት ኢሳቕን ኣኺሉ ድማ እሱራት ፍርዶም ኣብ ዝሰምዑሉ መድረኽ ደየቡ። ሄለን እቶም ብኽብራ ዝተጻወቱ ብዓይና ምስ ረኣየት፣ እቲ ዝወረደ ዓመጽ ሽዑ ዝተፈጸመ ኮይኑ ተሰምዓ። ንእለት ድማ ንብዓታ ክፈስስ ጀመረ። እታ ኣሰንያታ ዝመጸት ኣልማዝ ኩነታታ ተዓዚባ ኣብ ምጽንናዓ ተጸምደትን ገንሓታን። ኣቲ ሄለን፣ እንታይ ኮንኪ ደኣ? ኣብ ዓወት በጺሕኪ ክንዲ ትሕጎስስ ትነብዒ? ፈጣሪ ዘይፈትዎ። በጃኺ ውሕጥ ኣብልዮ መዓረይ። እናበለት ኣባበለታ። ኣነስ ገጾም ምስ ረኣኹ መሊሰ ሓሪቐ እምበር፣ ንሱስ ሓቅኺ ኣልማዘይ፣ ክሕጎስ እዩ ዝግብኣኒ። ንብዓታ ሓቢሳ ጉዳያ ንምክትታል ጽቡቕ ጌራ ነቕሐት። ማእከላይ ዳኛ ንሰለስተ ክሱሳት ጸዊዑ ኣብ እሱራት ደው ዝብሉሉ ሰፈር ኣቕረቦም። ቀጺሉ ነታ ክብራ ዝተደፍረ ከሳሲት ሄለን ጸዊዑ እውን ኣብ ቅድሚ ኩሉ እቲ ዝነበረ ህዝቢ ደው ከም ትብል ገበረ። ብድሕሪ እዚ ዳኛ ንሰለስቲኦም ክሱሳት ንነፍሲ ወከፎም ቃል እምነቶም ዝሓዘ ወረቐት ዓዲሉ ጽቡቕ ገይሮም ኣንቢቦም ክርድእዎ ነጊሩ ንቑሩብ ደቓይቕ ተጸበዮም። ሰለስቲኦም ዝተዋህቦም ወረቐት ነቢቦም ከም ዝወድኡ ድሕሪ ምርግጋጽ፣ ሕራይ ክሱስ ፊልሞን ተኽላይ፣ እቲ ተዋሂቡካ ዘሎ ቃለ እምነት ነቲ ተገሊጹልካ ዘሎ ገበን ከም ዝወዓልካዮ ብቓልካ ከም ዝኣመንካሉ ዘረጋግጽ እዩ። ሓቂ ድዩ? ንዝያዳ ሓበሬታ ኣብ ቅድሚ መጋባእያ ተወከሶም። እወ። ሓጺር መልሲ ሂቡ ርእሱ ድኒኑ ጥርቅም በለ። ማእከላይ ዳኛ ምስ ኣብ ጎኑ ዝነበሩ ክልተ ደያኑ ሕሹኽሹኽ ድሕሪ ምባል፣ ኣብታ ሒዝዋ ዝነበረ ደብተር ገለ ነጥቢ ኣስፊሩ። ክቡር ኣኽባር ሕጊ፣ ብመሰረት ቃል እምነቱ ገበነኛ ምዃኑ ክትምዝግብ ይሓትት። ነተን ተሪፈን ዝነበራ ኤደንን ሳምራዊትን ድማ ተመሳሳሊ ሕቶ ሓቲቱ ኣወንታ ምስ ተመለሰሉ፣ ከምቲ ቀዲሙ ዝገበሮ ፈጸመ። ብድሕሪ እዚ ማእከላይ ዳኛ ብመሰረት ሕጊ ኤርትራ ዝሰፈረ ዓንቀጽ ውሳነን ፍርድን ንምሃብ ምስ ተሓጋገዝቱ ደያኑ ተረዳድአ። እቲ ዝተፈጸመ ገበን ነቲ ኣብ መጋባእያ ዝነበረ ህዝቢ ኣንቢቡ ንጹር ገበረሉ። ድሕሪ እዚ ገበነኛታት ኮይኖም ስለ ዝተረኽቡ፣ ቤት ፍርዲ ነዚ ዝስዕብ ውሳነ የመሓላልፍ ብምባል ናብ ዝርዝር ሰገረ። ውሳኔ። ቀዳማይ ገበነኛ ክሱስ ፊልሞን ተኽላይ፣ በቲ ኣብ ልዕሊ ከሳሲት ሄለን ናይዝጊ ዝፈጸምካዮ ናይ ዓመጽ ተግባር ንዝወረዳ ስነ ኣእምሮኣዊ በሰላ መከሓሓሲ ዝኸውን 50 ግራም ወርቅን 30,000 ናቕፋን ክትክሕሳ ውሳነ ነመሓላልፍ። ካልኣይ ውሳነ። ኣብ ልዕሊ ከሳሲት ሄለን ናይዝጊ ዓመጽ ክፍጸም ንዝተሓባበርክን ኤደን ሙልጌታን ሳምራዊት ኢሳቕን ብባህሊ ሕብረተሰብን ብሕጊ ኤርትራን ዘይቅቡል ተግባር ብምፍጻምክን ናብ ካዝና መንግስቲ ኣታዊ ዝኸውን ንኽልቴኽን ዝምቀል 40,000 ናቕፋ ክትከፍላ ንውስን። ፍርዲ። ቀዳማይ ክሱስ ፊልሞን ተኽላይ ዝፈጸሞ ዓመጽ ብቓል እምነቱ ስለ ዘረጋገጸ፣ ካብታ ኣብ ትሕቲ ቀይዲ ዝኣተወላ ዕለት ዝሕሰብ ን20 ዓመት ጽኑዕ ማእሰርቲ ክእሰር፣ ከምኡ እውን ተሓባበርቲ ገበን ኤደን ሙልጌታን ሳምራዊት ኢሳቕን ነፍሲ ወከፈን ን10 ዓመት ብጽኑዕ ክእሰራ፣ በዚ ሎሚ ዕለት 8 ሕዳር 2006 ኣብ ዝወዓለ መጋባእያ ውሳነ ነመሓላልፍ። ናይ ይግባይ መሰልኩም ሕሉው እዩ። ብምባል በታ ኣብ ቅድሚኡ ዝነበረት ማርቴሎ ነታ ከባብ ጣውላ ደሰቓ። ብኡ ንብኡ ድማ ፊልሞን ናብ ቤት ማእሰርትን ተሃድሶን ሰምበል፣ ኤደንን ሳምራዊትን ድማ ናብ ቤት ማእሰርትን ተሃድሶን ሓዝሓዝ ገዓዙ። ብድሕሪ እዚ ዝተዋህበ ፍትሓዊ ፍርዲ፣ ኣብቲ ዝወዓለ መጋባእያ ዝነበሩ መቕርብን ፈተውትን ስድራ ቤት ወዲ ብርሃ ንሄለን ኣብ ኣፍ ደገ እቲ ቤት ፍርዲ ተጸበይዋ። ሄለን ምስ ኣልማዝ ተተሓሒዘን ምስ ወጸ ኸኣ፣ ኣብ ኣፍ ደገ ጸኒሖም ስድራ ቤታዊ ምርድዳእ ክገብሩ ደው ኣበልወን። ሓደ ካብቶም ኣርባዕተ ደው ዘበልወን ስድራ ቤታት ማይ ስትይ ዘበለ ኣብ ሓምሳታት ዝርከብ ሰብኣይ፣ "ይቕሬታ ግበረልና ዘን ኣሕዋተይ፣ ኣብ ዘይግባእ ደው ከነብለክን ዘይቅኑዕ እኳ እንተኾነ፣ ጽቡቕ ነገር ግን ፍሉይ ቦታ ዝሓትት ኣይኮነን" እናበለ ሰላምታ ለገሰለን። "ሰላም፣ ጽቡቕ ይሃብኩም። ደሓን ጸገም የለን፣ ግን ኣይፈለጥናኩምን።" ነቶም ብሃንደበት ደው ዘበልወን ሰባት ትፈልጦም እንተኾይና ንምርግጋጽ በብሓደ እናጠመተት ኣልማዝ መለሰትሎም። ሄለን ግን ዝኾነ እንከይበለት ኢዳ ጥራይ ንሰላምታ ሰዲዳ ስቕ በለት። "እወ፣ ብርግጽ ኣይንፋለጥን ኢና። ሕጂ ኢና ክንፋለጥ። ንሕና ስድራ ቤት ፊልሞን ኢና፣ ነዛ ጓልና ዝዓመጻ። ብሓቂ ድማ ብኽፉእ ተግባሩ ብጣዕሚ ጉሂና። ግን እንታይ ይገበር? ምስ ዕድሚኡን ትምህርቱን ዘይከይድ ስራሕ ሰሪሑ ኣሕፊሩና። ሕጂ ኸኣ እዘን ኣሕዋተይ፣ እቲ ዝተዋህበ ፍርዲ ሰሚዕናዮ ኣለና። ኩሉ ድማ ኣብ ግዜኡ ክንፍጽሞ ኢና። ሓንትስ ቅርሕንቲ በሰላ ውሽጢ ስለ ዝኾነ፣ ከይተቐርሓና ግቡእ ፈጺምና ዕርቂ ክንገብር ስለ ዝደለና ኢና። እንታይ ይመስለክን፣ ኣቦዋትን ክምስሉ፣ መባእስትኻ ለባም ይግበረልካ እንዲ ነገሩ፣ ስምዓና፣ ኣምላኽ ይስማዕክን። ኢሎም ንዕርቂ ዘለዎም ድልውነትን ልቢ ዘረስርስ ለባም ዘረባን ሰንደውለን። ጽቡቕ ኣለኹም፣ ጸላኢ ናብ ጽልኢ እምበር። ጽቡቕ ደኣ ኩሉ እንዲ ዝፈቱ። እንተኾነ ግና ዘረባኹም ዋጋ ክህልዎ ኣብ ጎደና ዘይኮነ ኣብ ቤት እንተተፈጸመ ይግርም። በለት ኣልማዝ እውን ካብ ናቶም ዘይሰንፍ ሓሳባ ገለጸት። ጽቡቕ፣ ወዮ ደኣ እቲ ገዛ ዘይንፈልጦ ኮይንና እምበር፣ ኣብዚ ደው ኣቢልካ ምዝራብ እውን ንዓናስ ከቢድ እንድዩ። ከም ሓሳብክንን ድሌትክንን ይኹን። ብምባል መዓልቲ ፈለዮም ገዛ መጺኦም ዕርቂ ክፍጽሙ ኣድራሽአን ሓቲቶም ተፈላለዩ። እታ ዝኾነ ክበሃል ቃል ዘየምለቖት ሄለን ካብኦም ምስ ተፈልያ፣ "ግርም እባ፣ ዝኣኽለን ጥሒነን በዓለ ማርያም ይብላ" ክትብል ብኣስተሓቓር ብትሑት ልሳን ጸርጸር በለት። "እንታይ ደኣ ኾንኪ ሄለን? ከምኡ እምባ ኣይትበሊ። ንሶም ንጽቡቕ እዮም ዝሓስቡ ዘለዉ። ንሕና ድማ ጽቡቕ ሓሲብና ክንቅበሎም ጥራይ እዩ ዘለና" በለታ ልቦና ከተዕቢ ገሰጸታ። ብድሕሪ እዚ ብኻልአን እናዕለላ ናብ ገዝአን ኣበላ። ድሕሪ ሰሙን ስድራ ቤት ፊልሞን ተኽላይ ወዲ ብርሃ ከምቲ ግቡእ ስድራ ቤታት ኣብ ግዜ ዕርቂ ክፍጽሙ ዝገብርዎ ትሕዝቶ ተኸልኪሎም ኣብ መዓልቶም በቲ ዝተሓበሮም ኣድራሻ ኣብ ገዛ ሄለን ተረኸቡ። ስድራ ቤት ፊልሞን ኣርባዕተ ርእሶም፣ ናይ ሄለን ከኣ ረዘነ ዝርከቦም ሳልሳይ ርእሰን ጸንሖም። ብመሰረት ባህሊ ሕብረተሰብ እቲ ሒዞሞ ዝመጹ ትሕዝቶ ኣረኪቦም ናብ ውራይ ዕርቆም ሰገሩ። እቲ ዝሓሰብዎ ኸኣ ብጽቡቕ መንፈስ ተፈጸመ። ሄለን ድሕሪታ ፍርዲ ዝረኸበትላ መዓልቲ ኣብቲ ኤደንን ሳምራዊትን ተኻርየን ዝቕመጣሉ ዝነበራ ገዛ ብሒታ ናብ ራስ ኳብሊ ሓደ ኢላ ተተሓሓዘቶም። ናብራ ንበይና እውን ኣዝዩ ኸበዳ። ትፈልጦ ስራሕ ከተማ ስለ ዘይነበራ፣ "እንታይ ክበልዕ? እንታይ ክሰቲ?" ብምባል ምሒር ጨነቓ። ክሳብ እተን ቤት ፍርዲ ዝወሰነላ ካሕሳ ናይ ክብራ ዝመጽኣ ኣብ ዕጹው ማዕጾ ኮይና ሰሪሓ እቶት ክትረኽበሉ እትኽእል ስራሕ ንኽትረክብ ኣብ ሓሳብ ኣተወት። ኣብታ ገዛ ዝነበረ ኩሉ ስቤዛ በብሓደ እናሸምጠጠት ወድኣቶ። ምስኡ እውን ክራይ ገዛ ተደሪቡ ዓቕላ ኣጽበበላ። ኩሉ እትገብሮ ምስ ጠፍኣ ናብቲ እትኣምኖ ዓቢ ሓዋን ኣማኻሪኣን ረዘነ ኸይዳ ጸገማ ኣካፈለቶ። ሄለን ንእሽተይ ሳንጣ ኣንጠልጢላ ናብ ድኳን ረዘነ በጽሐት። "ሓደርካ ረዘነ ሓወይ፣ ከመይ ቀኒኻ?" በለት ነቲ ኣብ ምውጋን ትካሉ ዝጸንሓ ረዘነ። "ኣምላኽ ይመስገን ሄሉ ዓባይ ሰብ፣ ከመይ ቀኒኺ?" ዓጸፌታ መለሰ ረዘነ። ቀጺሉ፣ "ኣንቲ ሄለና፣ እንታይ ደኣ ኣሎ ክንድዚ ምጥፋእ? ደሓን ዲኺ? እንታይ ከ ክትበልዒ ቀኒኺ? ኣሻቒልክኒ እንዲኺ? ኣነ ድማ ዋላ ገዛ መጽየ ደሃይኪ ከይገብር ዓዲ ዓሱር ነይራትኒ ገይሸ ቀንየ። ነዞም ደቀይ ተሓተትክዎም ከኣ ከይመጸት ቀንያ ኢሎምኒ። ገንዘብ ዋላ እንተሰኣንኪ መጺኺ ዘድልየኪ ምወሰድኪ። ኣብ ዝረኸብኩሉ ኸኣ ምኸፈልክኒ። ከምኡ ዘይግበር?" ዝያዳ ዝሓለፈ ግዜ ቁኑዕ ሰብኣውነቱ ኣረጋገጸላ። ሄለን ውሽጣ ክገላበጥ ተፈለጣ። "ብሓቂ ቁኑዕ ሰብ ኢኻ ረዘነ ሓወይ። ፈጣሪ ሰብ ኣምሲሉ መልኣኽ ዶ ልኢኽለይ ንዓኻ? ሕጂ ኸ እንታይ ገበረ ዘሸግሮ ኢለ እምበር እታ ናይ ውሽጠይስ ፈሊጥካያ ኣለኻ። ባዕለይ ከይበልኩኻ ኣብ ልበይ ዝነበረ ገሊጽካለይ። ኣብ ገዛ ተዓጽየ ነዛ ንኣፈይ ዘጥለላ ማይ ስኢነ ቀንየ። ነዚ ኩሉ ጽቡቕካ ዝኽሕሰሉ መዓልቲ ጥራይ ይሃበኒ" ብምባል ዘድልያ ኣስቤዛ ክህባ ነገረቶ። "ኣይ ኣሕዋት እንዲና፣ ከምኡ ትበሊ ሄለን ሓፍተይ። ሎሚ ንስኺ፣ ጽባሕ ድማ ኣነ ሽግር። ተደጋጊፍካ እዩ ኩሉ። ሃቢ ሳንጣኺ" ብምባል ክትስከፍ ከም ዘይብላ ነጊሩ፣ እቲ ዝደለየቶን ናቱ መወሰኽታን መላሊኡ ሃባ። "የቐንየለይ ረዘነ ሓወይ።" ኣመስጊና ክትወጽእ፣ "እንታይ እየ ኸረሲዐ ሄለን?" ኢሉ ቁሩብ ሓሲቡ፣ "እወ፣ ዘኪረዮ። ጀሪካን እሞ ኣምጽኢ፣ ካብዚ ናተይ ፊስቶ ዝስተ ክህበኪ" በላ ኣመና ስለ ዘደንገጸቶም። "ሕራይ፣ ከምጽእ እየ" ኢላቶ ብሓልዮቱ እናተደነቐት ናብ ገዛኣ ነቐለት። "ገለን ካብ ኣፉ ውጽኡ ኮልሰካ፣ ገለን ድማ ኣብ ኣፍካ ዘሎ ይሕድገካ። እዋይ ናይ ሰብ ነገር እናበለት ገዛ ኣትያ ጥርሑ ጀሪካን ኣልዒላ ናብ ረዘነ ተመልሰት። ሄለን ከምዚ እናበለት ጎረባብታ ከይተረፉ እናሓገዝዋ ሰለይ በለት። ካብታ እተን ኣረሜን ደቂ ገዛኣ ዝተኣሰራላ ንበይና ሰላም ህይወት ክትመርሕ ጀመረት። ግዜ ግዜ እናወለደ ሓድሽ ህይወት ካብ ትጅምር ድሮ ራብዓይ ወርሒ ኣቑጸረት። ናይ ገዛ ማሕዩር ምዃን ተሪፉ ስራሕ ክትደሊ ኮለል እናበለት ንእግረ መንገዳ ነስመራን ሽጣራኣን ክትላለያ ከኣለት። ድሕሪ ብዙሕ ኮለል ሄለን ኣብ ሓንቲ ዕምርቲ ኣብ ማእከል ከተማ ትርከብ ሙን ባርን ፋስት ፉድን ንወርሒ 800 ናቕፋ እናተኸፍለት ወይተር ተቖጺራ ክትሰርሕ ጀመረት። ምስቲ ዝነበራ ምስጉን ጠባይ ምስ መሳርሕታ ይኹን ምስቶም ኣብቲ ገዛ ዝእንገዱ ዓማዊል ጽቡቕ ዝምድና ክትምስርት ግዜ ኣይወሰደትን። በቲ ዝነበራ መልክዕ እውን ልቦም ዝሰለበቶም ኣጓብዝ ኣይተሳእኑን። እታ ቅድሚ ሄለን ኣዝያ ጠፋሽ ዝነበረት ሙን ባርን ፋስት ፉድን ምስ ምምጻእ ሄለን ዝተፈላለዩ ዓማዊል ክዓስልዋ ጀመሩ። ሄለን ናይ ቅድሚ ቀትሪ ወፊራ ድሕሪ ቀትሪኣ ናብ ገዛኣ ትምለስ። ምስቲ ምሉእ መዓልቲ ሃለኽለኽ እትብሎ ዝነበረት ገዛ ኣትያ እታ ቀዳመይቲ እትገብራ ምድቃስ ጥራይ እያ። ከምዚ እናበለት ድማ ኣብ ድኳን ረዘነ ዝነበረ ኩሉ ለቓሕን ገዛ ክራያን ከፋፊላ ሰላም ዝሰፈኖ ህይወት ክትመርሕ ጀመረት። እቲ ትነብረሉ ዝነበረት ገዛ ውዕል ክራዩ ብስም ኤደን ስለ ዝነበረ ምስ ዋና እቲ ገዛ ብምርድዳእ ውዕል ክራይ ገዛ ብስማ ቀየረቶ። እቲ ኣብቲ ገዛ ዝነበረ ንብረት ኩሉ ናይ ኤደንን ሳምራዊትን እዩ ነይሩ። ብዘይካ እተን ዝርከባ ቅያር ክዳውንቲ። ድሕሪ 6 ወርሒ ግን ሓድሽ ነገር ተኸስተ። ኣባላት ምምሕዳር ዞባን ኣባላት ፖሊስን መጺኦም እቲ ናተይ እትብሎ ሄለን ካብቲ ገዛ ክትኣልዮ፣ እቲ ዝተረፈ ንብረት ዘይናታ ድማ ብሓደ ክትውግኖ ነገርዋ። እቲ ምኽንያት ከኣ እተን ኣብ ትሕቲ ቀይዲ ዝነበራ መሓዙት እቲ መንግስቲ ክኸፍሎ ዝሓተተን ገንዘብ ፍርቁ በቲ ኣብ ገዝአን ዝነበረ ንብረት ተሸይጡ ክወራረደለን ስለ ዝጠለባ መንግስቲ ክሕረጅ ወሲኑ ነበረ። ሄለን ከምቲ ዝተባህለቶ ምስ ገበረት እቶም ቀዲሞም መጺኦማ ዝነበሩ ኣባላት ጸጥታ መኪና ሒዞም ብምምላስ ብዘይካ ሓንቲ ዓራትን ድስቲ ኩስኩስትን ኣትሪፎም ኩሉ ወሰድዎ። ንሄለን ድማ በቲ ንብረት መጺኡ ዝሓታ ኣካል እንተመጺኡ ውሕስነት ዝኾና ናይ ቤት ፍርዲ ማሕተም ዘለዎ ሕጋዊ ወረቐት ገደፉላ። እታ ብንብረት መሊኣ ዝነበረት ገዛ ገረውረው በለት። ሄለን ቁሩብ እኳ እንተተሰምዓ ሰሪሓ ከም ተጥርዮ ንነብሳ ኣደዓዓሰታ። ሓደ ብምባል ካብ ደሞዛ እናዋህለለት ንብረት ገዛ ከተጥሪ ጀመረት። ዋናታ ትሰርሓሉ ዝነበረት ሙን ባርን ፋስት ፉድን ሃንደበት ትካሉ ልዑል ኣታዊ ክረክብ ብምኽኣሉ ተደሰተ። እቲ ምኽንያት መጀመርታ እኳ እንተዘይበርሃሉ፣ ብዓማዊሉ ዝቐርበሉ ዝነበረ ሓሳባት እታ ምንጪ ምሉእ እቶቱ ኮይና ዝነበረት ሄለን ምዃና ኣረጋገጸ። ንሄለን ድማ ሓደ መዓልቲ ናብ ቤት ጽሕፈቱ ክትመጾ ሓቢሩ ክጽበያ ጀመረ። ሄለን ኣስራሒኣ ሃንደበት ናብ ቤት ጽሕፈተይ ምጺ፣ ክንዘራረብ ደልየ ኣለኹ ምባሉ ጌጋ ፈጺማ ከይትኸውን ምስ ነብሳ ተላዘበት። እዚ ፈጺመ ትብሎ ጌጋ ግና ክትረክብ ኣይከኣለትን። ኣምላኽ ይፈልጥ ብምባል ነቲ ዝነበረ ወጋጊና ናብ ቤት ጽሕፈት ኣስራሒኣ ኣተወት። እንቋዕ ደሓን መጻኺ ሄለን። ፍሽኽ እናበለ ብፍሕሽው ገጽ ተቐበላ። እንቋዕ ደሓን ጸናሕካ ዓምና ብምባል ኢዳ ጠሚራ ኣብ ፊቱ ደው በለት። እንታይ ደኣ ደው ኢልኪ? ኮፍ እባ በሊ። ዓደማ። ደሓን እንታይ ክእዝዝ? ቅልጥፍ ኢለ ሰሚዐካ ክኸይድ። ዓማዊል ስለ ዘለዉ እተን ካልኦት ድማ ከይግድዓ። ትሕት ኢላ መለሰትሉ። ኣብኡ እንከሎ ኣብ ስራሓ ዘለዋ ክብሪ ክፈልጠላ ትደሊ ነበረት። ምኽንያቱ ብዘይትፈልጦ ስለ ዝጸውዓ፣ መጸዊዒኡ ምኽንያት ክትፈልጥ ተሃዊኻ ነበረት። ከምዚ ገይሩ ንሓንቲ ሰራሕተኛ ኣብ ኦፊሱ እንተጸዊዕዋ፣ ጉድለት ከም ዝፈጸመት ብዙሕ እዋን ካብተን ምስኣ ኣብቲ ስራሕ ዝነበራ ተዓዚባ ስለ ዝነበረት እያ። ጸገም የለን፣ ክሳብ ንዘራረብ ንኻልኣይትኺ ቦታ ክትሽፍን ነጊረያ ኣለኹ። በላ ተረጋጊኣ መታን ክትዘራረብ። ጽቡቕ ሕራይ ብምባል ኣብታ ኣብ ፊቱ ዝነበረት ሴዳ ተቐመጠት። ዓማ ነብሱ ኣረጋጊኡ ኣብታ ዝነበራ ወንበር ብሕቑኡ ተደጊፉ ጽቡቕ ገይሩ ኮፍ በለ። እንታይ መስለኪ ሄለን? ኢሉ ዘረብኡ ጀሚሩ ኣቋረጸ። ብምንታይ ከም ዝጅምር ስለ ዝሓርበቶ። እወ፣ መጀመርታ ከመስግነኪ ይደሊ። ምኽንያቱ ኣብ ስራሕኪ ብዘለኪ ዕቱብነትን ተገዳስነትን። ቀጺለ እዚ ስራሕ ንስኺ ምስ ኣተኺ ብዙሕ ለውጥታት የርእየሉ። ኣመና ድማ ዓጊበ፣ ክትምስገኒ ይግባኣኪ። ኣብ ስራሓ ብዘለዋ ክብረትን ትካሉ ክሰርሕ ምኽንያት ብምዃናን መጎሳ። ኣነ ደኣ እንታይ ገይረ ዘይጉበኤ ዝገብር ዘለኹ ዓምና? ብነብስኻ ደኣ ጥዑም ተዛረብ ኢልካ እምበር። ብዝኾነ የቐንየለይ። በለት ርእሳ ድፍእ ኣቢላ። ብጽፉፍነት ስራሕኪ ከመስግነኪ ሓላፍነተይ እዩ። ሕጂ ናብ ዘጸውዐኒ ግን ካልእ እዩ። ንሱ ድማ ዓማዊል እዞም ገዛ ናይ ምሸት ዘይተስርሓ፣ ንሳ እውን ብዙሕ መቕሽሽ ምረኸበት፣ ኣዝያ ጥዕምቲ ሰብ እያ ስለ ዝበሉ፣ ኣነ ድማ ጠለባት ዓማዊለይ ከማልእ ግዴታ ስለ ዘለኒ፣ እዛ ሰሙን ወድእያ እሞ፣ ኣብታ ሓንቲ ሰሙን ስራሕኪ ናይ ምሸት ክኸውን እዩ። በቲ ዘርኣኽኒ ናይ ስራሕ ዕቱብነትኪ ድማ፣ ኣብ ደሞዝኪ 400 ናቕፋ ወሲኸልኪ ኣለኹ። ተረዳዲእና ክንከውን ተስፋ ይገብር። ብምባል እቲ ዝደልዮ ዝነበረ ሓሳባት ኣረድኣ። ሄለን ብወሰኽ ደሞዝ ዓገበት። በቲ ተዓማ ዝብሎ ዝነበረ ግን ስክፍታ ሓደራ። ከይትኣቢ ድራር ዕለታ ከየቋርጽ ፈርሐት። መልሲ ከይሃበቶ ነዊሕ ስቕ ድሕሪ ምባል፣ ሕራይ ግን ዓምና፣ ካብዚ ምስ ወጻኹ በይነይ ክኸይድ ከሸግረኒ እዩ። እቲ ምኽንያት ድማ ገዛውተይ ለይቲ ንጓል ተደፋራይ ስለ ዝኾነ። ቅሬታኣ ገለጸት። በዚ ኣይትሸገሪ፣ ወይ ባዕለይ ወይ ድማ እዚ ማናጀር ብመኪና ክነብጽሓኪ ኢና። ቀሲንኪ ጥራይ ስራሕኪ ስርሒ። ዝኾነ ስክፍታ ከይተሰምዓ ክትሰርሕ ኣዘኻኸራ። ካብ በልካስ ሕራይ። ሓሳባቱ ድሕሪ ምቕባል፣ እሞ ኣነ ክኸይድ። ብድድ ኢላ ናብ ስራሓ ተመልሰት። ሄለን በቲ ምስ ኣስራሒኣ ዝተሰማምዐትሉ ኣገባብ፣ ናይ ምሸታዊ ስራሓ እውን ብጽፈት ክትዓምም ጀመረት። ከምቲ ዓማ ዝበላ እውን፣ ካብቶም ኣብቲ ትካል ክእንገዱ ዘምስዩ ዝነበሩ ዓማዊል፣ እዚ ዘይበሃል ቲፕ ማለት መቕሽሽ ክትረክብ ጀመረት። ጎኒ ጎኒ እዚ ግን ዓይኒ ብዙሓት በሃግቲ ከተጥሪ ጀመረት። ገለን ብዛዕባ ጽባቐኣ፣ ገለ ብዛዕባ ቅርጺ ሰውነታ፣ ገለ ብዛዕባ ትሕትናኣ፣ ኮታስ ብዙሕ ወደሰታት ክመጻ ጀመረ። ሓደ ሓደ ምስ ዝረኣይዎ ቀልቦም ዝስለብ ሃደንቲ ደቂ ኣንስትዮ ከይተረፉ ብገንዘብ ነብሳ ዝሓትዋ ኣይሰኣነትን። እንተኾነ ግን ሄለን ንኹሉ ሰሚዓ ከም ዘይሰምዐት፣ ሪኣ ከም ዘይረኣየት ጥራይ ኮይና ትኸይድ ነበረት። ምስ ብዙሕ ጸገማት እናተራጸመት ናብራኣ ብግቡእ ከተካይድ ካብ ትጅምር ድሕሪ ዓመት፣ መጸዋዕታ ቤት ፍርዲ ዝብል ወረቐት ካብ ጎረቤታ ተቐበለት። እታ ብንግህኡ ኣብ ኢዳ ዝተረከበታ ወረቐት መጸዋዕታ፣ ብስራሕ ደሊናኪ ስለ ዘለና ዝብል ትሕዝቶ ዝሓዘለት ነበረት። ሄለን እታ ቤት ፍርዲ ጥራይ ምስ ኣንበበት ልባ ሞለቐት። ናብዚ ዘብጽሕ ደኣ እንታይ ፈጺመ? እዋእ! ምስ ነብሳ ክትዛረብ ጀመረት። እቲ ኣብ ልዕሊ ነብሳ ዝተፈጸመ ዓመጽ ስራሕ ምስ ጀመረት፣ ንሓንቲ ካልኢት ትኹን እውን ዘኪራቶ ትፈልጥ ኣይኮነትን። ምስ መን ደኣ ክማኸረሉ እየ? ምስ ነብሳ ተሓታተተት። ኣብ መንጎ ሓሳባ፣ ኣልማዝ እታ በዓልቲ ጽቡቓ፣ ብዛዕባ ሕጊ ጽቡቕ ኣፍልጦ ስለ ዝነበራ፣ ገለ እንተማኸረታ ብምባል፣ ነታ ወረቐት ሒዛ ገዛኣ ብጉፍትኑ ብተብተብ ወጸት። ኣልማዝ ነጸላኣ ተወንዚፋ ክትወጽእን ሄለን ኣብ ኣፍ ደገ ክትበጽሕን ጎፍ ንጎፍ ተራኸባ። ሄለን ዲኺ መዓረይ? ኣልማዝ ነታ ቅድሚ ብዙሕ ኣዋርሕ ዝሓገዘታ ሄለን ዝጋገየታ መሰለት። ሓቃ ድማ እያ ክትጋግያ። ምኽንያቱ ኣብተን ዝሓለፋ ኣዋርሕ ሄለን ኣብ ሰውነታ ርኡይ ለውጢ ኣምጺኣ ነበረት። እወ ኣነ እየ ኣልማዘይ፣ ጋጊኽኒ ጥራይ ከይትኾኒ። ጽቡቕ ፍሽኽታ ሰንያ ሓቒፋ ሰዓመታ። ብእውነት ጋግየኪ ጸኒሐ። ኣይተለዊጥክን ዲኺ? ጥዒምኪ። ኣሰይ እዛ ጓለይ። ንሳ እውን ሓቒፋ ዓጸፌታ ሰዓመታ። እንታይ ደኣ ኣምጺእኪ? እንታይ ኣሎ ድዩ ሓድሽ ነገር? ገለ ምኽንያት ከም ዘምጽኣ ነታ ኣብ ኢዳ ዓሚዃታ ዝነበረት ወረቐት ምስ ረኣየት ሓተተታ። እንታይ ፈሊጠ ኢልክኒ ኢኺ? ኣብ ምውጻእኺ ደኣ ኮይኑ ኣልማዘይ። ነዚ ከርእየኪ እሞ ከተማኽርኒ ኢለ እየ መጺኤኪ ጸኒሐ። ነታ ኣብ ኢዳ ዝነበረት ወረቐት ቤት ፍርዲ ሃበታ። ኣልማዝ ተቐቢላ ትሕዝቶ እታ መጸዋዕታ ኣንበበት። "እንቋዕ ሓጎሰኪ ሄለነይ፣ ንጽቡቕኪ እዩ" ብምባል ዳግማይ ሰዓመታ። እቲ ኣጋጣሚ ንሄለን ጋን ኮና። ናይ ምንታይ ድዩ? ክሳብ ሽዑ ስለ ዘይተረድኣ ተወከሰት። "ናይ ልብኺ ዲኺ? እዚ እንተረሲዕክዮ ተመስገን። እንቋዕ ብኡ ክትሓስቢ ነብስኺ ይበደልኪ። በሊ፣ እዚ መቐጸልታ ጻውዒት ቤት ፍርዲ ናይቲ ዝወረደኪ ዓመጽ እዩ ዝኸውን። ብዙሕ ኣይትሰንብዲ" ኣረጋግአታ። "ኡፍ፣ ተመስገን። ኣነ ደኣ እንታይ በዲለ ናብዚ ዘብጽሕ ኢለ ልበይ ሙሉቕ እንዳኢላ ጸኒሓ።" ሄለን ተዳሂሉ ዝነበረ መንፈሳ ተሓደሰ። "ሕጂ ክኸይድ ዝውጽእ ኣለኒ። ናብ ቆጸራኺ ብሓንሳብ ክንከይድ ኢና። ኣጆኺ ትጃጅዊ።" ጽቡቕ ኣስሚዓ ኣፋነወታ። "ሕራይ በሊ፣ ገዛ ምጽኒ ኢኺ። ቅድሚ ስራሕ ምኻደይ ጥዑምቲ ቡን ከስተይኪ ኣልማዘይ።" ተባሃሂለን ተፈላለያ። ሓሙስ መዓልቲ ቆጸራ ቤት ፍርዲ ስለ ዝነበረ፣ ሄለን ብድርኡ ስራሕ ኣፍቂዳ ነበረት። ኣልማዝ ብእንዳ ሄለን ስለ ዝኾነ መንገዳ ኣንጊሃ መጸታ። "ከመይ ሓዲርኪ ሄለን?" እናበለት ናብቲ ተኸፊቱ ዝነበረ ገዛ ኣተወት። "ኣምላኽ ይመስገን ኣልማዘይ፣ እተዊ።" በለታ ክዳውንታ ቀያይራ ሜካፕ ክትልከ ጸንሓታ። "ክሳብ ሕጂ ኢኺ ዘይተዳለኺ? ኣነ ብንግኡ ሰሊጥኒ ወጺኤስ ክሳብ ሕጂ?" ድሕሪ ሰላምታ ምልውዋጠን ኣልማዝ ካብተን ሓደስቲ ኩርሲ ኣብ ሓንቲ ኮፍ በለት። "ናይ ጓል ነገር ዝውዳእ ኣይኮነን ኣልማዚኖ። እቲ ተመላእካት ሓደ ይተርፍ። ክንደይ ደኣ ኸ ክተጸብቐልኪ እዛ ሽፎን? ብእውነት ኣገሪማትኪ" በለታ። ሄለን ቀስ ብቐስ እቲ ጽቡቕ ጌራ ዘይትፈልጦ ዝነበረት ሜክኣፕ ስራሕ ኢላ ካብ ትጅምር ብድፍኢት መሳርሕታ ለሚዳቶ ነበረት። እቲ ማይ ተሓጺቡ ዘንጸባርቕ መልክዓ መመላኽዒ ምስ ወሰኸትሉ መሊሳ ድምቕምቕ በለት። "ካብ ብመኣስ ደኣሉ ኸ ክንድዚ ቀብዘርዘር? እቲ መልክዕኺ ጥራይ እንዶ ይምኣኸለክን? ነዚ ክትውስኺ ባዕልኺ ትኸፍኢ?" እታ ወላ ሓንቲ ዘይትፈልጥ ከም ዘይነበረት ትፈልጣ ሄለን ተኣኒና ክትኮሓሓል ምስ ረኣየታ ብቕልጡፍ ምዕባለኣ ተደነቐት። "እዋይ ኣንቲ ኣልማዝ፣ እዚኣስ ካብ ክሳድ ንላዕሊ እያ ምሽ?" ብምባል እናሰሓቐት፣ "በሊ ንኺድ፣ ወዲኤ ኣለኹ" ኢላ ድማ ተተሓሒዘን ወጻ። ድሕሪ ናይ ርብዒ ሰዓት ጉዕዞ ኣብ ዝተባህለ ቤት ፍርዲ በጽሓ። ምስቲ ዝጸንሐን ህዝቢ ተጸንቢረን ክሳብ ናይታ መዓልቲ መስርሕ ፍርዲ ዝጅመር ክጽበያ ጀመራ። ከምቲ ቅድሚ ሕጂ ዝረኣዮ ኣገባብ ተኸቲሉ ኸኣ ደያኑ በቦትኦም ሓዙ። ከሳሲት ሄለን ናይዝጊ። ማእከላይ ዳኛ ስርሑ በቶም ፈጽሚ ዝረኽቡ ክጅምር ስለ ዝነበሮ ቀዳምነት ንሄለን ጸውዓ። ቀጺሉ ሽማግለ ክሱስ ኣቶ ፊልሞን ተኽላይ ኢሉ ብምጽዋዕ ኩሎም ኣብ ቅድሚ መጋባእያ ከም ዝቐርቡ ገበረ። "ዕርቂ ፈጺምኩም ዶ?" ናብ ስድራ ቤት ተኸሰስቲ ብምጥማት ሓተተ። "እወ፣ ፈጺምና ኣለና ክቡር ዳኛ።" ካብቶም ዕርቂ ዝፈጸሙ ዝፈልጦም ኣዝማዱ ሓደ ብምምላስ ነታ ብግቡእ ብናይ ሕጊ ክኢላ ዝተጻሕፈት ወረቐት ንማእከላይ ዳኛ ኣረከቦ። እቲ ዳኛ ነታ ወረቐት ድሕሪ ምንባብ ኣብ ልዕሊኣ ንሱን እቶም ኣብ ጎኑ ዝነበሩ ጥራይ ዝፈልጥዎ ጽሕፈት ኣንበረ። "ጽቡቕ። እቲ ንግዳይ ዓመጽ ወድኹም ዝኾነት ከሳሲት ሄለን ዝተዋህበ ናይ ካሕሳ ፍርዲ ኸ ተማሊኡ ዶ መጺኡ?" ሓተተ ዳግማይ። "እወ ክቡር ዳኛ፣ ዝተዋህበና ናይ ካሕሳ ፍርዲ ኣምጺና ኣለና።" እቲ ቀዲሙ ዝተዛረበ ንኻልኣይቲ ሕቶ ብምምላስ፣ ነተን ሒዞመን ዝመጹ 50 ግራም ወርቅን 30,000 ናቕፋን ኣብ ቅድሚ ዳኛ ኣንበረን። ብድሕሪ እዚ ነቲ ናቕፋ ቆጸሮ፣ ነቲ ወርቂ እውን ሕጋዊ ሰነዱ ኣንበቦ። ኣብታ ናይ ክሱስ ፋይል ሽዑ እውን ገለ ጸሓፈ። ኣብ ቅድሚ ኩሉ ኣብ መጋባእያ ዝነበረ ሰብ ከኣ፣ እቲ ብወገን ተኸሰስቲ ዝተረከበ ንብረትን ገንዘብን ነታ ብዓመጽ ክብረ ንጽህናኣ ዝሰኣነት ሄለን ኣፈሪሙ ኣብ ኢዳ ኣረከባ። በዚ ድማ ኣብ መንጎ ከሳሲትን ተኸሳስን ዝነበረ ናይ ቤት ፍርዲ ክርክር ኣብ መዓልብኡ በጺሑ ፋይል ተዓጽወ። ሄለን ነተን ዓስቢ ኣብ ልዕሊኣ ዝወረደ ዝኾና ካሕሳ ህይወታ ገለ መቐየሪ እንተረኸበትለን ብምባል ኣብ ጽቡቕ ቦታ ዓቀበተን። ንሰን ኣብ ቦትአን እንከለዋ ዕለታዊ ስራሕ ብግቡእ ተማልእ ነበረት። ሓንቲ መዓልቲ ኣስቤዛ ክትሸማምት ናብ ሹቕ ምስ ወረደት ግና ኣብ ህይወታ በሰላ ዝገደፈ መርድእ ሰምዐት። ድሕሪ ነዊሕ ግዜ ምስ ወዲ ዓዳ ዝኾነ ሰብ ብሃንደበት ተራኸበት። እቲ ሰብ ቀረባ ጎረቤታ ኣብ ዓዲ ብምንባሩ ኩነታት ገዝኦም ኣጥዕዩ ዝፈልጥ ነበረ። ሃንደበት ዝኾነ ሄለን መሕብኢ ይኹን መህደሚ ብዘይምርካባ ከይፈተወት ሰላም ክትብሎ ተገደደት። "ኣንቲ ጓለያ ናይ እዝጊ ሄለን ዲኺ?" ብጉንቦ ኢዱ ከረው ኣቢሉ ብምዕትዓት ሓዛ፣ ክሳብ ኣእዳዋ ቃንዛ ዝገብረላ። ሄለን ብዕድመ ካብኣ ይዓቢ ብምንባሩ ኣይኮንኩን ኢላ ከተታልሎ ዝከኣል ኣይነበረን። ዋላ እንተዝከኣል እውን ፍጥር ክትብል ሓሶት ትፈቱ ኣይነበረትን። ሓሶት ሓጢኣት ምዃኑ እናተነገረት እያ ዓብያ። "እወ፣ ወይ እስክንድር ሓወይ፣ ዘይረኣኹኻ?" በለቶ። እቲ ጸብደል መንእሰይ ካብ መሬት ፍልይ ክሳብ ትብል ሓፍ ኣቢሉ ሰዓማ። "ዋይ ሄለን፣ በቃ ጓል ከተማ ምዃን ይሕሸኒ ኢልኪ እዛ ምጭውቲ ዓድና ጥንጥን ኣቢልክያ ነፊጽኪ?" ኣንውሕ ኣቢሉ ብምግራም እናጠመታ ኣፋጸየ። "ብጸገመይ እምበር መኣስ ዓደይ ጸሊኤ ነፊጸ። እቲ ዝነበረ ወረ ኸኣ ጽቡቕ ጌርካ ትፈልጦ እንዲኻ?" ዘረባ ክሓጽረላ። ነዊሕ ሒዙ ከጽንሓ ስለ ዘይደለየት ከኣ፣ "ስራሕ እንድየ ዝኸይድ ዘለኹ፣ እንተ ውዒልካ ኣድራሻኻ ሃበኒ ክመጸካ።" ዝተሃወኸት መሰለት። "እንታይ መዓለይ ደኣ? ሕጂ ግልብጥ ክብል እንድየ። እንታይ ኣህዊኹኪ እዩ ክንድዚ ጸደፍደፍ? ሓንሳብ እንዶ ግዳ ጻወትና?" ክትከዶ ዘይኮነ ኩሉ ኩነታታ ተዓዚቡ ስለ ዘይጸገባ። "ስራሕ እንድዩ ኮይኑ እምበር ሓቅኻ ኔርካ እስክንድር ሓወይ።" ፈቓዱ ረኺባ ካብ ቅድሚኡ ክትእለ ምሒር ተሃወኸት። "ካብ በልክስ ደሓን ክትከዲ ኢኺ። ግዳ ሰሚዕክዮ ዲኺ ዋላ ኣይሰማዕክዮን እንድዒ እምበር ኣቦኺ" ኢሉ ዘረብኡ ኣንጠልጢሉ በቲ ሒዝዎ ዝነበረ በትሪ ነቲ መሬት እናጻሕተረ ገጽ ገዛ ጠመታ። "ኢሂሞ ኣቦይ፣ እንታይ ኮይኖም ድዮም? ኣይጠዓዩን ድዮም?" ብዛዕባ ወላዲኣ ኣልዒሉ ስለ ዝተዛረበ እንታይ ኮን ከስምዓኒ እናበለት ብውሽጣ ደርዘን ሕቶ ወርወረትሉ። "እቲ እኳ ዘረብኦም ሰሚዕኪ ካብ ዓዲ ምስ ጠፋእኪ ጓለይ ዝብኢ በሊዕዋ ኢሎም ብዝፈጸምዎ ሓሪሮም ሽዓ ኢሎም ዓራት ካብ ዝሕዙ ነዊሕ እዮም ገይሮም። ኣዴኺ ድማ ዘይሕማመን እኳ እንተሓዛ ኣቦኺ ዘእትዎ ዝነበረ ከማልኣ ጾር ናብ ዝባነን እዩ ወሪዱ።" ዝጀመረ ከይዛዘመ ኮለፈቶ። "ኣንታ እንታይ ኢኻ ክትብል ደሊኻ? ናብቲ ዝሓሰብካዮ እንዶ እቶ፣ ጓል መንገዲ ኣምጺኻ ግዜ ትቕተለለይ።" ሓውሲ ሕርቕ በለት። "ዎ፣ በሊ ኣቦኺሲ ካብ ዝዓርፉ 2 ዓመቶም ገይሮም ኣለዉ።" ቁልቁል ዝኣፋ ኣብ ማእከል ጽርግያ መርድእ ወላዲኣ ኣስምዓ። እታ ዘይተጸበየቶ ዝገጠማ ሄለን ኡይ ብምባል ነቲ ከባቢ ብኣውያት በጽበጸቶ። እቶም ካብ ዝተፈላለየ ቦታ ተኣኻኺቦም ኣስቤዝኦም ዝገብሩ ዝነበሩ ህዝቢ ብሃንደበት ኣውያት ሄለን ሰንበዱ። እቲ ምስኣ ዝነበረ ጎበዝ ዝበደላ መሲልዎም፣ "ኣታ ክንደይ ትሓስም፣ ጓል ኣንስተይቲ እንድያ። ገለ እዩ ገይርዋ እምበር ብዘይ ምኽንያት ከምዚ ኣይትብልን እያ። ኣንታ እዚ ፋራ ኣብ ማእከል ጎደና።" እቲ ህዝቢ ናብኣ ከቢቡ ኣፉ ዘዝሃቦ ክዛረብ ጀመረ። ገለ መንእሰያት እውን ነቲ ወዲ ዓዳ ስሒቦም ንኽሃርምዎ ተደናደኑ። ንሱ ደቂ ዓዲ ኢና ክብል ረብረበ። ድሕሪ ክንደይ ሄለን ነቶም እንታይ ከም ዘጓነፋ ዝሓትዋ ዝነበሩ ሰባት ደሓን ምዃና ነጊራ፣ ንእስክንድር ወዲ ዓዳ ምዃኑ ኣረዲኣ፣ ንሳ ናብ ቤታ፣ እስክንድር ድማ ናብ ዓዱ ክኸይድ ተፈላለዩ። ሄለን እታ መዓልቲ እውን ክትሓልፍ ኣይደለየታን። ገዛ ኣትያ ተቐላጢፋ ንዓዲ ዘድልያ ኩሉ ጠራነፈት። ናብ ድኳን ረዘነ ከይዳ ዓዲ በጺሓ ክትምለስ ምዃና ነጊራ፣ ምስ ተመልሰት ክኾናኣ ዝኽእላ ቁሩብ ገንዘብ ብሓደራ ከጽንሓላ ገዲፋትሉ፣ ብተብተብ ምውፋር ዕዳጋ ሓሙስ ንዓዳ እትኸይድ ኣውቶቡስ ከተናዲ ጀመረት። ዕድል ጌራ ገና ክትመልእ ውሑዳት ሰባት ዝተረፍዋ ናይ መንደፈራ መኪና ረኺባ ምስኣ ተሳፈረት። ድሕሪ ናይ ሰዓታት ጉዕዞ፣ እታ ካብ ኣስመራ ዝተሳፈረታ መጓዓዝያ ኣብ መንደፈራ ኣውረደታ። ሄለን በቲ ሃንደበት ዝሰምዓቶ ሞት ወላዲኣ ኣብ ውሽጣ ጼራቶ ዝነበረት ሓዘን መዓንጣ ከብዳ ኣሕርር ኣበላ። እዋይ ክፉእ ዕድል! ብህይወተይ እንከለኹስ እዚ ክሕብኣኒ? ከመይ ዓይነት ሰብ እየ? ኣቦይ ማዕረ ይቕረ በለለይ። እምበር ኣነስ ሰነፍ ሰብ እየ። ንብዓታ ምስ ቃላታ ንውሽጢ ይዛረ ነበረ። ኣብ ከባቢኣ ዝነበረ ኩሉ ሰብ "ኣቲ ሰነፍ ቀታሊት ኣቦኣ" ዝብላ ዘለዉ እናመሰላ በርደግ በርደግ በለት። ኣቦኺ ምስማዕ ምስ ኣበኽዮ ብሰንኪኺ እዩ ዓራት ሒዙ። ብኣቢሉ ኸ ዓዲ ዝግሄሩ ኸይዱ። ቃላት እስክንድር እናተደጋገመ ሰላም ከልኣ። ምስ ሓሳባት ውሽጣ እናተቓለሰት ናብ ማእከል ዓዳ ዓረዛ ትበጽሕ መጓዓዝያ ረኺባ ተሳፈረት። መሬት ዓይኒ ምስ ሓዘ ድማ ማእከል ዓዳ በጽሐት። ሄለን ከባቢ ገዛኣ ምስ ቀረበት እቲ ኣብ ውሽጢ ዓቒራቶ ዝነበረት ካዕቦ ሓዘን ኣውጻኣቶም። "ኣቦይ ማዓረይ ምስ ናፍቖተይ ገዲፍካኒ ሓንሳብ ዘይትጸንሓለይ" እናበለት ብኣውያት መሬት ነቕነቐታ። ዓዲ ብምልኣ እንታይ ወሪድና ኢሎም ኣንስቲ፣ ሰብኡት፣ ጎራዝን ዓንተራትን ዓዲ ናብቲ ኣውያት ዝሰምዕሉ ወረር ወረር ኢሎም ግልብጥ በሉ። እቶም ቀልጢፎም ዘላለይዋ ሄለን ምዃና ምስ ኣረጋገጹ ዘይሰንበደ ኣይነበረን። እታ ቅድሚ ነዊሕ ዓመታት ሞይታ ተባሂላ ሙሉእ ሓዘን ዝተገብረላ ሄለን ብዓይኖም ክርእይዋ ተኣምራት ኮኖም። ሰሃሊ ለነ ምውዳእ ኣይትንስእ ድዩ? እዚ ተኣምራት ጥራይ ክኸውን ዘለዎ። ኣፎም ዝሃቦም እናተዛረቡ ብቲሒም ቲሒም ኣሰነይዋ። እታ ድሕሪ ሞት ኣቶ ናይዝጊ ቆሪራ ዝነበረት ገዛ ሓድሽ ሓዘን ተኸለት። ወላዲታ ንሄለን ወይዘሮ ምሕረት ምስ ደቀን ከቢበን ቡነን እናሰተያ ኣውያት ሰሚዐን ንሰን እውን ከም ሰበን ከጣልላ ወጻ። ሞይታ ኢለን ዝቐበጻ ጓለን ምዃና ብድምጻ መሰለለይኣ ኣይ ሓጎስ ኣይ ሓዘን ኮይኑወን ልበን ሰተት ኢላተን ዘልሓጥ በላ። ደቂ ዓዲ ገለ ንወይዘሮ ምሕረት ገለ ድማ ንሄለን ኣብ ምጽንናዕ ላዕሊ ታሕቲ በሉ። ወይዘሮ ምሕረት ልበን ምስ ፈለጣ፣ "ኣይ፣ ኣይ ኣሚነይ፣ ጓልካ መጽያ ንዓባ ረእያ፣ ንዓባ ኣበባኣ ክትርኢ ዳስ ትኸለላ?" እናበላ ከብዲ ሰማዒ ዝገላብጥ ልቕሶ ከልቅሳ ጀመራ። እተን ደቂ ዓዲ ኣንስቲ እውን ኣሰነየአን። እታ ለይቲ ተረሲዑ ዝነበረ ሞት ኣቶ ናይዝጊ ኣዘኻኺራ ኣብቲ ቤት ሓድሽ ሓዘን ተኺላ ሓደረት። እቲ ሓዘን ንሄለን ሓድሽ ስለ ዝነበረ፣ ነቶም ኣሰኒዮማ ዝነበሩ ጎረባብታ ዝቕረብ እኽለ ማይ ክዳሎ ስለ ዝነበሮ፣ ካብቲ ተማሊኣቶ ዝመጸት ገንዘብ ንምንኣሳ ሓዋ ሂባ ዘድሊ ስቤዛ ገይሩ ክመጽእ ለኣኸቶም። ድሕሪ ሰለስተ መዓልቲ እቶም ነበርቲ ኣወንዚፎሞ ዝነበሩ ውራይ ናብርኦም ንምግባር ጽንዓት እናተመነዩ ነናብ ውራዮም ፋሕ በሉ። ኣጋይሽ ምስ ጸፈፉለን ኣደን ጓልን ናይ ልበን ከዕልላ ዕድል ረኸባ። ወይዘሮ ምሕረት ናፍቖት ጓለን ስለ ዝነበረን ኣብ ሕቑፈን ሸጒጠን ኣዳዊ ፍቕሪ ለገሳላ። እንናሻዕ ገጻ ክደርዛ ስዒመን ክጸግባኣ ኣይከኣላን። ሄለን እንተኾነት እውን ናፍቖት ኣዲኣ ስለ ዝነበራ ካብ ሕቑፊ ኣዲኣ ክትፍለ ኣይከኣለትን። ኩሎም ንኣሽቱ ዝገደፈቶም የሕዋታ ጎቢዞም ነዲኦም ከብርይወን ጀሚሮም ነበሩ። ብዘይካታ ሓሳስ ልዳ ሓፍታ ኩሎም ጽቡቕ ገይሮም እዮም ዝፈልጥዋ። እቶም መናእሳ ዝኾኑ ኣወዳት ኣብ ጎና ከቢቦም ክሓቕፍዋን ምስኣ ክጻወቱን እንከለዉ፣ እታ ሓሳስ ልዳ ሓፍታ ግና ኣብ ሓደ ኩርናዕ ኮይና ጥራይ ትጥምታ ነበረት። ሄለን ልዕሊ ኩሎም የሕዋታ ኣድህቦኣ ናብኣ ብምግባር ከተዛርባን ሓቒፋ ሕውነታዊ ፍቕራ ክትልግሰላን ሙሉእ መዓልቲ ምስኣ ወዓለት። ሽታ ዓዳ ዝናፈቐት ሄለን ንሽንቲ ኢላ ምስ ወጸት፣ ናብቲ ምስ ጎራዙ ደቂ ዓዳ ኮይና ትዕንድረሉ ዝነበረት ደንበ መሳቱ በጺሓ ብዝኽሪ ሓሳብ ንድሕሪት 6 ዓመት ተመልሰት። ዘዕበያ ጨና ፋንድያ ከም ጽሩይ ኣየር ኣዕሙቕ ኣቢላ እናሰሓበት ኣስተማቐረቶም። እቲ ጨና ንዓኣ ፍሉይ ሽታ ፈረንጂ እዩ። እታ ኮፍ እትብለላ ዝነበረት እምኒ ንእስነታ ከምኣ ኢላ ጸንሓታ። ኣብ ልዕሊኣ ተቐሚጣ ኸኣ ካብቲ ጸጸር ሓሙሽተ ሓባ ኣልዒላ ሓንዳይ ንበይና ተጻወተት። ከይተረድኣ ልዕሊ ሰዓት የሕለፈት ንበይና። ከምቲ ቀደም እንተዝነብር ክንድኡ ግዜ ኣንበይ ምበልዐትን። ንወላዲታ ብዛዕባ ሰናዶኣ ምስ ሓተተት፣ ኩለን ሓዳረን ገይረን ገለ ንጎደባ ዓዲ፣ ገለ ድማ ኣብ ከብዲ ዓዲ ከም ዘለዋ ኣጻወታ። ሄለን ኣዝያ ጸቢቓን ነብሲ ፈልያን ስለ ዝነበረት፣ ዝረኣይዋ ደቂ ዓዳ በሃግዋ። ብዙሓት መንእሰያት ደቂ ዓዳ ክሓትዋ እኳ እንተደለዩ፣ "ከተማ ዝለመደት ከመይ ኣቢላ ንዓና ክትቅበለና?" ዝብል ሓሳብ እናምጽኡ ካብ ምሕታታ ፈርሑ። ሓቂ ይሓይሽ እንተዝሓቱ ነይሮም እውን ሄለን ክትቅበሎም ዝከኣል ኣይነበረን። ናብራ ዓድን ናብራ ከተማን ክልተ ጫፍ ናይ ሓንቲ ፈትሊ ስለ ዝነበሩ። ሄለን ምስ ኩነታት ስርሓ ክትከይድ እኳ እንተተበገሰት፣ ወላዲታ ግና፣ "ርእየ እኳ ዘይመነኹኺ ብሌን ዓይነይ፣ ሓንሳብ ጽንሒ" እናበላ ተደጋጋሚ ካብ መንገዳ ኣሰናኸልኣ። ወርሓ ምስ ቆጸረት ግን ነዲኣ፣ "ኣደ፣ ዘረባ ኣለኒ" ብምባል ካብ ኣሕዋታ ብሒተን ከዕልልኣ ነገረተን። "ሕራይ ድራረይ፣ ነሕዋትኪ ነናብ ውራዮም ምስ ኣፋነኽዎም ቡና እናሰተና ንዕልል" በልኣ። ከምቲ ዝበልኦ ንደቀን ኣፋንየን፣ ንሰን ድማ ስራሕ ገዝአን ምስ ወድኣ፣ ከምቲ ዝበልኣ ናውቲ ቡን ቀራሪበን ባዕለን ክሕዝኣ እኳ እንተበላ፣ ሄለን ግን፣ "ኣይፋልክን ኣደይ፣ ኣነ ከፍልሓ እየ" ኢላ ባዕላ ከተስትየን ወግዒ ቡን ሓዘቶም። ቀዳመይቲ ብዛዕባ ሕሉፍ እናዘከራ ምስ ሰተይኣ፣ ካልኣይቲ እናፈለሐት፣ ሄለን ናብቲ ዘገድሳ ጉዳይ ክትኣቱ ስለ ዝደለየት፣ "እንታይ ድየ ክብለኪ ደልየ ኣደ?" ኢላ ዘረባኣ ጀመረት። ቆላሕታ ወላዲታ ክሳብ ናብኣ ዝኸውን ድማ ስቕ በለት። "እሰምዓኪ ኣለኹ ድራረይ፣ ድላይኪ በሊ።" ሙሉእ ኣድህቦ ሂበናኣ ከም ዘለዋ ኣረጋገጻላ። ጓለን እትብለን ክሰምዓ ኸኣ ዓይኒ ዓይና ጠመትኣ። "ኣደይ፣ ብዝሓለፈ ኩሉ ይቕረ በልለይ።" ብድድ ኢላ ኣብ ፊተን ተደቢራ ይቕሬታ ሓተተት። "ኣይትደፍኢ እዛ ጓለይ፣ ኣባኪ ይደፋእ። ቅንዕ በሊ ዝሕዞ የብለይን። እኳ ደኣ ተመስገን እዩ ቃለይ።" ጓለን ካብ ዝተደፍኣቶ ኣቕኒዐን ሓቖፋኣ። ብቐደሙ እውን ናይ በዓል ቤተን ተሪር መርገጺኡ ካብ መረበታ ሃጽ ኢላ ከም ትጠፍእ ገይርዋ ዝነበረ። "ይቕረስ ንዓና ደኣ በልልና ሄለን ጓለይ" በላኣ ዳግማይ ብዝወጸቶ ከይትጠፍእ እናፈርሓ። ኣደን ጓልን ነንሕድሕደን ተሓቋቒፈን ክተኣባበዳ፣ እታ ረሲዐንኣ ዝነበራ ጀበና ገንፊላ ካብ ሓሳበን ኣበራበረተን። ሄለን ነታ ድሮ ፍርቃ ፈሲሳ ዝነበረት ጀበና ከም ብሓድሽ ማይን ቡንን ብምውሳኽ ሰኽተተታ። "ኣደ፣ ሕጂ ድማ ካልኣይ ከይትፈስስ ረኣይለይ" ኢላተን ናብ ውሻጠ ሓሊፋ ካብ ሳንጣኣ እተን ዝተኻሕሰተን ወርቅን ገንዘብን ኣምጺኣ፣ "ኣደይ፣ እዚኤን ተቐበልኒ" ኣብ ኢደን ኣረከበተን። ወይዘሮ ምሕረት ጓለን ትህበን ዝነበረት ትሕዝቶ ሕልሚ ኮይኑ ተሰምዐን። "ኣንቲ እንታይ እዩ እዚ?" ዝርእየኦ ዝነበራ እንታይነቱ ከም ዝጠፍአን ተወከሳ። "እዚ ሰሪሐ ዘጥረኽዎ እዩ። ካባኺ ዝዓቢ ስለ ዘይብለይ ድማ፣ እቲ ወርቂ ስልማትኪ፣ እቲ ገንዘብ ድማ ወላ ዓቕምኹም ድኳን ከፊትኩም ኣብ መነባብሮኹም ሓገዝ ይኾነኩም" በለተን። ሓስያ ትዛረብ ስለ ዝነበረት ውሽጣ ይሓቕያ ነበረ። "ታቦት ዓድና ይሰልምኪ፣ ብውላድኪ ተኻሕሲ፣ ኣብ ጽቡቕ የንብርኪ፣ ብኽብረት ብለይ እዛ ጓለይ" እናበላ ኣብ መሬት ተደፊኤን ታቦት ዓደን ጽላሉ ከንብረላ መረቓ። ጓለን ከይነኣሰት ከምዚ ምሕሳባ እምብዛ ተሓበና። ንብዓተን ዘረብኦ ንብዓት ሓጎስ። "ሄለን ጓለይ፣ ሕሳብኪ ኩሉ ልበይ ዝመልኣለይ እዩ። የግዳ ኣነ ተሰሊመ ኣይተሰሊመ ታኒካ እንዳኣሉ እዚ፣ ንዓኺ ግን ግርማኺ እዩ። ንዓይ ድማ ንስኺ ኢኺ ስልማተይን ክብረተይን። ኣይፋልክን፣ ንዓኺ ደኣ ይኹን።" ብዓቢ ሓሳብ ጓለን ተሓበና። "ኣይቅበለክን እየ ኣደ፣ መን ደሎኒ እዩ? ካብ ሰብኪ ብዘይ ስልማት ክትተርፊ ድሌተይ ኣይኮነን። ኣነ ድማ ጽባሕ ሰሪሐ የጥርዮ።" ሓንገደት። ጓለን ሓንሳብ እንተንቂላ ደረቕ ምዃና ስለ ዝፈልጣ ወጠጥ ክብልኣ ኣይደለያን። ስልማት ጓለን ተቐበላ። እታ ዝጀመራኣ ቡን ምስ ተዛዘመት፣ ክምርቓኣ ተላብያ ውራይ ምቅርራባ ክትገብር ተንስአት። ኣዲኣ እውን ኣሰራ ስዒበን ዘድልያ ዘበለ ኩሉ ናይ ሰበይቲ ነገር ከማልኣ ንውሻጠ ሓለፋ። ካብቲ ኣብቲ ገዛ ዝነበረ ድማ ቋጺረን ኣዳለዋላ። መሬት ምእንቲ ርእሳ ክትብል ምስ ወግሐት፣ ነሕዋታን ኣዲኣን ስዒማ እናተደፋነቐት፣ ናብታ ሰሪሓ እቶት ክትረኽበላን ንኽትነብረላን ዝተወሃሃደታ ከተማ ኣስመራ ተመለሰት። ሄለን ገዛ ክትከፍት ገልጠምጠም ዝሰምዑ ጎረባብቲ፣ "መን ደኣሉ ገልጠምጠም ዝብል እዋን ዘይብሉ?" ኢሎም ኩነታት ክፈልጡ ከምዛ ዝተማኸሩ ብሓደ ናብ ካንሸሎ ወጹ። ሄለን ገዛኣ ክትከፍት ምስ ረኣይዋ ኩነታታ ክፈልጡ ቀረብዋ። ገዛ ዓጽያ ኣብዚ ኣለኹ ከይበለት ጠፊኣ ምውርሓ ተሻቒሎም ነበሩ። "ሄለን ደኣ ኣበይ ክወሪሕኪ ሻቒልክና ቀኒኺ?" ጎረባብታ ከመይ ቀኒኺ የብላ ከመይ ኣምሲኺ ብሕቶ ተቐበልዋ። ሄለን ሃንደበት ብድሕሪኣ ዝመጹ ጎረባብታ ልባ ፈክ ከም ትብል ገበርዋ። ምስቲ ዝነበራ ድኻም ገዛ ኣትያ ከተዕርፍ ጥራይ ስለ ዝነበረ ሓሳባ፣ ከባቢኣ ከተስተብህል እኹል ውሎ ኣይነበራን። "ኣሻቒለኩም ዶ? ሓቅኹም ኢኹም። ሃንደበት እንድየ ዓዲ ገይሸ። ኣቦኺ ተጸሊእዎም ምስ በሉኒ ሰንቢደ ነቒለ" በለቶም ካልእ ከይወሰኸት፣ በቲ ዝቐነየቶ ይኣኽለኒ ኢላ ሓቂ ኣብ ውሽጣ ቀበረታ። ጎረባብቲ ሰንበዱ። "እሞ ደሓን ዶ ኮይኖም? ሕሽዎም ዶ ኮይኑ ደኣ መጺኺ?" ኣጥቢቖም ሓተትዋ። "እወ፣ ሕጅስ ደሓን ኮይኖም፣ ካብ ዝነበርዎ ይሓይሽ። ይመስገን። ምሉእ ምሕረት ይግበረሎም። በሊ እተዊ ከተዕርፊ።" ምሉእ ጥዕና ተመንዮም ገገዝኦም ኣተዉ። ንግሆ ጸላም ካብ ቤት ኣቦኣ ምስ ወጸት፣ ምሸት ጸላም ድሕሪ ድካም ጉዕዞ ኣስመራ ዝኣተወት ሄለን፣ ገዛኣ ኣትያ ፍኹስ እንተበላ ማይ ኣውዕያ ነብሳ ኣንጺሃ ውራይ ከብዳ ክትገብር ናይ ስሉጣት ጸብሒ ሽሮ ካብቲ ኣዲኣ ዝቖጸራላ ሳንጣ ኣውጺኣ ሽርውርው ኣቢላ ከብዳ መልአት። ናብ ዓራት ክትድይብን ከቢድ ድቃስ ክወስዳን ሓደ ኾነ። ንግሆ ተንሲኣ ዝቐነየ ድኻማ ከይወጸላ ናብ ምውግጋን ገዛኣ ኣተወት። ናይቲ ተዓጽይዎ ዝወርሐ ደሮና ተሸፊኑ እዩ ቀንዩ። ብዙሕ ንብረት ስለ ዘይነበራ እውን ኩላታ ገዛ ሰዓት ኣብ ዘይመልእ ግዜ ማሕማሕ ኣበለታ። ቆልዓ ልኢኻ ነልማዝን ንረዘነን ጸውዓቶም። እቶም ብቐረባ ኣብ ሓጎሳን ሓዘናን መቕርባ ዝነበሩ። እቲ ዝለኣኸቶ ቆልዓ፣ "ሄለን፣ ሕራይ ኢሎምኺ" በላ መልእኽቱ ከም ዘብጽሐ መልሲ ኣምጸ። "የቐንየለይ ዝወደይ" ብምባል ሞቕሽሹ ሓንቲ ናቕፋ ሃበቶ። ተሓጒሱ እናነጠረ ካብ ቅድሚኣ ተሰወረ። ኣልማዝን ረዘነን እቲ ቆልዓ ክወጽእ ንሶም ክኣትዉ ሓደ ኾነ። ሄለን ንኽልቲኦም ሓኒቓ ሰዓመቶም። ቀልጢፈ ክምለስ ኢላቶም ብኡ ጌራ ምጥፋኣ ብዙሕ ተሻቒሎም ነበሩ። "ኣንቲ መዓረይ፣ ደሓን ዲኺ? ከምዛ ኣብ ቀላይ ዝኣተወት እምኒ ኾንኪ?" ኣልማዝ ገና ኮፍ ከይበለት ሻቕሎታ ገለጸት። "ግደፍዮ እባ፣ ሻቕላ በሊዑና ቀንዩ። ተመስገን፣ እንቋዕ ጥራይ ብጥዕናኺ ረኣናኪ።" ረዘነ እውን ግዲኡ ተዛረበ። ክሳብ ዝመጽዋ ሄለን ናውቲ ቡን ቀራሪባ እያ ክትጽበዮም ጸኒሓ። "ንስኹም ዘይተሻቐልኩምለይ ደኣ መን ክሻቐለለይ ደሊኹም? መን ደለኒ እዩ ቀረባ ሰበይ ኣብዚ ዓዲ?" በለቶም ክምስምስ እናበለት። ሄለን ሙሉእ ክዳና ጸሊም ተኸዲና ከም ዝነበረት ኣልማዝ ጽቡቕ ጌራ ኣስተብሃለት። "ኣንቲ ስቕ ኢልካ ሃለፍ ተብልና፣ ጸሊም ትለብሲ ደኣ እንታይ ኣጋጢምኪ?" ጸሊም ብባህሊ ሕብረተሰብ ናይ ሓዘን ምልክት ምዃኑ ስለ እትፈልጥ፣ ሓዘን ኣጋጢማ ከይከውን ጠርጠረት። ሄለን ዝን ድሕሪ ምባል፣ "እወ፣ ነዊሕ ግዜ ወሲዱ ከይሰማዕኩ። በታ ዝወጻኽዋ ካብ ገዛይ ደሃይ ዝበሃል ኣይነበረንን። ኣስቤዛ ክገብር ኢለ ሹቕ ምስ ወረድኩ፣ ሓደ ወዲ ዓድና ሃንደበት ይረኽበኒ። እቲ ዘጋጠመ ድማ ኣብ ማእከል ጽርግያ ኣቦይ ከም ዝዓረፈ ኣርዲኡኒ። ሽዑ ልበይ እውን ኣይፈልጥን ነይረ። በታ ዝመጻኽዋ ተብተብ እናበልኩ ዓዲ ወሪደ" ብምባል ሕንቕንቕ በለት። "መዓረይ ደኣ፣ ለካስ ብኸምኡ ኢኺ ጠፊእኪ። ተትነግርና ድማ ካብ እግርኺ ምተረፍናን። ዓገብ ጌርኪ ሄለን ጓለይ።" ኣልማዝ ቅሬታኣ ገለጸት። "ብሓቂ ዓገብ ፈጺምኪ። ምስ ሰብ ከም ዘየለኺ በይንኺ ጢልጢል እናበልኪ ክትከዲ?" እቲ ስቕ ኢሉ ዝሰምዕ ዝነበረ ረዘነ ንዘረባ ኣልማዝ ደርዖ። ንሄለን ድማ ክንዲ ሓውን ሓፍትን ብምዃን ኣጸናንዕዋ። "ርኢኺ፣ ሓመድ ኢና። ናብ ሓመድ ድማ ንምለስ። መዓልትና ንፈልጥ ኔርና እንተንኸውን ሓንቲ እኳ ትሓልፈና ምስጢር ኣይምሃለወትን። መንግስተ ሰማያት ይቀበሎም። ንሕና ድማ ኣብ ጎንኺ ኣለና።" መጸናንዒ ዝኾነ ቃላት ተዛረበ ረዘነ። "ኣነስ ምስ ናፍቖተይ ኮይነኒ እምበር፣ ፍቓድ ፈጣሪ ደኣ መኣስ ኣብ ዝደለኻዮ ይፍጸም ኮይኑ። ንስኹም ድማ ደው በሉለይ፣ ኣብ ካሕሳኹም የውዕለኒ።" ሄለን ኣብ ጎና ኮይኑ ዘጸናንዓ ሰብ ምርካባ ኣዝያ ተደሰተት። "ካሕሳኺ ይትረፈና ወንጫር፣ ሕጂ በስመ ኣብ ኢልኪ ጥዕምቲ ቡን ጥራይ ኣስትይና።" እቲ መንፈስ ናይቲ ዕላል ቀየረቶ ኣልማዝ። ሄለን እናሰሓቐት፣ "ከም ጥዕይቲ ዓዲመ ዶ ናብ ካልኣይ ኣትየ?" እናበለት ብጥዑም መንፈስ ጥዕምቲ ቡን ሰተዩ። ሄለን እታ መዓልቲ የዕሪፋ ድኻማ ኣራጊፋ ድሕሪ ምውዓል ናይ ሓዘን ክዳውንታ ቀይራ ንቡር ስራሓ ንምፍጻም ናብ ስራሓ ወፈረት። ኩለን መሳርሕታ ናፊቐናኣ ስለ ዝጸንሓ ብምምጻኣ ተሓጒሰን እንቋዕ ደሓን መጻእኪ እናበላ ተለኽያቶ ዝነበረት መጸባበቒ ክሳብ ካብ ምዕጉርታ ዝእለ ሰዓማኣ። ሄለን ማዕረ ክንድዚ ናፈቓኒ እየን ዝብል ግምት ኣይነበራን። ብጣዕሚ ከም ዝፈትዋኣ ግና እታ መዓልቲ ኣረጋገጸት። ናብ ስራሓ ምስ ተመልሰት ኩሎም ዋላቶም ዘይትጽበዮም ዝነበረት ኣድነቕታ ኩነታት መጥፍኢኣ ዘይሓተታ ኣይነበረን። ንኹሉ ከም ዝጠዓማ እናመሰለት ግቡእ ስራሓ ከተሰላስል ኣምሰየት። ኣካያዲ ስራሕ ናይቲ ትካል ሄለን ናብ ስራሕ ምስ መጸት ኩነታት መጥፍኢኣ ሓቲቱ ግቡእ መልሲ ምስ ረኸበ ንሱ እውን ሓዘንን ሓጎስን ባህርያዊ መስርሕ ምንባሩ ስለ ዝፈልጥ ጽንዓት ተመነየላ። ናይታ ዝሓለፈት ወርሒ ደሞዛ ምስ ዓሞኦም ተረዳዲኡ ኸኣ ከም እትወስድ ገበረ። ሄለን ካብታ እትዕመጸላ ግዜ ንዝኾነ ወዲ ተባዕታይ ዝኣምንን ዝቕበልን ቀልቢ ኣይነበራን። ኣካይዳኣ ኣዝዩ ጥንቁቕ ነበረ። ካብታ ደገ ወጺኣ ዓይኒ ዘንቆሐትላ እዋን ግን ብባህሪኡ ምስ እተመስግኖ ኣካያዲ ስራሕ ናይቲ ትካል ቀሪባ ተዕልል ነበረት። ንሱ እውን ከምቶም ንጓል ብስጋዊ ደገኣ ተመልኪቶም ሃነፍነፍ ዝብሉ ኣይነበረን። ኣብ ልዕሊ ጓል ኣንስተይቲ ልዑል ክብረት ዝነበሮ እዩ። ንኹለን እተን ኣብቲ ትካል ምስኡ ዝሰርሓ ዝነበራ ኣዋልድ ልክዕ ከም ዓቢ ሓወን ኮይኑ ኣብ ኩሉ ንጥፈታተን ይሳተፍ፣ ክጋገያ እንከለዋ እውን ምኽሪ ይህበንን ይግስጸንን ነበረ። ሄለን ደሓን ኣታዊ እኳ እንተዘይተባህለ ህይወታ ከምርሓ ዝኽእል እቶት ግን ነበራ። ካብዚ ብዝተፈለየ ምስተን ሓደ ክልተ መሳርሕታ ኣብ እትወዳደረሉ ፈጣሪ ዝዓደላ ጽባቐ እንተዘይኮይኑ ምስቲ ንሰን ተኸዲነንኦን ረጊጸንኦን ዝመጻ ዝነበራ ትወዳደር ኣይነበረትን። ክልተ ካብተን ምስኣ ዝሰርሓ ምስ ደሞዘን ዘይከይድ ክቡር ኣልባሳት ተኸዲነን ክመጻ ክትርኢ እንከላ ከመይ ከመይ እዩ እዚ ገንዘብ ዝተኣኻኸለለን ዘን ኣዋልድ? እቶትና ሓደ፣ ኣከዳድናና በበይኑ እናበለት ከይሓሰበትላ ዝሓለፈት መዓልቲ ኣይነበረትን። ካብ ዕለታት ሓደ መዓልቲ ግና እታ ብዝያዳ እትቐርባ ዝነበረት ራሄል፣ ኣቲ ሄለን፣ እዚ ኩሉ ጽባቐ ተዓዲልክስ ንብላሽ እንተትጥቀምሉ ኔርኪ ካብዚ ዘለኽዮ ንላዕሊ ምኾንኪ። ሃንደበት ዘረባ ደርበየትላ። ኣበሃህላኣ ዘይተረድኣ ሄለን ጋን ኮና። እንታይ ማለትኪ እዩ ዘይትጥቀምሉ? እንታይ ኮንኪ ደኣ ጓለይ? እዚ ኩሉ ሓሪፈያ እናበልኩኺ? ማለተይ ደኣ ናይት ወጺኺ ዝያዳ ኣታዊ ክትረኽቢ ሓሲብክሉ ትፈልጢ ዶ? ንዓይ እሞ ርኣይኒ። በዘን ኣብዚ ዝኽፈለን ዘይረብሓ ገንዘብ ጥራይ ሒዘ ዶ ገዛይ ዝኣቱ ይመስለኪ? ኣበሃህላኣ ኣነጸረትላ። በስመ ኣብ፣ ኣቲ እንታይ ኮንኪ ጓለይ? ተመስገን እንተኢልካ ኩሉ እኹል ዶ ኣይኮነን? ኣማዕተበት። በተን ሰሪሓ እትረኽበን ዕግብቲ ምዃና ገለጸትላ። እዋይ ስጋ ማማ፣ ከምዚ ናትኪ መልክዕን ጽባቐን ዶ ይምሃበንን ንዓይ? ኣይኮነን ናብዚ ክሰርሕ፣ ክሓልፍ ከለኹ ከማን ክሳደይ ጠውየ ነዚ ስራሕ ኣይምጠመትኩዎን። ዝያዳ ክትበልዕ እንተኾይና መልክዓ ጥራይ እኹል ምዃኑ ኣዘኻኸረታ። ሕጂ እንታይ ግበሪ ኢኺ ትብልኒ ዘለኺ? ናብኡ እንድየ ክኣቱ ደልየ፣ ኮለ ደኣ ክተብልኒ ጸኒሕኪ እምበር፣ ካብዞም ዓማዊል ናይዚ ገዛ ሓደ ዳህራን ኣሎ። ኣቃጥብኒ እንድዩ ኢሉኒ፣ ክትረብሒ ስለ ዝደለኹ እየ። በለታ ገንዘብ ሰሚዓ ከም ዘይትኣብያ ርግጸኛ ኮይና። ደሓን ራሄለይ፣ ክቃጠብ ኣይደለ ክቕንጠብ። እንተ ደሊኺ ንስኺ ናይ ክልቴና ጌርኪ ተቐንጠብሉ። ብምባል ዕላላ ቀጭ ኣምጺኡላ፣ ዓማዊል ክትሰምዕ ደድሕርቶም ዝኣተዉ ከደት። ኣይትብልዒ ኢልኪ እምበር ናተይ ደኣ እንታይ ምዝኽኻር ደልየሉ? ጻዕዳ ኣንበጣ። ምስ ከደትላ ተጻረፈት። ብኻልእ ወገን ሄለን ዓይኒ ስራሒኣ ኣቶ ዘሙይ ካብ ዝዓልባ ነዊሕ እዋን ሓለፈ። ነፍሲ ወከፍ ምንቅስቓሳ ብደቂቕ ካብ ምክትታል የዕሪፉ ኣይፈልጥን። ዝኾነ ዓሚል ምሳ ከዕልል ምስ ዝርኢ ኣመና ይሓርቕ ነበረ። እቲ ምንታይ ምልዖ ኣካላት ሄለን ንኽረክብ ዘካይዶ ዝነበረ መጠበሪ ገንዘብ እዩ ነይሩ። ኣቶ ዘሙይ ኣብ ሰራሕተኛታቱ ልዑል ክብረት እኳ እንተነበሮ፣ ብገንዘብ ዝረኽቦ ዝነበረ ስጋዊ ዕግበት ግና መወዳድርቲ ኣይነበሮን። ካብተን ዝነበራ ሰራሕተኛታት ከይተረፈ ርብሕ ዝበለ ገንዘብ እናሃበ ነብሰን ይረኽበን ነበረ። ንሄለን እውን መዓልቲ ጥራይ እዩ ዝጽበየላ ነይሩ። ኣብ ትሕቲ ሰብ ዝሰርሕ ድኻ እኹል እቶት ስለ ዘይብሉ፣ ነዚ ክረክብ ድማ ወላ እቲ ዝኸፍአ ስራሕ ሰሪሑ ገንዘብ ክረክብ ክወላወል የብሉን ዝብል ሓሳብ ነበሮም። ስለ ዝኾነ ኸኣ ዝተፈላለየ ምኽንያት እናፈጠረ ንሄለን ርብሕ ዝበለ ገንዘብ እናሃበ ቀልባ ክሰልባ ዝገብሮ ዝነበረ ፈተነ ብዙሕ እዩ። ሄለን ግን ዓማ ዝገብረላ ዝነበረ ዝተፈላለየ ሓገዝ ብኻልእ ዓይኒ ጠሚታቶ ትፈልጥ ኣይኮነትን። ብጽቡቕ ግብሩ ተመስግኖ ነበረት። ሄሉ ሽኮር፣ ናይ ደሓን ዲኺ ደኣ ሸፊትኪ ቀኒኺ? ሓደ ካብቶም ዓሚል ናይቲ ገዛ ዝኾነ ናትናኤል ትእዛዙ እናንበረትሉ ኸላ መቐመጫ ጠፍ ኣበላ። ሄለን፣ ኢድካ ጥራይ ኣክበለይ፣ ጨምላቕ። መቐመጫ ምህራሙ ኣሕረቓ። ኣብቲ ስራሕ ካብ እትኣቱ ንፈለማ ግዜ ደፊሩ ነብሳ ዝተንከፈ ንሱ ነበረ። ናትናኤል፣ ኦ፣ ሶሪ፣ ዘኾረየኪ ይመስለንን። ብኣስተሓቓር ንተግባሩ መለሰሉ። ዘየኾሪ እንተኾነስ ነብሲ እንዳማትካ ስቕ ኢልካ ዶ ይትንከፍ እዩ? ዘረብኡ መሊሱ ቅጭ ኣምጻላ። ፋካ ዝሕተቶ እንተኾይኑ እሞ ዘይንወዓዓል። ካብኡ ኣይትሕለፍ በለ። ካብ ማቻለየ ዝሃደምኩ ከብቲ ኮይነ ድየ ዝስምዓካ ዘለኹ? ስዲ። ጸሪፋቶ ናብ ካልእ ኣበለት። ናትናኤል እቲ ራሄል ትዛረበሉ ዝነበረት ንሄለን ዓይኒ ዘውደቐላ እዩ። ወዲ ርኹብን በዓል ትካልን ስለ ዝነበረ፣ መዓልታዊ ኣብ እንዳ ባራት ዝዘርዎ ዝነበረ ገንዘብ ቅጭጭ ዝብሎ ኣይኮነን። ሓዳሽ ዝረኸባ ዌተር ብገንዘብ ምሕዳር እውን ዕግበት ካብ ዝፈጥረሉ ሓደ ካብ ድሌታቱ እዩ። ሄለን ኣብ ቅድሚ ኣዕሩኽቱ ስዲ ኢላቶ ምኻዳ ምሒር ኣቖጥዖ። እቶም ምስኡ ዝነበሩ ኣብ ዝተዛረባ ዋላ ዘይከውን እንተበለ ብሓሶት ዝስሕቁ፣ ዝበሎም ዝፍጽሙ ብምንባሮም ከም ዝተናዕቀ ቆጸሮም። ነገራ ስለ ዝደለያ ነቲ ብሕርቃን ዝግምጥሎ ዝነበረ መስተ ወዲኡ ከተምጽኣሉ ሓበራ። ሄለን ግን ብተግባሩ ሓሪቓ ስለ ዝነበረት ሰሚዓ ከም ዘይሰምዐት ሸለል ወላዐትሉ። እዚኣ ደኣ ምሒር ጽጋብ እንድዩ ዘለዋ፣ ጓልታ ጉማማእ። ድኻ ደኣ ካብ ብመኣስ እዩ እንጌራ ምስ ዝተኾበሉ ክዳፈር ጀሚሩ? ተንሲኡ ናብቲ ወናኒ እቲ ትካል ዝነበሮ ብምኻድ፣ ስማዕ እንዶ ዞሙይ፣ ብገንዘብና እምበር ብገንዘብካ ዲና ንሰቲ? እንታይ ዓይነት ክብረት ዘይብላ ሰራሕተኛ ኢኻ ኣምጺኻ? ብኣሉታ ስምዒት ተዛረበ። ኣቶ ዞሙይ ጋን ኮኖ። እንታይ ኢኻ ኾንካ ናትናኤል? ብገንዘብካ እምበር ትሰቲ። እንታይ ክብል ከም ዝደለየ ኣይተረድኦን። እዛ ጽጋባ ሰራሕተኛኻ ስዲ ኢላ ተጻሪፋ ከይኣኽላ ምእዛዝ ድማ ኣብያትኒ። ናብታ ኣብ ጥቕኦም ዝነበረት ሄለን እናመልከተ ክሱ ኣቕረበ። ቅድሚ ምምላሱ ሰራሕተኛኡ ክሓትት ግድነት ስለ ዝነበረ፣ ሄለን፣ ንዒ እስከ፣ ጸውዓ። እንታይ ማለት ምጽራፍን ተኣዚዝካ ዓሚል ዘይምስማዕን? ብስምዒት ኣጓጠጠላ። ዓምና ክሰምዖ ዶ ኣይጸናሕኩን? ክብረይ ምስ ተንከፈኒ ግና ጸሪፈዮ፣ ምእዛዝ ድማ ኣብየዮ። ንሳ እውን ማዕረቲ ኣብ ጎና ኮይኑ መሰሉ ክሕለወሉ ዝዛረብ ዝነበረ ናትናኤል ኮይና ንኽብራ ደው በለት። ንሱ ጽቡቕ ኣለኺ፣ እንተኾነ ግን ዓሚል ክቡር እዩ። ኣነ ኸዓ ዓምና ንማሕረድቲ ዝተቐረበ ጤል ኮይነ ድየ ዝስምዓካ ዘለኹ? ዘረብኡ ኾሊፋ ንሳ እውን ክብርቲ ምዃና ተቓወመቶ። መን እዩ እዚ ከም ድሌቱ ኣካላተይ ክትንክፍ ኣፍቂድሉ? ዝበዝሖ ገንዘብ እንተለዎ ኣብቲ ጎደና ወጺኡ ዘይዘርዎ? ገንፈለት። ኣቲ ረሳሕ፣ ማዕረይ ደዊልኪ ከተዋርድኒ መን እዩ ጆኽ ኢልኪ? ናትናኤል ምስቲ ዝነበሮ ናይ መስተ ረስኒ መልሲ ሄለን ክጻወሮ ዓቕሚ ሰኣነ። ኢዱ ዓሚኹ ሓንቲ ጉስጢ ኣብ ገጻ ኣዕለበላ። ካልኣይ ክደግማ ክብል ግን ሓደ ካብቶም ኣብ ጥቕኦም ዝነበረ ዓሚል ተኸላኸለላ። ሄለን ጉስጢ ዝዓለባ ገጻ ሸፊና ኡይ በለት። ናትናኤል ድማ ምስቲ ካብ ሰይጣን ክዝሕል ዝሓዞ ካልእ ዓሚል ሒዝካኒ ብምባል ካልእ እምባጋሮ ፈጠረ። እቶም ዘስትዮም ዝነበረ የዕሩኽቱ ዝፈልጥዎ ዘይብሎም ኣብ ዝተኣጉደ ባእሲ ብምሕዋስ ነቲ ምስኪን መንእሰይ በብዝረኸብዎ ብምህራም ኣብ ባይታ ወዲቑ ከም ዝዝረር ገበርዎ። ኩሎም ኣብቲ ባር ዝሰትዩ ዝነበሩ ሰባት ካብ መማኣዶም ተንሲኦም ከኣ ነቲ ኩነታት ኣህድእዎ። እቲ ዝተሃርመ መንእሰይ ብዙሕ ደም ፈሲስዎ ኣብ ባይታ ተዘሪሩ ምስ ረኣዩ ክሃድሙ ብምባል ናብ መውጽኢ ማዕጾ እኳ እንተበጽሑ ዋና ባር ግን ማዕጾ ዓጽዩ ናብ ፖሊስ ደወለ። ናይ ጸጥታ ኣባላት ድሕሪ ሒደት ደቓይቕ መጺኦም ድማ ነቶም ሃረምትን ተሃራምን ሒዞሞም ከዱ። ድሕሪ እዚ እቶም ዝተረፉ እውን ካልእ ዕግርግር ሰጊኦም ከይጸገቡ ቦታ ንምቕያር በብሓደ ሸተት ሸተት በሉ። እታ ብዕሙር ሙዚቃን ሰተይትን ዓሚራ ዝነበረት ሙን ባርን ፋስት ፉድን ከኣ ቆረረት። ሽዑ ኣቶ ዘሙይ ነታ ናይዚ ኩሉ ምኽንያት ሄለን ስራሕ ምስ ወደአት ኣብ ኦፊሱ ክዘራረቡ ምዃኖም ሓበራ። ኩለን ሰራሕተኛታት ስራሐን ወዲአን ናብ ገዝአን ክኸዳ እንከለዋ፣ ሄለን ግን ምስ ኣቶ ዘሙይ ተሪፋ ነበረት። በቲ እታ ምሸት ዘጋጠመ ጉዳይ ጥራይ ዘይኮነ፣ ባዕሉ እውን ብመኪና ገዛኣ ስለ ዘብጽሓ፣ ድሕሪ ኩለን ተሪፋ ነበረት። እታ ሸዓ መዓልቲ እቲ ማናጀር ብኻልእ ስራሕ ተንቀሳቒሱ ብምንባሩ፣ ኣቶ ዘሙይ ንሓላፍነቱ ተኪእዎ ኣምስዩ። ኣቶ ዘሙይ ናይ መዓልቲ ሕሳባቱ ክሳብ ዘጻፍፍ ቁሩብ ግዜ በልዐ። ኩሉ ምስ ወደአ ድማ፣ በቲ ዘጋጠመ ምስ ሄለን ክዘራረብ ኣብ መንበሩ ኮፍ በለ። "እንታይ እዩ እቲ ጸገም?" ህድእ ብምባል ናይቲ ዘምሰይዎ ምኽንያት ክፈልጥ ዕትብ ኢሉ ሓተተ። ሄለን በቲ ዘጋጠመ ኩነታት ጸጋመይቲ ዓይና ማህሰይቲ ወሪድዋ ሓቢጣን ጸሎሎ መሲላን ነበረት። ቃንዛ እውን ነበራ። ሕቶ ዓማ ክትምልስ ከኣ ኣፋ ከፈተት። "ንሶም ገንዘቦም ከፊሎም ይሰትዩ፣ ንሕና ድማ ገንዘብና እናተኸፈልና ደይኮናን ዓማዊል ናይዚ ገዛ ነስተኣናግድ?" ተገምጢላ ሓተተት። "ጽቡቕ ኣለኺ ሄለን፣ ምኽንያት ግን ክፈልጥ ኣለኒ።" ሕቶኣ መሊሱ መልሲ ተጸበየ። "ኣካላተይ ምስ ዳሰሰኒ ክጻወር ኣይከኣልኩን። ስርዓት ክገብር ምስ ሓተትክዎ በዓለገ ዝኾነ መልሲ መሊስለይ። እንታይ ስለ ዝኾነ እዩ ወይ ገንዘብ ስለ ዘለዎ ጥራይ ድዩ ሓንቲ ወይተር ትሰርሕ ክብረት ከም ዘይብላ ዝቖጽራ? ረሳሕ ስራሕ ባህ እንተ ዝብለኒ እኮ ንሱ ክብለኒ ምተጸበኹን። ኣበይ ዘሎ ጨምላቕ ደኣ ኣሎ እዚ?" ዝበላ ብጥቕልሉ ክርድኦ ምስናይ ስምዒታ መለሰት። እታ ዝተሃስየት ዓይና ቃንዛ ትገብረላ ስለ ዝነበረት ብኢዳ ትደርዛ ነበረት። "ሕጂ እውን ጽቡቕ ኣለኺ። እንተኾነ ግና ትዕግስቲ ክትገብሪ እዩ ነይርኪ። ብዙሓት ከምኡ ዓይነት ሰባት መሊኦም ኣለዉ።" ብኻልእ ኣዘራርባ ንቡር ምዃኑ ከረድኣ ፈተነ። "ከምኡ እንተኾይኑ ደኣ ስለምንታይ ትሓተኒ ኣለኻ? ንሱ ዘይግባእ እዩ ገይሩ ኢልካ ትሓስብ እንተለኻ ዓምና፣ ኣነ እውን ዘይከውን ኣይገበርኩን። ዘዛርብ ድማ ኣይነበረካን።" ተሪር መልሲ ሰንደወትሉ። "እንተወዲአ ገዛ የብጽሓኒ ይቕንዞ ኣለኹ።" ብድድ በለት። ኣቶ ዘሙይ ብድፍረታ ተገረመ። ስራሕ ካብ ዝቖጽረን ወይተራት ደፊራ ትምልሰሉ ሓንቲ ረኸበ። "ምስ ለመድክዮ ከመይ ዝበለ ገንዘብ ክትረኽብሉ ኢኺ። እዚ ሕጂ ጠራዕራዕ ዘብለኪ ዘሎ ተራ ነገር ምዃኑ ክሳብ ትፈልጢ እዩ።" ብውሽጡ ተዛረበ። ክትብገስ ተንሲኣ ትጥምቶ ስለ ዝነበረት፣ ንሱ እውን ተኸተላ። "እንጀራ ብዙሕ መከራ እዩ ዘለዎ ሄለን። ንረብሓኺ ዝተኸፍቱ ማዕጾ ብግቡእ ከተስተብህሎም እንተዘይክኢልኪ፣ በዘን እትረኽብየን ደሞዝ ደኣ ለውጢ ዘይብሉ ናብራ ጥራሕ ኢኺ ክትነብሪ ማለት እዩ። ስለዚ ከይሓረቕኪ ንኹሉ ብትኹረት ኣስተብህልሉ።" እናበለ ንሱ እውን የእዳዉ ኣብ ኣካላ ኣንቢሩ ዘይምኹር ክመኽራ ጀመረ። ኣብኡ እንከሎ እውን ነቲ ንሱ እውን ኣብ ልዕሊኣ ዘለዎ ህርፋን ስምዒት ዘርውየሉ ነቲ ኣጋጣሚ መጽረጊ መንገዲ ተጠቕመሉ። እታ ኣብ ነብሲ ሄለን ዘዕለብዋ ኢዶም ናይ ምጽባእ ግብረ መልሲ ኣይረኸበትን። ትካል ዓጽዮም ክሳብ ናብታ መኪና ተዓሺጋትሉ ዝነበረት ዝበጽሑ ሓቒፎማ ኸዱ። ሄለን ምስቲ ዝነበራ ቃንዛ ነቲ ንሱ ጥራይ ዘስተማቕሮ ዝነበረ ኩነታት ግዲ ኣይገበረትሉን። ከምኡ እውን ዓማ ብምንባሩ ከምቲ ንሱ ኣብ ኣእምሮኡ ዘሰላስሎ ዝነበረ ሓሳባት ንሳ ኣይነበራን። ዓማ ኣብ ገዛውታ ኣብጽሕዋ። ቅድሚ ምውራዳ ኸኣ ነታ ንኽትወርድ ማዕጾ መኪና ዝኸፈተት ሄለን ኢዶም ኣብ ሰለፋ ብምግባር፣ "ሓንሳብ ጽንሒ እሞ ሄለን" እናበሉ እታ ኣብ ሰለፋ ዓሊባ ዝነበረት ኢዶም ናብ ጅቦኦም ከቲቶም ገለ ገንዘብ ብምውጻእ፣ "እዚኤን ሓዝየን ንገለ ይኾናኺ። ደሓር ከኣ ሳልስቲ የዕርፊ። ቃንዛ እንተገዲዱኪ ግን ሕክምና ተረኣዪ ኢኺ።" ዝባና ጠፍጠፍዋ። ሄለን ነቲ ዝሃብዋ ገንዘብ ክትኣብዮም እኳ እንተተቓለሰት፣ ግድን ስለ ዝበልዋ ከይፈተወት ተቐበለቶም። "በሊ ቀንየለይ፣ ሓራይ ክርእዮ እሞ ተዘይሕሽኒ ክኸይድ እየ" ኢላቶም ወሪዳ መንገዲ ገዛ ሒዛ ክሳብ ሓንቲ ካንሸሎ እትጥወ ኣቶ ዘሙይ ነዊሕ መብራህቲ ወሊዑ ተጸበያ። ካብ ትርኢት ናይ ኣዒንቱ ምስ ተኸወለት ንሱ እውን መኪንኡ ጠውዩ ናብ ቤቱ ተመርቀፈ። ድሕሪ ናይ 24 ሰዓታት ማእሰርቲ ናትናኤል ካብ ቤት ማእሰርቲ ብዋሕስ ተለቀ። እታ መዓልቲ ቀልጢፋ ክትመስየሉ ኸኣ ተሃወኸ። መሬት ብጸልማት ምስ ተሸፈነ ድማ ናብታ ወትሩ ክሰትየላ ዘምሲ እሙን ባርን ፋስት ፉድን ኣተወ። ኣብታ ናይ ወትሩ ኾርናዕ ድሕሪ ኮፍ ምባል ራሄል ንኽትእዘዞ ሸበድበድ እናበለት መጸት። ናቲ ሓወይ፣ እንቋዕ ብደሓን መጻኻ። ቀመጽመጽ እናበለት ቀሪባ ሰዓመቶ። ናትናኤል ግን ከም ካልእ ግዜ እኹል ግብረ መልሲ ኣይሃባን። ኣድህብኡ ንሄለን ረኺቡ ክድዕ ምሳዩ ተዓጢቑ ነይሩ። ስምዒ እስከ፣ ኣበይ ኣላ እዛ ጻዕዳ ድኻ? ብየዒንቱ ኸሊሉ ከም ዘየላ ምስ ኣረጋገጸ፣ ህላውነታ ከረጋግጽ ሓተታ። ኣይመጸትን፣ ሓጺር መልሲ ሃበት። ዝተለኣኽክዮ ብግቡእ ስለ ዘየብጻሕኪ እዩ እቲ ብቐዳማይ ዘጋጠመ ተፈጢሩ ሓቀይ? ገንዘብ ዝሰርነቖ ብምዃኑ ብዓይኒ ንዕቀት እናጠመተ። ኣታ ናቱ ሓወይ፣ ንዓባይ ትሕረቕ። እንታይ ኮይኑ ዘይዘረባ? ንሳ ዝመለሰትለይ ግን ኣነ ጥራይ እየ ዝፈልጦ። በቲ ሓደ ወገን እኳ ንዕቀቱ ጸላዕላዕ እንተበላ፣ ሰዓት ምስኡ ጸኒሓ ዘይተኣደነ ገንዘብ ስለ ዝኸፍላ ግን፣ ነተን ትበልዐን ዝነበረት ከይትስእን በቲ ሓደ ወገን፣ ኣዝያ ብውሽጣ ጥራይ ትሕመሰሉ ፍቕሪ ሒዝዋ ብምንባሩ፣ ኩሉ ከይትስእኖ ክብራ ኣሕሲማ ልምልም በለትሉ። ትበልዕዮ ገንዘብ እምበር ካልእ ኣይረኣየክን እዩ ምሽ? ካብኡ ሓሊፍኪ ደኣ እንታይ ኢኺ ክትገብርለይ? ወይስ ንዓኣ እውን ስለ ዝጠመትኩ እንጀራኺ ከይተሕድገኪ ኢኺ ፈሪሕኪ? ዓይኑ ፍጢጡ ክጥሕራ ደለየ። እውይ በስመኣም፣ ኣንታ ናቱ፣ እንታይ ኮንካ ደኣ ዘይሕሱብ ትሓስብ? ንዓኻ ደኣ ካልእ እንድዩ ዝግብኣካ። ከተረጋግኦ ጸዓረት። ደሓን፣ ንሱ ረሳዕዮ። ሎሚ ተማም ገይረ ባዕለይ ከቀዛዝየካ እየ። ሕጂ እንታይ ኢኻ ትሰቲ? ነዊሕ ደው ስለ ዝበለት ኣብ ኣዒንቲ ከይትኣቱ ተሰኪፋ፣ ቀልጢፋ ክትእለ ደለየት። ጽቡቕ ሓሳብ እዩ። ሰትየ ምስ ወዳእኹ ሰሚዕኪ፣ ልክዕ ንምዃን ሕሳብኪ ምስ ሃብኩኺ፣ ድሕሪ 10 ደቂቕ ኣብ መኪናይ ክጽበየኪ እየ። ኪዲ ሕጂ ዊስኪ ምጽለይ። ሓይሊ ቅድሚ ሕጂ ኣብ ልዕሊኣ ዝጓሓፎ ገንዘብ ኣርኣያ። ጠዋሊ ናይ ሕማመይ፣ ኣብ ቃልካ ኣለኹ። ካብኡ ምስ ተፈለየት፣ ናታን ናይ ሄለንን ቦታ ትሽፍን ከም ዝነበረት ተረድኣ። ሓንሳብ ዘውጽኣታ ቃል ድማ መምለሲ ሰኣነትላ። ሰዓታት ክሰቲ ኸኣ ተመነየት። ናትናኤል ዳብል ዳብል እናበለ ዝኣኽሎ ሰተየ። ሰውነቱ ሙቐት ክተፍእ ተፈለጦ። ራሄል ካብ ዝነበሮ ኩነታት ብጥዑም መልሓስ ስለ ዘረሳረሰቶ፣ ብመጠኑ ካብ ሕርቃን ተገላጊሉ ነበረ። ተደጋጋሚ ዝለመዶ ነብሲ ራሄል ምስቲ ክሕንፍፎ ዘምሰየ መስተ ብሓንሳብ የስተማቕሮ ስለ ዝነበረ፣ ስምዒቱ ንምርዋይ ተሃወኸ። ጸዊዑ፣ "ራሄል ሽኮር፣ ኣይትደንጊኒ፣ ክጽበየኪ እየ።" መቑሽሽ ሓዊሱ ሕሳባ ብምሃብ ኣብ መኪና ክጽበያ ምዃኑ ነጊሩ፣ ደርገፍገፍ እናበለ ወጸ። ራሄል ከም ዘይምሕራ ፈሊጣ እያ። ሽዑ ከም ዝተጸልኣ ኸኣ ከብዳ እንዳሓዘት ክትዋሳእን ኣቓልቦ መሳርሕታ ንምስሓብን ከምዛ ዝተፋሕሰት ኣብ ቅድመአን ከብዳ እንዳሓዘት ኩርምይ ትብል። መሊሳ ኡፍ እናበለት ከተዕለብጥ ዝተዓዘብኣ መሳርሕታ፣ "ራሄል ደኣ ደሓን ዲኺ? እንታይ ኢኺ ትኾኒ ዘለኺ?" ሓተትኣ። "ኣቲ እንድዒ፣ እንታይ እሞ ፈሊጠ? እታ ግናይ ክትመጽእ ግዲ ደልያስ ይፈሓስ ኣለኹ።" ቋንቋ ጓል ስለ ዝነበረ ቀልጢፈን ተረድኣኣ። "እሞ ከምዚ ኢልኪ ደኣ ከመይ ኢልኪ ክትሰርሒ? ማናጀር ኣፍቂድክዮ ኺዲ። እዚ ቦታይ እንድዩ ዝትክኦ ዘየለ እምበር ሓቅኽን ከምኡ እኮ ምሓሸኒ።" ተዋስኦኣ ጽቡቕ ከም ዝሰርሓላ እኳ እንተረጋገጸት፣ ናይ ቦታኣ ጉዳይ መዕለቢ ክትረኽበሉ ካልእ ምኽንያት ፈጠረት። "ናይ ቦታኺ ደኣ እንታይ ጸገም ኣለዎ? ኣነ ዘይሽፍነልኪ። ንሓንቲ መዓልቲ ዶ ምዃን ክንስእን?" ኣረጋግአታ ሓንቲ ካብተን ሰራሕተኛ። በዚ ተተባቢዓ ራሄል ንማናጀር ናይቲ ትካል ከም ዝሓመመት ሓቢራ ፍቓድ ሓተተት። ስለ ዝተፈቕደላ ተቐላጢፋ ክዳውንታ ቀያይራ መሰስ ኢላ ወጸት። ካብ ስራሓ ምስ ወጸት ቀባሕባሕ እናበለት ናብቲ ትጽበያ ዝነበረ ናትናኤል በጺሓ ኣብ ውሽጢ መኪና ኣትያ ኣብ መንጽሩ ኮፍ በለት። "በል ቀልጥፍ ካብዚ ከባቢ ርሕቐኒ። እዚ ኩሉ ተዋስኦ ሰሪሐ ወጺአ ከብቅዕ ኣብ ዓይኒ ከይኣቱ።" ስክፍታኣ ገለጸትሉ። ብዘይብኡ ናትናኤል እውን ተሃዊጹ ብምንባሩ ግዜ ክበልዕ ኣይደለየን። ሞተር መኪንኡ ኣተንሲኡ ቲራቮሎ ናብ ዝርከብ ገዝኡ ሒዝዋ ተመርቀፈ። ራሄል ቅድሚ ሕጂ ኣብ ሆቴል ጥራይ እያ ምስኡ ትራኸብ ነይራ። እቲ ካብኣ ዝምነዮ ኣብ ገዝኡ ምሕሳቡ ከየጠራጠረ ኣይተረፈን። ፈረስ ዘጋልብ ካንሸሎቲ ቪላ ብመብራህቲ ናይ ካንሸሎ ተሓጊዛ ምስናይ ፍርሓ ብዓይና ኮለለቶ። ኣጆኺ፣ እዚ ውልቃዊ ግዝኣተይ እዩ፣ ብዙሕ ኣይትፍርሒ። ኩነታታ ተረዲኡ ስክፍታ ከይስምዓ፣ ገና ገዛ ከይኣተዉ ኣብ ካንሸሎ እንከለዉ፣ ክስዕማን ነቶም ተወጢሮም ዝነበሩ ኣጥባታ ኣትሪሩ ክጨባብጦምን ጀመረ። ራሄል ነብሳ ስለ ዘይረግአ፣ ኣታ ናቱ ሓወይ ውሽጢ ዘይንኣቱ። ካብ ነብሱ ክትፍለ እናተቓለሰት፣ እንታይ ክኾንኪ? ኣብ ገዛይ እምበር ኣብ ጎደና ዶ ኣለና ኢና? ተቖጥዐ። ሕራይ በል ኣይትሕረቕ። ከይፈተወት ኣብ ድሌቱ ረዓመት። ካብኡ ብዘይሰንፍ ደረጃ ኸኣ ዕጽፊ እናመለሰት ኣብ ኣካሉ ተጠምጢማ ግብረ መልሳ ኣዛየደት። ኣብ ማእከል ካንሸሎ ዝጀመርዎ ሓድሕድ ምትንኻፍ ረስኒ ወሲኹ እናዘየደ ኸደ። መዕረፊ ክገብሩሉ ድማ ከምኡ እናበሉ ተተሓሒዞም ቀዳማይ ክፍሊ ሓሊፎም ናብ መደቀሲ ክፍሊ በጺሖም ኣብቲ 1.40 ሜትሮ ዝግፍሓቱ ዓራት ብሓደ ወደቑ። ሄለን እታ ብኻሶቲ ዝተሃርመት ዓይና ኣብ ሓንቲ ለይቲ ጸለሎ መሲላ ሕበጥ እውን ገበረት። ብኽቱር ቃንዛ ሩሓ ብዓይና ክትወጽእ ክሳብ እትደሊ ክትልሉ ሓደረት። ምስ ቃንዛኣ ክትውዕል ከም ዘይትኽእል ኣረጋጊጻ ኸኣ ኣንጊሃ መሬት ምስ ወግሐ ናብ ሆስፒታል ብርሃን ዓይኒ ማይ ተመናይ ከደት። ሓኪም ዘድሊ ኩሉ መርመራ ገበረላ። ዓቢ ጉድኣት ከም ዘይብላ ሓቢሩ ኣብ ዓይኒ ዝነጥብ መድሃኒት ኣዚዙ ኣፋነዋ። እቲ ዝተኣዘዘላ መድሃኒት ኣብቲ ሆስፒታል ገዚኣ፣ ናይ ቃንዛ ከኒና ድማ ካብ ፋርማሲ ብምግዛእ ፍርቂ መዓልቲ ገዛኣ በጽሐት። ከይቆረሰት ብምውጽኣ ጥሜት ሓሊፍዋ ብምንባሩ ተቐዳዲማ ውራይ ከብዳ ገበረት። ካብተን ዝተማልአተን መድሃኒት ክልተ ነጥቢ ኣብ ዓይና፣ ሓንቲ ብሮፎን ናይ ቃንዛ ወሲዳ ተገምሰሰት። ንኽንደይ ሰዓታት ደቂሳ ኣይተረድኣን። ካብ ድቃሳ ምስ ተበራበረት ግን መሬት ዓይኒ ክሕዝ ጀሚሩ ከም ዝነበረ ተመልከተት። እዚ ኩሉ ድቃስ ደኣ እንታይ ክበሃል? ምሸትከ ክድቅስ ድየ? ምስ ነብሳ ተላዘበት። ካብ ዝፍለጣ ከምኡ ዓይነት ድቃስ ደቂሳ ትፈልጥ ኣይነበረትን። ብተፈጥሮኣ ዋላ ስራሕ ኣይሃለዋ ኣንጊሃ ናይ ምትንሳእ ልምዲ ነበራ። ሽዑ ግን ነብሳ ወለል ዕድኡ ከውጽእ ግዲ ደልዩስ ህልም ዝበለ ድቃስ ጸቒጥዋ ኣምሰየ። ምስ ተበራበረት ሓደ ቀልጢፉ ዘይተረድኣ እንተነይሩ ቃንዛኣ ምሉእ ብምሉእ ተኣልይላ ነበረ። እተን ዝወሰደተን መድሃኒት ኣዝየን ጠቐምኣ። በስመ ኣብ ኢላ ብምዕታብ፣ ኦ ኣምላኸይ፣ ስለቲ ዝገበርካለይ የመስግን ኣለኹ። ዝጎድኣንን ዝጠቕመንን ባዕልኻ ስለ ትፈልጥ፣ ኩሉ ንዓኻ ገድፎ። ኣሜን። ናብቲ ኣብ መንደቕ ተሰቒሉ ዝነበረ ምስሊ መድሃኔ ኣለም ተንበርኪኻ ብምጽላይ ናብ ውራይ ቡን ምስታይ ኣተወት። ንጽባሒቱ ዓማ ኣቶ ዞሚ ኣርፍድ ኣቢሉ ናብ ገዛ ሄለን መጸ። ኣብታ መዓልታዊ ዘውርዳ ቦታ በጺሑ ብሓበሬታ ተሰንዩ ገዛ ሄለን ቀስ ኣቢሉ ገምገም ኣቢሉ ንደቓይቕ ዝኣክል ተጸበየ። እታ ድቃስ ኣብይዋ ምሉእ ለይቲ ክትገላበጥ ዝሓደረት ሄለን ወጋሕታ ከቢድ ድቃስ ጸቒጥዋ ሩፍ በለት። ገምገም ናይ ማዕጾኣ ምስቲ ዝነበራ ከቢድ ድቃስ ሕልሚ ኮይኑ ተሰምዓ። እቲ ኳሕኳሕ ምስ ቀጸለ ግን እናተመጣልዐት ጎቦ ኮይና ነታ ኣብ መንደቕ ተሰቒላ ቃዕቃዕ እናበለት ግዜ ትቖጽር ዝነበረት ሰዓት ድሕሪ ምምልካት ብስንባደ ካብ ዓራት ወረደት። 10:30። ክሳብ ክንድኡ ምድቃሳ ከቢድ ድኻም ከም ዝነበራ ዘመልክት ነበረ። እቲ ዝሰምዓቶ ድምጺ ናይ ማዕጾኣ ሕልሚ ዘይኮነ ሓቂ ምንባሩ ተረድኣ። መን? በለት መንነት ኳሕኳሒ ከተለሊ ሸበድበድ እናበለት ሸበጣ ለበሰት። ኣነ እየ ሄለን። ሕፍስ ዝበለ ናይ ወዲ ተባዕታይ ድምጺ ሰምዐት። ሄለን ማዕጾኣ ምስ ኣርሓወት ዘይተጸበየቶ ሰብ ኣብ ኣፈፌት ቤታ ተገቲሩ ጸንሓ። ኣቶ ዘሙይ ናብ ገዛኣ ክመጻ ፍጹም ትጽበዮ ኣይነበረትን። ዝበዕገገ ገጻ እናደራረዘት፣ እውይ ኣቶ ዘሙይ፣ ናይ ደሓን ደኣ? ኣብ ኣፋ ዝመጸላ ሕቶ ወርወረት። ኩነታታ ቀልጢፉ ቆብ ኣበላ። ክመጽእ ኣብ ሓሳብኪ ስለ ዘይነበረ ኣሰንቢደኪ ዶ ሄለን? ይቕሬታ። ንሱ እውን ካብ ስንባደኣ መዘሓሐሊ መልሲ ሰንድዩ ኢዱ ንሰላምታ ሰደደ። ሄለን ብግደኣ የእዳዋ ሰደደትሉ። ክንኣቱ ይፍቀድ ድዩ? ክምስ እናበለ ተወከሳ። ከመይ ደኣ እተው ብምባል መንገዲ ከፈተትሉ። ሄለን ገዛኣ ከየለዓዓለት ዘይተጸበየቶ ጋሻ ምምጽኡ ኣሰከፋ። ገጻ ከይተሓጽበት ነቲ ተበታቲኑ ዝነበረ ዓራት ኣነጻጺፋ ነቲ ብድርኡ ቡን ዝሰተየትሉ ናውቲ ድማ ወጋገነቶ። ዞሙይ ከመይ ቀኒኻ? ስራሕ ክድሓን ድዩ? ኣብ መንጽሩ ኮፍ ኢላ መእተዊ ዝኸውን ዘረባ ሰንደወት። ስራሕ ንስኺ ጎዲልክዮ እምበር ደሓን እዩ። እታ ኮፍ ዝበላ መንበር ስለ ዘይመቸአቶ ፍሕትሕት እናበለ በጠጥ ኢሉ መለሰ። ደሓን ሕጅስ ደሓን ስለ ዝኾንኩ ክምለስ እየ። ክሳብ ክንድዚ ትድቅስ ኢሉ ከይክዕባ እናተሰከፈት። ከዛረበኪ ኢለ እየ፣ ኣይትሰከፊ። ከመይ ከኾንኪ? ምምሕያሽ ኣርኢኺ ዶ? ኩነታታ ክፈልጥ ዓይኒ ዓይና እናጠመተ። ሕጅስ ኣምላኽ ይመስገን ደሓን ኣለኹ። ትማል እንዳ ዓይኒ ኸይደ ዝነጥብ መድሃኒት ሂቦምኒ ኣለዉ። ካብኡ ገይረላ ምስ ሓደርኩ ብመጠኑ ቃንዛ ዝጊልለይ ኣሎ። ኣስፋሕ ኣቢላ ዘርዘረትሉ። ቀጺላ፣ ኣቶ ዞሙይ፣ ቡን ዋላ ሻሂ? እንታይ ከም ዝሰቲ ተወከሰቶ። ኣቶ ዞሙይ ሃሳስ ፍሽኽታ እናርኣየ፣ ሄሉ፣ ንሕጂ ደሓን፣ ካልእ መዓልቲ ግን ጽቡቕ ጌርካ ዓዲምካ ክትጋብዝኒ ክጽበየኪ እየ። ንእግረ መንገደይ በዚ እናሓለፍኩ ደሃይካ ክገብር ኢለ እየ ላጊሰ። ኢልዋ ከምዛ ብመደብ ዘይመጸ ነቲ መእተዊ ገዛ ክኾኖ ካብቲ ከባቢ ዝሸመቶ ፍሩታ ኣቐሚጡ ብድድ ኢሉ ናብ መውጽኢ ማዕጾ ሰጎመ። ኣንታ ዘይትጸንሕ ገና እንድዩ ዘሎ። ሄለን ዝኾነ ኣይደልን እየ ምስ በላ ውሽጣ ክፈኹሳ ተፈለጣ። መልሓስ ከተጥዕም ግን ለመነቶም። ደሓን ካልእ መዓልቲ ይኹነለይ። ሙሉእ ምሕረት ይግበረልኪ። ጽባሕ ግን ግድነት ስራሕ ክትጅምሪ ኣለኪ። ናይ ነገራ ስራሓ ከይተርፍ ፎኪስ ትእዛዝ መሰል ሓበሬታ ንእግረ መንገዱ ኣመሓላሊፉ መሰስ በለ። ሄለን ከይደ ኢልዋ ኣብ ገዛ ክትተርፍ ከም ዘይምግዳስ ከይወስዶ ብምሕሳብ ከተፋንዎ ኢላ ወጸት። በቃ ሄለን፣ ካብዚ ተመለሲ። ምስ ብጃማኺ ከም ዘለኺ ረሲዕክዮ ከይትኾኒ። ክትምለስ ሓበራ። ሄለን ዘይተጸበየቶ ናይ ዓማ ምምጻእ ዋላ እንታይ ለቢሳ ነይራ ፍጹም ክትዝክሮ ኣይከኣለትን። እቲ ለቢሳቶ ዝነበረት ክዳን ለይቲ ዋላ እኳ ሙሉእ ኣካላታ ዝሽፍን እንተነበረ፣ ኣዝዩ ረቂቕ ብምንባሩ ግና ምሉእ ሰውነታ የሕሊፉ ዘርኢ እዩ ነይሩ። ካብ ኣቶ ዞሙይ ምስ ተፈለየት ከኣ ሽንቅር ኣቢላ ብምሓዝ ብምሒር ስክፍታ ናብ ገዝኣ ጎየየት። ካብ ገዝኣ ናይ ሜትሮታት ርሕቀት ከይዳ ክንሳ ኪሎ ሜተራት ዝረሓቐት ኮይኑ ተሰምዓ። ኣድህቦ ናይ ኣብ ከባቢኣ ዝነበሩ ሰባት እውን ክትስሕብ ከኣለት። ኣብ ጽፍራ ክትኣቱ ክሳብ እትደሊ ብሕፍረት ተወጠረት። ገዛ ኣትያ ኸኣ ተቐላጢፋ ነታ ለቢሳታ ዝነበረት ክዳን ኣውጺኣ ካልእ ለበሰት። ራሄል መልክዓ ገዲፍካ ሙሉእ ቅርጺ ሰውነታ ቀልጢፉ ስምዒት ኣንጻር ጾታ ከለዓዕል ዝኽእል ጽባቐ ነበሮ። ኣብ ዓራት እንተኾነ እውን ልዑል ብቕዓት ነበራ። እዚ ከም ድሌታ ናይ ምግምጣል ሓይሊ ምስኣ ንዝሓደረ መልክዓ ብዙሕ ንኸስተብህለሉ ኣንፈቶም ዘስሕት ነበረ። ናትናኤል ምስቲ ዝነበሮ መስተ ናይ ራሄል ሓይሊ መሊሱ ኣዳኸሞ። ኣብ ሽዑ በጺሓ ነታ ዝፈልጣ ራሄል ኣብ መዓሙቕ ስምዒት ዘጥሕል ፍሉይ ክእለት ረኣየላ። እቲ ገፊሕ ዓራት ከም ዝጸበቦም ብምሒር ጠንቀላዕላዕ ናብ መሬት ወደቑ። መን እንታይ እዩ ተሃስዩ ከስተብህሉሉ እቲ ዝነበረ ኩነታት ዝፈቅድ ኣይነበረን። ተመሊሶም ናብ ዓራት ብምሕኳር መሪሕነት እናተመናጠሉ ክሳብ ዝልህልሁ ፈፈው በሉ። ክልቲኦም ብሓባር ወዲኦም ከኣ ብእንግድዕኦም ተደርብዮም ዘፍ በሉ። ነብሶም ምስ ዝሓለ ራሄል ሻወር ክትገብር ባኞ ኣተወት። ኮማ ዓይነት መሕጸብ ሰውነት ዕምራ ሙሉእ ሪኣ ትፈልጥ ኣይነበረትን። ንመጀመርታ ግዜ ድማ ሙሉእ ነብሳ ኣብቲ ጻዕዳ ባስካ ማይ መሊኣ ኣብኡ ብምእታው ተረጋጊኣ ክትሕጸብ ጀመረት። ናትናኤል ስዒብዋ ብምምጻእ ከኣ ኣብቲ ባስካ ምስኣ ኣተወ። ክልቲኦም ኣብኡ እውን ትዕግስቲ ክገብሩ ኣይከኣሉን። ናትናኤል ተናኺፉ ከም ትረስን ገበራ። ብልዕሊኡ ብምድያብ ከኣ ኣብቲ ማይ ኮይኖም ናይ ረጋቢት እናተለዋወጡ ናብ ዳግማይ ስራሕ ኣተዉ። ብድሕሪ እዚ ራሄል፣ "ናቱ፣ ናይ ሎሚ ከመይ ረኺብካያ?" ልዕሊ ትጽቢቱ ቅድሚ ሕጂ እውን ጌራትሉ ዘይትፈልጥ ፍሉይ ዓይነት ጌራ እያ ክትራኸቦ ኣምስያ። ከምቲ ብቓላ ብተግባር ከም ዘርኣየቶ ክምስክረላ ብምድላይ ዳርጋ ኣብ ኣፉ ተወቲፋ ሓተተቶ። ናትናኤል ከምዚ ዓይነት ጸወታ ካብ ራሄል ረኺቡ ኣይፈልጥን እዩ። እንትርፎተን ተጋዲማን ፊደል ገን እንተዘይኮይኑ። እታ መዓልቲ ግን ልክዕ ከምቲ ኣብ ጽዩፍ ፊልምታት ዝሪኦ ዝነበረ ብምጥቕላል ረኸባ። እዚ ኩሉ ኣበይ ሓቢእክዮ ነይርኪ ይገርመኒ ኣሎ። ሎሚ ተበሪሀኪ ከሎ ረኺበኪ ክኸውን ኣለኒ። ከም ዝዓገበ ተናዘዘ። ከምዚ ተጻወትኒ እንተኾንኪ፣ ዝጠፍአ ዘይጠፍእ፣ ኩሉ ግዜ ኣብ ዓራት ጥራይ ክርእየኪ ዝደሊ። ነኣዳ። ብሓቂ ታንክስ ናተይ። ኣመና ተሓጒሳ ከናፍሩ ነኺሳ ንገለ ካልኢት መጸወተን። ግን ናቱ፣ ኣነ እኳ ማራ እየ ዝፈትወካ። ንስኻ ግን ብዘይካ ንዕግበትካ ብኻልእ ክትጥምተኒ ኣይከኣልካን። ራሄል ዓቒራቶ ትኸይድ ዝነበረት ምስጢራ ኣውጽኣቶ። ብሓቂ ናይ ኣሽካዕላል ፍሽኽታ ፍሽኽ በለ። ብሓቂ እንካ ወላ ክጠቕዓልካ። ሓንቲ ኢዱ ስሒባ፣ ስጋ ማማ ኢላ ጠቕዓትሉ። ሰሚዕኪ ራሄል፣ ምናልባት ንስኺ ከምኡ ትሓስቢ ትኾኒ ኢኺ። ኣብ ዓራት ስለ ዘዕገብክኒ ጥራይ ድማ ምሳይ ብፍቕሪ ክትከዲ ዝከኣል ኣይኮነን። ምኽንያቱ ፍቕሪ ገንዘብ እምበር ካልእ ኣይፈልጠልክን እየ። ብዝኾነ ዝፈትዋ ኣላትኒ። ቅስማ ሰበራ። ድሕሪ እታ መልሲ ኣብ መንጎ ክልቲኦም ጸጥታ ሰፈነ። ናትናኤል ክዳን ለይቲ ለቢሱ ንራሄል ኣብ መደቀሲ ክፍሊ ገዲፍዋ ንቁሩብ ደቓይቕ ካብቲ ክፍሊ ወጸ። ካብቲ ኣብ እንዳ ሳሎን ዝነበረ ምስጢራዊ ካዝና ጥማር ገንዘብ ኣውጺኡ ናብቲ ራሄል ዝነበረቶ ክፍሊ ተመሊሱ እቲ ጥማር ገንዘብ ንራሄል ሰንደወላ። ራሄል ነቲ ብንዕቀት ዝሰንደወላ ገንዘብ ኣብ ኢዳ ሒዛ ገላቢጣ ረኣየቶ። ብተግባሩ ተቖጥዐት። እንታይ እዚ? ጥማር ገንዘብ ናብኡ እናመልከተት። ዓስቢ ናይ ዓራት ጸወታኺ እዩ። እሂ፣ ውሒድኪ ድዩ? ክልተ የእዳዉ ኣብ ጅብኡ ከቲቱ ነብሱ እናወዛወዘ መለሰላ። ናቱ፣ ቅድሚ ሕጂ ምናልባት ኣነ ንስኻን ገንዘብ የራኽበና ነይሩ ይኸውን እዩ። ሕጂ ግን ነዚ ስለ ዝደለኹ ኣይኮንኩን ኣነ ኣብ ዓራትካ ዘለኹ ክብረተይ ቀሊዐ። እንታይ ደኣ ኣብዚ ክትህልዊ ደፋፊእኪ? ደሓር ከኣ ክብረተይ ክትብሊ ዘጸብቐልኪ ኣይኮነን። ክብረትኪ ቀደም ኢኺ ብዘይጠቅም ገንዘብ ኣብ ሆቴላት ኣስመራ ጊሒፍክዮ። ኣይኮነን ድዩ? ብዓይኒ ሕቶ ጠመታ። ቀጺሉ፣ እዚ ክቕበሎ ዘይክእል ዓጀውጀው ገዲፍኪ፣ እቲ ዝለኣኽኩኺ ጥራይ ኣብ ዝሓጸረ ግዜ ፈጽምዮ። እቲ ዝደልዮ ዝነበረ ራሄል ንሄለን ከተስድዓ፣ ዓስባ ድማ ገንዘብ ምዃኑ ተሰማሚዖም ብምንባሮም ኣብኡ ጥራይ ክትጸቅጥ ሓበራ። እቲ ትብሎ ዘላ ዝሓሰቦ ዘሰናኽል ከይከውን እናፈርሐ። ናይ ናቱ ጸገም የብልካን። ንሳ ጥራይ ክትረክብ እንተኾይኑ ዕላማኻ፣ ከስምረልካ ዝከኣለኒ ጥራይ ዘይኮነ ዝበልካኒ ክፍጽም እየ። ግን እዚ ናተይ ጉዳይ ከኣ ክትሓስበሉ ኣለካ። ዕረ እናጠዓማ። ጸማም ዲኺ? በጃኺ ኢለኪ እዚ ዘይከውን ሓሳብ ደርቢኺ ልክዕ ከምቶም ካልኦት ዓማዊልኪ ረኣይኒ። ደሓር ከኣ ንሄለን ካብታ ዝሪኣ ኣዝየ ፈትየያ ኣለኹ። ብዘይ ቀልዓለም ሓቀኛ ስምዒቱ ብዘይ ሕብእብእ ገለጸላ። ብሓቂ ዲኻ ነዛ ፋራስ ልዕለይ ክትጥምታ? ብኣስተሓቃር ኣስናና ሓራቐመት። ደሓን በል፣ ብሓደ ኣለና። ብትሑት ድምጺ ከንፈራ እናነኸሰት ሓንሓነት። ኣቲ እንታይ ኢኺ ክትብሊ ዘለኺ? ዓው ኢልኪ ዘይትዛረቢ ካብ ጉርምርም ትብሊ። ነቲሕ። ተጻረፈ። ኣብዚኣ እየ ምስ ነብሰይ መዓረይ። ናይ ውሽጣ ኣብ ውሽጣ ጸይራ። ራሄል ልዕሊኡ ክትጻወር ኣይከኣለትን። ብፍጥነት ካብ ዝነበረቶ ዓራት ወሪዳ ክዳውንታ ለበሰት። ደሓን ሕደር ኢላቶ ክትወጽእ በእዳዋ ሒዙ ደው ኣበላ። ናበይ ኢኺ ትኸዲ ዘለኺ? ይምልከተካ? ናብ ድላየይ ኺድ ክትሓተኒ መሰል ዝሃበካ የብልካን። እቲ ብገንዘብካ ካባይ ትደልዮ ፈጺመልካ ኣለኹ መስለኒ። የእዳዋ ካብ የእዳዉ ብሓይሊ ጸግ ኣቢላ ብምፍንጻግ ስጉምታ ናብ መውጽኢ ማዕጾ ኣቕንዐት። ናትናኤል ኣብ ገዛእ ቤቱ ክትንዕቆ ፍጹም ኣይተጸበዮን። ንእለት ተቖጢዑ ኸኣ ብዃሌታኣ ስሒቡ ናብ ከብሒ ኣጸግዓ። ክትፈልጢ፣ ብዘይ ፍቓደይ ተንከስ ኢልኪ ከም ዘይትወጺ የጠንቅቐኪ ኣለኹ። ማሳ ዘይሃረምክሉ ሸሓት ኪሒጥኪ ናበይ? እተን ዝሃባ ገንዘብ ተረኣየኦ። እስከ እስከ ኢድካ እሞ እለየለይ። ደሓር ከኣ ሰለፈይ ከም ድላይካ ትጻወተሉ ነጻ ሜዳ ኣይኮነን። ከም ደስ ዝበለካ ጌርካ ክትዕንድረሉ ከም ዝጸናሕካ ድሮ ረሲዕካዮ። እዚ ገንዘብ ድማ ዓስበይ መዓረይ። ናይ ጥርሑ ምሳሕ የለን። ሓረቐት። ሕጂ ግን ነገር ከይተምጽእ ብኽብረትካ ፈንወኒ ገዛይ ክኸይድ። ኣጠንቀቐቶ። እሞ ክብለኪ ዝጸናሕኩ ኣይሰማዕክንን ማለት እዩ። ረሳሕ። ኪዲ እተዊ ናብቲ መደቀሲ። ብሓይሊ ደፊኡ ንሱ ከእትዋ፣ ንሳ ኣይኣቱን ኢላ ክትቃለስ፣ ናይ ላዕሊ ክዳና ናይቲ ብሓይሊ ዝተሳሕቦ በጠጥ ኢሉ ተቐደደ። ራሄል ሕርቃና ጥርዚ በጽሐ። ካብቲ ብሓባር ክሰትይሉ ዘምሰዩ ናይ ውስኪ ጥርሙዝ ኣልዒላ ብጸጋማይ ርእሱ ፈገመቶ። ናትናኤል ዝተሃርመ ርእሱ ሒዙ ኩርምይ ምስ በለ፣ ራሄል ብሓውሲ ዘብዘብ ካብቲ ገዛ ወጺኣ ኮንትራት ታክሲ ሒዛ ንገዛኣ ተመርቀፈት። ካብ ርእሲ ናትናኤል ብዙሕ ደም ፈሰሰ። ምስቲ ዝነበሮ መስተ ርእሱ ጽርብርብ ኢልዎ ካብ ዘለዎ ክንቀሳቐስ ኣይከኣለን። ብኽንደይ ሓይሊ ተቓሊሱ ሞባይሉ ከፊቱ ናብ ሓደ ካብ ኣዕሩኽቱ ደዊሉ፣ "በጃኻ ዝገበርካ ጌርካ ገዛ ምጸኒ፣ ሓደጋ ኣጓኒፉኒ ኣሎ።" ተቓሊሱ ኩነታቱ ምስ ሓበሮ ሞባይል ከይተዓጽወት ናብ ባይታ ጻሕ ኢሉ ወደቐ። ዓርኩ በቲ ለይቲ ታክሲ ተኾናቲሩ ኣብ ገዛ ዓርኩ በጽሐ። ማዕጾ ክኹሕኩሕ ኢዱ ምስ ሰደደ ግና ካንሸሎ ክፉት ጸንሖ። እናተጠራጠረ ናብ ውሽጢ ምስ ኣተወ ዓርኩ ኣብ ባይታ ተዛሕዚሑ ብዙሕ ደም ፈሲስዎ ረኸቦ። ተቐላጢፉ ኸኣ በታ ናይ ናትናኤል መኪና ናብ ክፍሊ ህጹጽ ረድኤት ኦረታ ኣብጽሖ። እቶም ተረኛታት ዝነበሩ ህይወት ከድሕኑ ዝወፈሩ ሓካይም እቲ ሆስፒታል ኩነታቱ ተዓዚቦም ህይወት ናትናኤል ንምድሓን ተጓየዩ። ሄለን ምምሕያሽ ምስ ገበረት ናብ ንቡር ስርሓ ተመልሰት። ቃንዛ እኳ ምሉእ ብምሉእ እንተዘይነበራ፣ እቲ ኣብ ገጻ ደም ሰሪቡ ጸለሎ መሲሉ ዝነበረ ኣሰር ግን ጠቕላላ ኣይሃሰሰን ነይሩ። ብዝተኻእለ መጠን ግን ሜክኣፕ ለኽያ ኣህሲሳቶ ነበረት። መሳርሕታ ከይበጽሓኣ ናብ ስራሕ ምምላሳ ስክፍታ ፈጠረለን። "ኣቲ ሄለን መዓረይ፣ ከይረኣናኪ መጺኺ? እንቋዕ በሊ ብሰላም ተመለስኪ።" ስክፍታአን ገለጻላ። "ሰብ ባዕሉ ኣበይ ግዜ ረኺቡ? ኣጆኽን ኣይትሰከፋ" ብምባል ኩነታት ስርሐን ንምግባር ኩለን ነናብ ዝምልከተን ኣበላ። ሓደ ክልተ ዓማዊል እውን ብወረ ወረ ዘጋጠማ ሰሚዖም ስለ ዝነበሩ፣ "እንቋዕ ደሓን መጻኺ" እናበሉ ጽቡቕ ትምኒቶም ካብ ምግላጽ ኣይተቖጠቡን። ሄለን ኣብ ነብሳ ዝትንክፍ ዓሚል ስለ ዘይነበረ፣ ንኹሉ ከከም ገጹ እናኸደት ዝግባእ ክብሪያ ትልግሰሎም ዝነበረት። ብጀካታ ብናትናኤል ዘጋጠመታን ካሶቲ ዝጠዓመትላን መዓልቲ። ስራሕ ወዲኤን ኩሉ እቲ ባር ድሕሪ ምጽርራየን፣ ሄለን ክዳና ክትቀያይር ናብ መቐየሪ ክፍሊ ኣተወት። ራሄል እውን ደድሕሪኣ ስዒባ ኣተወት። ኣብ መንጎ ራሄል ዕላል ክትጅምር ኣፋ ከፈተት። "ኣቲ ሄለይ፣ ነዚ ጓሓፍ ደኣ ኢድኪ መሊሰልኪ እንድየ።" ብኹርዓት ቀብሰርሰር በለት። "ክንደይ ክረሲሕ እዚ መልሓስኪ ንስኺ? ንመን ኢኺ ኢዱ ትመልስሉ?" ሃንደበት ኮይንዋ ዘረባ ራሄል ተደናገረት። "ናይ ብልብኺ ዲኺ ነዚ ዓንጃል ገንዘብ ኣተሓሳስብኡ ረሲዕክዮ? ከምዚ ዓይንኺ ስኢንኪ ዝነበረ፣ ኣነ ኸኣ ብጥርሙዝ ገይረ ፈገም ኣቢለልኪ" በለታ። ሽዑ ሄለን ብዛዕባ መን ትዛረብ ከም ዝነበረት ተረድኣ። "ኣቲ ንስኺ እኮ ጣጣ ዝበሃል እዩ ዘይብልኪ። ሎሚ ፈገም ኣቢልክዮ ኣለኺ፣ ንሱ ድማ ጽባሕ ብገለ ዓዋሉ ገይሩ ፈገዕ የብለኪ። እንታይ ረኺቡኩም ምሳኺ?" ብድፍረታ እናተገረመት። "ስቕ ደኣ በሊ መሓዛይ፣ ታሪኹ ነዊሕ እዩ፣ ከሕጽረልኪ ግዳ" ኢላ ዘረባኣ ብምጅማር፣ እቲ ዝነበረን ዘጋጠመን ኩነታት ብሰፊሑ ገለጻትላ። "ኣቲ ንስኺ እኮ ሓንቲ መዓልቲ ቀቲሎም ሬሳኺ ኣብ ጎደና እንድዮም ክድርብይዎ። እሞ ምስ ሃረምክዮ ኩነታትኪ ከይፈለጥኪ ኸይድኪ?" ክብደት እቲ ዝነበረ ኩነታት ካብ ቃላታ ተረዲኣ ሳዕቤን ከየኸትል እናሰገአት። "እንታይ ከይከውን ኢኺ? ኣነስ ዋላ እኳ ደሃይ የብለይን።" ከም ዘይገደሳ እናርኣየት። "ስቕ ደኣ በሊ። ነዞም ኣእዱግ ከምዚ እንተዘይፈዲኻዮም ክብረትካ ክርድኡ ኣይክእሉን እዮም።" ክብረትካ ክትሕሉ ንስኻ እውን ደፋር ክትከውን ከም ዘለካ ዘረጋግጽ ነበረ። ክዳውንተን ቀያይረን ምስ ወድኣ፣ "በላ ኣነ ክኸይድ፣ እዘን ዘለዋ ሰዓታት ድማ ገለ ኦቨርታይም ተረኸብኩ" ኢላ ስዒማታ ሸበድበድ እናበለት ከደት። "እዚኣ እኮ ነዛ ነብሳ ሰበብ ከተምጸላ እያ፣ ባዕሉ ደኣ ይሓልዋ እምበር" እናበለት ንሳ እውን ማናጀር ገዛኣ ከብጽሓ ናብ ኦፊሱ ኣተወት። ናትናኤል ድሕሪ ናይ ሰለስተ ሰሙን ጽዑቕ ሕክምናዊ ክትትል ካብ ሆስፒታል ወጸ። እታ ከም ዓሚል ዝረኣየላ ሙን ባርን ፋስት ፉድን ካብ ፈተውቲ ጸላእቲ ከጥርየላ ጀሚሩ ስለ ዝነበረ፣ ናይ ዓውደ ኲናት ዞባ ኮይና ተሰማዓቶ። ትዕቢቱ ህይወቱ ዝፈታተነ መዘዝ እኳ እንተምጽኣሉ፣ ካብ ከምኡ ዓይነት ተግባር ክቑጠብ ግና ዝከኣል ኣይነበረን። ከም ኣመሉ ናብታ ባር ኣትዩ ኣብ ሓደ ጸግዒ ኮፍ በለ። እቲ ዝነበሮ ቦታ ሄለን ትሰምዓሉ ስለ ዝነበረ፣ ብድሕሪኡ ዝመጹ ዓማዊል እናተሰምዑ፣ ንዕኡ ግን እዝኒ ሃበቶን። ክትጓንዮ ምስ ረኣየ ትዕቢታዊ ጸርፊ ጸሪፉ ድሌቱ ክማልኣሉ ብምሕሳብ፣ "ኣቲ ድኻ፣ ክሰምዕኒ ትኽእልን ወይስ ትካቦ ጽጉባት ዝጽበ ለማኒ ኮይነ እየ ዝስምዓኪ ዘለኹ?" ዓው ኢሉ ዘለፋ። ንሱ ጥራይ ዘይኮነ ናይ ራሄል ቁጥዐ እውን ስለ ዝነበሮ ኩሉ ተደማሚሩ ሕኑኡ ፈድዩ ዝኸደሉ መንገዲ ጥራይ የናዲ ነበረ። "ለማኒ ምዃን ይሓይሽ ካብ ከማኻ ብዱዕ ድኻ ሰውነት ምዃን።" ሄለን ተቖጢዓ መለሰትሉ። ዓቕሊ ክትገብር ስለ ዝነበራ እንተዘይኮይና፣ ብዙሓት ዓንተራት ደቂ ዓዳ ገጢሞም ክትዕወተሎም እንተዘይኮይና ክዕወቱላ ኣይፍለጣን እዩ። እቲ ሕቡእ ሓይላ ክህውጻ ጀመረ። "መን ኣዴኺ እዩ ድኻ ሰውነት?" ብነድሪ ተንሲኡ ናብኣ ተሃንደደ። ሄለን ኣመጻጽውኡ ነገር ደሓን ከም ዘይኮነ ተረዲኣ ተጸበየቶ። የእዳዉ ዓሚኹ ኢዱ ሰደደላ። ሄለን ተዳልያ ስለ ዝነበረት ነብሳ ክትከላኸል ነታ ዝሰደዳ ኢዱ በቲ ሒዛቶ ዝነበረት ጓንቴራ ጌራ ኣቑረየቶ። ናትናኤል ዝተሃስየት ኢዱ ኣንጠልጢሉ እግሩ ምስ ሰደዳ ኸኣ ስሒባ ኣብ ማእከል እቲ ባር ሰጥሓቶ። ነድራ ክትጻወሮ ስለ ዘይከኣለት ኣብ ልዕሊኡ ደይባ ክልተ መረርቲ ቴስታ ኣጉሰመቶም። ነቲ ዝነበረ ኩነታት ዝዕዘቡ ዝነበሩ ዓማዊል ዓወት ናይ ሄለን ምዃኑ ስለ ዝተዓዘቡ ክስሕቁ ገደፍዋ። ዝኣክል ምስ ጸገበትሉ ካብ ልዕሊኡ ስሒቦም ካብ መጥቃዕቲ ሄለን ኣናገፍዎ ንናትናኤል። እዛ ኣብ ሽንቲ ቤት ዝነበረት ራሄል ኩነታት እቲ ገዛ ኣብ ደቓይቕ ተቐያይሩ ጸንሓ። እቲ ምኽንያት ምስ ፈለጠት ንሳ እውን ብጊድኣ ካልእ እምባጋሮ ፈጠረት። ዓማዊል እቲ ዝነበረ ኣዝሒሎም ከይወድኡ ካልእ ረስኒ ምፍጣሩ ኣገረሞም። "እንተዘይጠሓርክዎ" ብምባል ጥርሙዝ ቢራ ኣልዒላ ክትሃርሞ ኣገርገረት። ማናጀር ናይቲ ትካል ተደዊልዎ መጸ። ነቲ ኩነታት ንምጽራይ ከኣ ንሄለንን ራሄልን ካብቶም እኩባት ሰባት ፈልዩ ተወከሰን። እቲ ዝኾነ ሄለን ጽቡቕ ጌራ ኣረዳኣቶ። ካልኣይ ግዜ ብሓደ ሰብ ዕግርግር ክፍጠር ነቲ ትካል እውን ጽቡቕ ስለ ዘይነበረ፣ ነቲ ዕግርግር ክፍጠር ቀንዲ ምኽንያት ዝነበረ ናትናኤል ንብድሕሪ ሕጂ ናብቲ ገዛ ከይመጽእ ኣብ ቅድሚ ኩሎም ዓማዊል ኣገዶ። ብዘይ ክብረት ድማ ካብቲ ባር ተባረረ። ኣቶ ዘሙይ ንሄለን ብምንታይ መንገዲ ኣትዩ ድሌቱ ይረክብ ኣብ ሓሳብ ካብ ዝጽመድ ነዊሕ ገበረ። ሓገዛቱ ኣብ ልዕሊ ሄለን እናዛየዶ ኸደ። እታ መዓልቲ ንሱ ኣብ ስራሕ ስለ ዘምሰየ ንሄለን ገዛኣ ቅድሚ ምብጽሑ እንተኽኢሉ ኣብ ኦፊሱ፣ እንተዘይኮይኑ ድማ ኣብ ገዛኣ እቲ ዝደለዮ ክፍጽም ክሓባብላ ምስ ነብሱ ተላዘበ። ድሕሪ ብዙሕ ምሕሳብ ኣብ ሓደ መደምደምታ በጺሑ ሰዓት ምዕጻው ክጽበ መረጸ። ሰዓት ምዕጻው ኣኺሉ ሰራሕተኛታት ዘዝግበአን ሰሪሐን በብሓደ ወጻ። ኣቶ ዘሙይ ኩለን ከም ዝኸዳ ምስ ኣረጋገጸ ነቲ ትካል ጽቡቕ ገይሩ ብውሽጢ ዓጸዎ። ሄለን እዚ ክገብር እንከሎ ኣብ ሽንቲ ቤት ስለ ዝነበረት ኣፍልጦ ኣይነበራን። ካብ ሽቓቕ ምስ ወጸት እንትርፎ ንሳን ኣቶ ዘሙይን ኣብቲ ትካል ሰብ ከም ዘይነበረ ኣረጋገጸት። ኩለን መሳርሕታ ከይደን ጸንሓኣ። ኣቶ ዘሙይ ክልተ ፓኒኖ ምስ ልስሉስ መስተ ቀሪቡ ኣብ ኦፊሱ ጸንሓ። እታ ነገራቱ ዘይተረዳኣ ሄለን፣ "ኣቶ ዘሙይ ንኺድ እባ? ንገዛ ደይኮንካን ደኣ ኣብዚ ትድረር?" ከምኡ ጠባይ ሪኣትሉ ስለ ዘይትፈልጥ። "ሓቅኺ፣ በዓልቲ ቤተይ ገይሻ ስለ ዘላ ኣብዚ ክድረር መሪጸ። በይነይ ክበልዕ ጽቡቕ ስለ ዘይኮነ ንኽልቴና እየ ከማን ኣምጺኤ። ንደረር እሞ ክንከይድ።" ኮፍ ኢላ ምስኡ ክትበልዕ ነገራ። ሄለን ብዘይ ዝኾነ ምጥርጣር ኮፍ ኢላ ካብቲ ዘምጽኦ ፓኒኖ ሓንቲ ወሲዳ ከብዳ መለት። በብወገኖም ዝሓዝዎ ፓኒኖ ወድእዎ። ኣቶ ዘሙይ ክሳብ ሽዑ ሓሳቡ ብጽቡቕ ይኸደሉ ከም ዝነበረ ኣረጋገጸ። ካብ ካዝና ብዝሕ ዝበለ ባጤራ ናቕፋ ኣውጺኡ ኣብ ጣውላ ኣንበረ። ነቲ ኩነታት ሄለን ብስቕታ ጥራይ ትዕዘቦ ነበረት። ኣቶ ዘሙይ ካብ መንበሩ ተንሲኡ ብድሕሪ ሄለን ቆይሙ ኣብ እንግድዓኣ ተንኪፉ ዘረባ ጀመረ። "ሄለን፣ ከም ሰራሕተኛይ ኣዝየ ዘኽብረኪ፣ ከምኡ ድማ ይኣምነኪ ኸኣ። እዚ ሕጂ ካባኺ ዝሓቶ ሕቶ ከም ዘይትኣብይኒ ርግጸኛ እኳ እንተዘይኮንኩ፣ ሓቲተ ክረኽቦ ስለ ዘለኒ ግና ዘረብኡ ኣቋሪጹ ብድሕሪኡ ኮይኑ ጠመታ። ክብሎ ዝደለየ ዘይተረድኣ ሄለን ዘረብኡ ኣንጠልጢሉ ምግዳፉን ብትኹረት ክዕዘባ ምጅማሩን ነብሳ ናይ መጠንቀቕታ ደወል ከስምዓ ተፈለጣ። እንታይ እዩ ካባይ ዝድለ ዘሎ ኣቶ ዘሙይ? ከብርሃላ ደለየት። ከም ዝበልኩኺ ሰበይተይ ገይሻ እያ ዘላ። ሰበይቲ ዝለመደ ሰብኣይ ድማ ብዘይ ሰበይቲ እንታይ ከም ዝኸውን ጽቡቕ ጌርኪ ትፈልጢ ኢኺ። ስለዚ እናበለ ነተን ዘውፅአን ገንዘብ ናብ ጥቓ ኣቕረበን። ሄለን ካብ ዝፈርሐቶ ኣይወፀትን። ኣቶ ዘሙይ ዝደልዮ ዘሎ ቆብ ኣበለቶ። እውይ ኣቶ ዘሙይ፣ ጓልካ ዝኣክል ከመይ ጌርካ ከም ዝተሓስብ ኣብ ልዕለይ? እንታይ ከም ትገብር ኩሉ ሕርብት በላ። ዝሓታ ዝነበረ ሕቶ ልዕሊ ዓቕማ ጥራይ ዘይኮነ፣ ተፈቲና ክብረ ንጽህናኣ ዘጥፍኣትሉ ብምንባሩ ዓቕላ ጸበባ። ንሱ ጸገም የብሉን ሄለን። ነዛ ሓንቲ መዓልቲ ጥራይ ጸገመይ እንተተረዲእክለይ፣ እዚ ምስጢር ኣብ ክልቴና ክቕበር ቃል ይኹነኒ። በጃኺ ሄለን። እዘን ገንዘብ 20,000 ናቕፋ እየን። ንዓኺ እየን ሓዝየን። ንሓንቲ ርክብ ብዘይተኣደነ ገንዘብ ነብሳ ክረክብ ኣስድዓ። ሄለን ወላ ሓንቲ ከይመለሰት፣ ኣቶ ዘሙይ ኣብ ልዕሊኣ ቆይሙ መልሳ ክሰምዕ ነዊሕ ሓሰበት። እቲ ተቐሪቡላ ዝነበረ ግንዖ 2 ዓመት ሰሪሓ ትረኽቦ ነበረት። ኣብ ቁሩብ ደቓይቕ ክትረኽቦ ሕልናኣ ክብረተይ ኣሕሊፋ ከተረክብ ደፋፍኣ። ግን ውዕለትካ ከቢዱኒ፣ መሊስካ ድማ ዘይስከሞ ዕዳ ተሰክመኒ ኣለኻ ኣቶ ዘሙይ። እንታይ ከም እትብል ሓርበታ፣ ሓሳባ ምጥርናፍ ኣቢዋ ልኽት በለት። ኣቶ ዘሙይ ሄለን ፍኹስ ብምባላ ከበሮ ሓምሃም ሃረመ። እቲ ምሒር ዝተሃንጠየ ሰውነታ ክረክብ ኣፍ ደገ ከተርሕወሉ ኣብ ቀረባ ከም ዘላ ኣረጋገጸ። ስክፍታኣ እንታይ ምዃኑ ክፈልጥ ድማ ተሃወኸ። ግን እንታይ ሄለን? ደሓር ከኣ እዚ ግቡእኺ እምበር ከም ካልእ ኣይትቑጸርዮ። በስ ነዛ ሓንቲ መዓልቲ ጥራይ ኣካልኪ ክፈትለይ። ክልቴና ድማ ተረባሕቲ ንኸውን። እናበለ ቀጠልያ መብራህቲ ተወሊዕሉ ጸደፍደፍ በለ። ሄለን ድንግልናኣ ብዓመጽ ጠፊኡ ስለ ዝነበረ፣ ዝጠፍእ ካልእ ድንግልና እኳ እንተዘይነበራ፣ እቲ ከም ወላዲኣን ኣስራሒኣን ነብሳ ክዕንድረሉ ምፍቃዳ ቃንዛ ሕሉፍ ውሽጣ ክበልዓ ተፈለጣ። ኣብቲ ስራሕ ምኩርቲ ብዘይምንባራ፣ ኣብታ ኣቶ ዘሙይ ኣብ መሬት ዘንጸፎ ብሕቖኣ ተጋዲማ፣ ክሳብ ወዲኡ ካብ ነብሳ ዝወርድ የዒንታ ዓሚታ ተጸመመት። ኣቶ ዘሙይ ኣብ ልዕሊኣ ደይቡ ክምነዮ ዝሓገየ ኣካላት ሄለን መጀመርን መወድእን ክሳብ ዝጠፍኦ ኾነ። ወዲኡ ካብ ነብሳ ምስ ተላዕለ፣ ከቢድ ጽዕነት ከም ዝተኣልየላ ብዕምቆት ኣስተንፈሰት። እቲ ቅድሚ ቁሩብ ደቓይቕ ዓይና መሊኣ ትጥምቶ ዝነበረት ዘሙይ፣ ዓይና መሊኣ ክትጥምቶ ኣሕፈራ። ድሕርታ ፍጻሜ ብዝወሰደቶ ስጉምቲ ተጣዕሰት። ኩሉ ድሕሪ ማይ ኮና። ተቐላጢፋ ክዳና ለቢሳ ገዛኣ ክትከይድ ተሃወኸት። እንተወዲእና ንኺድ ዶ ዘሙይ? ነብሳ ምርግጋእ ስኢና ንስሙ ዝንጥል ኣቢላ ጸውዓቶ። ኣቶ ዘሙይ ብዝረኸቦ ዓወት ገጹ ተኾልዐ። እወ፣ ክንከይድ ንኽእል ኢና። ረማሲሱ ዘይጸገቦ ነብሳ ቀሪቡ ዳግማይ እናዳህሰሰ። ድሕሪ ሰለፋ ኮይንዋ ማንም ወዲ ተባዕታይ ደፊሩ ተንኪፍዎ ዘይፈልጥ ነብሳ ብኣቶ ዘሙይ ምድፋሩ መመሊሱ ክቐርባ እንከሎ ብጣዕሳ ትሕመስ ነበረት። በጃኻ ንኺድ። ካብ ቅድሚኡ ክትርሕቕ ተሃወኸት። ቀዲማቶ ናብ ማዕጾ ኣምርሐት። ኣቶ ዘሙይ ኣንበሳ ከም ዝቐተለ ትዕንን ኢሉ ሰዓባ። ድሕሪ ዝተወሰነ ደቓይቕ ሄለን ኣብ ገዛውታ በጽሐት። ተቐላጢፋ ብምውራድ ቻው ከይበለቶ ዘብዘብ እናበለት ካብ ቅድሚኡ ተኸወለት። ብዝፈጸመቶ ስሕተት እናተበሳጨወት ገዛ ኣተወት። ናይ ካልእ እናጸላእኩስ ናበይ? እንታይ ዓይነት ቁርስስ ዕድል እዩ እዚ? እውይ! እናበለት ኮቦርታ ተሸፊና ብዝፈጸመቶ ዝሙት ኣምሪራ በኸየት። እቲ ገንዘብ ሓዊ ኮይኑ ከቃጽላ ተመነየት። ምሒር ብኽያት ርእሳ ተረውተረው ኣበላ። ተንሲኣ ክልተ ፓናዶል ናይ ቃንዛ ነናይ 100 ግራም ቅሒማ ርእሳ ብመንዲል ኣሲራ ተዓምጺጻ ጎቦ ኾነት። ክትድቅስ እኳ እንተበለት ዝፈጸመቶ ተግባር ኣብ ኣዒንታ እናተመላለሰ ድቃስ ከልኣ። ድሕሪ ክንደይ ቃልሲ ግን ኩሉ ሰውነታ ምስ ደኸመ ደቀሰት። ሙሉእ መዓልቲ ድቅስ ውዒላ ምስ ጠመየት ተንሰት። ብኽንደይ ሓይሊ ዝሰራሓቶ ጸብሒ ንኽትበልዖ ኣይኮነን ክትርእዮ እውን ጸልኣቶ። ኣቶ ዘሙይ ዝፈጸሞ ናብ ኣደባባይ ዝዘርዎ ዘሎ ኮይኑ እናተሰምዓ ውሽጣ ፍርሒ ተኻዕዎ። ደገ ከይትወጽእ ዋላ ተሰከፈት። ኩሉ ሰብ ዝገበረቶ ፈሊጡ ሸርሙጣ ዘማዊት እናበለ ዘዋርዳ ኮይኑ ተሰምዓ። እዘን ነብሰን ሸይጠን ዝነብራሲ ነዚ ነውሪ ስራሕ ከመይ ኢለን እየን ዓጊበናሉ ዝኸዳ? እሞ ድማ ምስ ብዙሓት ዝሙት እናፈጸማ? ውሽጣ እልቢ ዘይብላ ሓሳባት እናምጽአ ሰላማ ዘረጎ። ስራሕ ካብ ዘይትኣቱ ሳልስታ ኣቑጸረት። ኩሉ ድማ ብሓደ ረፍዲ ኣጽሊእዋ ነበረ። ኣቶ ዘሙይ ዘለዎ ገዛ ኣይኮነን ዝሓለፎ መንገዲ ክትረግጽ ፈቓደኛ ኣይነበረትን። በንጻሩ ኣቶ ዘሙይ ሄለን ክትመጽእ እሞ እቲ ሓንሳብ ዝጠዓሞ ዕሸል ሰውነታ ከስተማቕሮ ተሃንጠየ። ኣካላት ሄለን ፍሉይ ላዛ ዝተዓደለ ኮይኑ ተሰምዖ። ሓንሳብ ስለ ዝደፈርኩዋ ካልኣይ ክረኽባ ጸገም የብለይን። ሙሉእ ርእሰ ተኣማንነት ገይሩ ኣብ ልዕሊ ሄለን ከም ድላዩ ክሕምብጥ ዝኽልክሎ ከም ዘየለ ንነብሱ እመና። በታ ንመወዳእታ ግዜ ነብሳ ዝረኸበላ ምሸት ኣቢላ ንስራሕ ብዘይ ምምላሳ ብዙሕ ኣይተሓሳሰቦን። ምኽንያቱ ገጸይ ክትርኢ ድፍረት ስለ ዘይትረክብ እያ ጠፊኣ ዘላ ኢሉ እኳ እንተተጸናንዐ፣ ብዝወጸቶ ከይትጠፍእ እሞ እቲ ሓንሳብ ዝጠዓሞ ከይኩለፎ ግን ሰግአ። ካብዚኣ ወላ ሓደ ውላድ እንተረኺበ ከይተረድኦ ከይደቀሰ ክሓልም ጀመረ። ማናጀር ጌሹ ስለ ዝነበረ ኣቶ ዘሙይ ባዕሉ እዩ ትካሉ ከመሓድር ቀንዩ። ድሕሪ ሰዓት 7 ናብ ትካሉ መጺኡ ኣብ ኣፍ ደገ ኮይኑ ንኹለን ብዓይኑ ኮለለን። ብዘይካ ሄለን ኩለን ነበራ። ራሄል ብቕድሚኡ ሕልፍ ክትብል፣ "ስምዒ እስከ፣ እዛ ቆልዓ ሕጂ እውን ኣይኣተወትን?" ከምዘየላ ኣረጋጊጹ ከብቅዕ ንራሄል ጽርጽር በለላ። "ኣይኣተወትን፣ ምናልባት ከኣ ተጸሊእዋ ከይከውን።" ግምታ ተዛረበት። "ከይከውን ዋላ ተጸሊእዋ?" ክትደግመሉ ዝበለቶ ደገመላ። "እዋእ፣ ኣታ ዓምና፣ ግምተይ ተዛሪበ እምበር እንታይ ኮይና ደኣ ከመይ ኢለ ክፈልጥ?" ኣሕጺራ መለሰት። "ኪዲ ወንጫር፣ ተካል ትርኢት።" ኢዱ ሓፍ ኣቢሉ ወስ በላ። ራሄል እናሰሓቐት ካብ ቅድሚኡ ረሓቐት። ኣቶ ዘሙይ ዓቕሊ ክገዝእ ኣይከኣለን። መኪንኡ ኣልዒሉ ናብ ገዛ ብርሃኑ ተመርቀፈ። እንታይ እዋኑ ኣብ ገዛ ሄለን ምብጽሑ ንሱ እውን ተገረመ። ንቡር ዝጸንሐ እስትንፋሱ ብዘይተረድኦ ምኽንያት ህርመት ልቡ ዛየዱ እስትንፋሱ ተቐየረ። ኣዕሚቑ ንጹህ ኣየር ስሒቡ ረሳሕ ኣየር ንደገ ተፍኦ። ገዛኣ ተዓጽዩ ስለ ዝጸንሖ ክኹሕኩሕ ተቐሰበ። ሄለን ዝሑል ሙዚቃ ወሊዓ ኣብ ዓራታ ተጋዲማ ትሰምዕ ነበረት። ማዕጾ ቤታ ክኹሕኳሕ ምስ ሰምዐት፣ "መን?" በለት ነታ ድምጻ ልዒላ ዝነበረት ረድዮ መንከይ ድምጺ እናተሓተት። "ኣነ እየ ሄለን።" ትፈልጦ ድምጺ ብደገ ከቃልሕ ሰምዐት። ክትከፍቶ ግን ኣይመረጸትን። "መን ንስኻ?" ዳግማይ ሓተተት። "ኣነ ዘሙ እየ።" መንነቱ ኣፍለጣ። ስሙ ምስ ነገራ ብዘይ ምውልዋል ክትከፍቶ ምዃና ተኣማመነ። "እንታይ ገይረካ ዘይትምሕረኒ እታ ሰብኣይ? በጃኻ ርሓቐለይ፣ ኣይከፍተካን እየ።" ዘሙይ ምዃኑ ምስ ፈለጠት ቁጥዕ በለት። እታ ክትርስዖ ትቃለስ ዝነበረት ናይ ዝሙት ቃንዛ መሊሱ ኣሰኻኸራ። ኣቶ ዘሙይ ዘይተጸበየ መልሲ ሰምዐ። "እዋእ፣ እንታይ ደኣ ወሪድዋ እዛ ቆልዓ? ኣብ ክንዲ ደሃያ ክሓትትን ናፍቖተይ ከውጽእን ተገዲሰ ዝመጻኹስ ርሓቐለይ?" ምስ ነብሱ ተዛረበ። "ደሃይኪ ክሓትት እኮ እየ መጺአ ሄለን። ክፈትኒ እሞ እቲ ዝኾንክዮ ክፈልጥ።" ክትከፍቶ ተማሕጸና። "ዝኾንክዎ የብለይን ዘሙይ። ኣይኮነን ገዛይ ከፊተ ገጽካ ክርኢ፣ ድምጽኻ ክሰምዕ ከለኹ እውን ቃንዛ ይፈጥረለይ ኣሎ።" ኣቕበጸቶ። ኩሉ ዝተሓዋወሰ ዘሙይ ሓንሳብ ነብሳ ምስ ረኸበ ገንዘብ መቂርዋ ባዕላ ክትሓቶ እዩ ዝጽበ ነይሩ። ሕጂ ግን በንጻሩ ገጹ ክትርኢ ከም ዘይትደሊ ትሕብሮ ኣላ። ክትከፍቶ እናተመነየ ደቓይቕ ተጸብዩ ምስ ቀበጸ በታ ዝመጻ ብሕፍረት ተመልሰ። ኣቶ ዘሙይ እናንጸርጸረ ናብ ስርሑ ተመልሰ። ኣንጻዕንጾ ሄለን ነተን ካልኦት ሰራሕተኛታት ዝኣበስኦ ዘይብለን ክጸርፈንን ጸርጸር ክብለለንን ኣምሰየ። ከምኡ ዓይነት ባህርያት ስለ ዘይፈልጣሉ ሸበድበድ ክብላ ተካለን ኣምሰያ። ዓማዊል በብሓደ ክጸሩ ጀመሩ። እተን ወይተር ከኣ ናብ ምጽርራይ ኣተዋ። ኣቶ ዘሙይ ንራሄል ንኦፊሱ ጸውዓ። ራሄል ኣጸዋውዕኡ ዝኾነ ጸገም ኣጋጢምዎ ከም ዘሎ ኣኣንፈተላ። "ደሓን ድዩ ሰብኣይ ሎሚ?" ኩለን ክምልስኦ ዘይክእላ ሕቶ ኣልዓላ። ብዘይካ ዘሙይ ዝኾኖ ወላ ሓደ ዝፈልጥ ኣይነበረን። "ናይ ደሓን ይግበሮ እምበር እንታይ ፈሊጠሉ ኢልክናኒ ኢኽን? ሒዛታ ዝነበረት መወልወሊ ባይታ ኣጸጊዓ ኸደቶ። ዘሙይ ኣብ ኦፊስ ኮይኑ ናብዝን ናብትን ክመላለስ ጸንሓ። ሰላሕ ኢላ ብምእታው፣ "መጺአ ኣለኹ ዓምና" ብጎባ ዓይና እናጠመተት። "ኢሂ፣ ዕውር ዶ ትፈልጥኒ ኢኺ ዘሙይ? ይርእየኪ እንድየ ዘለኹ።" ኣጉባዕብዐላ። "ሰሚዕኪ፣ ስራሕኪ ምስ ወዳእኺ ኣብታ ትፈልጥያ ክጽበየኪ። ወዲአ ኣለኹ።" ሓጺር መልእኽቱ ኣመሓላለፈ። ራሄል ቅልጥፍ ኢሉ ተረድኣ። "ሕራይ ዓምና።" ካልእ ከይወሰኸት መሰስ በለት። ካብ ኣስራሕን ሰራሕተኛን ወጻኢ ንሱ ብገንዘቡ፣ ንሳ ብነብሳ ዓራት ዘራኽቦም ሰባት እዮም ነይሮም። ኣቶ ዘሙይ ኣብ በዓል ራሄል ፈቲኑ ዝተዓወተሉ መድረኽ ኣብ ሄለን ዘይምስርሑ ኣመና ኣተሓሳሰቦም። እቲ ኣብ ሄለን ክፍጽሞ ዝሓሰበ ድማ ናብ ራሄል ኣቕንዖ። ራሄል ግዜ ከይበልዐት ግምጥል ምባላ መሳርሕታ ገረመን። "መሓዝጂ፣ እዚ ሰብኣይ ደኣ ደሓን ድዩ?" ሓንቲ ካብ መሳርሕታ ኩነታቱ ክትፈልጥ ተሃወኸት። "ባዕሉ ይፈልጥ ቋንቋን። ከም ዘይጸዋዓኒ፣ ኣቲ ተሰልቢጥኒ። መን ጸዊዕኪ መጺኺ ኢልኒ?" በለተን እቲ ናይ ክልቲኦም ስምምዕ ገምጢላ። "እዋእ፣ እሞ ኸይዳቶላ?" ኢለን ተተሓሒዘን እዝኒ ዘደንቁር ሰሓቕ ፈነዋ። ስራሐን ምስ ዛዘማ፣ ራሄል ናብቲ ሓሓሊፎም ምስ ኣቶ ዘሙይ ዝራኸቡላ ሆቴል ኣቕንዐት። ድሕሪ ኣቶ ዘሙይ ምኻዶም ሄለን ብሓሳብ ተበልዐት። ሃንደበት ድማ ኣብ ኣእምሮኣ ሓደ ሓሳብ መጻ። "ከምኡ ይሕሸኒ። ካብ ኣብዚ ኮፍ ኢለ ዝርበሽ፣ ቁሩብ ከማን የዕሪፈ ነብሰይ ኣረጋጊአ ክመጽእ ይበልጽ።" ናብ ዓዳ ክትከይድ ሓድሽ መደብ ሓንጸጸት። ካብ ከተማ ኣስመራ ርሒቓ ሓጢኣታ ክትድምስስ ወሰነት። ተቐላጢፋ ቅያር ክዳውንታ ጠራነፈት። ሄለን ንግሆ መሳጊድ ንምእመናን ናብ ጸሎት ክጽውዓ ብመጉልሒ ድምጺ ምስ ሰምዐት፣ ከም ዝነግሀ ተረዲኣ፣ ገጻ ማይ ኪዓትሉ፣ ነተን ብድርኡ ጠርኒፋተን ዝነበረት ክዳውንታ ኣልዒላ ተበገሰት። ኣብ መዋፈሪ መጓዓዝያ ዕዳጋ ሓሙስ በጺሓ፣ ናብታ ብቐጥታ ናብ ዓዳ ተእትዋ መጓዓዝያ ተሳፈረት። ድሕሪ ነዊሕን ኣድካምን ጉዕዞ ናብ ዓዳ ብሰላም ኣተወት። ዝዓበየትሉ ቤት ካብ ዝወረደቶ ናይ ርብዒ ሰዓት ጉዕዞ ነበሮም። ገዛ ብዝኣተወት ወላዲታ ምስ ክልተ ኣሕዋታ ተኾርምየን ጸንሓ። ሃንደበት ምምጻእ ሄለን ምስቲ ዝቐነየኦ ዘየቕስን ሓዘን ዝፈጠረለን ኣጋጣሚ ተደሚሩ፣ ኣይ ሓጎስ ኣይ ሓዘን ኮይንወን፣ ካብ ዝነበረኦ ብድድ ኢለን ጋሎም ክሓቕፋ የእዳወን ዘርጊሐን ተዓነዳ። ሄለን እውን ናፊቓተን ብምንባራ፣ "ኣደይ፣ ከመይ ቀኒኺ?" ብምባል ኣትሪራ ሓቖፈተን። ወላዲታ ጓለን ሓቒፈን ኣይ ኣይ እናበላ ልቕሶ ተተሓሕዞም። ሄለን ብኻይታ ኣዲኣ ተሓዋወሳ። "ኣደይ፣ ኣይትንብዕባ" በለተን ብንብዓት ዝተረከሰ ገጽ ወላዲታ በእዳዋ እናደረዘት። "እንታይ ከዘየንብዕ ኣለኒ እንትድራረይ? ኣይ ሓጋዘየ እንደ ስኢነ" በላ። እንታይ ይብላ ከም ዝነበራ ዘይተረድኣ ሄለን፣ "እንታይ ዲና ኮይና? እንታይ ኢኺ ኾንኪ?" እናሓተተት ንኣሕዋታ ተመልከተት። ምንኣስ ሓዋ ከም ዘይነበረ ኣስተብሃለት። "ተመስገንከ?" ጠየቐት። "ብዙሕ ገይሩ ገዛና ካብ ዘይመጽእ።" እታ ምንኣስ ሓብታ ከይረኣየቶ ከም ዝቐነየት ሓበረታ። እቲ ዝነበረ ኩነታት ወላዲታ እምበር እቶም ደቀን ክብደቱ ስለ ዘይተረድኦም ዝፈልጥዎ ኣይነበሮምን። "ኣደ፣ ናበይ ድዩ ኸይዱ? ሓቃ ድያ እዛ ቆልዓ?" ቆላሕታኣ ናብ ወላዲታ መለሰት። ምስቲ ወላዲታ ሓጋዘይ እንዴ ስኢነ ዝበልኦ ገለ ዘይበርሃላ ነገር ተፈጢሩ ከም ዘሎ ተረድአት። "እንታይ እሞ ክብሌን ትብሌን ዓይነይ? ካብ እንዳነ ዘምጽኣሉ ዝበሃል ዘሎ?" እናበላ ጥራይ ኣስቆርቆራ። "ኣደ፣ በጃኺ እንዶ ህድእ ኢልኪ ረድእኒ። እንታይ ኢኺ ክተምጽእሉ? በጃኺ ኣደ።" ንብዓት ወላዲታ ከብዳ ገላበጦ። "ኣነ ከለኹ እንታይ ዘንብዕ ኣለኪ? ጥራይ እቲ ዝኾነ ንገርኒ።" ከተተሃዳድአን ሕቑፍ ኣበለተን። ሽዑስ ኣደይ ምሕረት ቁሩብ ተረጋግኣ። ኢለን ጸረርታ ንብዓተን ብመንዲለን ደረዛ። ኣንታ ሓውኺ እናያልኩም እዞም መዛንኡ ተተሓሒዙ ስግሮ ዶብ ከይዱ። ካብ ሱዳን ንሊብያ ክኸይድ ሒዞም ወይ ክንቀትሎ ኢና ወይ ገንዘብ ኢሎም ኣደራ ኣውሪዶምልና። ዝቐነነየ ሃለዋት ሃለዋት ኣይኮነን። ከብደይ ሓቒፈ እየ ዘለኹ። ንስኺ ካብ ሕቑፈይ ተፈሊኺ ዘይከኣልክዎ ብምባል ዘርዚረን ዘሸቐለን ጉዳይ ዓይኒ ዓይና እናነበዓ ከብደን ብኢደን ጠሚረን ጸወይኣ። ሄለን ንኽትኣምኖ ዘጸግም ስማዕ ሰምዐት። ልዕሊ ኩሉ ኸኣ ንኽኸፍልኦ ዝተኣዘዘ ገንዘብ ካብ ዝውለዳ ኣትሒዘን እውን ሰሚዐንኦ ዝፈልጣ ኣይኮናን። 120,000 እናበለት ሄለን ንሳ እውን ርእሳ ደፊኣ ሓዘነት። እንተዘይከፊልኩሞ ክንቀትሎ ኢና ኢሎምኒ ዝበለኣ ወላዲታ ስኽሕክሕ ኣበላ። ሓዋ ከምዛ ሽዓ ቀቲልናዮ ዝብልዋ ነብሳ ፈግ በላ። ኣንቲ ኣደ ንመኣስ እዮም ከኢሎምኺ? ዝገበረት ጌራ ህይወት ሓዋ ከተድሕን ንነብሳ ኣእመነታ። ካብ ሓሳብ ክትገላገል ንገዛኣ ዝመጸት፣ ካብ ናታ ዝኸፍአ ህይወት ዝሓትት ሓሳብ ኣብ ገዛ ተኾዲሙ ጸንሓ። ልዕሊ ኩሉ ወላዲታ ኣደንገጻ። ዝኾነት ወላዲት ኣይኮነን ንወድኺ ክንቀትሎ ኢና ኢልካ ከተስምዓ፣ ተዓንቂፉ ውላድኪ እንተኢልካያ እውን ከመይ ዘይትጭነቕ? ሄለን ጓለይ፣ ገለ ባበልን እንታይ ኢና ንገብሮ? ዘማኽር ዘይብለይ ንበይነይ ክጭነቕ ይቐኒ። እናበላ ፍታሕ ከተምጽኣለን ምኽሪ ካብ ጓለን ጠለባ። ሄለን እተን ብርኽሰት ዝረኸበተን ገንዘብ ኣብ ኢዳ ስለ ዝነበራ ቁሩብ ተረጋገት። ወላዲታ ከተቐስን ከኣ፣ "ኣደይ፣ ኣጆኺ ይቀትልዎን እዮም። ጥራይ ቁሩብ መዓልቲ ይሃቡና እምበር ኩሉ ናባይ ግደፍዮ።" ሙሉእ ጾር ክትስከሞ ምዃና ቃል ኣተወትለን። ንእለት ገጽ ወላዲታ ክበርህ እንከሎ ተዓዘበት። ብዘረባ ጓለን ልበን እኳ እንተተመልሰ፣ "ንሳስ ካበይ ዶ ክተምጽኣ እያ?" ዝብል ሓሳብ ግና መሊሱ ኣሻቐለን። "ኣንቲ ድራሪ፣ በይንኺ ከመይ ኢልኪ ክትክእልዮ? ኣነስ ሓሳበይ ከካፍለኪ፣ እዘን ዘምጻእክለይ ወርቂ ሸይጥኪ ሕዝየን እሞ፣ ዝተረፈ ኸኣ እንታይ እሞ ክንገብር? ቁሎትና ኢልና ዋላ ክንዘውር?" ኢለን ዘረበአን ከይዛዘማ ኮለፈተን። "ኣደይ፣ ኩሉ ናባይ ግደፍዮ እናበልኩኺ፣ ደገ ወጺኺ ቁሎትና ክትብሊ? እዚ ይከውንን እዩ። ዋላ እዚ ወርቂ ይሸየጥ ዝበልክዮ ስልማትኪ ቀንጢጠ ይሸይጦን እየ። ኣጆኺ ኣደ፣ ኣብ ዝሓጸረ ግዜ ዝገበርኩ ገይረ ክኸፍለሉ እየ። ጥራይ ንስኺ ዘይሕማምኪ ከይተምጽኢ፣ ነዞም ንኣሽቱ ኣሕዋተይ ድማ ጽላል ክትኮንዮም ንብዓት ግደፊ።" ሙሉእ ሓላፍነት ክትስከሞ ምዃና የእመነተን። ኣደይ ምሕረት ብዘረባ ውላደን ዓጊበን ሓሳባ ከስምረላ ኣብ ማእከል ቤተን ተደቢረን ናብ ፈጣሪአን ኣጻለታ። ኩሉ ጸረን ምስ ኣራገፋ ነታ ካብ እትመጽእ ብሽግር ዝተቐበላኣ ጓለን ዝኾነ ከም ዘይለኸፈት ተረዲእወን ዝብላዕ ከቕርባላ ምስውስው በላ። ሄለን ወላዲታ ረጊአን ምስ ተዓዘበት ንሳ እውን ሩፍ በለት። ነቲ ዝተቐረበላ መግቢ ኸኣ ጠምያ ስለ ዝነበረት ብዘይ ቀልዓለም ጽቡቕ ጌራ ተሰሓለቶ። ጽቡቕ ጌራ ምስ ተመገበት ዝበልዓትሉ ሸሓነ ኣልዒላ ካብ ዝቐነየኦ ሸቕላ ንምንጋፍ ናውቲ ቡን ቀራሪባ ከተስትየን ኣብ ሓደ ኸበባ። ሄለን ዝያዳ ክቐስና ብምባል ነቶም ንኣሽቱ ኣደራሪራ ድሕሪ መዳቕስኦም ምትሓዝ፣ "ኣደ፣ ከምቲ ዝበልኩኺ ጽቡቕ ጌርኪ መታን ክትቀስኒ፣ እዘን ገንዘብ ምሳኺ ሕዝየን" ኢላ ነተን ተማሊኣተን ዝመጸት 20,000 ናቕፋ ኣብ ኢዳ ኣረከበተን። ወይዘሮ ምሕረት ጓለን ዝሃበተን ገንዘብ ኣብ ኢደን ሒዘንኦ ከብቅዓ ምእማን ሰኣና። ሓጎሰን ልዕሊ ትጽቢተን ኮይኑ ሓፍ ኢለን ኮፍ በላ። "ሰብ ኢሉ መልኣኽ ሰዲዱለይ፣ ማህጸንኪ ዘቕስን ውላድ ተፍርየልኪ። እሾኽ ኣይጋእኪ ድራረይ" ኢለን ድሕሪ ምምራቕ ንውላደን ክሳብ ዝጸግባ ምዕጉርታ እናቐያየራ ሰዓምኣ። "ኣንቲ ድራረይ፣ እዚ ኩሉ ገንዘብ ካበይ ኢኺ ኣምጺኽዮ?" ሓንሳብ ንጓለን ሓንሳብ ነቲ ገንዘብ እናጠመታ ሕቶ ወርወራላ። ልዕሊ ዓቐን ሓጎስ ወላዲታ ንዓኣ እውን ቅሳነት ፈጠረላ። "ኣደ፣ እዚ ሂበኪ ዘለኹ ገንዘብ ሰሪሐ ዝኣከብክዎ እዩ። ኣነስ ገለ ሓገዝ ኣብ ናብራኺ እንተኾነ ኢለ እየ ሓሲበ መጽየ። ግን ፈጣሪ ድማ ካልእ ሒዙልና ጸኒሑ" በለተን። "ደሓን፣ ንሱ ዝሃበና ተመስገን ኢልና ክንቅበሎ ኢና እምበር ኣበይ ደኣ ክንኣቱ? ናይ ናብራ ስደለ ይኹን ዋላ ማይ በርበረ ጌርና ነሕልፎ። ሓንትስ እዚ ወደይ ጥራይ ካብ ኣፍ እዞም በላዕቲ ሰብ ባዕሉ የውጽኣዮ። ንዓኺ ድማ እዛ ጓለይ ዘቕስነኪ ውላድ ሂቡኪ እንተሪኤ" እናበላ ኣፍ ልበን ብኽልተ ኢደን ደጊፈን ንላዕሊ ኣንቃዕረራ። ኣጆኺ ኣደ፣ ኩሉ ከም ትምኒትኪ ክኸውን እዩ። ጥራይ ከም ዝተኸፍለ ሓሲብኪ ቅሰንለይ፣ በለተን። ወላዲታ ድሕሪ ሞት በዓል ቤተን ቁሩብ ሓሚቐን ብምርኣያ ኣመና ተሰምዓ። ራሄል ኣቶ ዘሙይ ብዝሓበርዋ መሰረት ናብ ገዛ ሄለን ተመላሊሳ ሰኣነታ። ንዓማኣ ኸኣ ዝበጽሓቶ ነገረቶም። ኣቶ ዘሙይ ግን ክኣምንዋ ኣይከኣሉን። ኣንቲ ቆልዓ፣ ገዛ ተጋጊኺ ከይትኾኒ። ከመይ ጌርኪ ስኢነያ ትብልኒ? ተጠራጠሩ። ራሄል ብዘረባ ኣቶ ዘሙይ ተናደደት። እንታይ ኮይነ እየ ዝጋገ? ጎረቤታ ከይተረፉ ሓቲተ፣ ናብዚ ኸይዳ ዝብለኒ ኸማን ኣይረኸብኩን። ግን ክንድዚ ተገዳስነት ደኣ ናይ ደሓን ድዩ ኣቶ ዘሙይ? ምሒር ደሃያ ምሕታቶም ከጠራጥራ ጀመረ። ዝምልከተኪ ጥራይ ስርሒ፣ ነውራም። ከምዛ ምስጢሮም ዝፈለጠቶም ኮይኑ ስለ ዝተሰምዖም ተጻረፉ። ዋእ፣ ንሱስ ኣይብልኹምን? ኣክንዲ ልኡኽኩም ዘብጻሕኩሲ ጸርፊ ደኣ እንታይ ኣምጽኦ? ኢላቶም ጸርጸር እናበለት ካብ ቅድሚኦም ረሓቐት። እዞን ቆልዑ ኣብ ርእሰይ ክሸና ቁሩብ እምበር ተሪፎን፣ ተካል ገጻ ኣፍ መጉእ። ንበይኖም ሃተውተው በሉ። ሓንሳብ ዶ ክዛረበኪ ዝሓፍተይ? ሓደ ዓሚል ንራሄል ዝኣዘዞ ቢራ ኣውሪዳትሉ ግልብጥ ምስ በለት፣ ከዛርባ ከም ዝደለየ ሓበራ። ጸገም የለን ምቁረይ፣ እንታይ ነይሩ? ብጥዑም መልሓሳ ቀረበቶ። ይቕሬታ ግበርለይ፣ ሄለን ስራሕ ገዲፋቶ ድያ ተመላሊሰ ክረኽባ ኣይከኣልኩን። ተወከሳ። ራሄል ንመጀመርታ ግዜ ብዛዕባ ሄለን ዝሓትት መንእሰይ ረኺባ ተገረመት። ነቲ ምልኩዕ ወዲ ንኻልኢት ዝኣክል ቀው ኢላ ብምጥማት፣ "እዚ ሰሙን እዚ ክትመላለስ ዶ ቀኒኻ ሓቀይ?" ሕቶኡ ጎስያ ሕቶ ሰንደወትሉ። እቲ መንእሰይ ብመልሳ እናተገረመ፣ "ጽቡቕ ኣለኺ። ምኽንያት ናብዚ መመላለሰየይ ከኣ ንሄለን ክረክብ ስለ ዝደለኹ እኳ እንተኾነ፣ ግን ክረኽባ ኣይከኣልኩን።" ንመልሳ እናተጸበየ መለሰላ። "ለካ እንዶ፣ ስራሕ ካብ ዘይትኣቱ ካልኣይ ሰሙና ኮይኑ ኣሎ። ዘመዳ ዲኻ ዋላስ?" ቁልዕጽዕጽ እናበለት መልስን ሕቶን ሰንደወትሉ። "ዘመዳ ይኹን ካልእ ኣይኮንኩን፣ ብሓደ ኣጋጣሚ ስለ ንፋለጥ እየ።" ከምዝን ከምትን ምባል ፈኾስኮስ ኮይኑ ተሰምዖ። "በል ከምዚ ዝበልኩኻ እዩ ሽኮር ወዲ። ከምኡ እናመጻኻ ደሃይ ግበር። እንተ ዘይሰሚሩልካ ድማ ሽፍቲ ትቕይር።" ክምስ ኢላቶ ናብቶም ሽዑ ዝኣተዉ ዓማዊል ኣበለት። እቲ መንእሰይ ብቐመጽምጻ እናተገረመ ካብኡ ምስ ተፈለየት ንበይኑ ሰሓቐ። ከየስተብሃለሉ ዝጸንሐ ቅርጺ ሰውነታ ኣብ ዘይትፈልጦ ዓለም ዘጥሕል ሓይሊ ከም ዝነበሮ ኣስተብሃለ። ሽፍቲ ትቕይር? ዘረባኣ ኣብ ውሽጡ መቓልሕ ክፈጥር ተፈለጦ። ምስ ነፍሲ ወከፍ ምንቅስቓሳታ ዝወዛወዝ ዝነበረ ስፖንዳኣ ሸውሃት ስምዒት ኣርሓወሉ። ነታ ዝኣዘዛ ኣስመራ ቢራ ጸንቂቑ፣ ኢዱ ሓፍ ኣቢሉ፣ መመልከቲቱ ኣጻብዕቱ ጢል ብምባል ክትደግሞ ምልክት ገበረላ። ራሄል ዝኣዘዛ መስተ ከይደንጎየት ሒዛትሉ ደበኽ በለት። "ገለ እሞ ውሰዲ፣ ከዕልለኪ ድማ ምደለኹ።" ኩሉ ኣጋውልኡ ተዓዚባ ከም ዝመሰጠቶ ፈሊጣ፣ "ኦ፣ ክይባሕ ደልዩ ማለት እዩ" እናበለት ብውሽጣ፣ "ጽቡቐይ፣ እዚታት ኣይርድኣንን እዩ፣ ከቢድ ሚዛን እንተዘይኮይኑ።" ወጻኢ ካብ ቢራ ከም እትጠልብ ሓበረቶ። "ማለትኪ?" ክበርሃሉ ደለየ። "እወ፣ ጠፊእካ ዶ? ዊስኪ እንተዘይኮይኑ ቢራ ዋላ እንተመትኩ እየ ቅርብ ዘይብላ።" ኣጻዕድያ ድሌታ ነገረቶ። ኣዘራርባኣን ምንቅስቓስ ኣካላታን ዝያዳ መሰጦ። "ጸገም የለን፣ ጥራይ ጥዑም ዕላል ወስኽሉ።" ራሄል ብሓሳባ ስለ ዝተሰማምዐ ዳብል ዊስኪ ምስ በረድ ሒዛ መጺኣ ኣብ ጎኑ ኮፍ በለት። ሓደ ክልተ እናበሉ መስተ ግሕጥ ኣምሰይዎ። ኣብ መንጎ ዕላሎም ራሄል፣ "ጉዳይ ፓርኪን ከመይ ኢኻ?" ዘሕድራ እንተኾይኑ ምስኡ ክትቅጽል፣ ድሌት እንተዘይብሉ ድማ ኣመስጊና ካልእ እንጀራኣ ክትምእርር መደባ ኣብ ምስራዕ ኣተወት። እቲ መንእሰይ ቀሪባ ከተዕልሎ ምስ ከኣለት፣ ብተውጽኦም ዝነበረት ውስጠዘ ዘለዎም ቃላት ትግርኛ ኣመና ተመሲጡ፣ "እንታይ? ማለት ሽርሙጥና እውን ተማሊእ ኢኺ ማለት ድዩ?" ኣብ ተውጽኦም ዝነበረት ቃላት በዳህቲ ትርጉማት እናውጽአት ንዓኣ ብዝጥዕማ ዕላል ክትቅልስ ብምምሰያ፣ ሸርሙጣ ዲኺ ኢሉ ምሕታቱ ብኸመይ ትትርጉሞ ከዛርባ ዘይውርዙይ ቃላት ሰንደወላ። እታ ብምሒር መስተ ረሲና ዝነበረት ራሄል ዘረባ እቲ መንእሰይ ኣክንዲ ዘሕርቓ ብሰሓቕ ከም ትፈሓስ ገበራ። ዝኣኽላ ድሕሪ ምስሓቕ፣ "እንታይ እስከ ብዙሕ ከስተብህለልካ ኣምሲ። ሽወያ ናይ ኣገላልጻ ድኽመት ከም ዘለካ ተዓዚበ። ግን ክሓተካ፣ ሸርሙጣ ማለት እንታይ ማለት እዩ?" ኣብተን ምስ ብዙሓት ኣወዳት ወጋሕ ፈታሕ ዝበለትለን ኣእላፈይቲ እዛ ቃል ክንደይ ግዜ ዘይሰማዓታ። ከምኡ ኢሎም ክጻረፉ እንከለዉ ንነብሶም ኣብ ቦታ ናይታ ዝጸርፍዋ ዘለዉ ሂዋን ኣየእትውዋን እዮም። ንሳ ሸርሙጣ እንተተባሂላ ንሶም ከ ሕቶ ኣልዒላ በልያ ትብሎም። እቲ ሃንደበት ዘይተጸበዮ ሕቶ ዝዘነቦ መንእሰይ ተገረመ። ክትሓርቕ ወይ ድማ ክትጻረፍ እናተጸበየ ምሕታታ ኣብ ነብሳ ልዑል ርእሰ ምትእምማን ከም ዘለዋ ኣረጋገጸ። ሕቶ ክምልስ ስለ ዝነበሮ ግን ነታ ትጽበዮ ዝነበረት ራሄል፣ "እዋ፣ ሸርሙጣ ደኣ ምስ ብዙሓት ትወጽእን መርወይ ስምዒትን ንዝኾነት ሄዋን መጸዊዓ እትጥቀመሉ ቃል እዩ" ብምባል ስቕ በለ። "እዞም ዓናጅል እዚኣ እንድያ ጸገምኩም። ንሓንቲ ምሳኻ ክትዝሙ ዝሓደረት ሄዋን ሸርሙጣ ትብላ እንተሊኻ፣ ንነብስኻ ከ እንታይ ኢልካ ትጽውዓ?" መልሲ ስለ ዘይትረኽበለይ ሸፈፍ ንበላ እዛ ሕቶ። ግን መረዳእታኻ ክትቅይር እንተደሊኻ፣ ሓባቲ መኣደኹኻ። ክሰምዓ እምበር ክምልሰላ ኣይከኣለን፣ ኣዝያ ቀልጢፋቶ። "ጽቡቕ፣ እንታይ ዓይነት ቲቪ እያ?" "ብብላሽ እትረኽባ ኣይኮነትን። ንኽትፈልጥ ኣብዚ ውረድ።" ኢዳ ዘርጊሓ ገንዘብ ሓተተት። ብደግኡ ተጨኒቑ ዝመጸ መንእሰይ ብራሄል ኩነታቱ ከም ዘይነበረ ክኸውን ጀመረ። ዝኾነ ከይተሰምዖ ኸኣ ኣብታ ዊጥ ኢላ ናብኡ ተዘርጊሓ ዝነበረት ኢዳ 100 ናቕፋ ኣረከበ። ራሄል ገማጢላ ረኣየታ። "ማራ ኬፍ ኣለካ፣ ሙደይ ከማን የዒሚርካለይ። በል ጽቡቕ ጌርካ ጽምበል። ጸብደል ብዕራይ" በለቶ። ራሄላ፣ "ብዘይ ጸርፊ ባ?" ሽዑስ ጸላዕላዕ ኣበለቶ እታ ጸርፊ። "ርኢኻ? እታ እንታይ ከም ዝስምዓኒ ከየመዛዘንካያ ዘውጻእኻያ መበገሲት ዘረባና ዝኾነት ሸርሙጣ ትብል ቃል ንዝኾነት ጓል ተሕርቓ እያ። ክትውክላ ግን ኣይትኽእልን። ስለዚ ሓንቲ ብሓንቲ ዓራት ኩሉ ክብረታ ሂባ ምሳኻ ኣንሶላ ክትጋፈፍ ዝሓደረት ሄዋን መርወይ ስምዒትካ ጥራይ ዘይኮነት እንኮላይ መርዓት እታ ለይቲ እያ። ጽቡቕ ወዲ፣ ተረዲእካ ኸውን ተስፋ ገብር። መርዓት እዛ ለይቲ ክኾነልካ እንተደሊኻ መጀመርታ ኣረኣእያኻ ክትቅይር ኣለካ። ብድሕሪኡ እቲ ውሳኔ ናብኡ ገደፈቶ። ብጣዕሚ ጽቡቕ መረዳእታ እዩ። ንኽልተ ብቓል ኪዳን ዝተጠምሩ እንታይ ምበልክዮም? ብቐዳማይ መልሳ ዓጊቡ ተወሳኺ ወስ ኣበለ። ኩሉ ሓደ እዩ። ንሕና ሽማግለታት ዘይብሉ ብሓንቲ ናይ ለይቲ ውልቃዊ ስምምዕ ንሓድር። ሰብ ሓዳር ድማ ብመንጎኝነት ሽማግለ ንዘለኣለም ሕጋውያን ሸራሙጥ ኮይኖም ክነብሩ ማሕላ ይፍጽሙ። ካልእ ድማ ንሕና ብዘይ ስክፍታ ኢና ክንጻወት ንሓድር። ንሳቶም ግን ምስናይ ስክፍትኦም እዮም ጸወትኦም ዘካይዱ። እቲ ፍልልይ ኣብ ስነ ሓሳብ ጥራይ እዩ ዘሎ። ርድኢታ ኣብርሃትሉ። ንሓንቲ ለይቲ መርዓተይ ክትኮኒ ክንደይ ኢኺ ትሓትኒ? እቲ ውጽኢት ከከም ኣከፋፍላኻ እዩ። ደሽ ብዑር እንተደፊዕካ እመነኒ፣ ካልኣይ ግዜ ንኽትምለስ ሳልስቲ ትበልዕን ኢኻ። ተሰማሚዐ ኣለኹ። ጽቡቕ ጌራ ከም ተጻውቶ ኣመነ። ተተሓሒዞም ድማ ህይወት ተመስገን ሓዋ ኣብ ናይ ሞትን ድሕነትን በቲ ሓደ፣ ንብዓትን ስቅያትን ወላዲታ በቲ ካልእ የእምሮኣ ኣናወጾም። ካብ ወላዲታ ተኾርምያ ክትነብዕ፣ ኣብ ዘይእቶ ኣትያ ህይወት ሓዋን ንብዓት ወላዲታን ክትድብስ ዘይስገርን ይጽንሓለይ ዘይበሃሎን ግድን ክምለስ ዘለዎን ሓደራ ተሰኪማ ናብ ኣስመራ ኣብ ሰሙና ተመለሰት ሄለን። ካብ ሓሳብ ክትሃድም ካልእ ሓሳብ ዝተቐበሎ የእምሮኣ ኣጋጢምዋ ንዘሎ ከቢድ ጉዳይ ትፈትሓሉ መንገዲ ሃሰው በለት። ብዝተፈላለየ ሓሳብ ዝተጨናነቐ ኣእምሮኣ መፍትሒ ክኾና ዝኽእል ሓሳብ ክቕርበላ ኣይከኣለን። በተን ወርሓዊ እትረኽበን ዝነበረት ክፍሊት ነቲ ተሪፉ ዝነበረ ገንዘብ ንወርሒ ተጸብያ ክሳብ እትእክቦ ህይወት ሓዋ ዘኽፍል ከይከውን ሰግአት። ሓሳብ ከተውርድ፣ ሓሳብ ከተደይብ፣ ይትረፍ እኹል ዕረፍቲ ከብዳ እውን ክትዝክር ኣይከኣለትን። ሃለፍ ኢልዋ እንተበልዐት እቲ ናብ ኣፋ ዘእተወቶ መግቢ ዕረ ኮይኑ ተሰምዓ። ብኽንደይ ሓይሊ ተቓሊሳ ፈውሲ ሞት ዝኸውን ጠዓመት። ፍታሕ ዘምጽእ ሓሳብ ከተምጽእ እንተኾይና ዕረፍቲ ክትወስድ ከም ዘለዋ ኣመነት። ከተዕርፍ ጎቦ እንተኾነት ግን ብተመላለስቲ ኣእላፍ ሓሳባት ቀም ከተብል ኣይከኣለትን። ተካል ለይቲ ሓዲራ ተካል መዓልቲ ወዓለት። ርእሳ ክብድ ኢልዋ እንከሎ ድማ ቀያይራ ናብ ስርሓ ወፈረት። ድሕሪታ ኣቶ ዘሙይ ነብሳ ዝረኸቡላ መዓልቲ ክትምለሶ ዘይሓሰበት ስራሕ ዘገደዳ ጉዳይ ምስ ረኸበት ተመለሰቶም። እንታይ ኢለ እየ ከመኽኒ? ገጽካ ክርኢ ደለኒ ዝበልክዎ ዘሙይ ሕጂ ይቕበለኒ ዶ ኸውን? ኣንታ ፈጣሪ፣ ጽላልካ ኣውርደለይ በጃኻ። ጸግዒ የብለይን ኣቦይ መዓረይ። ብሓሳብ ተዋሒጣ ስራሓ በጽሐት። ከምዛ ንስራሕ ኢላ ዘይተበገሰት ኣብ ኣፍ ደገ ስራሓ ምስ በጽሐት ሰገጥ በለት። ክኣቱ ዶ ዋላስ ክምለስ? እናበለት ኣብ ማንታ ሓሳብ ተቓቐረት። ኣብ ከምዚ ኩነታት እንከላ ኣቶ ዘሙይ፣ "ደሓን ዲኺ? እንታይ ክሕግዘኪ?" ኣብ ኣፍ ደገ ስርሖም ዓወንወን ትብል ዝነበረት ሰብ ጽቡቕ ገይሮም ስለ ዘየስተብሃሉላ ሓገዝ ትደሊ ከይትኸውን ተወከስዋ። ሄለን ድምጹ ጽቡቕ ገይራ ስለ ዘላለየቶ ልባ ክትሞልቋ ክሳብ ትደሊ ፈግ በለት። ልባ ውትፍ ውትፍ በለታ። ገና ከይመለሰት ኣብ ጥቓ በጺሖም መንነታ ስለ ዝፈለጡ ንሶም እውን ዘይተጸበይዎ ኮይንዎም ሰጋእ ኢሎም ሓደ ሶጉሚ ንድሕሪት ምልስ በሉ። ሄለን ገና ከይመለሰት፣ "ወይለይ፣ ሄለን ደኣ ኣበይ ነይርኪ ኢኺ ሕጂ ዝመጻኺ? ስራሕ ብሰንኪ ክብደል? ቦታኺ ብኻልእ ስለ ዝተተክአ ንዓኺ ዝኸውን ቦታ የለን። ብኽብረትኪ ካብዚ ቦታ ስራሕ ርሓቒ" በልዋ። ሄለን ብዘረባ ኣቶ ዘሙይ ሰንበረት። ኩሉ ኣፍ ደገ ህይወት ዝተዓጽወ ኮይኑ ተሰምዓ። እታ ሓንቲ ኣላትኒ ትብላ ዝነበረት ስራሕ ብኻልእ ክትትካእ ትጽበዮ ኣይነበረትን። ዝብልዋ ዝነበሩ ሓሶት ክኾነላ ተመነየት። "ኣቶ ዘሙይ መዓረይ፣ ሽግረይ ረኺበ በጃኹም። እዛ እዋን እዚኣ ክሓልፋ በጃኹም ኣይትጨክኑለይ።" ኣብ ብርኮም ተደፊኣ ኣብ ምልማን ኣተወት። ኣቶ ዘሙይ ሃንደበት ዝመጾም ሓሳባት ሰንድዮም ልባ መሸትዋ። እታ ሓንሳብ መቐረቱ ዝጠዓምዎ ነብሳ እንተ ሰጒጎማ ከም ዘይረኽብዎ ስለ ዝተረድኡ ኣፈራሪሖም ክመልስዋ ክዋስኡ ጀመሩ። "ሽግርኪ ክፈትሕ ኣይኮንኩን እዚ ትካል ከፊተ እየ ክትፈልጢ። ገዛ እንዳ ዓለቦኺ ኮይኑ ድዩ ዝስምዓኪ ዘሎ? ኣብ ድላይኪ ትኣትዊ፣ ኣብ ድላይኪ ኮፍ ትብሊ። ሕጂ ዘረባ ከይወሰኽኪ ጥራይ ርሓቒ" ኢሎማ ደድሕሮም ኣትያ ክትልምኖም ከም ዝኾነት ኣሚኖም ተደፊኣ እናለመነቶም ነው ኣቢሎማ ንውሽጢ ኣተዉ። ሄለን ረጊጾማ ምኻዶም ልባ ዓጸዋ። ዝቐደመ ዘዳኸመ ሓሳብ ብምንባሩ ደድሕሮኦም ከይዳ ክትልምኖም ኣይከኣለትን። ንእለት ተስፋ ቆሪጻ ምስናይ ንብዓታ ናብ ቤታ ተመልሰት። ኣቶ ዘሙይ ክትልምኖም እናተጸበዩ ኣፍ ልቦም ነፊሖም ስርሖም ከም ዘይኣተዉ፣ ኣሰር ሄለን ብድሕሪኦም ከም ዘይሰዓቦም ምስ ፈለጡ፣ ንሶም እውን ብዝወሰድዎ ስጉምቲ ተጣዕሱ። ቦታ ሄለን ብዝኾነ ከም ዘይተተክአ እናፈለጡ ልባ ክሰብርዋ ዝሓሰቡ ድርቅና ሄለን ልቦም ሰበሮም። ክልመኑ ከም ዘይጸንሑ ክልምኑ ኣይተዋሕጠሎምን። ድሌቶም ኣብ ዝደለይዎ ክረኽቡ እንተኾይኖም ግን ጸገማ ሽፋን ክጥቀምሉ የእምሮኦም ቅልጡፍ ሓሳብ ሰንደወሎም። ብኸመይ ጌጎም ኣሪሞም ይመልስዋ ኣብ ሓሳብ ተጸምዱ። ሄለን ገዛ ዓጽያ እናነብዐት ማዕጾኣ ከድምጽ ሰማዓቶም። ገዛኣ ብዝኸፈተት እቶም ኣብ ብርኮም ተደፊኣ ክትልምኖም ከም ዘይጸንሐት ረጊጾማ ዝኣተዉ ኣቶ ዘሙይ ተገቲሮም ምርኣያ መሊሱ ኣሕረቓ። "ረጊጽካኒ ዶ ኣይከድካን? እንታይ ክትገብር ቤተይ መጺኻ?" ኣብ ስምዒት ኣትያ ኣቱም ገዲፋ ኣታ እናበለት ዘንጠለቶም። ኣቶ ዘሙይ ብተግባሮም ሓፊሮም ርእሶም ኣድነኑ። "ኣነስ ቀልዲ እየ ሓሲበ እየ ሄለን ጓለይ፣ ጌጋይ ክእርም፣ ጸገምኪ ድማ ክሰምዕ እየ መጺአ። እምበር ከምዚ ጌርኪ ትንድሪ መኣስ መሲሉኒ?" ባዕላ ካብ መጸቶም ጸገማ መእተዊ ገዛ ክኾኖም በታ ተገድሳ መጽዋ። ሄለን ጸገማ ኸፋኹስላ ትደሊ ሰብ ስለ ዝነበረት ዘረባ ኣቶ ዞሙይ ካብ ሕርቃን ምልስ ኣበላ። ኣቶ ዞሙይ ግዜ ክበልዑ ኣይደለዩን። ሄለን፣ ገዛ እሞ ንእቶ ሃዲእክ ጸገምኩ ተካፍለኒ። ዓቕመይ ዝፈቕዶ ክሕግዘኪ ይኽእል ይኸውን። ገዛ ኣትዮም ክረዳድኡ ክትፈቕደሎም ደለዩ። ኣብ ኣፍ ደገ ተገቲራ ዝነበረት ሄለን ከኣትዉ ኣፍ ደገ ገደፈትሎም። ኣብ ገዛ ምስ ኣተዉ ብዘይ ዘረባ ደቓይቕ ሓለፈ። ስቕስቕ ምባል ዓቕሎም ዘጽበበሎም ኣቶ ዞሙይ ነቲ ሰፊኑ ዝነበረ ስቕታ ንምስባር እሕሕ ጎረሮኦም ጸረጉ። ዘረባ ክጅምሩን ኣቓልቦ ሄለን ክረኽቡን። ሄለን፣ እንታይ ጸገም ይጓኒፍኪ ጠፊእካ ቐኒኺ? ጸገማ ከተካፍሎም ዘረባ ኸፈቱ። ሄለን ኣቶ ዞሙይ ክፈልጥዎ ዝደለዩ ኩሉ ጽቡቕ ጌራ ንምክፋል፣ ኣቶ ዞሙይ፣ በጃኹም ህይወት ሓወይ ኣብ ሓደጋ ኣሎ። ዓቕምኹም ሓገዝ ከድልየኒ ድማ ንቡር እዩ። ነገር ቁልዕነት ኢላ ዘረባኣ ብምጅማር፣ እቲ ልዕሊ ዓቕማ ኮይኑ ዘጨነቓ ጉዳይ ብዘይተረፍ ዘርዚራ ገለጸትሎም። ኣቶ ዞሙይ እቲ ካብ ሄለን ዝሰምዕዎ ዝነበሩ ዛንታ ኣብ ከተማ ኣስመራ እንተኾነ እውን ዝዕለለሉ ዝነበረ ውዑይ ተራእዩን ተሰሚዑን ዘይፈለጥ ጋሻ ተርእዮ ንኽንደይ ስድራ ቤታት ከብደን ሓቒፈን ከም ዝነበራ ዝሰምዕዎ ዝነበሩ እዩ። እታ ሓገዞም ትሓትት ዝነበረት ሰራሕተኛኦም ከኣ ሓቂ ትዛረብ ምንባራ ክብደቱ ረዚን ምዃኑ ክርድኡ ኣይተጸገሙን። ጽብቕቲ ኣጋጣሚ ተፈጢራትልካ ኣላ ዞሚ። እዚኣ ደኣ እንታይ ዓይንኻ ክትሓስየሉ? ቁሩብ ሓጊዝካ ድላይካ ትረኽበሉ ሜዳ ተፈጢሩልካ ኣሎ። ሰይጣን ዝበሓቶ መንፈሶም ኣነዋሪ ተግባሮም ክፍጽሙ ኣተባብዖም። ሕማቕ ረኺብኪ ሄለን፣ ደሓን ኣጆኺ። ኩሉ ከከም ኣመጻጽኡ ክኸይድ እዩ። ተሓቲትክዮ ዘለኺ ገንዘብ እምበረ መጠን ብዙሕ እዩ። ግን ዓቕሚ ክሕግዘኪ ቃል ይኣትወልኪ። ጽባሕ ስራሕ ክጀምሪ። እቲ ዝኸውን ከኣ ጽባሕ ኣብ ስራሕ ንዘራረበሉ። ብምባል ጽቡቕ ለይቲ ተመንዮም ተፋንዮም ወጹ። ሄለን እታ ጽልግልግ ክትብል ዝጸንሐት ናይ ተስፋ ብርሃና ብዘረባ ዓማ ብርሃና ክትዕቅብ ተፈለጣ። ተጻዒንዋ ዝነበረ ተስፋ ምቑራጽ ከብ እንደገና ብተስፋ ክትኩላዕ ጀመረት። በታ ዝረኸበታ ንእሽተይ ብርሃን ተስፋ ተደዓዒሳ ሙሉእ ክኾነላ ተመነየት። ኣቶ ዞሙይ ከጸብቑ ክብሉ ጸይቖሞ ዝነበሩ ጉዳይ ይቕሬታ ሓቲቶም ብምዕራዮም ቁሙጥ ረብሓ ከም ዝረኸቡ ሓሰብዎም። ብጽቡቕ መንፈስ ከኣ ናብ ስርሖም ተመልሱ። እቲ ሄለን ደልያቶ ዘላ ሓገዝ በቲ ንሶም ዝደለይዎ መንገዲ ክቕይርዎ ደምደሙ። እምበርከ ነጻ ዝበሃል ምሳሕ የለን። ምስ ነብሶም ተላዘቡ። ንጽባሒቱ ስራሕ ክትጅምር ዝተፈቕደላ ሄለን ኣብ ግቡእ ሰዓታ ተረኽበት። መሳርሕታ ድሁል መንፈስ ሄለን ከስተብህላ ኣይተጸገማን። ፍሕሹ ገጻ ጸለሎ መሲሉ ዝነበረ ነጠፍጠፍ ዝሒሉ ዝን ክትብልን እታ መዓልቲ ተዛዘመት። እቲ ዝነበረ ኩነታታ ኣብ ዓይኒ መሳርሕታ ስለ ዘእተዋ ሕቶ ክለዓል ግድን ነበረ። እታ ካብ ኩለን ብዋዒኣ እትፍለጥ ጣጣ መዓንዳ ኢለን ዝጽውዓ ራሄል፣ ኣቲ ማዕረይ፣ ካን ከም ደዓል ኣቦኺ ከም ድላይኪ ጌርክዮ ስራሕ? በዓል ንሕና ኸኣ ደቃይቕ እንተደንጊና ብጫ ካርድ ብዛ ኣፍ ደገ ተቐበለና። ደሓን ዲኺ ሸቒልክና እኮ ቐኒኺ። ፈለማ ክትብሎ ዝግብኣ ንድሕሪት ኣበለቶም። ንስኺ ኸኣ ጸወታ ዘይምነወኪ። ዓዲ ኸይደ ቐንየ፣ ግን ብሓሳብ ደኺማ ክትዛረበሉ ዋላ ኣይደለየትን። እንታይ ግን? ሕጂ ኸ እንታይ ኣጋጢሙኪ? ኩሉ ክትፈልጥ እትደሊ ራሄል ቀስቀሰታ። ኣቲ ራሄል ሓፍተይ፣ በጃኻ ግደፍኒ። እንታይ ኢለ ክጸውየሉ ኸማን ሕጂስ ጠፊእኒ። ዘይጽወየሉ ደኣ እንታይ ኮይኑ እዩ? ጸገም እንተኾይኑ ካፍልና፣ መፍትሒ ድማ ንደልየሉ። ካብኡ ሓሊፍና ደኣ ብሓደ ምስራሕና እንታይ ትርጉም ኣለዎ? ሓቀይ እንድየ። ንመሳርሕታ ጠመተተን። ሓቂ ከለኺ፣ ዓቕምና ንገብር። ሓንቲ ካልእ ደገፈታ። ምዃንሲ ሓቃተን እየን። ጸገም ተኻፊልካ እንደ ኩነት እንትብል ኣደይ። ወላዲታ ዝብልኣ ዝነበረ ሓሳብ ቅጅል በላ። ድሕሪ ክንደይ ክትነግረን ወሰነት። ንሱስ ሓቅኽን ኣለኽን፣ እንታይ ገበርክን ኢለ እምበር። እቲ ኸቢድዋ ዝነበረ ጸገም ብሰፊሑ ኣዕለለተን። ነቲ ዕላል ብጽሞና ክከታተላ ዝጸንሓ መሳርሕታ፣ እወይ ሓፍተይ፣ ጸገም ኣብ ርእሲ ጸገም? እንታይ ይበሃል እዚ ደቀይ? እንታይ ሕማቕ ግዜ ኢና በጺሕና? ሰብ ንሰብ ዝበልዓሉ? ኣጆኺ፣ ኣምላኽ ባዕሉ ጽላሉ የንብረሉ። እናበላ በብኣፈን መጸናንዒ ቃላት ሰንደዋላ። ንሓድሕደን ተረዳዲኤን ከኣ ዝኾነ ክገብራላ ምዃነን ቃል ኣተዋላ። ሄለን መሳርሕታ ምስኣ ምድንጋጸን ጸገማ ክፈኹሳ ተፈለጣ። ከምቲ ቃል ዝኣተዋላ ኸኣ ካብ ደሞዘን ዓዓቕመን ኣዋጺኤን 2,000 ናቕፋ ለገሳላ። ኣቶ ዘሙይ ስራሕ ድሕሪ ምጅማራ ድሕሪ ክልተ መዓልቲ ጸውዕዋ። ሄለን በቲ መሳርሕታ ዝገበራላ ንእሽተይ ሓገዝ ተተባቢዓ ስለ ዝነበረት ካብ ዝቐነየቱ ሕማቕ መንፈስ ወጺኣ ነበረት። ቃሎም ኣኽቢራ ኸኣ ናብ ኦፊሶም ኣተወት። ኦ ሄለን፣ መጺኺ? በሊ ኮፍ በሊ። ሕራይ። ትእዛዞም ኣኽቢራ ተቐመጠት። ኣቶ ዘሙይ ዝብልዋ ክሓስቡ እዮም ቀንዮም። ሓገዝ ትደሊ ዝነበረት ሄለን ክሕግዝዋ እንተኾይኖም ሞሳ ሓገዞም ክሓትዋ ወዲኦሞ እዮም ነይሮም። እወ ሄለን። ሓሳባቶም ጠርኒፎም ዘረባ ጀመሩ። ብኸመይ ይሕግዘኪ ከሰላስል ይቐኒ። ዓቕሚ ዘፍቅዶ ድማ ክህበኪ ምዃነይ ወዲኤ ጸዊዐኪ። ዘረባኦም በቲኾም ስምዒታታ ከንብቡ ናብ ገጻ ጠመቱ። የቐኒለይ ኣቶ ዘሙይ፣ ኣብ ካሕሳኹም የውዕለኒ። ናይ ገንዘብ ጸገም ዘይብሎም ኣስራሒኣ ርብሕ ዝበለ ገንዘብ ከም ዝህብዋ ተኣማሚና ነበረት። የቐኒለይ ዘድልየ ኣይኮነን። ክሕግዘኪ እንከለኹ ንስኺ ድማ ክትሕግዝኒ ምዃንኪ ክትፈልጢ ኣለኪ። ሽዑ እውን ጠመትዋ። ሄለን እቲ ዘረባ ናበይ ኣንፈት ይኸይድ ከም ዘሎ ተረድኣ። ህይወት ሓዋ ከተድሕን ኣብ ዘይእቶ ክትኣቱ ምዃና ንነፍሳ የእሚናታ ስለ ዝነበረት ብዘረባኦም ኣይሰንበደትን። ጸገም የለን፣ ካባይ ትደልዮ ሓገዝ ግን እንታይ እዩ? ቆብ ኣበለቶም። እዚአን 15,000 ናቕፋ እየን። ካብ ካዝና ስሒቦም ኣብቲ ጣውላ ኣቐመጥወን። እዚአን ክሕግዘኪ እንተኾይነ ግን ንስኺ ድማ ከምታ ናይ ብቐዳማይ ነብሳ ከም ዝደልዩ ኣብርሁላ። ጓሎም ንእትኣክል ሄለን መልሲ ብመልሲ ክሕግዝዋ ምሕሳቦም ድኹም ሕልንኦም ኣሕዘና። ብገርሃ እንከላ ዝተጻወቱላ ከይኣክል ኣብታ ግድን ዝኾነታ ጸባብ ግዜ ከምኡ ምሕታቶም ስንፍንኦም ኣገረማ። ሰብኣይ ደሊኽን ጭሕሚ ኮና። ልዕሊ ኩሉ እተን ናብራ ኣሰኒፍወን ኩርሚ ኢለን ክነብዓ ዝጸንሓ ወላዲታ ቅጅል በልኣ። ኣጆኺ ኣደይ፣ ኩሉ ናባይ ግደፍዮ። ንወላዲታ ዝበለተን ዘረባ ኣብ ኣእምሮኣ መቓልሕ ሰንደወ። ከይፈተወት ከኣ ኣብ ሓሳቦም ረዓመት። ጽቡቕ ሕራይ። ኣቶ ዘሙይ ሓሳብ ልቦም ሰሚሩሎም ከበሮ ሓምሓም ደሰቑ። ካብ ተሰማማዕኪ እምበኣር ኩሉ ኣብ ገዛኺ ይኹነልና። ካልእ ስምምዕና ንኽልተ መዓልቲ እዩ። ማለት ሎምን ጽባሕን ካብ ስራሕ ምስ ተፈደስኪ። ድሌቶም ኣራገድዎ። በዚ ተሰማሚዖም ተፈላለዩ። ሄለን እተን ዝረኸበተን ገንዘብ ብጠቕላላ ምስ ናይ መሳርሕታ ተሓዊሰን 17,000 ኮናላ። ገና ብዙሕ ከኣ ተረፋ። ወርሓዊ መሃያኣ ንመነባብሮኣ ትሽፍነለን ስለ ዝነበረት ኣብ ግምት ዝኣቱ ኣይነበረን። ቁሩብ እኳ ካብ ሓሳብ እንተተገላገለት ፈጺማ ግን ክትቀስን ኣይከኣለትን። ሓንሳብ ምስ ኣቶ ዘሙይ ዝኣተወቶ ረሳሕ ስራሕ ምንዝርና ብዙሕ ሓጊዝዋ ብምርኣያ ዓይኒ ዓሚታ ነተን ዝተረፈኣ ንምምላእ ሓደ እዋን ራሄል ዝበለታ ኣዘከራ። ራሄል ድሕሪ ስራሕ ወይተር ናይት ከም እትወጽእ እንተኽኢላ ድማ ንሄለን ከተጀምራ ዝመኸረታ ዘኪራ ኣብ ሓሳባ መጸ። ሄለንን ራሄልን ኣብ ስራሕ ምስ ተራኸባ ሄለን እቲ ሙሉእ መዓልቲ ከተመላልሶ ዝወዓለት ሓሳብ ኣካፈለታ። ከምኡ ዓይነት ሓሳብ ክትሓስብ ዘይተጸበየታ ራሄል ሰንበደት። ብምግራም ክትጥምታ ደቓይቕ ኣሕለፈት። እዋእ ሄለን፣ ትማሊ ዶ ኣይኮንኩን ከምኡ ክብለኪ እንከለኹ ከይትበኣሲ ምሳይ ትብልኒ ዝነበርኪ? ተራስኒ ኢኺ ዘለኺ ምሽ? ኣይኣመነታን። ኣቲ ራሄል ሓፍተይ፣ እመንኒ፣ ይራስነኪ ኣይኮንኩን ዘለኹ። እንታይ እሞ ክገብር? ኩሉ ዕጽው ኢልኒ። ዝተሰከምክዎ ሓደራ ከቢድኒ። በጃኺ ራሄል ሓፍተይ። ክልተ የእዳዋ ዓትዒታ ኣትሪራ ለመነታ። ራሄል ክትኣምን ኣይከኣለትን። ካብ በልኪ ደኣ ደሓን ጸገም የለን። ኣነ ድማ ኩሉ ሽጣራታት ክሕከኪ እየ። ልዕሊ ኩሉ ግን ድፍረት ከድልየኪ እዩ። ክንደይ ድማ ኣለዉ ክጋልቡኻ ሓዲሮም ከይደፍዑኻ ዝሃድሙ። ኣዝዩ ብዙሕ እዩ ዘሎ። ገና ነቲ ነውሪ ስራሕ ከይኣተወቶ ማዕረ ክንደይ ከቢድ ምዃኑ ኣረዳእታ። ሄለን ሓንሳብ ስለ ዝወሰነት ከመይ ጌራ ሓደራኣ ትፍጽም እምበር እንታይ የጋጥማ ዘገድስ ኣይነበረን። መዓስ ከ ጥዑም ስራሕ ኣሎ ራሄል? ከመይ ኢላ እዛ ሽግር ትሓልፈለይ እየ ዝሓስብ ዘለኹ። ዘጋጠመ ድማ ኣሚን ኢልካ ምቕባል ጥራይ እዩ። ቆራጽ ስጉምታ ንድሕሪት ከም ዘይመልሳ ገለጸትላ። ክልቲኤን በዚ ተሰማሚዐን ካብ ስራሕ ምስ ተፈደሳ፣ ራሄል ሒዛታ ናብቲ ወትሩ እተምስየሉ ከባቢ ኒያላ ሆቴል ከደት። ውሽጢ ኣትየን ከኣ ኣብ ሓደ ጸግዒ ኮፍ በላ። መጸበዪ ዓማዊል ክኾነን ድማ ራሄል ዳብል ዊስኪ፣ ሄለን ድማ ውዑይ መስተ ኣዚዘን ዝጠልብወን ክሳብ ዝረኽባ ተጸበያ። ራሄል ኣብ ነንበይነን ሓሳብ ሰጢመን ስቕ ኢለን ብምንባረን መዕለሊ ክኾነን በቲ ሓደ፣ ክትፈልጦ ዘለዋ ካልእ እንተለዋ ድማ በቲ ካልእ ንመሓዛኣ ተዳህየታ። ኣስጊላ ዝጸንሐት ራሄል፣ "ኣቤት ሄለነይ" በለት ክትሰምዓ። "ኣብዚ ኮፍ ኢልና ደኣ ክሳብ መኣስ እዩ? ኣበይ ድዮም ዝርከቡ?" ኩሉ ተሓዋወሳ። ውጽእ ኢላ ብዙሕ ከይተጸበየት ነቶም ስምዒቶም ኣብ ኢዶም ዝኾነ ዝራብዕ ነብሳ ሂባ ገንዘብ ግሕጥ ግሕጥ ኣቢላ ክትከይድ ዝነበራ ስእሊ ትጽቢት ምስ ተወሰኾ ዓቕላ ኣጽበበት። ሄሉ፣ ቁሩብ ዓቕሊ ግበሪ። ዝኣኽሎም መምስ ጠዓሙ ንሳ ጥራይ ስለ ትረኣዮም ከይተጸውዑ ባዕሎም ክመጹ እዮም። ተመኩሮኣ ሓጊዝዋ ዓቕሊ ክትገዝእ መኸረታ። ድሕሪ ብዙሕ ትጽቢት ሰብ ገንዘብ ምዃኖም ዝምስከረሎም ኣጓብዝ ሄወን ሓኒቖም ክሓድሩ ኣብ ልክዕ ቦታ ተረኸቡ። ራሄልን ሄለንን ሓሓዲአን ሒዘን ከኣ ኣብ ኒያላ ሆቴል ሓደራ። ሄለን ኣብ ቀዳማይ እግራ ዘይርብርብ ጎበዝ በጺሕዋ ክሳብ ትቖስል ከየደቀሰ ሓደረ። ምስቲ ዝነበራ ድኻም ሓንሳብ ምስ ተራኸበት ቀም እኳ እንተበለት፣ እቲ ምስኣ ዝሓደረ ግን ካብ ልዋም ድቃሳ እናበራበረ ክረኽባ ተካል ብላዕ ክሳብ ትብል ገበራ። ከም ዘይሕለፍ ሄለን እታ ለይቲ ምእንቲ ርእሳ ክትብል ወግሐት። ኣብ ቀዳማይ እግራ ኸኣ ናይ ወርሒ ደሞዛ ዝኣክል 1000 ናቕፋ ሒዛ ገዛ ኣተወት። ብኸምዚ ዓይነት ኣካይዳ መዓልቲ ብመዓልቲ እናተተክአ ሰሙና ቆጸረት። ከምዚ ኢለን መዋእለን ዝነብራ ክንደይ ዓቕሊ ኣለወን? ኣንታ ፈጣሪ፣ ኣቐይመካ እየ ዘለኹ እሞ ጸገመይ ርኢኻ ይቕረ በለለይ። ምእንቲ ስድራኣ ዝኣተወቶ ዝሙት ምሒር ኣበሳጨዋ። እዛ እዋን እንተሰጊረያ እናበለት ፈጣሪ ካብ ጸገማ ከናግፋ ተመነየት። ኣብ ሓጺር ግዜ ሄለን ምስተን ኣብ ከምኡ ዓይነት ስራሕ ዝተዋፈራ ኣዋልድ ክትላለ ከኣለት። ኩለን ነናይ ገዛ ርእሰን ድሕረ ባይታን ጠባይን ዘለወን ክኾና እንከለዋ፣ ሓደ ናይ ሓባር ረቋሒ ከም ዘለወን ክትግንዘብ ኣይተጸገመትን። ገሊአን ብኸምቲ ናታ ብሽግር ነቲ ስራሕ ዝኣተውኦ ክኾና እንከለዋ፣ ገሊአን ግን ደቂ ርኹባት ክንሰንን ዕብዳን መዛንኦን ዘጽደፈንን እየን ዝነበራ። ንሱ ጥራይ ከይኣክል ድማ ግዙኣት ናይ ዝተፈላለያ ወልፍታት እውን እየን። መሕፈሪአን ቀንጢጠን ኣብ ጎዱፍ ስለ ዝደርበያኣ፣ ኣነዋሪ ጸርፍታት ክትጽረፋ እንከለዋ፣ ሓንቲ እውን ትኹን እቲ ህይወት ዘሕንኻ የብለንን። ከምዛ ካብ ሓንቲ ዒላ ዝገለልካየን ዓው ኢለን ዓጸፌታ ኣነዋሪ ጸርፍታት ክትጻረፋ ስክፍታ ዝበሃል የብለንን። ሓደ ሓደ ብመልሰን ኮነ ካልእ ጠባያተን ዝንድሩ ደቂ ተባዕትዮ በሰላ ዝገድፍ ማህረምቲ እውን የስዕቡለን እዮም። ምስቲ ካብ ናይ ኣራዊት ዘይፍለ ናብራ ብምልማደን ግን በሰለአን ንኽሽፍና ብገጸን ኣብ ሓርጭ ከም ዘእተኻየን ንፈውሲ ማሕላ ንቡር መልክዓ ሒዛ ትጸንሕ ኣይትርከበንን እያ። ሄለን ነዚ ኩሉ ዝተብሂላ በታ ጸገማ ክትፈትሕ ሓንሳብ ዝጸደፈታ ሃው ከይትብል ክትጥንቀቕ ከም ዘለዋ ብኣግኡ ተረድኣ። እቲ ስራሕ ሓንሳብ ጸገመይ ክፈትሓሉ ኢልካ ምስ ኣተኻዮ ዘይወጽእ ወልፊ ፈጢሩ ኣብ ጸልማት ዓለም ከም ዘንብር ካብ ሓደ ክልተ ክላለያ ዝኸኣላ ፋይቶት ካብ ዕላለን ምስ ሰምዐት ኣስካሕክሐት። እታ ዝወፈረትላ ምሸት ካብተን ዝሓለፋ መዓልታት ፍልይ ዝበለት ነበረት። ከምተን ካልኦት ደቂ ኣንስትዮ ኣብ ፍርቂ ሰለፋ ዝበጽሕ ሓጺር ጎና ክፋል ኣጥባታ ዘርኢ ተኸዲና ወጸት። እቲ ዝነበረ ዛሕሊ ክገርፋ እኳ እንተጀመረ፣ ዓይኒ ጠማቲ ስሒባ ብርክት ዝበለ ኣታዊ ንኽትረክብ ብምንባሩ ዕላማኣ ክትጻወር ግድነት ኮና። ንሳ ጥራይ ዘይኮነት፣ ኩለን እተን ዝተረፋ ፋይቶት እውን ዓይኒ ደለይተን ንምስሓብ ከምኡ ተኸዲነን እየን ዝወጻ። ሄለን ነቲ ስራሕ ሓዳሽ ብምንባራ ብዙሓት ዓማዊል ክትስሕብ ከኣለት። ከምኡ ድማ ካብተን ነባራት ብዙሕ ተቃውሞ ይገጥማ ነበረ። ምኽንያቱ ዓማዊለን ከይተረፉ ናብኣ ገጾም ስለ ዝዘሩ፣ ከምዛ ዝመንጠረትለን ብውልቅን ብጉሩብን ከፈራርሓ ጀሚረን እኳ እንተነበራ፣ ሄለን ዕላማ ስለ ዝነበራ ምስ ዝኾነት ነገራ ዝደለየታ ብልዙብ መንገዲ ጥራይ ክትከይድ ወሰነት። እንተኾነ ግን ሕልፍ ክብላን ተኣኪበንን ብጸርፊ ሞኽ ኣበልኣ። ሓንቲ ንኹለን ኣብ ቦስተአን ተእትወን ዝነበረት ኣርሓ ጡፍ ምስ በለትላ ግን ተጸማምነታ ወዲኣ ፈትያ ክሳብ ትጸልእ ፈፈው ኣበለታ። ካብታ መዓልቲ ጀሚራ ኸኣ ትደፍራ ዘይብላ ብሰላም ክትሰርሕ ከኣለት። ዕላል ሄለን ኣብ እዝኒ ብዙሓት ክበጽሕ ግዜ ወሰደን። ራሄል ነታ ኣርሓ ኮይና ሓሓሊፋ ትጻባኣ ዝነበረት ጓል ሄለን ተሳሂላታ ምስ ሰምዐት ብሄለን ኣመና ኾርዐት። ድሕሪ ደጊም እዛ ኸርናፍ ኣደባ ክትሕዝ እያ ድማ በለት። ራሄል ምስ ኩሉ ድፍረታ ነታ ሄለን ድፋጫ ዘስተየታ ኣመንዝራ ትደፍራ ኣይነበረትን። ንሓያል ሓያል ስለ ዘለዎ ግን ብኹለን ተደፊራ ዝነበረ ተሰማዕነታ ባይታ ዘበጠ። በንጻሩ ኸኣ ሄለን ዝለዓለ ቦታ ሒዛ ተፈራሒት ኮነት። ኣንገሶም ገና ቆልዓ 12 ዓመት እንከሎ እዩ ምስ ወለዱ ናብ ስደት ኣምሪሑ። እቲ እዋን ስርዓት ደርግ ኣብ ልዕሊ ንጹሃን ዜጋታት ጃምላዊ ግፍዒ ዝፍጽመሉ ዝነበረ እዋን ብምንባሩ፣ ወለዱ ንህፃን ኣንገሶምን ምዕባይ ኣሕዋትን ሒዞም ናብ ጎረቤት ሃገር ሱዳን ተሰዱ። ኣብ ሱዳን ንቁሩብ ግዜ ድሕሪ ምጽናሕ ብመንገዲ ሓወቦታቱ ናብ ኣሜሪካ ኣተዉ። እቲ ግዜ ደሓን እዋን ብምንባሩ ቀልጢፎም መንበሪ ፍቓድን ዜግነትን ረኸቡ። ኣንገሶም ከኣ ናይ መባእታ ማእከላይን ካልኣይን ዩኒቨርሲቲን ደረጃ ትምህርቱ ተኸታተለ። ብዓውዲ ስነ ልቦና ብናይ ዶክተሬት ማዕረግ ድማ ናይ ዩኒቨርሲቲ ደረጃ ትምህርቱ ብልዑል ነጥቢ ተመሪቑ ኣብ ስራሕ ዓለም ኣተወ። ኣንገሶምን ኣሕዋቱን ብምዕራባዊ ዓለም ከይተጸልዉ ባህሎምን መንነቶምን ዓቂቦም ክኸዱ ኣልያ ወለዶም ልዑል ተራ ነበሮም። ነዚ ምርኩስ ብምግባር ከኣ ኣብ ልምዓታዊ መደባት ሃገሩ ንምስታፍ ድሕሪ ናይ 30 ዓመታት ስደት ኣብ 2007 ዓመተ ምህረት ፈረንጂ ናብ ሃገሩ ብሰላም ኣተወ። ከምቲ ሓንጺጽዎ ዝመጸ ኸኣ ኣብ ዝምልከቶ ቦታ ብዝተመረቐሉ ዓውዲ ግቡኡ ፈጸመ። ኣንገሶም ብስድራ ቤቱ ዝመጾ ንዝነበረ ናይ መርዓ መረረታት መዕረፊ ክገብረሉ፣ ስድራ ቤቱ ምስ ዘምጽሉ ጓል ዓዱ እኳ ንቡር እንተፈተነ፣ ንበዓልቲ ቤቱ ናብቲ ዝነበረሉ ሃገር ኣሜሪካ ምስ ኣእተዋ፣ ድሕሪ ናይ ዓመት ጸናሕቶም ሓዳሩ ብፍትሕ ተዛዘመ። ኣንገሶም ፍቓድ ወለዱ ክመልእ ዝኣተወ ሓዳር ብዘይ ዋላ ሓንቲ ፍረ ምብታኑ፣ እቲ ፈለማ እኳ እንተባህረሮ፣ ብዓይነት ዝተምሃረሉ ዓውዲ ጠሚቱ ግን ተስፋ ክቖርጽ ኣይደለየን። ኣብ ኣስመራ እግሩ ካብ ዘንብር ዝተፈላለዩ ዕሩኽ ኣጥሪ ብምንባሩ ግና፣ "ጽቡቕ ሓዳር ኣብተን ንእስነት ርእየን ዝወዳ እዩ ዝርከብ" ዝብል ተደጋጋሚ ዝሰምዖ ዝነበረ ዘረባ ከቕልበሉ ተቐሰበ። ብገለ ኣጋጣሚ ዝተላለየን ብዙሓት ደቂ ኣንስትዮ እቲ ዝበዝሐ ናይ ሓዳር እምነተን ትሑት ምንባሩ ክግምግም ከኣለ። ጽቡቕ ናብራ ዘንብረን ሰብ ክደልያ እንከለዋ፣ ሓዳረን ብገንዘብ እምበር ብፍቕርን ምክብባርን ዝልክዓ ኮይነን ኣይረኸበንን። ብድሕሪ እዚ ብዙሕ ጻዕሪ ካብ ዝተፈላለዩ ሰባት ዝወሰዶም ሓሳባት ጠሚሩ ብዝወሰዶ መጽናዕቲ ኣብታ ኩሉ ዝረኣየት እትብል ስነ ሓሳብ ክርዕም ግዜ ወሰደን። ካብተን ደቂ ገዛ ዝብለን ካልእ ኣማራጺ እንተረኸበ ብምባል ካብ ማእከል እሳት ነታ ዘይትነድድ ንምድላይ ፋይቶት ዝርከባሉ ቦታታት ከይተረፈ ክዘውር ጀመረ። በታ ገዛውቲ ከፊተን ብሰለፈን እንጀራ ዝምርራላ ኣባሻውል ከኣ እታ ንዕኡ እትልክዕ ሄዋን ንምምእራር ወፈረ። እንተኾነ ተስፍኡ ማይ ኮይኑ ተረፈ። እንትርፎ ብውልቅን ብጉጅለን ተኣኪበን ገንዘቡ ክጠባብሕኦ፣ ሓንቲ ንኹነታቱ ዳህሲሳ እትዕወተሉ ሰኣነ። በዚ ተስፋ ከይቆረጸ፣ ኣንፈቱ ናብተን ጽቡቓትን ሰብ ገንዘብን ጥራይ ዝሃድና፣ ኣብ ጎደናታት ኮይነን ሰብኣይ ዝጽበያ ኣቕንዐ። ኣብኡ ከይተረፈ፣ እቲ ኣብ ኣባሻውል ገዛ ዓጼን ዝበልዕኦ ዝነበራ መልክዕ ቀይሩ ኣብ ባራት ረኸቦ። ኩሉ ፈቲኑ ተስፋ ክቖርጽ ኣብ ዝቐረበሉ ግና፣ ህይወቱ እትቕይር ፍልይቲ መዓልቲ ኣጋጠመቶ። ኣንገሶም ከም ኣመሉ ካሪናቱ ዝዓይነታ መኪና መሪሑ፣ ድሕሪ ሰዓት 10 ለይቲ ኣብ ኒያላ ሆቴል በጽሐ። መኪኑ ኣብ ሓደ ጸግዒ ዓሺጉ ናብታ ሆቴል ገጹ ኣቕንዐ። ካብ መእተዊ ማዕጾ ንሸነኽ ጸጋም ብዙሓት ኣመንዝራታት ብጉጅለን ብውልቅን ተኣኻኺበን ሰብኣይ ክደልያ ተገቲረን ኣብ ዝነበራሉ፣ ሓንቲ ርእይዋ ዘይፈልጥ ቆንጆ ጓል ኣብ ዓይኑ ኣተወት። ግዜ ከይበልዐ ብዘገምታ ናብኣ ብምቕራብ፣ "ሃይ" ብምባል ኢዱ ሰዲዱ ንሰላምታ ዘርግሓላ። እታ ንኽትሪኣ ምስታ ሽዑ ደሚቓ ዝነበረት ተፈጥሮኣዊት ወርሒ ክትዳረግ እትኽእል ቆንጆ ጓል ሄዋን ክምስ እናበለት፣ "ሃይ" ብምባል ዘዕግብ ግብረ መልሲ ሃበቶ። "ኣንጎሶም ይበሃል።" ቅድሚ ዝኾነ ምሕታት ስሙ ኣላለያ። "ሕራይ ጽቡቕ፣ ሄለን" በለቶ ክምስተኣ ከየጥፈአት። ኣንጎሶም ክምስተኣ ልቡ ክወግኦ ተፈለጦ። "ካብዘን ናይ ሓንቲ ለይቲ ዲኺ? ኣመንዝራ ዲኺ?" ክብላ ስለ ዝተሰከፈ። ሄለን ክምስተኣ ድምጺ ወሰኸትሉ። በበሃህልኡ እናተገረመት ከኣ፣ "ጽቡቕ ኣለኻ፣ መርዓት ሓንቲ ለይቲ እየ" በለቶ ዝያዳ ክርድኦ። "ኦ ማይ ጋድ" በለ ብዘውጽኦቶ ዘይተጸበየ መልሲ ተገሪሙ። ክሳብታ ናይ ሌላ ግዜ ዘይፈልጦ ስምዒት ክወሮ ተፈለጦ። እቲ ተኸዲናቶ ዝነበረት ክዳን በቲ ቁሪ ለቢሳ ኣብ ደገ ምግታራ ምስቲ ንሱ ለቢስዎ ዝነበረ ኣገናዚቡ፣ "እንጀራ ክብልዎ?" እናበለ ብልቡ፣ "ይቕሬታ፣ እሞ ፍቓደኛ እንተኾንኪ ነዛ ለይቲ መርዓዊ ኮይነ ምሳኺ ክሓድር ምደለኹ።" ሕቶ ከጥዕም እንተዘይኮይኑ ስራሓ ምንባሩ ኣረጋጊጻትሉ ነይራ እያ። "እዚ ደኣ እንታይ ሕቶ ደሊኻሉ? እንታይ ኮባ ቀብድየ ቁሪ ዝግረፍ ዘለኹ?" ተሰማምዐት። ንሳ ከይተረፈት ካብቶም ካልእ ብመስተ ተሰኒፎም ስምዒቶም ከርውዩ ዝመጽዋ ፍልይ ምባሉ ተረጋጊኣ ከተዕልሎ ከኣለት። በዚ ምስ ተሰማምዑ ኣንገሶም፣ "እሞ ሄለን፣ ለይትና ክጽብቕ ፈለማ ሓደ ክልተ እናበልና እንተሰተና እንታይ ይመስለኪ?" ነቲ ሕቶ እንታይ ሕቶ ደሊኻሉ ክትብሎ እናተጸበየ። ሄለን ብዘይካታ ብጸገም ኣትያታ ዝነበረት ሕማቕ ስራሕ፣ ካልእ ወልፊ መስተ ይኹን ሽጋራ ዝበሃል ኣይነበራን። እቶም ብመስተ ገን እናጨነዉ ምስኣ ዝሓድሩ ዝነበሩ ኸማን ዘይከውን ኮይኑዋ ትጽመም ነበረት። እታ ለይቲ ኸኣ ኣይኮነን ንሳ ክትሰቲ፣ እቲ ምስኣ ክሓድር ዝተሰማምዐ ኣንጎሶም እንተኾነ እውን ክሰቲ ድሌት ኣይነበራን። "ይቕሬታ ኣንጎሶም ሓወይ፣ ኣነ ወልፊ መስተ ይኹን ሽጋራ የብለይን። እንተኽኢልካ እውን ንስኻ ነዛ ለይቲ ተጸሚምካ ማይ ማይ እናጨነኻ ምሳይ ክትሓድር ምደለኹ። ዓራት ድማ ባዕሉ ከርስነና እንድዩ።" እቲ ዝበላ ከም ዘይትድግፎ ኣነጸረትሉ። ብልዙብ መልሓስ ንሱ እውን ክገድፎ ተማሕጸነቶ። ሄለን ካብተን ዝፈልጠን ኣብቲ ስራሕ ዝተዋፈራ ፋይቶት ፍልይቲ ኮይና ጸንሓቶ ነንገሶም። ልዕሊ መጠን ትሕትናኣ ልቡ ሰለዎ። "ብሓቂ ከየድነቕኩኺ ክሓልፍ ኣይደልን። ከም ዝበልክዮ ይኹን። ብዝኾነ ኣበይ ክፍሊ እንተሓዝና ይሓይሽ?" ብሓሳባ ተሰማሚዑ ንኽትመርጽ ምሉእ ስልጣን ሃባ። "ኣነ እውን ስለ ምቕሉልነትካ ከመስግነካ ኣለኒ። ቴንኪዩ። ደሓን ንስኻ ኣብ ዝመረጽካዮ።" እታ ኩዕሶ ናብኡ ደርበየታ። "ካብ በልኪ በሊ ንኺድ፣ ዝበለጸ ቦታ ከርእየኪ እየ።" ናብ መኪንኡ ክኸዱ ስጉምቲ ጀመሩ። "ዋጋ ኣይተሰማማዕናን።" ከሎ ገና ክሰማማዕ ከም ዘለዎ ኣፍለጠቶ። ሓደ ክልተ ግዜ ከይተሰማምዐት ከይዳ ገንዘባ ክትረክብ ተዓብ ረኺባ ስለ ዝነበረት ሕሉፍ ጌጋኣ ክትደግም ኣይመረጸትን። ኣንጎሶም እውን ዋላ እኳ ትሕትና የርእያ ከይተሰማምዐት ክትከይድ ኣይመረጸትን። ኣንጎሶም ህዱእ ሰሓቕ ሰሓቐ። "ዝሓተትክዮ ክኸፍለኪ ድልው እየ። በዚ ስክፍታ ክሓድረኪ የብሉን። ዋጋ መሕደሪ ከይነገረቶ እንከላ ኣብ መኪና ዝነበረቶ ስለ ዝበጽሑ፣ መኪና ከፊቱ ንሄለን ድሕሪ ምእታው፣ ዕርቡን ዝኾና ገንዘብ ኣውጺኡ፣ ርብሕ ዝበለ ገንዘብ ኣብ ኢዳ ኣረከባ። ቀጺሉ፣ "እዚ ዕርቡን እዩ ትብልዮ ምስ ሰማዕኩ ኸኣ ወይ ይውስኸኪ ወይ ድማ ዝግብኣኒ ትመልስለይ።" ፍሽኽ በለ። መኪንኡ መሪሑ ጉዕዞ ጀመረ። ሄለን በቲ ኩነታት ክትጠራጠር ጀመረት። ኣብ ኢዳ ዝሃባ ገንዘብ ቆጸረቶ። ካብቲ እተሓቶ ዋጋ ክልተ ዕጽፊ ከም ዝኾነ ኣረጋጊጻ፣ እተን ዝምልከታ ኣጉዲላ፣ "እዚኤን እተን ዝሓተካ እየን፣ እዚኤን ከኣ ዘይምልከታኒ ገንዘብካ እየን።" ነተን ዝተረፋ ገንዘብ ክትመልሰሉ ኢዳ ሰደደት። ኣንገሶም ኣብ ምምራሕ ስለ ዝነበረ፣ ክሳብ ደው መበሊ ዝረክብ፣ "ሓንሳብ ምሳኺ ሓዝዮ ሄለን።" ብውሽጡ ብግርህነታን ዘይናታ ዘይምድላያን ተመሰጠ። ከምዚኣ ዓይነት ኣመንዝራ ከመይ ኢላ ክትርከብ ትኽእል? ዝኣኽለን ወሲደን ክንሰን ዶ ኣይኮናን ብድቁስካ ለኪመናኻ ዝኸዳ? ግን ከመይ ዓይነት ሰብ እያ? ምግራሙ ወደአ። ነዊሕ ከይዱ መኪና ኣብ ሓደ ጸግዒ ደው ኣበላ። "ርግጸኛ ዲኺ?" ክኣምን ኣይከኣለን። "ብርግጽ። ነዚ ዘለኪ ቅንዕና ክኸፍል ዝኽእል ኣይኮነን። ስለዚ ስለቲ ቅንዕናኺ ይግብኣኪ እዩ። ሓዝዮ።" "ክሓተካ እንዶ፣ ናበይ ትወስደኒ ኣለኻ? ገዛኻ ወላ ሆቴል?" ትኸዶ ክትፈልጥ ደለየት። "ንዓኺ ናብ ዝበቅዕ ሆቴል ወስደኪ ኣለኹ።" ድሕሪ ዝተወሰነ ርሕቀት መኪና ናብ ሓደ ውቁብ ህንጻ ሰንደቕ ዝተፈላለያ ሃገራት ዝተሰቕለኦ ኣስመራ ፓላስ ኣተወት። ተተሓሒዞም ብምውራድ ናብ ሪሰፕሽን ቀሪቦም ናይ በይኖም ክፍሊ ሓተቱ። እቲ ሪሰፕሽን ከኣ ናይ ሓደ ኩሉ መሰረታዊ ነገራት ዘማልአ ክፍሊ መፍትሕ ኣረከቦም። ሄለን ብጽፉፍነትን ዕቤትን እቲ ሆቴል ተገረመት። ተሃኒና ክትሪኦ ጥራይ ከኣ ፈዘዘት። ኣስመራ እግራ ካብ እተንብር ንመጀመርታ ግዜ ትኣትዎ ነበረት። ወረ ከምኡ ዓይነት ህንጻ እውን ዘሎ ይመስላ ኣይነበረን። ኣብ ካልእ ዓለም ዝኣተወት ኮይኑ ተሰምዓ። "ፈቲኽዮ ዶ ሄለን?" ልክዕ መልሲ ኣወንታ ምዃኑ እናፈለጠ ተወከሳ። "ብጣዕሚ።" ብምግራም ካልእ ክትውስኽ ኣይከኣለትን። ኣብ ዝሓዝዎ ክፍሊ ምስ ኣተዉ ኣንገሶም ቴሌፎን ደወለ። ከይደንጎዩ በሊዕካ ዘይጽገብ መግቢ ናብ ክፍሎም ኣምጸሎም። ነቲ ተኣዚዙ ዝመጸ መግቢ ኸኣ ብሓባር ኮይኖም ክምገብዎ ጀመሩ። ኣንገሶም ከምዛ መዓልቲ ገይሩ ተሓጒሱ ዝፈልጥ ኣይነበረን። ካብቲ ነብሳ ክረኽባ ዝህወኸሉ ዝነበረ ወጻኢ፣ ምስ ሄለን ከዕልልን ታሪኽ ህይወታ ክፈልጥን ተሃንጠየ። ተደሪሮም ምስ ወድኡ፣ ኣብተን ብሓደ ወገን ዝነበራ ሴዳታት ኮፍ ኢሎም ከዕልሉ ተሰማምዑ። ሃንደበት ኣንገሶም ነታ ኣብ ጎኑ ዝነበረት ሄለን፣ "ግን ንስኺ መን ኢኺ?" ክብል ጊንጢ ዝኾነ ሕቶ ኣስዓበላ። እታ ሕቶ ንምንታይ ትውክል ጽቡቕ ጌራ ዘይተረዳእታ ሄለን ብሕቶኡ ተደናጊራ። "እዋእ፣ ክንላለ እንከለና ዝነገርኩኻ ስመይ ጠፊእካ?" ቅኑዕ ዝበለቶ መልሲ ሃበቶ። ኣንገሶም ነታ ንሱ እውን መሰውጽኣ ዝተረድኣ ሕቶ ክመልሳ ዓቐብ ኮኖ። ከምኡ ኢሉ ምሕታቱ ማዕረ ክንደይ ብሄለን ተሳሒቡ ብታህዋኽ ዘውጽኦ ምዃኑ ክትፈልጠሉ ደለየ። "ሶሪ ሄለን፣ ታህዋኽ እዩ። ኣበሃህላይ ክነጽረልኪ ግን ሄለን መን እያ? ካበይ መጺኣ? ነዚ ስራሕከ ብኸመይ ኣትያቶ?" ዝብል ውልቃዊ ሕቶይ ብዘይ ሽፍንፍን ከተዕልኒ ምደለኹ። ኣነ ድማ ከምኡ፣ ጃስት ጽቡቕ ጌርና ክንወሓጥ። ነጊረካ ኣይነጊረካ ብዙሕ ዝጠቕመካ ኣይኮነን። ደሓር ከኣ ንኽትፈልጠኒ እዛ ለይቲ ጥራይ እኽልቲ ኣይኮነትን። ስለዚ ክትሕጎስ ስለ ዝኾነ መደብካ ስምዒታትካ ከይሰብሮ። ናብ ዘምጽኦም ጉዳይ ክኣትዉ ጥራይ ደፋፍኣቶ። ኣንገሶም መልሳን ርእሰ ተኣማንነታን ደንጸዎ። ኣመና ድማ ፈተዋ። "ካብ ናብ ስጋ ምጉያይ ንስኺ መን ምዃንኪ ክፈልጥ ይሕሸኒ።" ምስ ውሽጡ ተሰማሚዑ። "ሄለን ብዘይ ቀልዓለም ቅንዕቲ ሰብ ኢኺ። ምሳኺ ናብ ዘምጽኣኒ ጉዳይ ዝተሰማማዕናሉ እኳ እንተኾነ፣ ንሱ ተሪፉ ኩነታትክን መንነትክን ክፈልጥ ደስ ይብለኒ። ምኽንያቱ ኣነ ምሁር ስነ ልቦና ስለ ዝኾንኩ፣ ኣብ ውሽጥኺ ገለ ነገር ከም ዘሎ ውሽጠይ ይነግረኒ ኣሎ። ስለዚ ምሳይ ክትሰማምዒ መረጽኩ። ዕላልና ሎሚ እንተዘይወዳእናዮ ጸገም ኣይኮነን። መሬት ምስ በረቐ ንቕጽሎ። ናይቲ ምሳይ ኮንኪ ተጥፍእዮ ግዜ ኩሉ ሕሳብኪ ክዓጽወልኪ ምዃነይ ቀዲመ ቃል ይኣትወልኪ።" ታሪኻ እምበር ነፍሳ ብዙሕ ከም ዘየገድሶ ኣብርሃላ። ሄለን ንዘይትፈልጦ ሰብ ኣነ ከምዚ እየ ከምቲ ኢላ ታሪኽ ከተዕልሎ ከበዳ። ድሕሪ ብዙሕ ምሕሳብ ግን ካብቲ ዝነበረቶ ዝኸፍእ ስለ ዘይነበረ ናብ ፈጣሪኣ ተጸጊዓ ክትነግሮ ወሰነት። ካብ በልካ ዝጠቕመካ እንተኾይኑ ጸገም የለን። ኣነ ሄለን ናይዝጊ ይበሃል። ኣብ ዓረዛ ተወሊደ ዓብየ። ካብ ስድራይ በኹሪ ገዛ እየ ኢላ ብምጅማር ንኣስታት 3 ሰዓታት ዝወሰደ ክሳብቲ ዝነበረቶ ኩነታት ዘብጽሓ ጉዳይ መብርሂ ዝደልየሉ ሕቶታት እናብርሀትሉን መሳጢ ዛንታኣ ኣዕለለቶ። ኣንገሶም ብዛንታ ኣዝዩ ተመሰጠ። ልዕሊ ኩሉ ኸኣ ናይቲ ብሰንኪ ዘይሕጋዊ ስደት ህይወቱ ኣብ ሓደጋ ዝነበረ ተመስገን ሓዋ ኣተሓሳሰቦ። ሄለን ምእንቲ ስድራኣ ክትብል ኣብ ዘይትኣምነሉ ስራሕ ተዋፊራ ህላውነት ስድራኣ ከተውሕስ ንነፍሳ መስዋእቲ ምኽፋላ ማዕረ ክንደይ ፈቃር ምዃና ካልእ ምስክር ረኸበሉ። ግን ሄለን፣ እዚ ስራሕ ካብ ትጅምርዮ ክንደይ ጌርኪ ኣለኺ? ሓንቲ ዘይበርሃትሉ ንሳ ነበረት። ኣብ ውሽጣ ዝነበረ ቃንዛ ኣውፂኣ፣ ይገርመካ እዩ፣ ነዊሕ ኣይሰራሕኩን። እተን ዝደልየን ዘለኹ ገንዘብ ከምቲ ዝበልኩኻ እንተይእኪለየን እውን ቶባ ኢለ ምስ ኣምላኸይ ተናሲሐ እታ ፅሪት እንጀራይ ዝረኽበላ ስራሕ ክቐፅል ጥራይ መደበይ። ብዝኾነ 20 መዓልቲ ገይረ ኣለኹ። ብሓቂ ለባምን መስተውዓሊትን ኢኺ። ከማኻ ሓፍቲ ክትህልወኒ ኣቕኒእክኒ። ብዝኾነ ሄለን፣ ኣዚና ደኺምና ኣለና። ሕጂ ነዕርፍ እሞ ጽባሕ ብናተይ ታሪኽ ርክብና ነደልድሎ ብምባል ከዕርፉ ሓበራ። ሄለን እንጀራ ኮይንዋ እምበር ልዕሊኡ ንሳ ከተዕርፍ ድሌት ነበራ። ከይትብሎ ተሰኪፋ እንከላ ባዕሉ ዕለላ። ኣነ እውን ማራ ደኺመ ኣለኹ። ሕራይ ነዕርፍ፣ ጽባሕ ንቕጽሎ። ተባሃሂሎም መሬት ንቡር ብርሃን ክረክብ ውሑድ ሰዓታት ምስ ተረፎ ናብታ ኣብቲ ክፍሊ ዝነበረት ሓንቲ ዓራት ብሓባር ደየቡ። ሄለን ስራሓ ስለ ዝኾነ ነቲ ስራሕ እትግልገለሉ ክዳውንቲ ቀያይራ ብሓደ ርእሲ ተገንበወት። ኣንገሶም ብታሪኻ ኣዝዩ ተመሲጡ ስለ ዝነበረ እታ ዓድል ንዘለኣለም ክትኮነሉ እናተመነየ ነፍሳ ከይቀረባ በጥበለ። ወጋሕታ ሰዓት 4 ዝደቀሱ ከይተረድኦም ሰዓት 11 ምስ ኮነ ነቲ ገዛ ከጽርይኦ ዝመደባ ናይ ጽሬት ሰራሕተኛታት ኣበራበረኦም። ክሳብ ገዛ ዘጸራርያሎም ከኣ ናብ ሬስቶራንት ወሪዶም ቁርሶም ኣዚዞም ተመገቡ። ዕላል ሄለን ተወዲኡ ናይ ኣንገሶም ተራ ብምንባሩ ድሕሪ ምምጋቦም ናብ ክፉት ኣየር ዝርከቦ ካንሸሎ ወፂኦም ውዑይ መስተ እናሰተዩ ከዕልሉ ፍቓድ ሓተተ። ሄለን ከምቶም ካልኦት ኣወዳት ከም ዘይኮነ ኣብታ ለይቲ ኣረጋጊጻ ስለ ዝነበረት ከምኡ እውን ታሪኹ ክትሰምዕ ተሃንጥያ ብምንባራ ተተሓሒዞም ወፁ። ኣብ ሓደ ሰፈር ቦትኦም ምስ ሓዙ ኣንገሶም ካብቲ ናታ ዘይሰንፍ መሳጢ ዛንትኡ ሓንቲ ብሓንቲ ይዓለላ። እቲ ዝዓበየ ምስ ፋይቶት ዝሓድረሉ ዝነበረ ዕላማ ስምዒቱ ንምርዋይ ዘይኮነስ ከምቲ ምስ ሄለን ዘዕልሎ ምስኡ ትሰማማዕ ሄዋን ንምርካብ ከም ዝነበረ ጉዕዝኡ ገለጸላ። ሄለን ብልቦኑ ኣዝያ ተገረመት። ዝብሎ ዝነበረ ሓቂ እንተኾይኑ ዓይና ከም ዘይተሓሲ ምስ ውንኣ ተላዘበት። ኣዝዩ ደስ ዘብልን ተንካፍን ዛንታ እዩ ዘለካ ኣንገሶም ሓወይ። ካብ ግምተይ ወፃእ ጸኒሕካኒ። ብዘይ ቃል ዓለም ኣሞገሰቶም። ኣብ ኢዳ ዝነበረ ሰዓት ተመልኪታ ናብኡ ጠመተት። ኣንገሶም፣ ግዜ ይኸይድ ኣሎ። ካባይ ዝተረፈካ ስለ ዘሎ ኣማሊእልካ ክኸይድ። ከም ዘዕለልኩኻ ስለ ዝኾነ ቁሩብ ኣዕሪፈ ስራሕ ክኣቱ በለቶ። ምስኡ ኣብ ጸንሓትለን ሰዓታት እንትርፎ ጽቡቕ ሕማቕ ኣይረኣየትሉን። ዋላ እውን ምስኡ ክትውዕል ኣይምጸለአትን። ህይወታ ዕረፍቲ ዘይህብ ብምንባሩ ግና ክትከይድ ኣፍቀደቶ። ሄለን ክኸይድ ምስ በለት ኣንገሶም ልቡ ምሉቕ በለት። ካብኡ ክትፍለ ኣይደለየን። ብኹሉ ነገራታ ተሰማሚዓቶ ብምንባራ፣ ሄለን፣ ኩሉ ይርዳእኒ እዩ። ካባኺ ዝተረፈኒ ድማ የብለይን። ኩሉ ማሊእክለይ ኢኺ። እንተኾነ ግን ካባይ ክትፍለይ ውሽጠይ ይደሊ የለን። ስራሕ እንተኾይኑ ዘሰክፈኪ ዘሎ ጸገም የለን። ሎሚ ብኩሪ ናይ ወርሒ ክፍሊትኪ ባዕለይ ክህበኪ እየ። ገዲፋቶ ክትከይድ ከም ዘይፈተወ ምስኡ ክትጸንሕ ለመና። ሄለን ውዕለቱ ከበዳ፣ ከይተኣብዮ እውን ከበዳ። ብምንታይ ከም ዘመስግነካ ኣይፈልጥን። ፈጣሪ ምሳኻ ክኸውን፣ ሓሳብ ልብኻ ክስምረልካ ድማ እምነየልካ። ጽቡቕ ተመንያ ፈቓደኛ ኾነት። ሕራይ ምስ በለቶ ከይተፈለጦ ተንሲኡ ሰዓማ። ብእውነት ሕጂ ልበይ መሊስክያ። ድሌትካ ከም ድሌተይ እንተኾይኑ ጽቡቕ ትምኒትኪ ኣብ ኢድካ ከም ዘሎ ብዘይቀልዓለም ክነግረኪ እፈቱ። ሙሉእ ሃሙን ቁልብን ስሒባቶ ከም ዘላ ኣብርሃላ። በቲ ዝበሎ ንግዚኡ እኹል ሓሳብ ክትሓስብ ተደናገራ። ማዕረ ክንድኡ ጌርካ ባይትንኣደኒ ንጎሶም? ኣነ እሞ ካባኻ ዝበልጽ እንታይ ኣለኒ? ተሰከፈት በባሃህልኡ። እቲ ዝደልዮ ዘለኪ ጎደሎ ዘይብልኪ ኢኺ። ሄለን። ዘረቡ ኣንጠልጢሉ ገደፎ። ክቕጽል ትጽበዮ ዝነበረት ሄለን ምስ ደንጉያ፣ ኣቤት ኣንጎሶም፣ እንታይ ደኣ ስቕ ኢልካ? ዓይኒ ዓይኑ ጠመተት። ሓደ ነገር እንዲ ክሓተክ ደልየ፣ ፍቓድክ ዘድልዮ። ንሱ እውን መልሳ ክሰምዕ ጠመታ። እንታይ እዩ? ድሌትካ ሕተት። ድልውቲ ምህላዋ ኣፍቀደትሉ። ኣንጎሶም እቲ ክብላ ዝህውኾ ዝነበረ ሓሳብ መንፈሱ ሕውስውስ ኣበለሉ። ገና ከይሓተታ ብኽልተ መታልሑ ረሃፅ ቲፍቲፍ ክብል ጀመረ። ሓሳቡ ጠርኒፉ ኸዓ፣ ሄለን ሓፍተይ፣ እዚ ሕጂ ዝሓተኪ ምናልባት ግዚኡ ዘይሓለወ ክኸውን ይኽእል ይኸውን እዩ። ግን በቃ ክብለኪ ተሃዊኸ። ምኽንያቱ ብብዙሕ ነገራትኪ ኣዝየ ፈትየኪ። ፈቓደኛ እንተኾንኪ ካብ ናይ ሓንቲ መዓልቲ ናይ ዘለኣለም መርዓተይ ክትኮኒ ተመኒ። ሓሳባቱ ጠርኒፉ ፍቓዳ ደለየ። ሄለን ብኹልንትንኡ ፈትያቶ እኳ እንተነበረት፣ እቲ ሓደራ ዘሰከመቶ ጉዳይ ከይፈጸመት ክኸውን ዓቐብ ከም ዝኾና ሕልና ኣወቐሳ። ሓሳብካ ኣይጸላእክዎን። እንተኾነ ግን ዘዕለልኩኻ ኩሉ እንተዘኪርካዮ፣ ሓደ ይጽንሓለይ ዘይባል ሓደራ ከም ዘለኒ፣ ነዚ ኣብ መዕለቢኡ ከየብጻሕኩ ድማ ብዛዕባ ነፍሰይ ክንደየናይ ከይሓስብ። ይቕሬታ። ድሌታ ዝኾልፍ ከም ዘለዋ ደጊማ ኣብርሃትሉ። ብዝኾነ ምኽንያት ክኸስራ ኣይመረጸን። እቲ ገንዘብ ኣዝዩ ብዙሕ እኳ እንተነበረ፣ ልቡ ትመልኣሉ ሄዋን ከናዲ ዘጥፍኦ ገንዘብ ቀሊል ከም ዘይነበረ እውን ክርድኦ ክኢሉ ስለ ዝነበረ፣ እቲ ሄለን ዓቐብ ዝኾና ጉዳይ መፍትሒ ፈጢሩ ክውንና ተባዕ ስጉምቲ ክወስድ ወሰነ። ሄሉ፣ ልብኺ እምነትክን ጥራይ ክፈትለይ እምበር፣ ጸገምኪ ባዕለይ ክስከሞ፣ እቲ እትደልዮ ገንዘብ እውን ባዕለይ ክኸፍሎ፣ ጥራይ ክትምርዓውኒ ፈቓደኛ ኹኒ። ዘቐስን ሓሳብ ኣስምዓ። ሄለን ክትኣምን ኣይከኣለትን። ሰንፈላል ዝሰርሓ ጉዳይ ብሓደ ረፍዲ ክፍታሕ ሓሲባቶ እውን ኣይትፈልጥን። ኣንጎሶም ዝብላ ዝነበረ ሕልሚ ኮይኑ ተሰምዓ። እንድዒ፣ እንታይ ከም ዝብል ከማን ጠፊእኒ። እዚ ጉዳይ እንተቕሲንኒ ደኣ እንታይ ዝተርፍ ደለኒ እዩ? ክኣምን ግን ኣይከኣልኩን። የዒንታ ንብዓት ሓጎስ ሳረዩ። ኡፍ፣ ተመስገን። እንቋዕ ጥራይ ኣቕሰንክኒ። ክትኣምኒ ኣለኪ። ካብዘን ክልተ መዓልቲ ከማን ኣየሕልፈንን እየ። ኣብ ኢድኪ ከረክበኪ ይኽእል እየ። እዘን ኣንስቲ ኣጻራርየን ወዲአን ስለ ዝኾና፣ ንዕናይ ቁሩብ ነዕርፍ። ብኢዳ ሒዙ ካብ ኮፍ ዝበለቶ ኣተንሲኡ፣ ኣትርር ኣቢሉ ንኻልኢታት ኣብ ሕቑፉ እተዋ። ተተሓሒዞም ከኣ ናብታ ዝሓደሩላ ክፍሊ ኣትዮም ኣዕረፉ። ርክቦም መዓልታት ወሰደ። ኣንገሶም እቲ ሄለን ንድሕነት ሓዋ ዝሓተተቶ ገንዘብ ሙሉእ ብሙሉእ ከፊሉ ካብ ሒዞሞ ዝነበሩ ቅርሰንቲ ነጻ ኣውፅኦም። ምስ ቤተሰባ ሙሉእ ዝምድና ፈጠረ። ንሓወቦታታን ኣኮታታን ረኺቡ ንጓሎም ንሓዳርን ቁም ነገርን ከም ዝደልያ፣ ሰናይ ፈቓዶም ከም ዘድልዮ ምስ ሓተቶም፣ ቤተሰብካ ጥራይ ለኣኽ፣ ወግዒ ክንመልእ እምበር ቀደሙ ናትካ፣ ሕጂ ናትካ፣ ርኸብ ኣይትስኣን። ጓሎም ክወስድ ፍተዎም ምዃኑ ኣበሰርዎ። ኣንጎሶም ወለዱ ለኣኸ። ነገር ፈጽመ ረኸበ። መዓልቲ መርዓ ኣብ ሓጺር ግዜ ክፍጸም ስለ ዝተሰማምዑ፣ ኣብታ ዝቖጸርዋ ዕለትን መዓልትን ሰብ ዘዛርብ ውራይ ተገብረ። ብዙሕ መከራ ዝረኸበት ሄለን፣ ፈጣሪ ቅሬታኣ ተቐቢሉ፣ ሰርቢ ምዉቕ ሓዳር ፈጠረላ። ተፈጸመ።